فقد كام تاب سماي كم دم أمدري خون علت إنجرانا لو ما هبنا نحن نزودلنا بدلهم كم زحدقنا لهم بدلنا أوسانا عندنا كفاد إحنا نامبر أفتنا يتأتونا من قسن حيلن كبرن نزل علمنا كإما أمين أوزت يا مريم بناي قدوس جبريل ملاك سلام لك كل خوب حلنا خدن قليخي بسجاخون دن قليخي عدي جابير سبعات قويتا سراوي سلام لك كل خوب نسخي كاب أنس برختيخي فركر سخون برغيو أمرتا سجا زيابير مساخيو أوفست دس والكي حتياتنا خسريلنا نفتو ودخي يسوس كرسوس منتانا محرات لمن لنا آمين ولا بزوجت دق سبسلة زي الفيلم وعدنا أتوصل بيتك
لسوني جنباب زصلنا يدينا قدس دنجل مريم ولايت أملاخ مسجانا قويتانة حزنن قوين لب زخنا عدام ناس أخوت صون بتناي قدم بتاعه ملسون فتوى قدس دنجل لمنلنا قدس دنجل لمنلنا قويتا بسجاها وقدس دنجل مريم بزيزر إسب أي توليدنا توليدو عدحننا نهوان تحت منزس حتا እግዚአብሔር ንሕማምክን نحمامكن صعرخن أزيه خبزحيت مبال قبل علي أزفردو لبو فقر سيب سلازي صحابونا ناس عاوزي قدس دنجل لمنلنا قدس دنجل لمنلنا يسوع كريستوس اتساب زغنا قال أغانا حدره نحناون كمتي نبؤو حدا زغنا ودي زرقبو كبرو رعنا يغرق لنا فتوى قدس دنجل لمنلنا قدس دنجل لمنلنا نبي إسحاق بمنفس تنبيتنا عمانيال مستير رعاية نزمت رعاية دماء حسان تولد لنا ودي توعيب لنا النابل عاو إلو جرحة قدس دنجل لمنلنا قدس دنجل لمنلنا ندميلك حمشت ود السبب كل خان تحقوس دسوني بالكا እግዚአብሔርና ዓለም አይሪያን ይሲያስ አብዝገ ዘደውልከ ጃገርክ ود السبب كل خان تحقوس دسوني بالكا እግዚአብሔርና ዓለም አፍቂሩ ወእዩሞ ብኡ زأمن كلهم أنت خدحين نتحدى ودو بجهاب لول كل صمون لآخرنا قدس دنجل لمنلنا قدس دنجل لمنلنا كدم عالم زنبرن عالم حليف زنبرن ندحنت عالم زمسن عالم كحلف زمسن يسوع كريستوس سبزخنا قال كباغي بزي ملوات سقال لبسه فصم سبكنا بخل قبر خمان كابانا يرحقنا يتفلين حدا ود يونسو حدا رأي حدا هلاوي حدا ملكوت قال እግዚአብሔር قدس دنجل لمنلنا قدس دنجل لمنلنا وانا نبيات حقرام زخون كبيتلهم تحقوس سيدس يبالكي مقنياتو تداقمي أدام زخون كريستوس أباخي سلت تولدم وولادو خا يتقدماي سب أدام كام مدرس يولنا بجنت كمال صونا يكونن يموت فرديك سعر ايو او ادام مريت اقامونا مريت كاخ من لسخابولو زبولو ايو بزحاتيات ابزلو صقا ايجابير يبزح ايو قدس دنجل لمنلنا قدس دنجل لمنلنا نفسات دقسب كلهم يتحقسوا دس يبلهم ننقص كريستوس كا مس ملاقتي كوينهم عاويلهم يمسكنو نእግዚአብሔር አብ ሰማያት ምስጋና ይሁን ندق سب كأ مدر سلام يكون نابلو اسناي قدم مرجمن مخرج الاي ديابلوسن افريسو ناي ادامن هيوانن مصحف ادا قديدو ناس اغيروم ايو نسو خااتي اب هاجر داوي تولدنا مدحينا ኢየሱስ ክርስቶስ እዩ قدس دنجل لمنلنا قدس دنجل لمنلنا او قويتا اب عالم نزنبرو نخلهم دكسب تبره نايب حق برهان انت فقر سب ناب عالم مساكا كل فترات كاب مساكا تحقوسه نعداب كاب فتت عادحين كاي اخان هيوان كاب تعرموت نتاوتي كاي اخان هولناون منفس ولدنات كان لا اخاس لازم اسم الاخفاف كون كا نمسكنك علنا قدس دنجل لمنلنا قدس دنجل لمنلنا
أخليل تمكحتنا جماري الدحنا دحنتنا مسرت نصحنانا بدنقل مريم كنا من تدحنتنا سبز هنا أكلاو قال زأبير ولدت لنا برق سب كوينون تتولدون فسم أملاخي نساب بدنقلنا أخلا ولدات تأمه نايم ولاد حيلك نجار زيك على أدنى يسلزيك قدست دنقل لمنلنا قدست دنقل لمنلنا قويتا بفقادون بسمرة أبون منفس قدسن مسيد حننا وفصم تدنقل مريم ناي دنقلنا كبر عبي يوك جابير مساخ سلزخنا قا سقارخ بكي خنسغيتا يا إيقوب كمدري كساب سماي تبصح ملاك جابير كابا أقديبون كوردون زرعيا مسالل أسكالا إخ قدس دنقل لمنلنا قدس دنقل لمنلنا مصيب هالتحاوي تغيبا خلا أمو زيت قاصدة زرعيا قرب إس نسخي إخي نسخا ودك جابير مزيو أكر سخي حاضر ناي ملكوت أصادما قاصدكن قدس دنقل لمنلنا قدس دنقل لمنلنا زرعي كي تزرع فريوت زفرخي قراس نسخي كم أون تايس يبدس شايطا أمو أبعاك عكبر عن كذر خبلا مسكب صندوق نسخي نسدما مدحانينا إيسوس كريستوس إيو أبكر سخي صوركيو عبد عالم ون ولدكيو قدس دنقل لمنلنا قدس دنقل لمنلنا الملأ تدست زخون قويتا زولد كلنا دنقل تحبسي ننبيات زينات بيتهم زخونكي نزهت دنقل دسي بالكي تحبسي زابير مساخص لزخونه موغوس رخيبكي إخمو دسي بالكي تحبسي نقول عالم دس زبلك الأملاخ تقبلكي إخمو دسي بالكي تحبسي نقول عالم زفتر قويتا زولدكي أدى دسي بالكي تحبسي قدست دنقل لمنلنا قدس دنقل لمنلنا أملاخ نمولاد بغنعتي زخون كي عدد حقوسي دسي بالكي أو نهوان مدحاني تا زخون كي عدد حقوسي دسي بالكي نتو نقلو فترات زمقب قويتا تبا زتبخيو عدد خيمو دسي بالكي أو قدسي ناي كلهم حيوان عدد خي تحقوسي دسي بالكي كسلمن لنا نباخي ننكعرر علنا أمو قدس دنقل لمنلنا قدس دنقل لمنلنا ودنقل أقدسي أولادي توقيتا ندحنتنا بزدنق مسير أباخي مسحادرن قوس وليد كلنا إخينتي قبار سنات بزعبا عبيتو بتنكا خنزنتو جميرنا خم في السمن أين خلنين أمونر مموسق نبال عبيتو عزيو بزوح عدنق ترئيت أيو قدس دنقل لمنلنا قدس دنقل لمنلنا عبد برسينا زورد هياو ناي قال نمسي حق زهابي بقمان بتكن بسلماتن بنفاسن رست دبر زشفاني كمون بدمس الملكات نتوم بفرحات بترطر زقومو زغنح يو قدس دنقل لمنلنا قدس دنقل لمنلنا نسو دما إذا أبدأ برسينا زورده نباخ زورده ونسي وبتحتنا تزارب دبري نفكر سب زخونه ويدا بزي ملوات كاباخ سب كونه كما نازل زارب فصوم سب كونه إذا دما بمنفساو طبب أملاخ قبل علي أحادر فصوم سب كونه نعدام كدهنون حاتياتو خاحد قولون ببزحي غريتون محرتون نامناي كدموت أزمال سوني قدست دنقل لمنلنا قدس دنقل لمنلنا ندنقل أبيتا كنقراي كالن يوم خنياتو قويت حريواس متيو أبا حدي رؤيمو مانم كقربو خمرمرو زي الإتاب برهان زحدر أملاق تشعات ورحب كرسات تصورا نتزير أن زي مرمرن مريم قناب دنقلنا ولدتو قدس دنقل لمنلنا قدس دنقل لمنلنا تنبي دانيال زرعيو أمني إيد كيتن كفو كاب نويح إمبا زتفن قاله نسو كاب عب زوات قال إيو نسو متيو بزيدر إساب سبعي كاب دنقل سب كينو عن حنلنا قدس دنقل لمنلنا قدس دنقل لمنلنا نسخي نسختيج أنفر نا إمنت مقمت موداي
زخونكي أو نصحتي ولاديت أملاك نقدسان أبوتاتنان قنأتي هايمانوتيخي بدنجلنا سجان نفسن هتمتي إخي نقال آب يسوع كريستوس ولدكلنا نسون مزيو أدحننا قدس دنجل لمنلنا دنجل لمنلنا نسخي أدبرهان كبرت ولادت ويتا أخي نتزير قالس أركيو نعو مس ولد كدما بدنجلنا زنبركي بمسجانان ببارهوتن يخبروه يوم قدس دنجل لمنلنا قدس دنجل لمنلنا زعبا خبرك خزان تزخ إلى أنا لسان إيو ونسة دنجل أديون على آبنة تشربي السكمو نقوس من بروخنكي أو برختي بصيتين بلكي أو كله ولد ولدو سمكن أب كله ولد ولدو سمكن ذكر أو ملك عني رقبي أدقويتانا يسوع كريستوس قدس دنجل لمنلنا قدس دنجل لمنلنا عدن قردن زخونكي قدس دنجل مريم تحقوس يدس يبلكي نتي آب حقوق زلو قويتا ملاختي يمسكنو أيام كربيلون بفرعاتي سوزلو سرافيل دما بزي مقرات كنفهم درجحهم إزي اتناي مسكانا نقوس إيو يبلو نسو ببزحي محرتو حاتيات عالم في دمسس متى قدس دنجل لمنلنا قدس دنجل لمنلنا محر أملاخ محرنا يقرب هلا أملاخ قرب لنا صومنا صلتنا سجدنا تقبل لنا كودينا قدس دنجل مريم بركات رديت فلنا أب سمايات تنبر ربنا سمكاي قدس نقصات مساء فقد كام تاب سماي كمد مامدري يكون علة إنجرانا لما هبنا إحنا نزودلنا بدلهم كم زحدقنا لهم بدلنا نعوسانا دقلنا أكفاد إحنا نامبرا فتنا يتتونا من قسن حيلين كبر نزل علمنا كايم آمين وزت يا مريم بنا قدس كبريل ملاك سلام لك اللخو وحلنا غدن قليخي بسقاخو ندن قليخي عدى إجابي ارتباط قويتا سراوي سلام لك اللخو نسخي كاوان السبرختيخي فركر سخون برخي يوم التسقى زيابير مساخي وفسة الدس والكي حتياتنا خسريلنا نفت ودخ يسوع كريستوس منتانا محرات لمن لنا امين
ወንጌለ መንግሥት እንዘ ይብል ክርስቶስ እንዘ ይብል ክርስቶስ ወልደ ዳዊት ወልደ ዳዊት አሜን አሜን እብለክሙ አሜን አሜን እብለክሙ እስከ አመ ያሃልፍ እስከ አመ ያሃልፍ ሰማይ ወምድር ሰማይ ወምድር የውጣ የውጣ ተአሐቲ ህርመታ እንተ አሐቲ ህርመታ ወአሐቲ ቅርጸታ ወአሐቲ ቅርጸት ኢተሃልፍ ሞሪት ወእምነቢያት ኢትሃልፍ እሞሪት እስከ ወእምነቢያት ሰበ ኩሉ እስከ ሰበ ኩሉ ይትገበር ይትገበር ወይከውን ወይከውን ይብየ እግዚእ ይብየ እግዚእ ዘበዕብራይስጥ ልሳን ዘዕብራይስጥ ልሳን በወንጌለ ማቴዎስ በወንጌለ ማቴዎስ ብርሃን ዘእምብርሃን ብርሃን ዘእምብርሃን በወንጌለ መንግሥት ዘይብል ክርስቶስ ወልደ ዳዊት አሜን አሜን እብለክሙ እስከ አመ ያሃልፍ ሰማይ ወምድር የውጣ እንተ አሐቲ ህርመታ ወአሐቲ ቅርጸታ ኢተሃልፍ ሞሪት ወእምነቢያት እስከ ሰበ ኩሉ ይትገበር ወይከውን ይብየ እግዚእ ዘበዕብራይስጥ ልሳን በወንጌለ ማቴዎስ ብርሃን ዘእምብርሃን ለከ ኃይል ክብር ወስብሐት ወዘእስከ ለዓለም ለከ ኃይል ክብር
አማኑኤል አምላክ የለከ ኃይል ክብር ወስብሐት ወዘእስከ ለዓለም አማኑኤል አምላክ የለከ ኃይል ክብር ወስብሐት ኢየሱስ ክርስቶስ ለከ ኃይል ክብር ወስብሐት ወዘእስከ ለዓለም እግዚእ ኢየሱስ ክርስቶስ ለከ ኃይል ክብር ወስብሐት ወፀወንየ ውእቱ እግዚእየ ወፀወንየ ውእቱ እግዚእየ እስመ ኮንከኒ ረዳእየ እስመ ኮንከኒ ረዳእየ እብል ባኮቴት እብል ባኮቴት አቡነ አቡነ ዘበሰማያት ይትቀደስ ስምከ ዘበሰማያት ይትቀደስ ትምጻእ መንግሥትከ ትምጻእ መንግሥትከ ወይኩን ፈቃድከ ወይኩን ፈቃድከ በከመ በሰማይ ከማሁ በምድር በከመ በሰማይ ከማሁ በምድር ሲሳየነ ዘለለ ዕለትነ ሀበነ ዮም ዘለለ ዕለትነ ሀበነ ዮም ህድግ ለነ አበሳነ ወጌጋየነ አበሳነ ወጌጋየነ ከመ ንሕነኒ ንህድግ ከመ ንሕነኒ ንህድግ ለዘአበሰለ ለዘአበሰለ ይታብአነ ታብአነ እግዚኦ ውስተ ምድር አላ አድኅነነ አላ አድኅነነ ወባልሐነ ወባልሐነ ኩሉ እኩይ እምኩሉ እስመ ዚአከ እስመ ዚአከ ይእቲ መንግሥት ይእቲ መንግሥት ኃይል ወስብሐት ኃይል ወስብሐት ለዓለመ ዓለም ለዓለመ ዓለም ለከ ኃይል ክብር ወስብሐት ወዘእስከ ለከ ኃይል ክብር ወስብሐት ወዘእስከ ለዓለም አማኑኤል አምላክየ ለከ ኃይል ክብር ወስብሐት አማኑኤል አምላክየ ለከ ኃይል ክብር ወስብሐት ወዘእስከ ለዓለም እግዚእ ኢየሱስ ክርስቶስ ለከ ኃይል ክብር ወስብሐት ወዘእስከ ለዓለም ኢየሱስ ክርስቶስ ለከ ኃይል ክብር ወስብሐት ወዘእስከ ኃይልየ ለዓለም ወፀወንየ ውእቱ እግዚእየ ወፀወንየ ውእቱ እግዚእየ ኮንከኒ ረዳእየ ኮንከኒ ረዳእየ እብል ባኮቴት እብል ባኮቴት አቡነ አቡነ ዘበሰማያት ይትቀደስ ስምከ ዘበሰማያት ይትቀደስ ስምከ ትምጻእ መንግሥትከ ትምጻእ መንግሥትከ ወይኩን ፈቃድከ ወይኩን ፈቃድከ በከመ በሰማይ ከማሁ በምድር በከመ በሰማይ ከማሁ በምድር ሲሳየነ ሲሳየነ ዘለለ ዕለትነ ሀበነ ዘለለ ዕለትነ ሀበነ ዮም ህድግ ለነ ህድግ ለነ አበሳነ ወጌጋየነ
አበሳነ ወጌጋየነ ከመንህነንን ይደግ ለዘአበሰለ ታብአነ እግዚኦ ውስተ መንሱት አላድነነ ወባልሃነ እምኩሉ እኩይ እስመዚአከ ይእቲ መንግሥት ኃይል ወስብሐት ለዓለመ ዓለም ለከ ኃይል ክብር ወስብሐት ወዘዝ እስከ ለዓለም አማኑኤል አምላክ ለከ ኃይል ክብር ወስብሐት ወዘዝ እስከ ለዓለም አማኑኤል አምላክ ለከ ኃይል ክብር ወስብሐት ኢየሱስ ክርስቶስ ለከ ኃይል ክብር ወስብሐት ወዘዝ እስከ ለዓለም ኢየሱስ ክርስቶስ ለከ ኃይል ክብር ወስብሐት ወፀወንየ ውእቱ እግዚእየ ኮንከኒ ረዳእየ እብልባኮቴት አቡነ ዘበሰማያት ይትቀደስ ስምከ ትምጻእ መንግሥትከ ወይኩን ፈቃድከ በከመ በሰማይ ከማሁ በምድር ሲሳየነ ዕለትነ ሀበነ ዮም ደግለነ አበሳነ ወጌጋየነ ከመንህነንን ይድግ ለዘአበሰለነ ታብአነ እግዚኦ ውስተ መንሱት አላድነነ ወባልሃነ እምኩሉ እኩይ እስመዚአከ ይእቲ መንግሥት ኃይል ወስብሐት ለዓለመ ዓለም ለከ ኃይል ክብር ወስብሐት ወዘዝ እስከ ለዓለም አማኑኤል አምላክ ለከ ኃይል ክብር ወስብሐት አማኑኤል አምላክ ለከ ኃይል ክብር ወስብሐት ወዘዝ እስከ ለዓለም እግዚእ ኢየሱስ ክርስቶስ ለከ ኃይል ክብር ወስብሐት እግዚእ ኢየሱስ ክርስቶስ ለከ ኃይል ክብር ወስብሐት ወዘዝ እስከ ለዓለም ወፀወንየ ውእቱ እግዚእየ ኮንከኒ ረዳእየ እብልባኮቴት
አቡነ ዘበሰማያት ይትቀደስ ዘበሰማያት ይትቀደስ ስምከ ትምጻእ መንግሥትከ ትምጻእ መንግሥትከ ወይኩን ፈቃድከ ወይኩን ፈቃድከ በከመ በሰማይ ከማሁ በምድር በከመ በሰማይ ከማሁ በምድር ሲሳየነ ሲሳየነ ዘለለ ዕለትነ ሀበነ ዮም ዘለለ ዕለትነ ሀበነ ዮም ህድግ ለነ አበሳነ ወጌጋየነ አበሳነ ወጌጋየነ ከመንህድግ ለዛበሰልነ ለዛበሰለነ ይታብአነ እግዚኦ ውስተ መንሱት ይታብአነ እግዚኦ ውስተ መንሱት አላ አድኅነነ አላ አድኅነነ ወባልሐነ ወባልሐነ እምኩሉ እኩይ እስመ ዚአከ እስመዚአከ ይእቲ መንግሥት ይእቲ መንግሥት ኃይል ወስብሐት ኃይል ወስብሐት ለዓለመ ዓለም ለከ ኃይል ክብር ወስብሐት ወዘእስከ ለዓለም ከኃይል ክብር ወስብሐት አማኑኤል አምላክየ ለከ ኃይል ክብር ወስብሐት ወዘእስከ ለዓለም አማኑኤል አምላክየ ከኃይል ክብር ወስብሐት ኦ እግዚእየ ኢየሱስ ክርስቶስ ለከ ኃይል ክብር ወስብሐት ወዘእስከ ለዓለም ኢየሱስ ክርስቶስ ለከ ኃይል ክብር ኃይልየ ወፀወንየ ውእቱ እግዚእየ ወፀወንየ ውእቱ ኮንከኒ ረዳእየ እስመ ኮንከኒ ረዳእየ እብል ባኮቴየ አቡነ ዘበሰማያት ይትቀደስ ስምከ ዘበሰማያት ይትቀደስ ትምጻእ መንግሥትከ ትምጻእ መንግሥትከ ወይኩን ፈቃድከ ወይኩን ፈቃድከ በከመ በሰማይ ከማሁ በምድር በከመ በሰማይ ከማሁ በምድር ሲሳየነ ዘለለ ዕለትነ ሀበነ ዮም ዘለለ ዕለትነ ሀበነ ዮም ህድግ ለነ አበሳነ ወጌጋየነ አበሳነ ወጌጋየነ ከመንህድግ ለዘአበሰለነ ይታብአነ እግዚኦ ውስተ መንሱት አላ አድኅነነ ወባልሐነ እምኩሉ እኩይ እስመዚአከ ይእቲ መንግሥት ኃይል ወስብሐት ለዓለመ ዓለም ለዓለመ ዓለም ለከ ኃይል ክብር ወስብሐት
እስከ ለዓለም አማኑኤል አምላክየ ለከ ኃይል ክብር ወስብሐት አማኑኤል አምላክየ ለከ ኃይል ክብር ወስብሐት እስከ ለዓለም እግዚእ ኢየሱስ ክርስቶስ ለከ ኃይል ክብር ወስብሐት የኢየሱስ ክርስቶስ ለከ ኃይል ክብር ወስብሐት ኃይልየ ወፀወንየ ውእቱ እግዚእ እስመ ኮንከኒ ረዳእየ መኮንከን ረዳእየ እብል ባኮትየ አቡነ አቡነ ዘበሰማያት ይትቀደስ ስምከ በሰማያት ይትቀደስ ትምጻእ መንግሥትከ መንግሥትከ ወይኩን ፈቃድከ በከመ በሰማይ ከማሁ በምድር በከመ በሰማይ ከማሁ በምድር ሲሳየነ ዘለለ ዕለትነ ሀበነ ዘለለ ዕለትነ ሀበነ ዮም ህድግ ለነ አበሳነ ወጌጋየነ አበሳነ ወጌጋየነ ከመ ንሕነኒ ከመ ንሕነኒ ለዘአበሰለነ ለዘአበሰለነ ኢታብአነ እግዚኦ ውስተ ኢታብአነ እግዚኦ ውስተ መንሱት አላ አድኅነነ ወባልሐነ ወባልሐነ እምኩሉ እኩይ እምኩሉ እስመ ዚአከ እስመ ዚአከ ይእቲ መንግሥት ይእቲ መንግሥት ኃይል ወስብሐት ለዓለመ ዓለም ለዓለመ ዓለም ለአምላክ ይደሉ ክብር ወስብሐት ወዘዝ እስከ ለዓለም ለአምላክ ይደሉ ክብር ወስብሐት ለስሉስ ይደሉ ክብር ወስብሐት ወዘዝ እስከ ለዓለም ለስሉስ ይደሉ ክብር ወስብሐት ማህየዊ ይደሉ ክብር ወስብሐት ወዘዝ እስከ ለዓለም ማህየዊ ይደሉ ክብር ወስብሐት እዘዙ ይደሉ ክብር ወስብሐት ወዘዝ እስከ ለዓለም እዘዙ ይደሉ ክብር ወስብሐት መንግሥቱ ይደሉ ክብር ወስብሐት ወዘዝ እስከ ለዓለም መንግሥቱ ይደሉ ክብር ወስብሐት ስልጣኑ ይደሉ ክብር ወስብሐት ወዘዝ እስከ ለዓለም በስልጣኑ ይደሉ ክብር ወስብሐት መኮናኑ ይደሉ ክብር ወስብሐት ወዘዝ እስከ ለዓለም መኮናኑ ይደሉ ክብር ወስብሐት ኢየሱስ ይደሉ ክብር ወስብሐት ወዘዝ እስከ ለዓለም ለኢየሱስ ይደሉ ክብር ወስብሐት ክርስቶስ ይደሉ ክብር ወስብሐት ወዘዝ እስከ ለዓለም ለክርስቶስ ይደሉ ክብር ወስብሐት ሕማሙ ይደሉ ክብር ወስብሐት ወዘዝ እስከ ለዓለም ለሕማሙ ይደሉ ክብር ወስብሐት ለአምላክ ይደሉ ክብር ወስብሐት ለአምላክ ይደሉ ክብር ወስብሐት ወዘዝ እስከ ለዓለም ለስሉስ ይደሉ ክብር ወስብሐት ለስሉስ ይደሉ ክብር ወስብሐት ወዘዝ እስከ ለዓለም ለማህየዊ ይደሉ ክብር ወስብሐት ማህየዊ ይደሉ ክብር ወስብሐት ወዘዝ እስከ ለዓለም እዘዙ ይደሉ ክብር ወስብሐት እዘዙ
يدلو كبر وسبات وزكالعالم لمنجستو يدلو كبر وسبات لمنجستو يدلو كبر وسبات وزكالعالم لسلطانو يدلو كبر وسبات لسلطانو يدلو كبر وسبات وزكالعالم لمكنانو يدلو كبر وسبات لمكنانو يدلو كبر وسبات وزكالعالم لإياسوس يدلو كبر وسبات لإياسوس يدلو كبر وسبات وزكالعالم لكريستوس يدلو كبر وسبات لكريستوس يدلو كبر وسبات وزكالعالم لهمامو يدلو كبر وسبات لهمامو يدلو كبر وسبات وزكالعالم لأملاك يدلو كبر وسبات وزكالعالم لسلوس يدلو كبر وسبات ما هياوي يدلو كبر وسبات وزكالعالم لإزازو يدلو كبر وسبات منجستو يدلو كبر وسبات وزكالعالم لسلطانو يدلو كبر وسبات لمكنانو يدلو كبر وسبات وزكالعالم لإياسوس يدلو كبر وسبات لكريستوس يدلو كبر وسبات وزكالعالم لهمامو يدلو كبر وسبات لك يدلو هايل ولك يدلو سبحات ولك يدل عقوتي أوزي يسوع كريستوس لعالم عالم لك يدل هايل ولك يدل سبحات ولك يدل أوزي يسوع كريستوس لعالم عالم لك يدل هايل ولك يدل سبحات ولك يدل عقوتي أوزي يسوع كريستوس لعالم عالم ኦሪት ዘጸአት ምዕራፍ 19 ካብ ቁፅሪ 1 ክሳብ 8 ደቂ እስራኤል ካብ ምድሪ ግብፂ ካብ ዝወፁ ኣብ ሳልሳይ ወርሒ በታ መዓልቲ እቲኣ ናብ በረኻ ሲና መፁ ካብ ረፍዲም ተላዒሎም ናብ በረኻ ሲና መፁ ኣብቲ በረኻ ድማ ሰፈሩ እስራኤል ከዓ ኣብኡ ኣብ መንፅር እቲ ኸረን ሰፈረ ሙሴ ድማ ናብ ኣምላኽ ደየበ እግዚኣብሔር ከዓ ካብቲ ኸረን ፀዊዑ በሎ ንቤት ያዕቆብ ከም ዝበሎም ደቂ እስራኤል ከዓ ንገሮም እቲ ኣብ ግብፃውያን ዝገበርክዎ በኽናፍ ንስሪ ፀይረ ናባይ ከም ዘምፃኹምን ድማ ባዕልኻትኩም ርኢኹም ኢኹም ሕጂ ድማ ቃለይ ኣፀቢቕኩም እንተሰማዕኹም ኪዳነይ እውን እንተሓለኹም ኩላ ምድሪ ናተይ እያ እሞ ሓለፋ ኩሎም ህዝብታት ገንዘበይ ክትኮኑን ኢኹም ንስኻትኩም ድማ መንግስቲ ካህናትን ቅዱስ ህዝብን ክትኮኑ ኢኹም እቲ ደቂ እስራኤል ተዛረቦም ነገር እዚ እዩ ሙሴ ድማ መጺኡ ንዓበይቲ ህዝቢ ፀውዐ እቲ እግዚአብሔር ዝኣዘዘ ኩሉ ቃላት ነገሮም ኩሎም ህዝቢ ድማ ብሓደ ኮይኖም እግዚአብሔር ዝበሎ ኩሉ ንገብር ኢሎም መለስሉ ሙሴ ድማ ቃል እቲ ህዝቢ ናብ እግዚአብሔር መለሰ ካብ መጽሓፍ ኢዮብ ምዕራፍ 23 ካብ ፍቕዲ 1 ክሳብ 17 ድሕሪ እዚ ኢዮብ ከምዚ ኢሉ መለሰ ሎሚ እውን ቁዝማይ ይተሃላለኽ ኣሎ ኢዱ ኣብ ልዕሊ እህታይ ትኸብድ ኣላ ኣበይ ከም ዝረኽቦ እንተዝፈልጥ እሞ ናብ ዝፋኑ ንምብጻሕ እንተዝኽእልሲ መን መሃበኒ ኣብ ቅድሚኡ ነገረይ መፍሰስኩ ንዓፈይ
بمرتعي مملعكو نتي زملسلاي قالات فلتكو انتاي كم زبلن خا مستو عنكو نيره بتي عبي حيلو دو خبعثني ايو عيفالن صندعا مبلن امبر شعو اتقنع مسؤو مموقوتا عناون كاب فراديي نحوارو متناقفكو انه نكلميت عبي لانتخدكو ابو يلن نزحريت انتخدكوون ايرخبون عب سقام انت سرحي ايرئيون عبي يمان انت تحابي خاء ايتمتون نسو قنا بينيتي مقد خمس خيد يفلت ايو يفتناني كم ورقي خوين خاء كوات ايه اقاري اسرحي ذا تتنكي قون كاب مقدو اي قلسكن كاب تئذاز كنافرو ايزن بلكن كاب متقبي عبريسن قال عفو حلقو قناخناتو حساب حد ايو من كي يخلقلو نفسو اتداليو ايو تقبر اتي اتمدب اللي كفتمو ايو بزح كمزي زمثل مسوعالو سلذي عبقن ميقوتو شبر انا حسب كدما بقو اسنبد عاللخم عملاق لبي عجاجيو اتخل ذخئل يشبرني عالو انبر عبقن مي سلماتسي عيتفاكون نتاقعون عبقن ميقوتي اي قارودون وسبات لك داير امين مصحف إيوب ምዕራፍ 24 ካብ 1 እስከ 15 ስለምንታይ ተኩሉ ዝኽእል ነቲ ግዝያታተይ ዘይስውሮ ስለምንታይ ዳኢቶም ዝፈልጥዎ ንመዓልትታቱ ዘይርእይዎ ንዶብ የዝብልዎ ንኸብቲ ዘሚቶም የውፍሮ ንዘኽታማስ ኣድጎም ይሕድግዎ ንብዕራይ መበለትን ታሓዚ ይሕዝዎ ንድኻታት ካብ መገዲ ይደፍእዎ እቶም ጥቋዓት ምድሪ ሓቢሮም ይሕብኡ እንሆ ከም ኣድጊ በረኻ ምግቢ እናደለዩ እናውዕለቶም ይወፁ በረኻውን ንደቆም ዝኸውን ምግቢ ይህቦም ኣብ ግራት ቋሪፎም ይእክቡ ኣብ ወይኒ ትረስእ ይቆርሙ ብዘይ ክዳን ጥራዮም ይሓድሩ ኣብቲ ቁሪ ዝኽደንዎ የብሎምን ብርቱዕ ማይ ኣኽራን የጠልቅዮም መጸግዒ ሲኢኖም ድማ ከውሒ ይሓፉ ንዘኽታማት ካብ ጥቡንኦም ይምንጥልዎ ካብ መሳኪን ተሓዝቲ ይወስዱ ብዘይ ክዳን ጥራዮም ይኸዱ ብጥሙያቶም እንዳእቲ ይጾሩ ኣብ ውሽጢ መካበቢኦም ዘይቲ ይጸምቁ ኣብ መጽመቑ ይጸምቁ እሞ ይጸምኡ እህህታ እቶም ውፅዓት ካብቲ ከተማ ይወፅእ ነፍሳት እቶም ቁስላት ይጭርሓ ኣለዋ ኣምላክ ግና ነዚ ዓመፃ ግዱ ኣይገብርን እዩ እቲኣቶም ካብቶም ንብርሃን ዝጸልኡ እዮም ንጎደናታቱ ኣይፈልጥዎን ኣብ መገድታቱ ኣየጽንዑን እቲ ቀታል ነፍሲ ወጋሕታ ተንሲኡ ነቲ ድኻን ጥቁዑን ቀትሎ ብለይቲ ከዓ ከም ሰራቂ እዩ ዓይኑ ዘማዊ ንጽልግልግታት ትጽበ ገለ ዓይኒ ኸይትርኢ እናበለ ገጹ ይጉልበብ ንኹላቶም ረፍዲ ከም ድነሞት ይኾኖም ምስ ፍርሃት ድነሞት ከዓ ስምምዕ ኣለዎ እሞ ብጸልማት ናቤት ክዒቶም ይኣትዉ መዓልቲ ግና ተዓጽዮም ይውዕሉ ንብርሃን ኣይፈልጥዎን እዮም ቀልጢፉ ብልዕሊ ማይ ይሰፍፍ ዕድሎም ኣብ ምድሪ ርጉም እዩ ናብቲ መገዲ ኣታኽልቲ ወይኒ ኣይምለስን ደርቅን ሓሩርን ንማይ በረድ ይውሕጦ ከምኡውን ሲኦል ነቶም ዝሓጥኡ ይውሕጦም ማህፀን ይርስዖ ሓሳኹ ብእኡ ይጸግቡ ዝዝክሮም የልዎን እከይ ከምኦም ይስበር ነታ ዘይወለደት መኻን ይብድላ ንመበለት ጽቡቕ ኣይገብረላን ንስልጡናት ብሓይሉ ይስሕቦም ይትንስእ እሞ ኩሎም ሰብ ንህይወቶም ይቐብፅዋ ንሱ ህድኣት ሂቡ ይዕርፎም
ኣንቲኡን ንመገዶም ይቋመታ ልዕል ይብሉ ድሕሪ ቁሩብ ግዜ ግና ኣይርከቡን ይወድቁ ከምቶም ካልኦት ኩላቶም ይእከቡ ከም ርእሲ ሰዊት ከዓ ይቁረፁ ከምኡ እንተኾነ ዘይከውንሲ መን ሓሳቡ ክገብር እዩ ነቲ ዘይባይ ዘረባይከ መን ከንቱ ክገብሮ ይኽእል ትርጓሜ ኢዮብ አእምር ከመ እምኔሁ ዘለፋይስከ ወኢምንት ለነገሪ ብየ መተርጉም አንሳ አመር ከመ እምኔሁ ዘለፋይ ይብል ዘንተ በእንተ ዘረከበ ውስተ ንዋዩ ወደጭቁ ወስጋሁ ወሰመዮ ለውእቱ ዘለፋ በከመ ይቤ ጳውሎስ ሐዋርያ እስመ እግዚአብሔር ኢየሱሶሙ ለውሉድ ይብየ በእዴሁ ከብደት ላዕለ ገአርየ ይብል እስመ ኃይለ እግዚአብሔር ሙዓት ህሊናተ ዘዘዚአሁ ዘለአሌሁ እስመ ሰመያ ለኃይለ እግዚአብሔር እደ ይብየ ከመ ከብደት ዘውእቱ ተሰውጠት ላዕለ ህሊናት ወገአር ከመ ከልአቶም እምኔሁ ይብየ ወመኑ የአምር ከመ አነ እረክቦ እስመ ኢይበጽሕ ሀበ ተፍጻሜት ከሰተለቱ እግዚእ ከመ ኩሉ ዘታሕተ አብእተ ብሊት ንትግ ውእቱ ወኢይበጽሕ ሀበ ተፍጻሜት አሐዱሂ ዘእንበለ እግዚእነ ኢየሱስ ክርስቶስ ወበእንተ ውእቱቼ ይብየ መኑ የአምር ከመ አነ እረክቦ ዝውእቱ ዝንቱ ትዕግስት ዘተአገስክዎ እስከ ይሬስየኒ ድሙረ ምስለ እለ አምኑ በክርስቶስ ወፈጾሙ ይብየ አነ አእምር ኃይለ ዘይብለኒ ያእምር ከመ እግዚአብሔር ወሀቦ እሴተ ላዕለ ተጋድሎቱ ወአሚኑ ወሰበ ጸላኢ ይሃውስ ውስቴታ ህሊናተ ይትሄዘብ ኪያሃ ከመ ሰናይት ይእቲ ከመ ያስፍጦ ባቲ ወኮነት ኃይል እንተ ውስቴቱ ተኤምሮ ከመ እምጸላኢ ይእቲ ይብየ ወኢያመጽእ ላዕሌየ ህሊና አብየ ወኢይትመዓ ላዕሌየ በመዓት ዝውእቱ ኢይሃድገኒ ከመ አንተል ወእክሃዶ ይብየ ወይመጽእ ኩነኔየ እስከ ለዝልፉ ዝውእቱ ከመ ዝንቱ ትዕግስት ዘተአገስክዎ ይሰጣሕ እስከ ማህለቅቱ ለዓለም እስመ ኩነኔ ሕማማት ውእቱ ዘረከቦ በከመ ይብየ በወንጌል ቅዱስ እስመ እምቃላቲከ ትጸድቅ ወትትኮነን ዝውእቱ ተሃምም በእንቲአሁ ይብየ ወኢየአምር ዳሃሪትየ እስመ ውእቱ ኮነ ይደነግስ በእንተዝ ኩሉ ከመ ይብጻሕ ለዝልፉ ይብየ ፈጠረ ጸጋመ ወኢያደምጽ ዘንተ ይብየ በእንተ ጸላእቱ እለ ይትቃረንዎ በእንተ ምግባራት እኩያት ወባዕዳን እስመ ይሰመዩ እሙንቱ ጸጋመ ወእግዚእነ ኢየሱስ ክርስቶስ ይብየ ያቀውም አባግዓ በየማኑ ወአጣልየ በጸጋሙ ዝውእቱ ዲያብሎስ ወዘይተሉ ፈቃዶ ይብየ ወኢያደምጽ ይብል ከመ ውእቱ ኢተእህዘ በምግባራቲሆሙ ወኢተገመነ በፍናዊሆሙ ይብየ ወሰወረ የማነ ወኢይርኤ ይብል በእንተ መላእክት እስመ እግዚአብሔር ልዑል ከበቶሙ እጓለ እመሕያው አላ እመቦ ዘሆረ በፍናሆሙ ወገብረ ፈቃዶሙ እምከመ ኢነጸሮሙ ዘበህዋስ ያጸርእ እንከ ልቦናሁ ከመ ይርከቦሙ ወይሰብሕ ከማሆሙ ለእመ ኮነት ኩነኔሁ ከመዝ መኑ ይክል ይትቃወሞ ወዘይፈቅድ ውእቱ ዘይገብሮ ይብል በእንተ ውእቱ ከመ ለብእሲ ለእመ መጽአ ላዕሌሁ ኩነኔ እምኩነኔያተ እግዚእ ይትገሃስ ላዕሌሃ ወያእኩቶ ሎቱ ለዝልፉ ወኢይትቃወም በዘበተአንትሎ አው በህሊና አላ ይረስህ ህየንተ ውእቱ ጸሎተ ወተማህልሎ ከመ የሀቦ ህየንተ ውእቱ ትዕግስተ እስመ ዘይፈቅዶ እግዚአብሔር ወዘይገብሮ ውእቱ ይብየ ወበእንተ ምንት ተትከበት ዛቲ እከይ እምእግዚእ ወሰበርየ ትዕግስተ እግዚእ በእንተ ኃጥኣን ወበእንተ እለ ይወጽኡ እምትእዛዛቲሁ ተሃዝቦተ ጽድቅ ከመ ምግባሮሙ ስውርት እምእግዚእ በእንተ ዘይትየገሶሙ እግዚእ ለኃጥኣን ወይጸንሆም እስከ ይገብኡ ሀበ ሰናይ ወይብየ ወፁ እምወሰኖሙ ወሰጡ መርኤተ ምስለ ኖላዊሁ ይብል በእንተ ደቂቀ እስራኤል ከመ ወፃ እምነ ምግባራት ዘቦቱ ብርሃኖሙ እግዚአብሔር ወገብሩ
መቃርንቲሁ ወተጽዕኑ ፈቃዶሙ እስመ ፈትሑ ላዕለ ክርስቶስ በሞት ዘውእቱ ነላዊ ወአስገርዎሙ ለአርድእት እለ እሙንቱ መርኤት ይቤ ወኮኑ ከመ ላሕም ውስተ ገዳም ይብል በእንተ ውእቱ ከመ እሙንቱ ወጽኡ ሙስናተ ልቡና ወኮኑ ከመ እንስሳ በውስተ ገዳም እስመ እንስሳ በውስተ ገዳም ይትበዋህ ለኩሉ ዘርኩባት እንተይሄውፅ ልብ ይቤ መጥእሞሙ ሎሙ ህብስቶሙ ከመ ሕፃናት ይብል ከመ ውእቶሙ ኮኑ በምግባረ ጽድቅ እለ አልቦሙ ልብ ወኢነሱ እምድኅረ ውእቱሂ በእንተ ምግባራቲሆሙ ዳይሙ ኮነ በሀቢሆሙ ኩሉ ዘይገብር ጥዑመ ከመ ብልዓተ እክል ይቤ ጽኑሳን ይትገበሩ ውስተ አጸደ ወይነ ኃጥኣን ዘእንበለ አስብ ይብል በእንተ ኃጥኣን አሕዛብ ምድር ወጽኑሳን በእንተ ሐዋርያት ትሩፋን እስመ እሙንቱ ወጽኡ ከመ በግ ንኡሳነ በውስተ ኩሉ ዓለም ይቤ ውስተ አጸደ ወይነ ኃጥኣን ይብል በእንተ ወይን ኃጥኣን ወለሃቅልኒ ሰመዮ ወንጌል ዓለመ ውእቶሙቼ እለ ሰበኩ ሐዋርያት ውስተ ኩሉ ዓለም ለእለ ኢምእመናን እስመ ተሰሚዑ ዘኢምእመናን ንፉቃነ ይቤ ዘእንበለ አስብ ይብል ከመ እምንቱ ወጽኡ በከመ ይቤሎሙ እግዚእነ በከንቱ ዘነሳኢክሙ በከንቱ ሃቡ ይቤ ይረሲዎሙ ለብዙኃን ኃጥኣን ይንሙ ዑሩቃነ ወይንስኡ አርአዘ ነፍሶሙ ይብል በእንተ ውእቶሙ መምህራነ ሕግ እንበይነ ግህደተ ተጋድሎቶሙ ላዕለ ሰብእ ወአፍቅሮቶሙ ሲመተ ወአጽሮቶሙ ክቡዳተ ወያወፅእዎሙ እምዝንቱ ዓለም እንዘ ውእቶሙ ዑሩቃን እምግባራት ሰናያት እስመ ሄድዎሙ አርአዘ ነፍሶሙ ዘውእቶሙ ከልእዎሙ እምነ ኩሉ ትሩፋት እንተ ይእቲ አርአዘ ነፍሶሙ በከመ ይቤ እግዚእነ ክርስቶስ አልየለክሙ እስመ ነሳኢክሙ መራህብተ አእምሮ ወኢቦኢክሙ ወከላኢክሙ እለ ይበውእሂ ይቤ ወርህሱ በነጠብጣበ አድባር እስመ አልቦሙ ምጽላል ጾላአ ተከድኑ ይብል እስመ ዘተከድኑ ተወክፉ ትእዛዘ ሐዋርያተ እግዚእነ ኢየሱስ ክርስቶስ ዝውእቱ ነጠብጣበ አድባር ትምህርት መሲሐዊት ወእሙንቱ ያበጽሕዎሙ ሀበ ጾላእ እንተ ውእቱ ክርስቶስ ወይትከደኑ ቦቱ ይቤ ወአግዓሩ ነፍሰ ሕፃናት ፈድፋደ ወተነበየ በእንተ ምጽአቱ ለክርስቶስ ወቅትለተ ሕፃናት ዘውስተ ቤተልሔም ወዘኮነ በውእቱ ጊዜ እምገአር አብይ ወሰቆቃው እጽብ ይቤ እለ ይነብሩ ዲበ ምድር ወኢየአምርዋ ለፍኖተ ጽድቅ ወኢሆሩ ውስተ ፍናዊሃ ይብል በእንተ ውእቱ እስመ ህዝበ አይሁድ ኮኑ ይርአዩ ትእምርታተ እንተ ይትሜሰሉ በእንተ ምጽአቱ ለክርስቶስ ወይክህዱ እንተ በእንተ አፍቅሮቶሙ ውስተ ስብሐት ብጡል ወይአምኑ ቃለ ነቢያት ወይአምኑ በእግዚእነ ኢየሱስ ክርስቶስ መሰመያ ለፍኖተ ጽድቅ በዚህ ሃይማኖተ ዘበክርስቶስ ይቤ እስመ ሶበ አእመረ ውእቱ ምግባሮሙ መጠዎሙ ለጽልመት ወሶበ አእመረ ውእቱ ከመ ይኔሱ እሙንቱ ርህቀ እምኔሆሙ ወአንገሰ ለአሊሆሙ ጾሮሙ ወመጠዎሙ ውስተ አፈ ሰይፍ ይቤ ሀደገኒ መፍቀርየ ሰብ ይብል እስመ እግዚአብሔር ልዑል ያዕቅቦ ለጻድቅ ወይከብቶ በጊዜ ቅስፈቱ ላዕለ ንፉቃን በከመ አዕቀቦ ለሎጥ ጻድቅ ወሰወሮ ከመ ኢይትሐጐል ምስለ ኃጥኣን ይቤ ከመ ይኩን መክፈልቶሙ ርጉመ በዲበ ምድር ይብል ዘይተርፍ ደቂቀ እስራኤል ወኢየአምን በክርስቶስ ይከውን ምኑነ እምኩሉ አሕዛብ በውስተ ኩሉ ጻሒቅ ወእምኩሉ ምድር ጽሉአነ ወምኑናነ ይቤ ወእምአኰሰ መኑ ውእቱ ዘይብለነ ሐሳዊ አንተ ውእቱ ወይሬስዮ ከመ ወኢምንት ለነገርየ ይብል በእንተ ውእቱ ከመ ውእቱ ይትናገር ወኢምንተኒ በሀቤሁ ዳይሙ መንፈስ ቅዱስ ለእመኒ ተፈጸመ ኮነ ከማሁ ወለእመኒ ተፈጸመ ኢኮነ ውእቱ ሐሳውየ እስመ ኢኮነ ውእቱ ዘይትናገር በሀቤሁ ዳይሙ እግዚአብሔር በላዕሌሁ ዘሎቱ ስብሐት ለዓለመ ዓለም አሜን። ኢሳያስ ምዕራፍ 1 ካብ 21 እስካብ 31 እታ እምንቲ ከተማ ከማይ ኣላ ኢላ ኣመንዝራ ኮነት ቅንዕና ዝመልኣ ጽድቂ ዝሓደራ ነበረት ሕጂ ግና ማሕደር ቀተልቲ ነፍሲ ኮነት ብሩርኪ ርስሓት ኮይኑ ወይንኺ ማይ ተዘሊሉ መሳፍንትኺ
መሳፍንትኺ ሽፍታታት መሳፍንትኺ ሽፍታታትን ዕሩኽ ጉሕላትን እዮም። ኩሎም ምቕባል ደርሆ ይፈቱ ደድሕሪ ካሕሳብ ይጎዩ ንዘኽታም ፍትሒ ኣይጽኡሉን ነገርን መበለት ከዓ ኣባታቶም ኣይበጽሕን እዩ። ስለዚ እግዚአብሔር ጐይታ ሰራዊት እቲ ንእስራኤል ስልጡን ከምዚ ይብል ኩራይ ኣብ ተጻረርተይ ክዝሕል ንጸላእተይ ከዓ ሕነ ክፈድዮም እየ። ንኢደይ ድማ ኣባኺ ክምለሳ ንሓር ሕፃንኪ ከዓ ኣጸቢቐ ክጸጺ ንኹሉ ቆርቆረኽን ክድልብዮ እየ። ንፈራዶኺ ከምቶም ቀደም ዝነበሩ ንመኸርትኺ ድማ ከምቶም ብመጀመርታ ዝነበሩ ክምልሶም እየ። ደሓር ከተማ ጽድቂ ንምንቲ ከተማ ክስመይ ኢኺ ጽዮን ብፍርዲ እቶም ሙሉሳት ከዓ ብጽድቂ ክድሕኑ እዮም። ገና ክሓዶን ሓጣንን ብሓደ ክሰብሩ ንእግዚአብሔር ክሓድግዎን ጥራስ ክጠፍኡ እዮም። በቲ ዝፈተኽዎ ኣእዋም ክትሓንኩ በቲ መረጽኩሞ ኣትክልቲ ክትሓፍሩ ኢኹም። ቆጽሊ ከም ዝጸምለወ ኦምን ማይ ከም ዘይብሉ ኣትክልትን ክትኮኑ ኢኹም እሞ ኣቲ ሓያል ከም ዝተባዘተ ቃንጫ ክኸውን እዩ። እዮም። ክልቲኦም ብሓደ ክነዱ እዮም። ዝጠፍእ ከዓ ሓደ እኳ የለዎም። ካብ መጽሓፍ ሆሴዕ ምዕራፍ 4 ካብ ፍቕዲ 1 ክሳብ 8 ኣቱም ደቂ እስራኤል ቃል እግዚአብሔር ስምዑ ሓቅን ሳልን ፍልጠትን ኣምላኽን ኣብታ ሃገር የልቦን እሞ እግዚአብሔር ምስቶም ኣብታ ሃገር ዝነብሩ ዘለዉ ነገር ኣለዎ። መርገምን ሓሶትን ቅትለትን ስርቅን ምንዝርናን ገነነ ደም ንደም ተጻናበረ። ስለዚ እቲ ሃገር ክትሐዝን እቶም ኣብኣ ዝነብሩ ኩላቶም ምስ ኣራዊት መሮር ኣዕዋፍ ሰማይን ክሕለለዉ ዓሳ ባሕሪ እውን ክውድኡ እዮም። ህዝብኻ ከምቲ ምስ ካህን ዝካታዕ እዩ እምበኣርሲ ሓደ እኳ ኣይካታዕ ሓደ እኳ ኣይግናሕ። ንስኻ ብመዓልቲ ክትወድቕ ኢኻ እቲ ነቢ ከዓ ምሳኻ ብለይቲ ክወድቕ እዩ። ኣነ እውን ነዴኻ ክድምስሳ እየ ህዝበይ ከዓ ሰኣን ፍልጠት ይጠፍእ። ፍልጠት ስለ ዝኣብኻ ኣነ ድማ ካህን ከይትኾነኒ ከኣብየካ እየ። ሕጊ ኣምላኽካ ስለ ዝረሳዕካ ኣነ ከዓ ንደቅኻ ክርስዖም እየ። ብመጠን እቲ ምብዝሖም ከምኡ ኣብዚሖም በደሉኒ። ኣነ ንኽብርቶም ናብ ነውሪ ክልውጦ እየ። ሓጢኣት ህዝበይ የቅልቡ ልቦም ድማ ናብ ኣበሶኦም የድህብ ኣሎ። ወስብሐት ለእግዚአብሔር። ተግሳጽ ዘአባሲ ነዳ በረከቱ ትኩን ምስለነ ለዓለመ ዓለም አሜን። አነ አጠይቀክሙ በክልኤቱ ግብር እስመ እለ ይትፌሳህ ቦሙ እግዚአብሔር በውስተ ሰማይ በእንተ ንስሐሆሙ በዲበ ምድር እስመ እሙንቱ ኢይሬእዩ ሐዘነ ወኢሕማመ በውስተ መካን ድሃሪ እለሰ ኢይትፌሳህ ቦሙ ከመ በውስተ ሰማይ
بأنت إتميت أتم وإنسها تام بدي بمدر اسم أيري أي فسها وإرفت بهي بوس مكان داري اسم اللي يتفسو بوس ذي علم يري أي فسها وإرفت بهي إسماعكم منو زي بيبسان اللي لهوي زي اسمه متيتفسو وكما اللي يتفسو بدي بمدر أيركم فسها بسمايات إسماعكم منو زي بي اللي لكم إلا تسهوك ويأزي اسمع أنتم تبكي وتهزنوا زنتو وتزمان زي سنؤوا بتو قدسان ودكمان يبلو نهنا صنعان بكما وقتو صحوف وعدوم بكما يبي نبي إسائياس بكما يبي نبي بزهان إلا عدكم سقهم بأنت زموت وكعب يدكم ورؤسم بكما يبي مصحاب بأنت ياهم اسمها يسبر ورس هات رؤسو وإلا السيد قتلوا بطبقات يبل مذهب أنت هم أستفات كما ترسر إسكه وريبها بأجزابير كما جبارا وإذا يتحفر وبرتو يتمتر على أجزابير بصدق هيمانة أبو معرف سمانيان كلتن كاب قصر هذا 17 بحق أني هيمانة زأمن قدس ديوسيوس لك باباسات أمن بر اسكندرية مستشمم ملأخت صحيفو ناب نصوص عويروس لكفا باساز نأنصكيا أبزل أخو خمز بله بكل زمان مسؤول له أبو إجزابير ببهري حدا خمز خنا بإجزابير قالي يأمن إيو كبرهان ترغب برهان كبهري أملاخ زترغب ناي بهري أملاخ نهياو أبز مسلو أكلاو قال نفسن سجان وسيدو سب كم خنا بفصم فقري نتهاي مانوت زمهار زردا مستير نجلس علونا نحناس اتي ببهريو أملاخن حقنيا سبن زخنا نسو أكلاوي أملاخ انكلو نسو بفصم فقادو سب كم زخنا تماهيرنا إنا مسجا حدا أكل حدا بهري كونمبر كاب نفسن سجان من أي حدا جن اتمكرا بمقبال مسانا حدا زخنا أكل سجاون أي تلوتن التزاربن التفلت النفس ون اللاتو جكا حنت حتيات بكل سرحنا عنا ممثال جنزب جبره كما ينسو كم زي بدلن حسد كعب لسانو كم زي ترغبن مسحفت تزاريبهم يوم اتبهرنا بتقدم يسب قدام كانت تسعره دحار كم بحدش عوتناتو سلز جبره بتداغمي قدام قويتانا يس كرسوس مستفئ سلز دما بصو باولوس مدحنينا سب سلزخون اللو مخنيات نخمهرن نافتوما مؤممان بنفس سجان كم زمسلوون نسدما كم آتم كم زخونة تزارب إزغاء نتسلطان موزلو سيطان بموتون غطفئن اتم بكل زمانام ببارنت موت تحيزم أفرهات موزنبرو نخد حنم إيو سيطان عناز سعرنا ببهرنا كابكونه كمون إجزابير قال ناتنا بهري إمبر قال بهري كاب زيت وحده مسؤول حدا أكل كاب جبرو جناخ خمت منافقان دفيرم أي حممن أي موتن زبلوه كاب زوحات جميرو كاب زوحات جميرو حمام موت زي السما معه انت زجبرو أمكم انت زخون نيرو اتي حمام موت إلنا مأمنا كنتو إيو ويتان سيطان انت سعرو زجرم سراح أيقونن قويتانا إيس كرسوس نتي قدام تسعيرو زنبر سجا انت زي واحد بيت ببهري مسانا حدا زخونه سجا نسو تعدا بدل زي ترخبو بسجا مكرا تقبل انت زي قبل نيروس اتمكرا مقبالو اي متدنقن نيرو نموت بسجاو انت زي طفئ نيرو اتي نموت زسلطن حاتيات اي متفئن نيرو سلطان متون اي متسعرن نيرو كابزر داويت كاب تولدن بجك حنت حاتياتنا انا ممثال جنزب كاب جبرن امبار كم تفلات اول الزبلو نحنا بحقي احواتو نبهد انا بناتنا بهري زحمم نسو بفقادو بسقاو ما تقبلوا بدل زي بلو خلو ناتنا مكرا بمقبالو نتسلطان موزلو ديابلوس بحق سعرو ببهري ملكوتو جنا
حمام موت زي بلقيو بزي عوت زي كمي أين مكحن إنه نحنا نحاتيات نموت كاب مجزع دحنا نتمس إلى مسحفت زدنق أوتاكين ناكو كحدات زحازة كلن أو جزو زي فلي من إيو نايزوم ممهران أبوتاتنا برختهم مسكلنا تخن آمين من تنو عسيا جيسيا تبنت كل زجبر جلته مريم سنايز صوبس تتعقبي ززياي هديات ميا يوكو حتى ساعة بسلام جبريل الملاك زد يا مريم سلام لك دنقل بليناك ودنقل بسقاك مእግዚአብሔር ሰባው ሰላም ለኪ ብሩክት አንቲ እማንስት ወብሩክ ፍሬ ከርስኪ ተፈሥሒ ፍስሕት ኦ ምልዕተ ጸጋ እግዚአብሔር ስመ አብ ወወልድ ወመንፈስ ቅዱስ አሐዱ አምላክ ስሙ ነግሮክሙ ያዌብ ቆሮም ቤተ ክርስቲያን እግዚአብሔር ይባርክሙ وأربعين تعالوا بيكم لسميات أمرها لك زيتنا مريم ولا يتأملاك زي كل سماء وانا مدراويان فسماو داسي صلاة وبركة أمرته فكروا لا يحلوا مثل كل الناس بكريستيان لا علم علم أمين كل متى أمرت نبأ واسم زبان زل بناس مواجهنكم وأن برو بلبكم أبيا وكبروا وداسي على زيتنا مريم زو رئيس مريم يل مريم بس سمايات زيتنا مريم نورنا علم بلنا أملاك من تكتي مريم تكبر كل علم بل تكتي مريم تفتر عدام وهوان يوتي بلا عدام لبستان مرونكم توسق زيتم معك يوم كرسا بيسيتو ميكرتا زي تصوروا لي بكس مريم سبت تسبق كل إنزا شميتو أي بزيك لاك مرتو علنا زيك لالوتو وابصوتو بايتونستان نقركم تنتكلنك مريم تنقرت مادام سكا أبرام ورام سمسك ومسيت كروات ولا سبب دام طال أسرات وصلوا لدتا لأجزيتنا مريم بيتراوين قزمون قال أبوهم بيتاران كان من قال ما سمع أبوها يجم وسما ولادتنا لمنو توودو تنقل اللام لسول ملكتي كلن قال الناس ما بس وتوت ووردوا مدربوا أزك أدمي منو كمك تمرام تكون مرافع أو منو كمك تمرام تكون ما يدر ولد ومنو كمك تمرام تكون بيت المنفس قدوس يتكهل النبي لسول ملاتيات الوز صرصات والوز جبراتيات زين بلكت مريم باجتا اجزتنا مريم تنص مالك اجزتنا مريم تعبم كلنا نسلان لك مريم لا هلنا أملاك وكل ملك عليك مريم ملك أملاك مريم كسبت الأملاك نسناك مريم كنت طلع أملاك ما يدرف ساعة اجزتنا مريم ولدتها الأملاك بدنقلنا اجزتنا مريم نقرتها اجزتنا مريم سبقت وعوريات اجزتنا مريم ودس ولسانه كل فترة كروا ولد بتكريسيان سميجي بداكم لاطعان وهابي تسقى إلى زيت لاكا سنة ملك تتعمنوا أب كل بكم زيت نافكو اسم إيت مرايتكم وكل مسألة سجدوا يبلو كل ملائكة السماء سجل لك ورسج اجزتي مريم ذكما ورسج عن سافورك ورسان تفسير مريم كل سنة جزت سسقوا من الجزائر قالوا سامنجي تفسي وقت مريم زوج أمنيشنا لا ويهر زب أمان زها سسلا بجدوف وصورة كبر ترى بمت كوتو تفسي وقت مريم نقول تبيش تفت كمان سره وان ما متقرفاك جاور السدين تفسي وقت تيار نقول مدرك كدنس تفسي عايش زابير زي سيان بدر منابرو وبعوسة تيجي تفسي مريم زها سرام نيجي زابير كارز أربع كورسان يو تفسي وقت تيار مريم نقول زسم ربيش زابير تولد نيجي كارز نسقل تمسراب ومنفس قدوس تفسي وقت تيار مريم أنت لزواري أنا تفسي وقت مريم زول الشلا مانيات زاك أبا مايت مناچن بلم سلام درلو سلام لچوك تمرام تولچ أملاك إنزا يتنا ستمة ترى تمايت أنيش سلام لچوك تمرام تولچ نقصن زي تراون زي يتولد أنك تمايت ونقولناش وتسمّج أمة بلت من عينك كل سلام لچوك تمرام سمركوش مغوث جابير مثلك تصلي وسألنا مرتا وقرو لك يسوع كريستوس كما يسرى إلى نهات أوينه أمرها لأجزتنا كدسن قولك ليه مارون لا يتأملاك صلاة وبركة يهل بسن العالم علم أمين وهلا هذي بيسي وانزا يحسب الباسيوم مسا كالي بيسي ومت وقتا ما يهاب كالفنا توي بلوب وقتو حسب بطلة على اجزتنا مريم ولا يتأملاك هدك زنت ما يهوه وهي دوز انتو بيسي وعوقزو وكايبه وسلسة أبا يوقت بيسي وقتو جزية ميت ماي منقل أكبو تقابو كل حزب وحزب بزهان وانكور زكونا ونبرا قندية ساعته وامزة ميت ماي هذا ما هدروا بفقد الجاب يروس إلى تعالى اجزتنا
ቅድስት ድንግል በክልኤ ማርያም ወላዲተ አምላክ ጸሎቷ በረከቱ ያህሉ ምስሌነ ለዓለመ ዓለም አሜን። ሃሌሉያ በብዝሃ ይሮተች ማርያም አድኅነነ በተአምርኪ ናዛዚትነ ማሐዘን ዋይለ ውርዝትነ ብርሳን በመዋልጅ ተሰውራን ሙሌማርያም ወማርያም ተስፋሁ ለቅቦታን በየጸሎት ወጣን ወበጊዜ ንጹሕ ቁርባን ለናዝዞትን ውስተ ዝመካን ወላዲተ አምላክ ማርያምን በለሰብሳ ወሩካቤ ቤነዛ አቅረብ ኩለችን ሲተ ቃለ ይባል ፈቲቶሙ በረከታ ወጅማዛ ከርቤ ለነዳይትሲ ወለዘረከቦ ምንዳቤ ህብስተ ከፈትት ኢሳያስ ስብሐት ለኪ ማርያም በህልቆ መላእክት ዘአርያም ስብሐት ለኪ ማርያም በልቆ ጻድቃን ዘገዳም ስብሐት ለኪ ማርያም በልቆ ርደቱ ለዝናም ስብሐት ይደሉ ለታምረችዮም ወበታምረች ተፈስሐ ኩሉ ዓለም ዓለም ብምልአ ምድሪ ብስፍሓ ካብ ኣዴና ቅድስት ድንግል ማርያም በረኸት ረድኤት ክፈላ ጾምና ጸሎትና ስግዳና ተቀበላልና ኣብ ሰማያት ትነብር ኣቦና ስምካ ይቀደስ መንግሥትኻ ትምጻእ ፈቃድካ እንተ ኣብ ሰማይ ከምኡ ድማ ምድሪ ይኹን ንዕለት እንጀራና ናና ሎሚ ሃበና ንሕና ንዝበደሉና በደሎም ከም ዝሓደግናሎም በደልና ረሳና እንደገልና ካብ ኩሉ ክፉእ ኣድሕነና እምበር ናብ ፈተነ ወዝቴ ማርያም ብናይ ቅዱስ መንግስትን ኃይልን ክብርን ንዘለዓለም ሕልና ከድንግል ኢኸ ይስግሖም ማርያም ደጃብሔር ጽባኦት ጎይታ ሰራዊት ሰላም ሰላም ልክ ኣለኹ እስኺ ከዓ ንስቲ ብርኽቲ ኢኸ ይፍረከርስኩም ድኹም ኣደ እግዚአብሔር ምሳኺ ቤተ የውስጥ ሰላም ቅደስ ልክ ኣለኹ ኃጢአትና ክሰሪየልና ነፍስ ትወድኽ ኢየሱስ ክርስቶስ እንታና ማሕረት ለምንልና አሜን። ኢየሱስ ክርስቶስ ጥዑመ ስም ለዘይጸውዖ ኢየሱስ ክርስቶስ ብሳ ሕይወት ለዘይበሎ ኢየሱስ ክርስቶስ መድኃኒት ለዘይጸሞ ከመ ይባርኩነ ይፈኑ አርዳኦነ ጸባይነ ይጽብሖ ዋልታውነ ሲሆን ኢየሱስ ክርስቶስ ዛዝልቲሁ ምስሌሁ መስቀሎ ሞቶ ቅድሜሁ አዘቅተ ወይነ ጎበሁ ቁርባን አምልኮ ስጋሁ ያባነ ቤተ መርዓሁ ውስተ ልብ ተራሁ ካልመይዛቡ ለምሳ ስርጓን ሃራሁ ለጥባ ስጋከን የስየስዮ ወለነቃት ሰምከ ንረውዮ ኢየሱስ ክርስቶስ በቃ ዘቀራንዮ ለላይ ገጽከንትመናይ ከመንራየ ውስተ ስያለ ሱራፊ እስለተ ነደዮ ወባመትከ አምላካዊ ለቁስልናት ለጥባ ስጋከን ጸግቦ ወለነቃ ደምከ ንሰርቦ ኢየሱስ ክርስቶስ በእግር ጉዞ ገቦ አይሁዳዊ ከሃዲ አሚነ ሥላሴ ዘአልቦ ኢተወልደ እማርያም ዘይቤለከ እመቦ አይጉራተ ዓለም ለይሁድ ከመ ከልብ ርይቦ ተአምር ዘገብረ እግዚእነ ወአምላክነ ወመድኃኒነ ኢየሱስ ክርስቶስ ዘከመ አለቡ ወሙ ለአርዳኢሁ ከመ የሐውር ኢየሩሳሌም ይፈጽም ትንቢተ ነቢያት ወዘከመ ሶጠት ብእሲት ዘማዊት ዕረፍተ ላዕለ ርእሱ ወዘከመ ይቤሎሙ ተሐስሱኒ ወኢትረክቡኒ ሳህሉ ወምህረቱ ይሃሉ ምስሌነ ለዓለመ ዓለም አሜን። ወሰበ ፈጸመ እግዚእ ኢየሱስ ዘንተ ትእዛዘ ይቤሎሙ ለአርዳኢሁ ንሁር ኢየሩሳሌም ከመ ይትፈጸም ትንቢተ ነቢያት ዘተነበዩ በእንቲአየ እምቅድመ ይግብዓኒ ዘያገብእ ሀበ አይሁድ በከመ ተጽሕፈ በካልእ አንቀጽ ዝንቱ መጽሐፍ ዘይቤ ወሰበ ሰምዐ
ሰይጣን ቃሉ ለእግዚእነ ወርእየ ሃይሎ ዲበ መቃብር አልዓዛር ሐዘነ ጥቀ ወይቤሎሙ ለሃራሁ ለእመ ነበረ ዝንቱ ብእሲ ዘንተ ይገብር ዘንተ ሃይለ ዘርኢኩ ኢንርከብ ዕረፍተ ባህቱ አሃውር ሀበ ሰብአ ዓለም ወኢረስዮሙ ይስቅልዎ ዲበ ዕፅ ወይመጥዎሙ ሎሞት ባህቱ አሌ ሎቱ ለዝንቱ ብእሲ ዘያመጽእ ለእኪት በኢዴሁ እምሄይሶ ሰበኢተ ወልደ አዲ እምሄይሶ ከመ ይእስሩ በክሳዱ ማህረፀ ዓድ ወያሰጥምዎ ውስተ ልጐተ ባሕር ወእምዝ ሆረ እግዚእ ኢየሱስ ወበአ ቤተ ስምዖን ወሃለወት በኢየሩሳሌም ብእሲት ሰማዊት ዘትሁብ ርእሳ ለኩሉ ዘይሃስሳ ወእም ነገደ ይሁዳ ይእቲ ወስማ ማርያም ወሰበ ሰምዐት ከመሃሎ እግዚእ ኢየሱስ ምስለ አርዳኢሁ ውስተ ቤተ ስምዖን ነስአት 300 ዲናር ወርቅ ወሆረት ሀበ ርእሰ ነጋድያን እለ ይሰይጡ አፈው ወስሙ ለአሃዱ አድሁኖክ ወውእቱ እምነገደ ሮቤል ወትቤሎ ይትረከቡኑ በሃቤከ ቅብአ አፈው ዘይደሉ ለነገሥ ወሃሎ ውስተ ቤቱ ለነጋዲ ቀርነ ወርቅ ዘኮነ ውስተ ታቦት ቀዲሙ በደብተራ ስም ወሙሉእ ውስቴቱ ዘወሃቦ እግዚአብሔር ለሙሴ ገብሩ ከመ ይቅባእ ቦቱ ለነገሥት ወለነቢያተ ወካህናት እስመ ሙሴ ነቢይ ወኩሎም ነቢያት እለ መጹ እምድህሬሁ ለእመ ፈቀዱ ይቅብኡ በዝንቱ ቅብ ነቢየ አው ንጉሠ አው ካህነ ያነብርዎ ለቀርን ዲበ ርእሱ ወቅብእሂ ይፈልፍል እምኔሁ ወይወርድ ውስተ ጻሕለ ወርቅ ዘሉጹቅ ምስለ ቀር ወሃድናኩሰ ነጋዲ ኢየአምር ገብሮ ለዝንቱ ቅብ ወኢሴጦ ወኮነት እሙ ለአድሁኖክ ተአምር ግብሮ ለቅብ ወኢነገሮቶ ለወልዳ ወፄናሁ ለዝንቱ ቅብ ይፄኑ እምኩሉ አፎው ዘሃሎ ሀበ ነጋድያን ወሃድሁኖክ ነጋዲ ኢያፈቅድ ይሲጦ በእንተ ፍቅረ ፄናሁ ወሰበ መጽአት ማርያም ወሰአሎቶ በእንተ ቅብ ዘይደሉ ለነገሥት አውሳአ ወይቤላ ሃሎ አቢ ቅብ መንክረ ፄና ወውእቱ ይደሉ ለዘትፈቅዲ ወወሃቦቶ 300 ዲናረ ወርቅ ዘሃሎ ምስሊሃ ወመጠዋ ሃድኖክ ቀርነ ቅብ ወይእቲሰ ሆረት ቤተ ስምዖን ወጐድጐደት አንቀጸ ወወፃ ሀቢሃ ስምዖን ወሰበ አፄነወ ፄና ዘኢይፄነወ ዘከማሁ ቀዲሙ እስመ ፄናሁ ለውእቱ ቀብ ፍቱ ጥቀ ይቤላ ለዘማዊት እርእየኪ ከመ ተቀባእኪ አፈው ወመጻእኪ ሀቤነ ሁሪ እምኔነ በሰላም ወተዓቀቢ ከመ ኢተአይ በላህበ እሳቱ ለውእቱ ብእሲ ዘሃሎ ሀቤነ እስመ ውእቱ ጻድቅ ወይጸልኦሙ ለኃጥኣን ወለመናፍቃን ወሃደጋ እንዘ ትቆውም አፍአ ወአጸወ ነሆት በገጻ ወበአ ቤቶ ወይቤሎ እግዚእ ኢየሱስ መኑ ጐድጐደ
አንቀጸ አጸድከ ኦ ስምዖን ወዘጐድጐደ በአይ ግብር ዘኢይባእከ ዘይበሎ ስምዖን ኦ እግዚእየ ጐድጐደ ሆሆት ብእሲ ዘኢይደሉ ይባእ ዘከማሁ ሀቤከ እስመ ይእቲ ብእሲት እምነገደ ይሁዳ እውቀት ወዝሙት ወሙስንት እምአዋልደ ሁጉላን እለሃለዋ በኢየሩሳሌም ወይቤሎ እግዚእ ኢየሱስ ኦ ስምዖን ኢመጽአ ወልደ እጓለ እመሕያው ውስተ ምድር ከመ ያሕዩ ኃጥኣነ እለ አልቦሙ ጻሕ ለንስሓ ጻእ አንተሰ ወአርህዋ ለዛቲ ብእሲት ሆሆተ ወአብአ ሀቤየ እስመ ሃሎ ምስሊሃ ብዙሃ ንዋይ ወወፅአ ስምዖን እንዘ ይቤኪ ወይቴክዝ በእንተ በአታ ለብእሲት ውስተ ቤቱ ወአርሃወ ላቲ ወሰበ ቦአት ቆመት ቅድመ እግዚእ ኢየሱስ ወሰገደት ለቱ ወአውፅአት ቀርነ ዘሃሎ ምስሊሃ ወሰጠቶ ለቅብ ላዕለ ርእሱ ወእገሪሁ እስመ ዝንቱ ቅብ ይደልዎ እስመ ቅብ መንግሥት ወትንቢት ወክህነት ሎቱ ውእቱ ወእምዚ አዲ ይቤሎሙ እቀቡ ኩሎ ትእዛዝየ ወኢትክስቱ ለመኑሂ እስከ ዕርገትየ ውስተ ሰማያት ወይእዜሰ ጸሐፍዋ ውስተ ሰሌዳ ልብክሙ ወህብእዋ በውስጢያቲክሙ እቀቡ ምስጢራትየ ዘወሃብክኩሙ ኢታብጥሉ አሃደ እምኔሆሙ አእሙሩ እየሃድገክሙ ተሃልዉ ትኩዛኒክሙ ወትረ አእሙሩ እስመ ህዳጠ ትህሳሱኒ ወኢትረክቡኒ ወሃበሂ አሃውር ኢትክሉ መጺአ ሀቤየ አንትሙ ወሶቤሃ ተከዙ አርዳ በእንተዝ ነገር ወይቤሉ በበናይትሆሙ አይቴኑ መካን ይሃውር ዘኢንክል ንርእዮ ወበእንተዝ ነገር ተዓቅፉ አርዳኢሁ ጥቀ ወአእመረ እግዚእ ኢየሱስ ዘተባሃሉ አርዳኢሁ በበይናቲሆሙ ወይቤሎሙ አሃውየ ኢትትዓቀፉ በዝ ነገር ዘኢቤለክሙ እስመ አነ ከሰትኩ ለክሙ አእሚርየ ዘይክል ንቡርናክሙ ጸዊኖቶ አእሙሩ እስመ መንፈስ ይፈቅድ ወስጋ ይደክም በእንተ ሕማም ወብየ ብዙሃ ነገር እምዘነገርኩክሙ ይእዜ ወባህቱ ኢትክሉ ጸዊሮቶ ወበእንተዝ ሃደጉ ነጊሮተክሙ እቀቡ ዘወሃብክኩሙ ሳህሉ ወምህረቱ የሃሉ ምስሌነ ለዓለመ ዓለም አሜን። አመ ትመጽእ ለኮንኖ ምስለ ደመ ገባይ ጋር አማይፀንኩ ነፍሴ ውሰዴከ ክቡር ኢየሱስ ክርስቶስ ያሰማያት ይትዋቀሱ በእንቲአየ ተኰሮትከ በበትር ወተሰይጦትከ ከመ ገደዳ ሃሌሉያ በሳይለ ምሕረትከ ኢየሱስ አድኅነነ እንተ ሀጉሎ ሥጋ ወነፍስ ስብሐት ለከ ኢየሱስ አፈ ኩሉ ውዱስ ስብሐት ለከ ኢየሱስ ለሩፋን ልብስ ስብሐት ለከ ኢየሱስ ቅዳሴ ሥጋ ወነፍስ ስብሐት ለከ ኢየሱስ ዘይትሰዓር ንጉሥ ስብሐት ለከ ኢየሱስ ቃለ አብ ቅዱስ
عين محرتك تمتنا صومنا صلوتنا سجدنا تقبل لنا سمنا همامات بدحان سلامة فسمك بدحان تنسى خادمة بدحان سلامة بصحنا بسماء تنبر أبونا ስምካ ይቀደስ መንግሥትኻ ትምጻእ ፍቓድካ ከምታ ኣብ ሰማይ كم دما مريخون على تنجرانا لما هبنا نحنا ንበደሉና بدلهم كم زحدقنا لهم بدلنا سنة فادنا نبر فتنا يتتونا መንግሥትን ኃይልን ክብርን ንዘላለም ናትካ አሜን። ኦ እግዝእትየ ማርያም ብነ ቅዱስ ገብርኤል መልአክ ሰላምታ ሰላም ለክ ለሁ ብህሊናኺ ድንግል ኢኺ ብስጋኹን ድንግል ኢኺ አደ እግዚአብሔር ጽባኦት ጎይታ ሰራዊት ሰላም ለክ ለሁ ንስካ ንስብርኽቲ ኢኺ ፍረ ከርስኩም ብርኾም ተጸጋ እግዚአብሔር ምሳኺ ወፍስት ደስ በልኪ ኃጢአትና ክሰረየልና ነፍቲ ወድኺ ኢየሱስ ክርስቶስ ምእንታና ምሕረት ለምንልና አሜን።
ለሰሚዐ ወንጌል ቅዱስ ኦግዚእነ ወአምላክነ መሐረነ ወተሳሃለነ ወረስየነ ድልዋነ ለሰሚዐ ወንጌል ቅዱስ ማቴዎስ ቃለ ወልደ እግዚአብሔር ስብሐት ለከ ክርስቶስ እግዚእ ወአምላክየ ኩሎ ጊዜ መሐረና ኩሉ ጊዜ ድማ ቅርበለልና ከም ቃልካ አንብረና ጾምና ጸሎትና ስግዳና ተቀበለልና ብሰማያት ትነብር አቦና ስምካ ይትቀደስ መንግሥትኻ ትምጻእ ፈቃድካ ከምቲ ኣብ ሰማይ ከምኡ ድማ ምድሪ ይኹን ንዕለት እንጀራና ሎሚ ሃበና ንሕና ንዝበደሉና በደሎም ከም ዝሓደግናሎም በደልና ከምሳና ንሕደገልና ካብ ክፉ ኣድሕነና እምበር ናብ ፈተና ኣይተእትወና መንግሥትን ሓይልን ዘለዓለም ናትካ እሞ ኣሜን ኦ እግዝእቴ ማርያም ናይ ቅዱስ ገብርኤል መልኣክ ሰላምታ ሰላም ለክልኩ ሕድናኸ ስጋኹን ድንግሊኺ ኣደ እግዚአብሔር ጎይታ ሰራዊት ሰላም ለክልኹን ስብካ ንስብርክ ከርስሎም ብርኽዩ ኦ ምልእተ ጸጋ እግዚአብሔር ምሳኽ እዩ ኦ ፍስሕቲ ደስ በልኪ ኃጢአትና ክሰርየልና ነፍቲ ወድኺ ኢየሱስ ክርስቶስ ምእንታና ምሕረት ለምንልና አሜን። ወንጌለ መንግሥተ ወጽድቆ ዝኣውፈየና ኣውፈይኩከ መንግሥቲ ኣምላክ ቀሪባላ ተነስሑ ኣብ ሎጀች ርእስ ጎይታ ካብ ወንጌል ማቴዎስ ወደ መዝሙርን ሐዋርያን ዝንገል ቃል ባርኽ ንኽብረ መንግሥቱ ዘለዓለም ዓለም ክብርን ምስጋና ንዑ ይኹን። ወንጌል ማቴዎስ ምዕራፍ 26 ካብ ቁፅሪ 1 ክሳብ 16 ኢየሱስ እዚ ነገር እዚ ኩሉ ምስ ወድአ ደቀ መዛሙርቱ ድሕሪ 2 መዓልቲ ፋሲካ ከም ዝኸውን ትፈልጡ ኢኹም ንወዲ ሰብ ድማ ክስቀል ኣሕሊፎም ከብዎ እዮም በሎም። ሽዑ ሊቃነ ካህናትን መምህራን ሕግን ዓበይቲ ህዝብን ኣብ ኣዳራሽ ቀያፋ ዝበሃል ሊቀ ካህናት ተኣከቡ። ንኢየሱስ ብተንኰል ሒዞም ክቐትልዎ ድማ ተመኸሩ። እንተኾነ ኣብ ማእኸል ህዝቢ ንዓብዪ ምእንቲ ከይለዓል ብበዓላ ይኹን በሉ። ኢየሱስ ኣብ ቢታንያ ኣብ ቤት ስምዖን እትለምጻም ከሎ ሓንቲ ሰበይቲ ክቡር ቁዱስ ሽቱ ዝመልአ ብኣልባስጥሮስ ዝተሰርሐ ብልቃጥ ሒዛ ናብኡ መጸት። ኣብ መኣዲ ተቐሚጡ ከሎ ድማ ኣብ ርእሱ ፍሰሰቶ። ደቀ መዛሙርቲ ከዓ ነዚ ርእዮም እዚ ክንዲዚ ዝኣክል ጥፍኣትከ ንምንታይ እዩ? ንብዙሕ ዋጋ ተሸይጡ ዶ ንድኻታት ግዳ ኣይምተዋህበን ነይሩ እናበሉ ተቖጥዑ። ኢየሱስ ግና ነዚ ፈሊጡ እዛ ሰበይቲ ጽቡቕ ግብሪ እያ ዝገበረትለይ ስለምንታይ ተሸግርዋ ኣለኹም? ድኻታትሲ ኩሉ ግዜ ምሳኻትኩም ኣለዉ፣ ኣነ ግና ኩሉ ግዜ ምሳኻትኩም የለኹን። እዚ ኣብ ርእሰይ ዘፍሰሰቶ ቁዱይ ቅብእ ግና ንቐብረይ ኢላ እያ ዝገበረቶ።
إذا وانجليزي أبتسب كل زبلة بكل عالم إذا نساز قبرتون مذكري آخم زنقر بحق لكم على خبلهم شعوتو يهودا أسكرت أو تبع لحده كابتم عصرتو كل تنابلك أنا كهنات كيدو أنا إيسوس أحلفه كباكم سي انتاي تهبوا نبلهم نساتهم كا 30 قرش برور هابو كابو حزو أحلفو كوبو متشق زي يدل نبره سماين مدرن كحلفيو قال يجناي كحلفني بلا كرسن دك مزامرتون أمن قالوا قدس وانجيل وانجيل يوحنس معرف شمنته كاب قصر عسران حدن كساب عسران تشعتن سلازي يسوس كم بحدش أنا خير اللخو التدليني كدليني إخم انتو غانا بحاتياتكم كتمتي إخم نابتعنا زغادو نسخاتكم كتمتسوا عي تقولوني إخم بلام شو عيود نابتعنا زغادو نسخاتكم كتمتسوا عي تقولوني إخم مبالوس نجزع رأسو نجزع رأسو دخم بعلو كقتل دلي بلو يسوس كان نسخاتكم كاب تحتي إخم أنا خابل عليه نسخاتكم كابز عالم زي إخم أنا خابز عالم زي إيكونكم سلازق أيه بحاتياتكم كتمتي إخم زبالكم أنا نسمو خاني أنت زي أمانكم بحاتياتكم كتمتي إخم بلام شعون الساتهم نسخامني خابلوا يسوس كا أنا أتي كم جمرتا حجاز نجركم إيه بزعباكم ززاربون زفردون بزحلوني اتزل أغن نجن حق أيو نتي خاب أسمعك وكأ نعلم نجرو الله خبلهم نساتهم زعباب بهم تزاربهم ما يفلتون سلازق يسوس نود سبب العلم سبلا مسأل بالكم ما أنا نسخهم زغن أنا نسو كم زغن كون كم تعبي زمهرني كم زجبر إنبار كابر إسي إنبار كابر إسي حنت غن زي جبرني شعور تفلتيكم تزل أغن مسألة كل ساعة بهزبلو سلازق جبر كع بين أحد جنن إيبلهم بود زعمن نايزل عالم هو تعلو أمن قال كرس وانجيل هروانجيل ديروانجيل بقلة تسلس الجنة زيت نبوي يحبر مثل البيت ومسؤول إسرائيل هذا دبره رافيد مدير سلستو أوراه وهادرو استقدام ومسؤول كإسرائيل مجبس هذا دبره سينا إسكبس وهذا أتمكان ومسأ مسيح هذا جابير وسووه وتناجر مثله هو يبلون قرم لبيت إيقاب ذاتك على وزن وملد إسرائيل اسمه نهور إيكم أنتم مقباريه بزيت أنت جبركوا بسبع جبس وصاركم أنا بهايلي سنيت كم ذا أنتم لا إلكن فأنصرت وأبوه جي وتزازي وسموك عليه وجبروا فك عليه اسمها رأيكم كل حزب اسمه زي آية مدر وبايتو وبرت كون لي ثمن قص وحزبه ريا ونصها ومسعى مسيا ونجرم لحزب زنتك على زي بيلو زي بيلو أجزاء وصاروا حزب بعهدك على ويبلو واسمه لذا صار صامو أجزاء أقوامو وتنسى مسيا وزن و لليك اسمه سمعة حزب تأزاز اسمه سمعة حزب تأزازاته هو جابعة إسرائيل ويعقوب هادر ودقيق تقصوا اسمه كنا تأزازاته كما وإيمنت وحقاقه كنا صراع وبأنتظر السيم صرورانه وصلعانه وتقني لعازمات نشر أصنعنا أرستهم كلمة حزاب وكانوا وسهفرات وفارية العالم كرساس مدهنينه مات وهماماته أدهانن نوا سماينا إزيه نوا سماينا إزيه زينة ولتو سبحان ذكر لدجيج إسرائيل زجبرة بنجبساويان شياهم وبأنتياهم وذكما كاسته تأمراته بقدمهم ولأدونتهم ويبي
እምድኅረ ዝንቱ አንትሙ ለእመ ሰማዕክሙ ቃልየ ወኪያክሙ አፍቀርኩ ወእምኩሎሙ አሕዛብ ሕዝብ ወአሕዛብ ከመ ዝኩኑ ሊተ ለመንግሥት ንጹሕ ወሕዝበ ቅዱሰ ወሶበ ኢተመጠው ዘንተ ግብረ ርእከዮሙ ወአፀው እምሰሚዕ እዘኒሆሙ ወተእህዙ በአሕባለ ፍትወተ ዓለም ወተከልኡ እምነለብዎ ነገራተ ጽድቅ ወስርዓተ ወወድቁ ውስተ ባሕረ እከይ ወውእቱ ዘተሰገወ ለመድኃኒቶሙ ወጾረ ሕማማተ ሥጋሁ ከመ ይፈውሶሙ ወመሃሮሙ በነገረ ጥዑም ወበግብራተ ትሩፋት ወበክብር ወበመጎስ ፍጹም ወአርኃወ ሎሙ አናቅጸ መንግሥት ወመአሎሙ በንብረት ውስተ ገዳም ወለእለ ኢሰምዑ ትእዛዞ በከመ ይደሉ ወኢገብሩ ባቲ በከመ ይረትዕ በአይ ልሳን ይትረጸሙ ወበአይ ኩነኔ ዘይደልዎሙ ይረክቦሙ ወሰማዕክሙ ዘይቤ ለአይሁድ ወተሳሃሎቶ ላዕሌሆሙ ከመ ይመይጦሙ ሎሙ ጊዜ በምኢር ወጊዜ በተግሣጽ ወጊዜ በአርዕዮ ተአምራት ወጊዜ በተአምራተ ፍርሃት ከመ ይመየጡ እምግዝፈተ ክሳዶሙ ወይጉር ሀቤሁ ከመ ያሰኒ ሎሙ ወበህዬ ይቤ ምዕዳነ ሎሙ ወተግሣጽ ለሃኬቶሙ እስመ አነ ሶበ ሆርኩ እምኔክሙ ወኢአመንክሙ ትመውቱ በኃጢአትክሙ ወሶበ ተለዓለ ወልደ እጓለ እመሕያው ተአምሩ ከመ አነ ውእቱ ወሶበ አበዩ እሉ ጽልዋን ተመይጦ እምእከዮሙ ወተሆለቁ ምስለ ጊጉያን ወህጉላን እፎቼ ኢንነቅህነ እምንዋምነ ወንለብኩ ነገራተ እግዚእ ወንትጋደል አቂበ ምሕረት ዘይትነበብ ላዕሌነ ወንፍረይ ፍርየ ክቡረ ዘይደሉ ለትክለትነ ወንትመሰል በምግባራተ ጻድቃን እለተባልሁ ኦ መንክር ለሃዊረ እለ ይፈቅዱ ሀበ ከብካብ ዘለዓለም ትሬይዎሙ በአስተንትኖ በአንጽሖ ሥጋሆሙ ወያጸርዩ ወይትዓቀቡ ኅፍረተ ወይሰረገው በአልባስ ወያሴንዩ በአስተሳንዮ ሎሙ በአባሎሙ ወያጸምዑ ቃለ እለ ይነብቡ በማሕሌት ወእለ ይትናገሩ በተውኔት ወይትመየጡ ለነጺር በዘፈናት ወይህቡ ንዋዮሙ ለተጠናቅቆ ወይትኤመሩ ለአቂበ መሃደምቶሙ ወይትጋደሉ ለአፍልሶ ድባቦሙ ወይገብሩ ፈጽሞ ስምረት አስተናጽሖሙ በከመ ይደሉ ወይገብሩ ከመዝ ለሐዊር ሀበ ቤተ ክርስቲያን ለሰሚዐ ቃለ እግዚአብሔር ከመዝ ዳእሙ ንርእዮሙ ይሰረገው በአልባስ በሐሲሰ ስባሄ ከንቱ ወለእመኒ አእመሩ ይገብሩ ወሶበ ይትነበቡ ላዕሌሆሙ ነገራተ መለኮት ይትሄየዩ ለሰሚዖቶሙ ወይትሃከዩ ወበእንተ ዝንቱ ይወድቁ ውስተ መርበብተ ጸላኢ ወይሃውሩ ውስተ አብያቲሆሙ በሙስና ወለእመኒ ኮነ እግዚእነ ሎቱ ስብሐት ገሰጾ ለሐዊር ውስተ ብርሃን ወለተአቅቦ እምተራክቦ ጽልመት
ግብራተ እፎቼ ዘኢነሃውር በፍኖተ ሕይወትነ ወናብር በማይቶተ ስርዓትነ እምቅድመ ይጽው ብነ አንቀጸ ርሂበ ወይስፍሁ ብነ መንገሌነ አይዳወ ውሉጣተ ወኢይትዓቀፉ ውስተ ጽልመት ሕይወትነ ወኢይትዓቀፉ ውስተ ጽልመት ሕይወትነ ከመ ኢይንተክዝ ላዕለ ዘሃለፈ ምግባርነ አመ ነቀውም ቅድመ እግዚእነ ጽምሁያነ በብካይ ወፍሩሃነ ወጽኑሃነ ለጎንድዮ ውስተ ገሃነም ልህዋነ በአስህቶ መዋዕለ ሕይወት ወበተደልዎ በብልዕ ኃላፊ ወፍትወት እኩይ ወኩሉ ዘኢይደሉ ለሄራን ይደልወነ ቼ ከመ ንዕቀብ ትእዛዞ ወንንቃ እምንዋምነ ወንትገሰጽ እምጽርዓትነ ወንጐድጕድ አንቀጸ ምሕረቱ ለአምላክነ ሎቱ ስብሐት እስከ ለዓለመ ዓለም አሜን። ምእንቲ ጽንዓዛ ቤተ ክርስቲያን ዚኣን ምእንቲ ኩለን ብስም ቅዱሳን ኣቦታትና ተሰመይ ኣብያተ ክርስቲያንን ምእንቲ ገዳማትን ኣብ ውሽጠን ዝነብሩ ኣረገውትን ምእንቲ ሓለዋ ሙሉእ ዓለምን እግዚአብሔር ካብ ኩሉ ክፉእ ክሕልዎምን ንዓና እውን ሓጢኣትና ክሓድገልና ጸልዩ። እግዚኦ ተሳሃል ምእንቲ ኣብዛ ቦታ እዚኣ ዘለዉ ብኩሉ ሕማም ብስጋን ብነፍስን ዝሓመሙ ቦታትናን ኣዴታትናን ኣሕዋትናን ኣሓትናን ምእንቲ እቶም ኣብ ኩሉ ቦታ ዘለዉ ሕሙማትን እግዚአብሔር ንዓናን ንዓታቶምን ሰናይ ነገር ገብረልናን ብህይወትን ብጥዕናን ክሕልወናን ሓጢኣትና ክሓድገልና ጸልዩ። እግዚኦ ተሳሃል ምእንቲ እቶም ብምድረ በዳን ብባሕርን ብኣየርን ብኣፍላጋትን ብቐላያትን ብኩሉ ካልእ መገዲ እውን ዝጓዓዙ ኣቦታትናን ኣዴታትናን ኣሕዋትናን ኣሓትናን እግዚአብሔር ብቑኑ መገዲ ክመርሖምን ብሓጎስን ፍስሓን ነናብዓዶም ከእትዎምን ንዓና እውን ሓጢኣትና ክሓድገልና ጸልዩ። እግዚኦ ተሳሃል ምእንቲ ፍረ ግርሁን ፍረ ኣዋምን ወይንታትን ምእንቲ ኩሉ ዓለም ዘሎ ፍረ ዝፈርእ እፅዋትን እግዚአብሔር ክባርኾን ከብዝኾን ብዘይገለ ጥፍኣት ከፍርዮን ንዓና እውን ሓጢኣትና ክሓድገልና ጸልዩ። እግዚኦ ተሳሃል ክርስቶስ ኣምላኽና ምሕረትን ፍቕርን ክህበናን ልቢ ገዛእትን ድያኑን ኩሉ ሰዓብ ሰናይ ነገር ከረሕረሓልና ንዓና እውን ሓጢኣትና ክሓድገልና ጸልዩ። እግዚኦ ተሳሃል ምእንቲ መፍቀሪ እግዚአብሔር መራሒ ሃገር መሳፍንቱን መኳንንቱን ሰራዊቱን እግዚአብሔር ብሰላም ሓልዩ ከምብሮምን ንቤተ ክርስቲያን ሰናይ ነገር ክሕስቦምን ንዓና እውን ሓጢኣትና ክሓድገልና ጸልዩ። እግዚኦ ተሳሃል ምእንቲ ብቕኖት ሃይማኖት ዝዓረፉ ኣቦታትናን ኣዴታትናን ኣሕዋትናን ኣሓትናን ካብቶም ቀዳሞት ኣቦታትና ሊቃነ ጳጳሳት፣ ጳጳሳት፣ ኤጲስቆጶሳት፣ ቀሳውስትን ዲያቆናትን መነኮሳትን ኣሕዋትና ህዝባውያንን ካብ ማሕበር ክርስቲያን ዝዓረፉ ኩሎም እግዚአብሔር ነብሶም ክዕርፍን ክምሕረሙን ንዓና እውን ሓጢኣትና ክሓድገልና ጸልዩ። እግዚኦ ተሳሃል ምእንቲ ሓደስቲ ኣመንቲ ክርስትና ህዝብና እግዚአብሔር ክባርኾምን ክሳዕ መወዳእታ ስንፋት ብቕኖት ሃይማኖት ከጽንዖምን ንዓና እውን ሓጢኣትና ክሓድገልና ጸልዩ። እግዚኦ ተሳሃል ምእንቲ ሰላም ሓንቲ ቅዱስ ጉባኤ ሃዋርያት ዝቆመት ቤተ ክርስቲያን ምእንቲ ምድሓን ህዝብን ምእንቲ ሓለዋ ኩሉ ቦታን ንዓና እውን ሓጢኣትና ክሓድገልና ጸልዩ። እግዚኦ ተሳሃል ምእንቲ ህይወቱን ንብረቱን ቅዱስ ኣቦና አንጦንዮስ ነብሶም ኣዕርፍ ምእንቲ ህይወቶምን ንብረቶምን ንብፁዕ ጳጳስና በመቃርዮስ ብህይወት ሓልዩ ነዊሕ ዘመን ኣብ መንበር ስብከቶም ከጽንዖምን ንዓና እውን ሓጢኣትና ክሓድገልና ጸልዩ። እግዚኦ ተሳሃል ምእንቲ እዛ ማሕበርናን ኩሎም ቁኑዕ እምነት ዘለዎም ማሕበር ህዝበ ክርስቲያንን እግዚአብሔር ክሕልዎምን ብሰላም ከፈጽሞምን ንዓና እውን ሓጢኣትና ክሓድገልና ጸልዩ። እግዚኦ ተሳሃል ምእንቲ እቶም ካብ ሰብን ካብ እንስሳን ናብ ቅዱስ ቤተ ክርስቲያን መባእ ዘቕርቡ እግዚአብሔር ክባርኾምን ከጽንዖምን ክረድኦምን ንዓና እውን ሓጢኣትና ክሓድገልና ጸልዩ። እግዚኦ ተሳሃል
ምንት ኩሎም ቶም ንቤተ ክርስቲያን ሰናይ ነገር ዝሓስቡ ሰባትን ምንትቶም ኣብ ኩሉ ቦታ ንቑኑ ነገር ዝደኽሙን ቁኑዕ ሃይማኖት ዘለዎምን እግዚኣብሔር ክባርኾምን ዓስቦም ክህቦምን ምሕረቱ ኣብኣቶም ክገብርን ንዓና እውን ሓጢኣትና ክሓድገልና ጸልዩ ምንትቶም ቁርባንን ዕጣንን ዘይትን ዝንበብ መጽሓፍትን ኣቑሑ ቤተ መቕደስን ዝህቡ እግዚኣብሔር ኣብ ዝሓሸ ኣብ ኢየሩሳሌም ሰማያዊት ዓስቦም ክኸፍሎም ንዓና እውን ሓጢኣትና ክሓድገልና ጸልዩ ምንትቶም ዓበይቲ ኣቦታትን ሊቃውንቲ ቤተ ክርስቲያንን ዘኩሩና ዝበሉና ክንዝክሮም ዝኣዘዙና ነፍሲ ወከፍ በብስሞም እግዚኣብሔር ክባርኾምን ኣብ ቅድሚ ገዛእትን መኳንንትን ሰበስልጣንን ፍቕሪ ክህቦምን ንዓና እውን ሓጢኣትና ክሓድገልና ጸልዩ ምንቲ ደኻታትን መሳኪን መበለታትን ዘኽታማትን ጭኑቓትን ስኡናት ሰባትን ዘርእስ ዘርኡ ሓረስቶትን ዝሸጡን ዝዕድጉን ኣብ ኩሉ ቦታ ዘለዉ ሽጉራት ሰባትን እግዚኣብሔር ክምሕሮም ይቅረ ክብለሎምን ንዓና እውን ሓጢኣትና ክሓድገልና ጸልዩ ምንትቶም ኣብ ቤት ማእሰርቲ ዝሰቐዩን ትጭነቑን ዓዶም ሓዲጎም ተሰዱን ኣብ ምርኮ ዘለውን ብማእሰር ሰይጣን ተኣስሩን እግዚኣብሔር ካብ ኩሉ ክፉእ ከድሕኖምን ክምሕሮምን ንዓና እውን ሓጢኣትና ክሓድገልና ጸልዩ ምንቲ ኩሎም ቶም ነፍሶም ምሕረት ምንቲ ክረኽቡ ኣብ ዘቕድስ ቤተ ክርስቲያን እዚኣ ዝተኣከቡ ሰባት ቀጢፎም ምሕረት እግዚኣብሔር ኣምላኽና ክረኽቡን ንዓና እውን ሓጢኣትና ክሓድገልና ጸልዩ ምንቲ ኩሎም ዘኩርና ዝበሉና ኣብ ጸሎትና ክንዝክሮም ዝኣዘዙና እግዚኣብሔር ብሰናይ ነገር ክዝክሮምን ክምሕሮምን ሓጢኣትና ይቅረ ክብለልና ንጸልዩ ምንቲ ዛሶም እዚኣ እግዚኣብሔር ከፈጽመና ፈተና ጸላእ ከርሕቐልናን ነፍሳትና ከድሕንን ምሕረት ከበናን ሓጢኣትና ክሰርየልና ንጸልዩ እግዚኣብሔር ምንቲ ክርሕርኻልናን ክምሕረናን ጸሎትናን ልማነናን ክቕበልን ነዛ ፋሲካ እዚኣ ብሰላም ከፈጽመናን ብፍጹም ሓጐስን ፍስሓን ብርሃን ትንሳኤው ከርእየና ንዓና እውን ሓጢኣትና ክሓድገልና ጸልዩ እግዚኣብሔር ምንቲ ክርሕርኻልናን ክምሕረናን ጸሎትናን ልማነናን ክቕበል ነዛ ፋሲካ እዚኣ ብሰላም ከፈጽመናን ብፍጹም ሓጐስን ፍስሓን ብርሃን ትንሳኤው ከርእየና ንዓና እውን ሓጢኣትና ክሓድገልና ጸልዩ እግዚአብሔር ምንቲ ክርሕርኻልናን ክምሕረናን ጸሎትናን ልማነናን ክቕበል ነዛ ፋሲካ እዚኣ ብሰላም ከፈጽመናን ብፍጹም ሓጐስን ፍስሓን ብርሃን ትንሳኤው ከርእየና ንዓና እውን ሓጢኣትና ክሓድገልና ጸልዩ ክርስቶስ አምላክነ ዘመጻወሃመ በእንቲአነ በሕማማቲሁ ቤዘወነ ንሰብሖ ወናልዕል ስሞ ህቡረ እስመ ውእቱ ገብረ መድኃኒተ በቤዛህሉ ቸርያ ላይሶን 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 እንሞዲናየ ቸርያ ላይሶን እብነዲናየ ቸርያ ላይሶን ታኦስናየ ቸርያ ላይሶን ታኦስናየ ቸርያ ላይሶን ማስያስናየ ቸርያ ላይሶን ማስያስናየ ቸርያ ላይሶን ኢየሱስ ናየ ቸርያ ላይሶን ኢየሱስ ናየ ቸርያ
ላይሶን ክርስቶስ ናየ ክርያ ላይሶን ክርያላይሶን ክርያላይሶን ክርስቶስ ናየ ክርያ ላይሶን ክርያ ላይሶን አማኑኤል ናየ ክርያ ላይሶን ክርያላይሶን ክርያላይሶን አማኑኤል ናየ ላይሶን ክርያ ላይሶን ትስብእጣስ ናየ ክርያ ላይሶን ክርያላይሶን ክርያላይሶን ትስብእጣስ ናየ ክርያ ላይሶን ክርያ ላይሶን ክርያ ላይሶን ክርያ ክርያላይሶን ክርያላይሶን እብነ ዲናይ ክርያላይሶን ክርያላይሶን ሞዲናይ ክርያላይሶን ክርያላይሶን ታወስናይ ክርያላይሶን ክርያላይሶን ታወስናይ ክርያላይሶን ክርያላይሶን ማስያስናይ ክርያላይሶን ክርያላይሶን ማስያስናይ ክርያላይሶን ክርያላይሶን ኢየሱስ ናይ ክርያላይሶን ክርያላይሶን ኢየሱስ ናይ ክርያላይሶን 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 ክርስቶስ ናይ ክርያላይሶን ክርያላይሶን ክርስቶስ ናይ ክርያላይሶን ክርያላይሶን አማኑኤል ናይ ክርያላይሶን ክርያላይሶን አማኑኤል ናይ ክርያላይሶን ክርያላይሶን ተስቦጣን ናይ ክርያላይሶን ክርያላይሶን ትስቦጣስ ናይ ክርያላይሶን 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 ሞዲናይ ክርያላይሶን ክርያላይሶን ታወስናይ ክርያላይሶን ክርያላይሶን ማስያስ ናይ ክርያላይሶን ክርያላይሶን ኢየሱስ ናይ ክርያላይሶን ክርያላይሶን ክርስቶስ ናይ ክርያላይሶን ክርያላይሶን አማኑኤል ናይ ክርያላይሶን ክርያላይሶን ትስብእጣስ ናይ ክርያላይሶን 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 ክርያላይሶን
Rialaison, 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 Rialaison. ማርያም ድንግል ዘማዛፎች እኮይ ተትጽየንዊ በገዳም ወሃክል ወልታረድዮትየ በውስተ ቀትል ሰላም ለኪ ተሰፍወባ አትረነሰ ሰሎሞን አንቲ ለሃና ባህርያ ንግሥታት ስሳ ወቁባት ሰማንያ ወደሳችን ዘይገነያ ሰላም ወለደት ወልዳ ሞተዳ ሰላም በከመ ልማድኪ በሊ ሀበ ወልድኪ ካህሊ ኦ ርኅሩህ ኢተበቃሊ ያጠፍኦኑ ለስሉሰ አሊ ችነትከ ዘትካትሃሊ ስብሐት በከመ ልማድኪ በሊ ሀበ ወልድኪ ካህሊ ኦ ርኅሩህ ኢተበቃሊ ያጠፍኦኑ ለስሉሰ አሊ ችነትከ ዘትካትሃሊ ሰላም በከመ ልማድኪ በሊ ሀበ ወልድኪ ካህሊ ኦ ርኅሩህ ኢተበቃሊ ያጠፍኦኑ ለስሉሰ አሊ ችነትከ ዘትካትሃሊ ስብሐት ከመ ንንግር ኩሎ ስብሐትከ አናቅጽ ለጽዮን ለጽዮን ማይደረ ብዙኃ ሰላም ላይሃከነ ንዋም ላዕለ ጻድቃን ዋጣን ብርሃነ ጸጋ ከሙ ዘታሰርቅ ለነ እምነ ምስራቅ ኢየሱስ ፀሐየ ጽድቅ ስብሐት ዘመጠነ ዝገብርከ ለአልዮሙ ፍርድና ጽድቀ ወኃጥእ እፎ እችተ የንተ ሰናይት ኢየሱስ ንጉሠ ስብሐት ስብሐት ለከ ኢየሱስ በእንቲአነ ኢየሱስ ሙኩን ታቀሙከ ውስተ አውደ ፍትሕ ጊዜው ኮነ ጎሐጽ
ሰላህ ስብሐት ከመ በግ የዋህ ወከመ ላም በግዝ መስዋዕተ መድኃኒት ኩን ለቤዝዎ ሰብ ዘሓለፍከ አጸደ ግፍ ስብሐት ለከ ልብና አግህስ እግዚኦ ነገረ ጸላኢ መስሕብ ዘአግሃስከለነ ጽልመተ ሌሊት ኢየሱስ ብርሃነ ሕይወት ስብሐት ኮትየተ ስብሐት ወትረ ለመንግሥትከ ስቡሕ ጊዜም ወአምልክ ወናቀርብ ለከ በቃለከ ወንፈኑ ስብሐተ ዘነግህ ስብሐት ኮትየተ ስብሐት ወትረ ለመንግሥትከ ስቡሕ ጊዜም ወአምልነንነቅህ ናቀርብ ለከ በቃለ ክላህ ወንፌኑ ስብሐተ ዘነግህ ስብሐት ኮትየተ ስብሐት ወትረ ለመንግሥትከ ስቡሕ ጊዜም ወአምልነንነቅህ ናቀርብ ለከ በቃለ ክላህ ወንፈኑ ስብሐተ ዘነግህ ስብሐት ለከ ስብሐት ለክሙ ስሉስ ቅዱስ መዋያነ ክልኤ አእምሮ ለብርሃን በነግህ ዘፈጠሮ ቃልክሙ በተናግሮ ስብሐት ብርሃን መጠናት ሰናይ ላለስክሙ ነገሠ ሰማይ ለወርኅ ወለፀሐይ ስብሐት ሰዓተ ሌሊት ሥላሴ ዘወሰንክሙ በጎ ወዘአክበርክሙ በጸዳል ብሩህ ፀሐየ እምነ ወርኅ ስብሐት አበራየክሙ በዛባልወቶ መስፈርት ለትሰመዩ በስመ ብእሲት ሥላሴ ለወምሕረት ስብሐት ከመ ኅብረ ለይ ሥጋዬ አመ በኃጢአት ቄሃ ሐዘን ብየ አምጣነ በዝሃ ሥላሴ ዘዮም ወዛምያሃ በጽባሕ አቡነ ፍስሐ ስብሐት ሥጋዬ አመ በኃጢአት ቄሃ ሐዘነ ብየ አምጣነ በዝሃ ሥላሴ ዘዮም ወዛምያሃ በጽባሕ አቡነ ፍስሐ ስብሐት ከመ ኅብረ ለይ ሥጋየ አመ በኃጢአት ቄሃ ሐዘን ብየ አምጣነ በዝሃ ሥላሴ ዘዮም ወዛምያሃ በጽባሕ አቡነ ፍስሐ ስብሐት ለእግዚአብሔር ኪያነ ዘፈጠረ ከመ ናምልኮ ስብሐት ለማርያም እመ አምላክ እግዝእትነ ወመድኃኒት ስብሐት መስቀለ ክርስቶስ ዕፀ መድኃኒት ኃይልነ ወፀወትነ ጸሎተ ሃይማኖት ነአምን በአሐዱ አምላክ እግዚአብሔር አብ አዜ ኩሉ ገባሬ ሰማያት ወምድር ዘያስተሪ ወዘያስተሪ ወነአምን በአሐዱ እግዚእ ኢየሱስ ክርስቶስ ወልደ አብ ዋሕድ ዘህሉ ምስሌሁ ቅድመ ይፈጠር ዓለም ብርሃን ዘእምብርሃን አምላክ ዘእምላክ ዘበአማን ዘተወልደ ወአኮ ዘተገብረ ዘእሩይ ስለ አብ በመለኮቱ ዘቦቱ ኩሉ ኮነ ወዘእንበሌሁሰ አልቦ ዘኮነ ኢምንትን በሰማይኒ ወዘበምድር
زبنتيان لسب وبنت مدهانيتنا ورد سماء تسبع وتسقى المنفس قدوس وماريام قدست دنجل كون بأسي سكلا او ماي براني هلو كريستوس اتمناي كريستوس ني حدنت محور زخونكم احواتين حتين ابزاب ودوم مقدس ابوتام اكابكم نتنا ايهود مع التفاسيكم بقناتهم نحاتيات حليفهم ذهبوا وبغيتانا تقبل مكة حمامون سقلتون موتون توغوغون زفسس دمون ذكيركم يخم سلازك زيابير دخامكم صلاتكم سجدتكم مزامركم يقبل لكم امين كابحلنا سقات على بحلنا منفس تمنيو كل بفقاد يفصم لكم امين ني حقوس قال يسمعكم امين تتفاسن سايو يهبكم امين فقرون بمحرتون كم مكرا يسوركم امين اب حاتيات كيتودقوا يدغفكم امين كاب كل حزنكم يناززكم امين عبد خامكم يبرتعكم امين مسايد ما اغلغلتكم في زغونكو حوكم مس كلمتهم اب قربانا برحقن زلو ابتي غويتا زمصلو معالت مرعاق وابوتاتكم مسخاتكم كحوسو اب حيل صلاتكم تمحصنون اب يمانو يقومكم ابتي حغوسن تدلان زلو بيتو نمنجس سماي ياتكم نزال عالم عالم امين 10 تخلت او نزو السماياتن 40 حدن شريا لايسون ندقم
እቶም ኣብ ዝተፈላለየ ቦታ ኾንኩም ኣብ ርሑቕ ኣብ ቀረባ ትካታተሉና ዘለኹም ኣቦታትን ኣዴታትን ኣሕዋትን ኣሓትን ከመይ ሓዲርኩም እግዚኣብሔር ኣምላኽና እንኳ ናብዛ መዓልቲ እዚኣ ብደሓነ ሰላም ኣብፅሓና ሓደ ግዜስ ኣብ መንጎ ድሃይ እንዳጠፋእኹምን ኢልኩምና እሞ ሓቅኻትኩም ኢኹም ሕጂ ካብ ናይ ሰዓት 6 ክሳብ ሕጂ ናይ ንግሆ ወዲእና ኣለና እዚ ሕጂ ኣዋጅ ዝኣወጅናዮ ድማ ናይ ሰዓት 9 እሞ ሕጂ ኣብዘ ዳዊት ኢና ንዕድል ዘለና ንደግም ኣለና ኮፍ ኢልና እስኻትኩም ድማ ኣብዘ ዘለኹም ምኾንኩም ከከም ክእለትኩም ስግዳን ክሳብ ንጅምር ካብ መዝሙር ዳዊት ድማ ኣንብቡ ወይ ውዳሴ ማርያም ኣብፅሑ እቲ ዝጥዕመኩም ጸሎት ግበሩ ኩሉ ግዜ ኣዋጅ ክንእውጅ ከለና ቃል ኣዋዲ ሓደ 10 ደቂቕ እንተ ዘየበልናኩም ዳዊት ተዓዲልና እንደግም ኣለና ማለት እሞ ኣብዘ ዘለኹም ምኾንኩም እስኻትኩም ከምኡ ክትገብሩ ሓደራ ብርኽ መዓልቲ ግበረልና እግዚኣብሔር ስምዓና
ዕለት ረቡዕ ዝንበብ ዝጽለና ያዴና ቅድስት ድንግል ማርያም ወላዲተ ኣምላኽ ምስጋና ናይ ሰማያት ሰራዊት ኩሎም ንስኺ ብፅእቲ ኢኺ ይብሉ ኣብ ልዕሊ ምድሪ ዘላ ኻልኣይቲ ሰማይ ምብራቓዊት ኣፍ ደገ ድንግል ማርያም እያ ፍሉይ መርዓዊ ዘለዋ ንጽህቲ ቤት ከብካብ ኢኺ እግዚኣብሔር ኣብ ሰማይ ኮይኑ ጠመተሞ ከማኺ ዝበለት ኣይረኸበን ስለዚ ንሓደ ወዱ ለኣኸሞ ካባኺ ሰብ ኮነ ቅድስት ድንግል ለምንልና ቅድስት ድንግል ለምንልና ኦ እግዝእትነ ማርያም ወላዲት ኣምላኽ ኩሎም ወለዶ ንዓኺ ንበይንኺ የመስግኑኺ ኦ ሃገረ እግዚኣብሔር ነቢያት ዓብይን ዘደነቕን ትንቢት ተነበዩልኪ ንስኺ ነቶም ሕጉሳት ጻድቃን ምሕደሪት ኮንኪዮም ኢኺ ኩሎም ነገሥታት ምድርኻ ብብርሃንኪ ይመላለሱ ኣሕዛውን ብብርሃንኪ ይኸዱ ኦ ማርያም ኩሉ ትውልዲ የመስግኑኹ ነቲ ኻባኺ ዝተወልደ ድማ ይሰግድሉን የኽብርዎን እዮም ቅድስት ድንግል ለምንልና ቅድስት ድንግል ለምንልና ዝናብ ዘለዎ ማይ ሒዝኪ ዝተረእኺ ናይ ብሓቂ ደበና ንስኺ ኢኺ እግዚኣብሔር ኣብ ናይ ሓደ ወዲ ምልክት ገበርኪ መንፈስ ቅዱስ ካባኺ ሓደረ ሓይሊ ልዑል ከዓ ኣጽለለልኪ ኦ ማርያም ዘለኣለም ነባሪ ዝኾነ ቃል ወልደ ኣብ ሓቂ ወሊድኪ ንሱ ከዓ መጺኡ ካብ ሓጢኣት ዘድሓነና እዩ ኦ ገብርኤል መልኣኽ ኣበሳሪ ሓጎስ ብሩህ ገጽ ንዓኻ ዝተዋህበ ክብሪ ዓብይ እዩ ናባና ዝመጸ ልደት ጎይታን ነገርካና ንቅድስት ድንግል ማርያም ድማ ኦ ምልእቲ ጸጋ እግዚአብሔር ምሳኺ እዩ እሞ ደስ ይበልክ እናበልና ብንጹህ ከም እትጥነስ ኣብስርክያ ቅድስት ድንግል ለምንልና ቅድስት ድንግል ለምንልና ጸጋ ረኽብኪ መንፈስ ቅዱስ ኣባኻ ሓደረ ሓይሊ ልዑል ከዓ ኣጽለለኪ ኦ ማርያም ብሓቂ ንኹሉ ዓለም መድሓኒኡ ዝኾነ ቅዱስ ወለድክልና መጺኡ ከዓ ኣድሕንና እዩ ቅድስት ድንግል ለምንልና ቅድስት ድንግል ለምንልና አፍና ልሳና ናዴና ቅድስት ድንግል ማርያም ግብሪ የመስግን ሎምን ማርያም ወላዲት አምላኽ ንወድሳ ምክንያቱ ኣብ ከተማ ዳዊት ጎይታናን መድሓኒናን ኢየሱስ ክርስቶስ ካብኣ ስለ ዝተወልደ አንቱም አሕዛብ ንማርያም ከነመስግና ንዑ ንሳ ምስ ድንግልናኣ ኣደ ኮይና እያ ወንጽሕቲ ድንግል ረኽሰት ዘይብልኪ ቃል ኣብ መጺኡ ካባኺ ሰብ ኮነ ተፈስሒ ደስ ይበልኪ ኦ ርስሓት ዘይብልኪ ጽሪቲ ነውር ዘይብልኪ ፍጽምቲ ሙዳይ ተሓጐሲ ደስ ይበልኪ ምእንቲ እቲ ቀዳማይ ሰብ ኣዳም ካልኣይ ኣዳም ዝኾንኪ ክርስቶስ ምሕደሪኡ ዝኾንኪ ነባቢት ገነት ተሓጐሲ ደስ ይበልኪ ነቲ ካብ ሕቕፉ ኣብኡ ዘይተፈልየ ወልዲ ዋህድ ጸዋሪቱ ዝኾንኪ ተሓጐሲ ደስ ይበልኪ ኦ ብኹሉ ናይ ምስጋና ስልማት ዝተሸለመት ንጽሕቲ ቤት መርዓ ተሓጐሲ ደስ ይበልኪ ኦ እሳተ መለኮት ዘየቃጸላ ጸባጦስ ክልዓው ተሓጐሲ ደስ ይበልኪ ኦ ኣደን ገረድን ድንግል ኣብ ልዕሊ ኪሩቤል ዝነብር ሰማያዊ ብስጋ ጾርኪ ሰማይ ተሓጐሲ ደስ ይበልኪ ስለዚ ብሓጐስን ደስታን ምስ ቅዱሳን መላእኽትን ተሓጐስን ንዘምርን ንእግዚአብሔር ኣብ ሰማያት ምስጋና ይኹን ኣብ ምድሪ ከዓ ሰላም ይኹን ንበል ክብሪ ምስጋና እናቱ ዝኾነ ኣምላኽ ንዓኺ ሓርዩ እዩ ቅድስት ድንግል ለምንልና ቅድስት ድንግል ለምንልና ካብ ናይ ኩሎም ቅዱሳን ክብሪ ናይ ቅድስት ድንግል ማርያም ክብሪ ይዓቢ ከመይ ንሳ ንናይ ኣብ ቃል ንምቕባል በቂዓ ተረኺባ እያ እቲ መላእኽቲ ዝፈርህዎ ትጉሃን ኣብ ሰማያት ዘመስግንዎ ድንግል ማርያም ኣብ ከርሳ ጽረቶ ስለዚ ካብ ኪሩቤል ንሳ ተዓቢ ካብ ሰራፊኤል እውን ትበልጽ ንሳ ካብ ቅድስት ሥላሴ ንሓደ ኣካል ምሕደሪት ታቦት ኮይና እያ ንነቢያት ሃገሮም ኢየሩሳሌም ንሳ እያ ንኹሎም ቅዱሳን ደስ ኢልዎም ዝነብሩላ መሕደሪቶም እያ ኣብ ጸልማት ድነሞትን ዝነብር ህዝቢ ዓብዪ ብርሃን በረቐሎም ኣብ ቅዱሳኑ ዝዓርፍ እግዚኣብሔር ንድሕነትና ካብ ቅድስት ድንግል ሰብ ኮነ ስለዚ ነዚ መንክር ዝኾነ ነገር ክትርእዩ ንዑ ምእንቲ እቲ ዝተገልጸልና ምስጢር ከዓ
مزمور زمرو قدم لومي سب زي كونه سب سلازخونه قال እግዚአብሔር ምስጋና ተዋሃይልዩ መጀመርታ ዘይፍለጥ ቀዳማይ ንስዩ ዓመታቱ ዘይፍለጥ መለኮታዊ አምላኽ በስጋ ዓመታት ተቆጢርሉ ዘይፍለጥ ዝነበረ ተገልጸ ዘይርእ ዝነበረ ተራእየ ወዲ እግዚአብሔር ሕያው ብርዱእ ነገር ሰብ ኮነ ኢየሱስ ክርስቶስ ትማልን ሎምን ነዘለዓለሙን ንስዩ ምስ አብን መንፈስ ቅዱስን ሓደ ህላዊ እዩ ስለዚ ንዕኡ ንሰግደሉን ነመስግኖን ቅድስት ድንግል ለምንልና ቅድስት ድንግል ለምንልና ነቢ ሕዝቅኤል ብሸና ምብራቕ ብዘደንቕ መፍትሒ ዝተቖለፈ ኣፍ ደገ ረኣኹ ኢሉ ብዛዕባኣ መስከረ ብዘይካ እቲ ናይ ሓያላን ጎይታ ናብኣ ዝኣተወ ናብኣ ኣትዩን ዝወፀ የልዎን ዝበለኪ ንስኺ ኢኺ ቅድስቲ ድንግል ለምንልና ቅድስት ድንግል ለምንልና ኣፍ ደገ ዝተባህለት ከኣ ንመድሓኒና ዝወለደት ድንግል እያ ንዕኡ ድሕሪ ምውላዳውን ከም ቀደም ብድንግልናኣ ነበረት ፍረ ከርስኺ ኢየሱስ ክርስቶስ ብሩኽ እዩ ካብቲ ምሕረት ዘይብሉ ኢድ ጸላኢ መጺኡ ዘድሓነና ጎይታ ዝወለድኪ ኣደ ንስኺ ፍጽምትን ብርኽትን ኢኺ በቲ ጎይታ ክብሪ ናይ ብሓቂ ኣምላኽ ሞጎስ ረኺብኪ ኢኺ ስለዚ ኣብዚ ምድሪ ካብ ዝነብሩ ኩሎም ንዓኺ ዕቤትን ክብርን ይግባእ ቃል ኣብ ኢየሱስ ክርስቶስ መጺኡ ኻባኺ ሰብ ኮነ ካብ ስጋኺ ስጋ ካብ ነፍስኺ ነፍሲ ተዋህደ ምስ ሰባት ከኣ ነበረ ተመላለሰ ንሱ መሓርን መፍቀሪ ሰብን እዩ ብፍሉይ ኣመጻጽኡ ከኣ ነፍሳትና ኣድሓነ ቅድስት ድንግል ለምንልና ቅድስት ድንግል ለምንልና እታ ብሙሴ ባህልሃልታ ሓዊ ተኸቢባ ኸላ ጨናፍራ ኸኣ ዘይትቃጽል ኣብ በረኻ ዝረኣያ ኦም ክልዓው ንድንግል ማርያም ትመስል ካብኣ ብዘይርክሰት ቃል ኣብ ሰብ ኮነ ናይ መለኮቱ ሃልሃልታ ድማ ንድንግል ኣየቃጸላን ምስ ወለደቶ ብድንግልናኣ ተረኽበት ብመለኮቱ ምሉእ ኩሉ ከኣ ፍጹም ሰብ ኮነ ንሱ እቲ ሓቀኛ ኣምላኽ መጺኡ ኣድሓነና ቅድስት ድንግል ለምንልና ቅድስት ድንግል ለምንልና ኦ እግዝእትነ ማርያም ኣደ ኣምላኽ ንዕብየክን ነኽብረክን ኣለና እሞ በረኸትኪ ኣብ ልዕሊ ኩልና ይኹን ድንግል ማርያም ወላዲት ኣምላኽ ናይ ኩልና መመክሒት ሓበን እያ እቲ ቅድም ኣብ ባህሪና ወለድና ተፈሪዱ ዝነበረ መርገም ብኣኣ ተሳዒሩ እዩ እታ ሰበይቲ ብዝገበረቶ ዓመፅ ካብ ዝተኸልከለት ፍሬ ኦም በልዐት በዚ ምክንያት እዚ ድማ ብሂዋን ኣፍ ደገ ገነት ተዓጽወ ብድንግል ማርያም ግና ከም ብሓድሽ ተኸፍተልና ኣብ ብፁዕ ህይወት ካብ ዕፀ ህይወት ከኣ ክንበልዕ ዓደለና ንሱ ከኣ ናይ ጎይታና ኢየሱስ ክርስቶስ ቅዱስ ስግኡን ክቡር ደሙን እዩ ምእንቲ ፍቅርና ከኣ መጺኡ ኣድሓነና ነዚ ዝነገረና ዘደንቕ ምስጢር ክፈልጥ ዝኽእል ኣእምሮስ ኣየናይ እዩ ኣየናይ ልቢ ኣየናይ ልሳን ወይ ኣየናይ እዝንኸ እዩ እግዚኣብሔር መፍቀር ሰብ እዩ ንሱ ሓደ በይኑ ኣብ ቃል በመለኮቱ ብዘይ ጉድለት ቅድሚ ዓለም ዝነበረ ኣምላኽ እዩ ንሱ ነቲ ኣቦኡ ሓደ ወዱ ዝኾነ ካብ ሓደ ኣቦኡ መጺኡ ካብ ቅድስቲ ድንግል ማርያም ሰብ ኮነ ምስ ወለደቶ ድማ ማሕተም ድንግልናኣ ኣይተለወጠን ስለዚ ንሳ ወላዲት ኣምላኽ ከም ዝኾነ ተረጋገጸ ጋህዲ ኾነ ናይ እግዚኣብሔር ሃብቲ ጥበቡስ ክንደይ ይረቅቕን ክንደይ የደንቕን እዩ እታ ብጻዕርን ብሕማምን ብሓዘን ልብን ክትወልድ ዝተፈቅዳ ከርሲ ምንጪ ማይ ህይወት እምበር ላዕል ወሬዳ ኮነት ካብ ወገናት ደቂ ኣዳም
كأمرجم كزسعر بزي زر سبعي ولده سلزي أو مفكر سب مسكنا نعخا يكون النابلنا نمسكنه نسوحي أواين مدحين نفسات إيو قدست دنجل لمنلنا قدست دنجل لمنلنا بزي زرقي أملاك زولد دنجل خيلي كرسا كمي زولد زدنقن بزي زرقي أملاك زولد دنجل مريم كرسا كمي زولد زدنق عصبنيو اتنيس يفتقلت ألو ملأخ كم زنا بلا مسكرة اتي خاب عزولد قال እግዚአብሔር بقبر منفس قدس إيو بزي ملوات كأسب كونه الرب حاقوس نزخونه قويتا دنقل مريم ولدتو وديخت وديخي سموخا أمانيال كباهاليو ترقوم እግዚአብሔር مسانا إيو بلا مليسون نهزبو خاب حاتياتهم كدحينهم إيومو يسوس كباهاليو بلا بحايلو كدحنا حاتياتنا كحادقنا إيو نسو اتساب زخونه برقز أملاك كم زخونهون فلتنا يو إنامو نزال على مسكانا نعو يخون أبيت زي كاب قدس دنقل مريم نا أملاك لدات كميز ولي أدنا نقر إيو نتقال كتصورو قالت للدوس وزار مهنيات هيكونون بمولاد خاء مهتم دنقلنا أيلوطن كاب آب زي دخام قال وطعي كاب دنقل كاب زي حمام تولي نعو سبع سجر سجدلو أملاك سلازخونه اتانا مصولو نقول سلازخونه خاوركم صولو لا تموتوا ذوهابو خربهم صولو محوي زخونه قويتا انتانا زو كله تقبله نسو حدا بين مفكر سبيب او قدست دنقل لمن النار قدست دنقل لمن النار እግዚአብሔር ካብ ጎኒ ኣዳም ሓደ ዓጽሚ ምውሳዱ ዘደንቕ ነገር እዩ ካብኡ በቲ ዝወሰዶ ዓጽሚ ንሄዋን ፈጠረ ካብኣቶም ከዓ ኩሎም ደቂ ሰባት ገበረ ቃል ኣብ ጎይታና እውን ካብ ቅድስቲ ድንግል ስጋ ለበሰ ሰብ ኮነ ኣማኒኤል ከዓ ተባህለ ምእንቲ እዚ ናብ ፍቁር ወዳ ከተማልደልና ኩሉ ግዜ ናብኣ ንለምን ንሳ ብኩሎም ቅዱሳንን ሊቃነ ጳጳሳትን ሕያወይቲ እያ ነቲ ክጽበይዎ ዝጸንሑ ጎይታ ኣምጺኣትሎም እያ ነቶም ምእንትኡ ዝተነበዩ ነቢያት እውን ኣምጺኣትሎም እያ ነቶም ካብ ኩሉ ዓለም ብስም ዝሰበኹ ሐዋርያት እውን ወሊዳትሎም እያ ምእንትኡ ንዝተጋደሉ ሰማዕታትን ምእመናንን እውን ካብኣ ተረኺብሎም እዩ ንኢየሱስ ክርስቶስ ሃብቱ ጸጋ ጥበቡ ኣይፍለጥን ኣይምርመርን እሞ ካብ ሕያውነቱ የቕረታ ንድሌ ንለምን መጺኻ ኣድሕንና እዩ ቅድስቲ ድንግል ለምንልና ቅድስቲ ድንግል ለምንልና እግዚአብሔር ንዳዊት ካብ ፍረ ከርስኻ ካብ ዝፈንካ ክቕመጠልካ እየ ኢሉ ብሓቂ ይመሓለሉ ኣይጠዓሰንካ እዩ ዳዊት እቲ ጻድቕ ከዓ ክርስቶስ ብስጋ ካብ ዘርኡ ከም ዝወልድ ኣሚኑ ምስ ተቐበሎ ንቃል እግዚአብሔር መሕደሪ መመስገኒ ዝኸውን ቦታ ክደሊ ጀመረ ነዚ ከዓ ብዓብዪ ትግሃት ፈጸመ بدحر زمان فاستقليس الله إنه أب إفراتا أب محضر أملاخ يعقوب كبكي سمعنا يو إلو جرحه نسخة أمانيل ندحنتنا بسجا أبا أخو لازم رز أبوها بيثلهم يا كهل أحد كاب نبيات مكياس كا أنتي بيثلهم مدري إفراتا كاب نجستات يهودا أيتنسني خي نهزبي إسرائيل زواز خيوم نجس كباخي كوسيو بلا زينا كليتيوم تنبيت بحد منفس كمزي إلهم بزعبا كريستوس من بايوم كميز ولا أدنى نجاريو نعو مساحوي مسحياوي أبون منفس قدوسن كاب حجي خصاب نزل على مسجنا يخنو قدست دنجل من لنا قدست دنجل من لنا
እስራኤል ዝነገሰ ንጉስ ዳዊት ጸላእቱ ኣብ ልዑሉ ምስትንስኡ ካብ ዒላ ቤተልሔም ማይ ክሰቲ ደለየ ካብቶም ሰራዊቱ ኣሕሉቕ ዝኾኑ ድማ ቀልጢፎም ተንሲኦም ኣብቲ ከተማ ጸላእቶም ተወጊኦም ካብቲ ክሰትይዎ ዝደለየ ማይ ኣምጽኡሉ ንሱ እቲ ጻድቕ ዳዊት ግና ነቶም ሰራዊቱ ምእንትኡ ክብሉ ጨኪኖም ነፍሶም ንሞት ኣሕሊፎም ከም ዝሃቡሉ ምስ ረኣየ ነቲ ማይ ከዓዎ ካብኡ እውን ኣይሰተየን እዚ ከዓ ንዘለዓለም ጽድቂ ኮይኑ ተቆጽረሉ ሰማዕታት እውን ናይዛ ዓለም ጣዕሚ ብሓቂ ነዓቕዎ ምእንቲ እግዚኣብሔር ኢሎም ከዓ ደሞም ኣፍሰሱ መንግስተ ሰማያት ክረኽቡ ኢሎም ድማ ኦ ጎይታ ከም ምሕረትካ የቕረበለልና እናበሉ መሪር ሞት ተዓገሱ ቅድስት ድንግል ለምንልና ቅድስት ድንግል ለምንልና ካብ ቅድስት ስላሴ ሓደ ኣካል ወረደትና ረአዩን ጥዕሚቱን ካብ ሰማይ ሰማያት መጺኡ ካብ ከርሲ ድንግል ሓደረ ብዘይካ ሓንቲ ሓጢኣት ንበይና ከዓ ከማና ፍጹም ሰብ ኮነ ከምቲ ንነቢያት ክወለደ እዩ እናበሉ ዝተነበይዎ ኣብ ቤተልሔም ተወሊዱ ድማ ኣድሓነና ተበጀወና ህዝቡ ድማ ገበረና ቅድስት ድንግል ለምንልና ቅድስት ድንግል ለምንልና በረኸት አዴና ቅድስት ድንግል ማርያም ክፈለና ቅዱስ እግዚአብሔር አምላክና ጾምና ስግደትና ጸሎትና ሁሉ ድማ ተቀበለልና ኣብ ሰማያት ትነብር አቦና ስምካይ ቀደስ መንግሥትኻ ባርካም ኣብ ሰማይ ከም ድማ ብሊኮና ዕለት እንጀራና ለማሃበና ሕናን ዝበደሉና በደሎም ሓደግና በደልና ክፋድሕና እናንበራ ፈተና ይተእትወና መንግስትን ኃይልን ክብርን ዘለዓለም ናትካ ኢማ ኣምየን እውዝት የማርያም ብናይ ቅዱስ ገብርኤል መልአክ ሰላምታ ሰላም ለክለኹ ብሕልና ከድንግል ኢኺ ብስጋኹን ድንግል ኢኻ ኣደ እግዚአብሔር ጽባት ጎይታ እግዚአብሔር ምሳኺዩ ኃጢአትና ሓድገልና ናፍቅል ወዳኺ ኢየሱስ እንተና ምህለት ለምንና አሜን ኩልክሙ አብያተ ክርስቲያናት ከመዘ አክበሮሙ ለኦሪት ወለነቢያት በወንጌለ መንግሥት ዘይብል ክርስቶስ ወልደ ዳዊት አሜን አሜን እብለክሙ አሜን አሜን እብለክሙ እስካመ ያሃልፍ ሰማይ ወምድር የውጣ ታሃቲ ህርመታ ታሃቲ ህርመታ ወአሃቲ ቅርጸታ ወአሃቲ ቅርጸታ ኢተሃልፍ እምኦሪት ወእምነቢያት
ኢተሃልፍ እምኦሪት ወእምነቢያት ከሶበ ኩሉ ይትገበር ወይከውን ይቤ እግዚእ ዘበዕብራይስጥ ልሳን በወንጌለ ማቴዎስ ብርሃን ዘእምብርሃን ኢየሱስ ክርስቶስ ለከ ኃይልየ ወንየ ውእቱ እግዚእ እስመ ኮንከኒ ረዳኢ እብል ባኮቴት አቡነ ዘበሰማያት ይትቀደስ ስምከ ትምጻእ መንግሥትከ ወይኩን ፈቃድከ በከመ በሰማይ ከማሁ በምድር ሲሳየነ ዘለለ ዕለትነ ሀበነ ዮም ድግለነ አበሳነ ወጌጋየነ መንህነኒ ንህድግ ገዛበስለ
ወባልሃነ ኩሉ ኩሉ እኩይ ስመዚአከ ይእቲ መንግስት ኃይል ወስብሐት ለዓለመ ለከ ኃይል ክብር ወስብሐት ለከ ኃይል ክብር ወስብሐት አማኑኤል አምላክ ለከ ኃይል ክብር ወስብሐት አማኑኤል አምላክ ለከ ኃይል ክብር ወስብሐት ኢየሱስ ክርስቶስ ለከ ኃይል ወዘስከላለ ኢየሱስ ክርስቶስ ለከ ኃይል ወፀወንየ ውእቱ ኮንከኒ ረዳእ እስመ ኮንከኒ ረዳእ ብልባቆትየ አቡነ ዘበሰማያት ይትቀደስ ስምከ በሰማያት ይትቀደስ ትምጻእ መንግሥትከ ወይኩን ፈቃድከ በከመ በሰማይ ከማሁ በምድር በሰማይ ከማሁ ሲሳየነ ዘለለ ዕለትነ ሀበነ ዮም ዕለትነ ሀበነ ድግለነ አበሳነ ወጌጋየነ ዘመንህነኒን ይድግ በዛበሰለነ ኢታብአነ ዮውሰመሱ አላድህነነ ወባልሃነ ኩሉ እኩይ መዚአከ ይእቲ መንግሥት ኃይል ወስብሐት ለዓለመ ዓለም ለከ ኃይል ክብር ወስብሐት ወዘእስከ ለዓለም አማኑኤል አምላክ ለከ ኃይል ክብር ወስብሐት አማኑኤል አምላክ ለከ ኃይል ክብር ወስብሐት ወዘእስከ ለዓለም ኢየሱስ ክርስቶስ ለከ ኃይል ክብር ወስብሐት ኢየሱስ ክርስቶስ ለከ ኃይል ክብር ወስብሐት ወዘእስከ ለዓለም ኃይል ወፀወንየ ውእቱ እግዚእ እስመ ኮንከኒ ረዳእየ እብልባኮትየ አቡነ ዘበሰማያት ይትቀደስ ዘበሰማያት ይትቀደስ ስምከ ትምጻእ መንግሥትከ ወይኩን ፈቃድከ በከመ በሰማይ ከማሁ በምድር በከመ በሰማይ ከማሁ በምድር ሲሳየነ ዘለለ ዕለትነ ሀበነ ዮም ድግለነ አበሳነ ወጌጋየነ መንህነኒን
በመንነኒን ለዘአበሰለን ለዘአበሰለን አብአነ እግዚኦ ውስተ አብአነ እግዚኦ ውስተ ምሱሕ አላድኅነነ አላድኅነነ ወባልሐነ ወባልሐነ እምኩሉ እኩይ ኩሉ እኩይ መዚአከ ይእቲ መንግሥት ይእቲ መንግሥት ኃይል ወስብሐት ኃይል ወስብሐት ለዓለመ ዓለም ለከ ኃይል ክብር ወስብሐት ወዘለዓለም ከኃይል ክብር ወስብሐት አማኑኤል አምላክ ኃይል ክብር ወስብሐት ወዘለዓለም አማኑኤል አምላክ የለ ከኃይል ክብር ወስብሐት ኢየሱስ ክርስቶስ ለከ ኃይል ክብር ወስብሐት እግዚእ ኢየሱስ ክርስቶስ ለከ ኃይል ክብር ወስብሐት ጸወንየ ውእቱ እግዚእ ጸወንየ ውእቱ እግዚእ መኮንከኒ ረዳእየ እስመ ኮንከኒ ረዳእየ እብል ባኮትየ እብል ባኮትየ አቡነ አቡነ ዘበሰማያት ይትቀደስ ስምከ በሰማያት ይትቀደስ ትምጻእ መንግሥትከ ትምጻእ መንግሥትከ ወይኩን ፈቃድከ ወይኩን ፈቃድከ በከመ በሰማይ ከማሁ በምድር በከመ በሰማይ ከማሁ በምድር ሲሳየነ ዘለለ ዕለትነ ሀበነ ዮም ዕለትነ ሀበነ ይህድግ ለነ አበሳነ ወጌጋየነ አበሳነ ወጌጋየነ ከመ ንሕነኒ ንህድግ ከመንሕነኒ ንህድግ ዘአበሰለነ ዘአበሰለነ ኢታብአነ እግዚኦ ውስተ በአነ እግዚኦ ውስተ አላድኅነነ አላድኅነነ ወባልሐነ ወባልሐነ ኩሉ እኩይ እምኩሉ እኩይ መዚአከ መዚአከ ይእቲ መንግሥት ይእቲ መንግሥት ኃይል ወስብሐት ኃይል ወስብሐት ለዓለመ ዓለም ለዓለመ ዓለም ለከ ኃይል ክብር ወስብሐት ለከ ኃይል ክብር ወስብሐት ወዘእስከ ለዓለም አማኑኤል አምላክ የለከ ኃይል ክብር ወስብሐት አማኑኤል አምላክ ለከ ኃይል ወዘእስከ ለዓለም ኢየሱስ ክርስቶስ ለከ ኃይል ክብር ወስብሐት ኦ እግዚእ ክርስቶስ ለከ ኃይል ክብር ወስብሐት ወዘእስከ ኃይልየ ኃይልየ ወፀወንየ ውእቱ እግዚእ ወፀወንየ ውእቱ እግዚእ እስመ ኮንከኒ ረዳእየ መኮንከኒ ረዳእየ እብል ባኮትየ አቡነ ዘበሰማያት ይትቀደስ በሰማያት ይትቀደስ ስምከ ትምጻእ መንግሥትከ ትምጻእ መንግሥትከ ወይኩን ፈቃድከ ወይኩን ፈቃድከ በከመ በሰማይ ከማሁ
كماه بمدر لكم بسماء كماه بمدر سيساينا زلل إلتنا هبنا يوم زلل إلتنا هبنا يوم دقلنا لنا عسانا وقيقاينا وسانا وقيقاينا كمان هنا نيدك نذهب سلنا يذهب عنك يوستمسو الله دهننا وبالهانا كله كوي سمزيعك يتي منقست هايل وسبحات هايل وسبحات العالم لك هايل كبر وسبحات وزسك العالم هايل كبر وسبحات عمانوئيل أملاك لك هايل كبر وسبحات وزسك العالم أملاك لك هايل كبر وسبحات أوه يسوع كريستوس لك هايل كبر وسبحات وزسك العالم يسوع كريستوس لك هايل كبر وسبحات هايليا ونيا وتوكزيا ما كان كني ردا ابن بعكوتيا أبونا بسمايات يتقدس اسمك سمايات يتقدس ويكون فقدك بكما بسماء كما هو بسماء كما هو إلتنا هبنا يوم إلتنا هبنا يوم دقلنا أبسانا وقيقاينا أبسانا وقيقاينا لذا أبس لنا يتعب عنك جوز تمسو الله دهننا ووالهانا كله كوي مزيعك يأتي منقست هايل وسبحات عالم علم لأملاك يدل كبر وسبحات يدل كبر وسبحات وزسك العالم يدلو كبر وسبحات وزلوس يدلو كبر وسبحات وزسك العالم محيوي يدلو كبر وسبحات محيوي يدلو كبر وسبحات وزسك العالم يدلو كبر وسبحات إذا يدلو كبر وسبحات وزسك العالم يدلو كبر وسبحات بمنقسته يدلو كبر وسبحات وزسك العالم يدلو كبر
ስልጣኑ ይደሉ ክብር ወስብሐት ወዘስከላኑ ይደሉ ክብር በምኩናኑ ይደሉ ክብር ወስብሐት ወዘስከላለ ኢየሱስ ይደሉ ክብር ወስብሐት ኢየሱስ ይደሉ ክብር ወስብሐት ወዘስከላለ ክርስቶስ ይደሉ ክብር ወስብሐት ክርስቶስ ይደሉ ክብር ወስብሐት ወዘስከላለ ለሕማሙ ይደሉ ክብር ወስብሐት ለሕማሙ ይደሉ ክብር ወስብሐት ወዘስከላለም ለአምላክ ይደሉ ለአምላክ ይደሉ ክብር ወስብሐት ለስሉስ ይደሉ ክብር ወስብሐት ወዘስከላለም ይደሉ ክብር ወስብሐት ለማህየዊ ይደሉ ክብር ወስብሐት ወዘስከላለም ለማህየዊ ይደሉ ክብር ወስብሐት ለእዘዙ ይደሉ ክብር ወስብሐት ወዘስከላለም ይደሉ ክብር ወስብሐት ለመንግሥቱ ይደሉ ክብር ወስብሐት ወዘስከላለም ይደሉ ክብር ወስብሐት ለስልጣኑ ይደሉ ክብር ወስብሐት ወዘስከላለም ይደሉ ክብር ወስብሐት ለምኩናኑ ይደሉ ክብር ወስብሐት ወዘስከላለም ይደሉ ክብር ወስብሐት ለኢየሱስ ይደሉ ክብር ወስብሐት ኢየሱስ ይደሉ ክብር ወስብሐት ለክርስቶስ ይደሉ ክብር ወስብሐት ክርስቶስ ይደሉ ክብር ወስብሐት ለሕማሙ ይደሉ ክብር ወስብሐት ለሕማሙ ይደሉ ክብር ወስብሐት ለከ ኃይል ክብር ወስብሐት ወዘእስከላለም ለአምላክ ይደሉ ክብር ወስብሐት ወዘእስከላለም ይደሉ ክብር ወስብሐት ለማህየዊ ይደሉ ክብር ወስብሐት ወዘእስከላለም ይደሉ ክብር ወስብሐት ለመንግሥቱ ይደሉ ክብር ወስብሐት ለስልጣኑ ይደሉ ክብር ወስብሐት ለምኩናኑ ይደሉ ክብር ወስብሐት ኢየሱስ ይደሉ ክብር ወስብሐት ክርስቶስ ይደሉ ክብር ወስብሐት ወዘእስከላለም ይደሉ ክብር ወስብሐት ወዘእስከላለም ለከ ይደሉ ኃይል ወለከ ይደሉ ስብሐት ለከ ይደሉ አኮቴት ኦ ኢየሱስ ለዓለመ ለከ ይደሉ ኃይል ወለከ ይደሉ ስብሐት ወለከ ይደሉ አኮቴት ኦ ኢየሱስ ለዓለመ ዓለም ዲያቆን ዘዳግም ምዕራፍ 8 ካብ 11 እስከ 19 ነዚ ሎሚ ዝዘካ ዘለኹ ትእዛዛቱን ፍርድታቱን ሕግታቱን ብዘይ ምህላውካ እግዚአብሔር ኣምላክካ ከይትርስዖ ርእስኻ ተጠንቀቕ በሊዕኻ ምፀገብካን ጽቡቓት ኣባይቲ ሰሪሕካ ምስ ተቐመጥካንን ኣሓን ኣባጊዕን ምስ ሰሰና ብሩርን ወርቅን ከዓ ምስ በዝሓልካ ዘለካ ሁሉ ድማ ምስ በዝሐ ሽዑ ልብኻ ከይዕበ እሞ ነቲ ካብ ምድሪ ግብፂ
ካብ ቤት ባርነት ዘውፃእኻ እግዚኣብሔር ኣምላኽካ ከይትርስዕ በቲ ዝነዱ ኣትማንን ዕንቅርቢትን ዘለዎም ማይ ብዘይብሉ ኣፃምዕ ገፊሕን ዘፍርህን በረኻ ዝመርሓካ ካብ ፅኑዕ ከውሒ ማይ ዘውፅኣልካ ኣብ በረኻ ቦታትካ ዘይፈልጥዎ ማና ዘብልዓካ እዚ ከዓ ምእንቲ ከዋርደካ ክፍትነካን ኣብ መወዳእታ እውን ከፀብቐልካ ኢሉ እዩ ብልብኻ ሓይልን ፅንዓትን ኢደይን እዚ ኩሉ ሓብቲ ደለበለይ ከይትብል እዩ ከምዚ ናይ ሎሚ ነቲ ነቦታትካ ዝመሓልሉ ኪዳንካ እውን ሓብቲ ክድልብ ሓይሊ ዝህበካ ንሱ እዩ እሞ ንእግዚኣብሔር ኣምላክካ ዘክር ክኸውን ድማ እዩ ንእግዚኣብሔር ኣምላክካ እንተረሲእኻ ደድሕሪ ካልኦት ኣማልክቲ ከዓ እንተሰኢብካን እንተኣምለካዮምን እንተሰገድካሎምን ከዓ ብርግፅ ከምቲ ትጠፍኡ ሎሚ ምስክረልኩም ኣለኹ Sirach chapter 2 verse 1-9. A reading from the wisdom of Joshua, son of Sirach, the prophet. May his holy blessings be with us. Amen. My son, if you draw near to serve the Lord, prepare your soul for the temptation. Set your heart right and be steadfast, and do not strive anxiously in distress. Cleave to him and do not fall away, that you may be honored at the end of your life. Accept whatever is brought upon you, and in exchange for your humiliation, be patient. Because gold is tested in fire, and acceptable men in the furnace of abasement. Believe in him, and he will help you. Make your ways straight and hope in him. You who fear the Lord, wait for his mercy, and do not turn aside, lest you fall. You who fear the Lord, believe in him, and your reward will not fail. You who fear the Lord, hope for good things and for everlasting gladness and mercy. Glory be to the Holy Trinity, our God, forever and unto the ages of all ages. Amen. መጽሐፈ ድስቅልያ ዘአበዊና ሐዋርያት ቅዱሳን ሐዋርያት በረከቶም ይሃሉ ምስሌነ ለዓለመ ዓለም አሜን። ወበሰሉስ ዕለት ወሰኩ ወአፈድፈዱ ምክረ በእኩይ ምግባሮሙ እንተ አልባቲ ተፍጻሜት ወበእንተዚ ይቤ እግዚኦ መኑ ያምነን ስምዓነ ወቃለነ ወመኑ ተከስተ ወለመኑ ተከስተ መዝራእትከ ወካዕበ ይቤ سمعات سمعوا ويتلبوا ورأيات رئيوا ويتأمروا اسم الأول لبوموا لزنتو حزب وبأنتزي تسورت منهم تباب اسم رئيهم يأمروا وسمعهم يلبوا وأنتم حزب لكموا توهب من قست إنزا قديموا يتأمروا لأجزابهر ويأزيس أمروا برتيت ሃይማኖት ወበስብከተ ወንጌለ ኢየሱስ ክርስቶስ መድኃኒነ ወይቤ ሕይወት ለክሙ እለ ይሴፈው ቺያሁ ናሁ አንቱ ሙሰ ሀደግሙ አምልኮ ጣዖት ወመነን ክዎ መስዋዕተ ርኩስ ወክህድ ክምዎሙ ለመላእክተ ጽልመት ወበእንተዝ ቦይኩሙ ውስተ ብርሃነ ዘበአማን እግዚእነ ኢየሱስ ክርስቶስ ወበቱ አእመርክምዎ ለአሐዱ ጻድቅ እግዚአብሔር አብ ወኮንክሙ ወራስያነ መንግሥቱ እስመ ተጠመቅሙ በሞቱ ወበትንሣኤሁ ወበፍቱ ትኩኑ ከመ ሕፃናት እለ
مفتو تكونوا كما هتسانات اللي إزيه تولدوا اللي ألبومو كي وستلبومو آيتتو منيكمو هاتياتها اسمها بيزوكمو دمو كبور كما تملكوا لأجزابير هياو يبي أجزابير هياو بوقتو موال بأنت إسرائيل بهذا اللي يأمنوا تتحيد من قصة السماوات وتتوهب لهزب اللي يجبروا تلك وأنتم ساكنوا لجبيرة فرية أباب تقوم اسمتشاكم فنوا تكات هذا أدوين وأمنتو سيسمعكم وأجزفوا لبهم وتنسوا إلى أكابت وينو لأجزابير وأهزوا ومو بوز قتلوا بمتبعت وبوز زوسروا بمسرت زاسجروا بمسجرت وبوز قتلوا وستبيت مقدس وأريك قتلوا لوراسيه ومننوا ووجروا كما ابن انت مننوا ندقت وبانتياكم يبي حزب يأمر تقانية ليتا وبوست مسمع إذن يبي حزب زي أمر تقانية ليتا ووست مسمع إذن تستوني بركتهم لحواريات يحلوا مسلين لعلم علم آمين ሃይማኖተ አበው ምዕራፍ 84 ካብ ቁጽሪ 1 ስጋብ 11 ናይታ እግዚአብሔር ዝምለኸላ ዓባይ ሃገር አጾንኪያ ሊቀ ጳጳሳት ቅዱስ ሳዊሮስ ንመናፍቅ መቅዶኒዮስ አውጊዙ ድሕሪ ምፍላዩ ምስ ኩሉ ህዝቢ ምእንቲ ከንብባ ናብታ ፈታዊ እግዚአብሔር ንጉስ አንስጣስዮስ ጽሒፉ ዝሰደዳ ቅድስት ሃይማኖት እዚኣ እያ እቲ ንጉስ እውን ተቐቢሉ ሕጊ ቤተ ክርስቲያን ገይሩ ኣብ ቤተ መዛግብቲ ኣቐመጣ ብኣውን ንክሕደት መናፍቃን ካብ ኩሉ ኣርሓቃ ከምቶም ኣብ ኒቅያ ዝተጋብኡ መንፈስ ቅዱስ ዝሓደሮምን ጉባኤኦም ዘቃንዓሎምን 318 ቅዱሳን ኣቦታትና ኤጲስቆጶሳት ዝኣመኑ ንኣምን ኢና ከምኡ እውን እቶም ቅድሜና ዝነበሩ ኣቦታትና ነዚ ከም ቅዱስ ርስቲ ገይሮም ተቐበሉ ከምኡ ድማ እቶም ቅድሜና ኣብ ቁስጥንጥንያ ዝተጋብኡ 150 ከምኡውን ኣብ ኤፌሶን ዝተጋብኡ ኣቦታት ዝወሰንዎ እዩ እግዚአብሔር ኣብ ዝተፈልየ ኣካሉ ሓደ ከም ዝኾነ ንኣምን ከምኡውን ምእንታናን ሰብ ዝኾነ ወልድ እግዚአብሔር ብዝተፈለየ ኣካሉ ሓደ ከም ዝኾነ በኣካል ብባህሪ ዝተፈላለየ ከም ዘይኮነ ንኣምን ሰብ ቅድሚ ምዃኑ ንሱ እዩ ሰብ ድሕሪ ምዃኑ እውን ንሱ እዩ እዚ ሓደ ንሱ እዩ ዘድሕን መንፈስ ቅዱስ እውን ብዝተፈለየ ኣካሉ ሓደ ከም ዝኾነ ንኣምን ኢና በኣካል ሰለስተ ብባህሪ ሓደ እዮም ሰለስተ ኣካላት ብመልክዕ ፍጹማን እዮም ሰለስተ ገጻት ብክብሪ ብብርሃን ሓደ እዮም ብባህሪ ሓደ እዮም ብስልጣን ሓደ እዮም ብጎይትነት ሓደ እዮም ብመለኮት ሓደ እዮም ብስግደት ሓደ እዮም ብምስጋና ሓደ እዮም ከምቲ እቶም ምእመናን ሰባት ዝኣመንዎ ወልድ ኢልና ዘይኮነስ ብስርዓት ኣቦነት ኣቦ እዩ ኢልና ንኣብ ንኣምን ንወልድ እውን ኣቦ ኢልና ዘይኮነስ ብስርዓት ወልድነት ወልድ ኢልና ንኣምን ንመንፈስ ቅዱስ ድማ ኣብ እዩ ወልድ እዩ ኢልና ዘይኮነስ ብስርዓት ሰራጽነት ሰረጸ ኢልና ንኣምን እዞም ሰለስተ ኣካላት ብሓደ መለኮት ብሓደ ባህሪ ብሓደ ሓይሊ ብሓደ ፍቃድ ብሓደ ክብሪ ብሓደ መንግስቲ ሓደ ኮይኖም ንዘለዓለም ይነብሩ ነፍስ ወከስ ኣካል ብገጽ ፍጹም እዩ ኣብ ሰለስተ ኣካላት ምግዝዛእ ኮነ ምቕንጣቅ ምፍታሕ የልቦን ብማዕረግ መለኮት እቲ ሓደ ካብቲ ሓደ ኣይበልጽን እዩ ብሓደ ክብረ መለኮት ብኣገዛዝኣ ናይ ኩሉ ፈጣሪ ብምዃኑ ብባህሪ ፍልጠት ሓደ እዮም እምበር እቲ ሓደ ብስልጣኑ ነቲ ካልእ ከም ተለኣኺ ገይሩ ኣይእዝዝን እዩ ኣብ ካብ ወልድን መንፈስ ቅዱስን ተፈልዩ ክንዲ ናይ ዓይኒ ቋሕ ሰም ግዜ ተኣክል እኳ ኣይነበረን
ወልድውን ካብ ኣብ መንፈስ ቅዱስን ተፈልዩ ክንዲ ናይ ዓይኒ ቋሕ ሰም ጊዜ ተኣክል እኳ ኣይነበረን መንፈስ ቅዱስ እውን ካብ ኣብን ወልድን ተፈልዩ ክንዲ ናይ ዓይኒ ቋሕ ሰም ጊዜ ተኣክል እኳ ኣይነበረን ስሉስ ቅዱስ ጥንትን ፍጻሜን ከይሃለዎም ዘለዓለም ብሓድነት ጸኒዖም ይነብሩ እምበር ክልተ ልደት ከም ዘለዎ ብእግዚአብሔር ቃል ከምዚ ኢልና ክንኣምን እውን ይግባእ እቲ ሓደ ቅድሚ ዓለም ካብ ኣብ ብዘይ ኣደ ዝተወልደ ዘይምርመር ልደት እዩ እቲ ካልኣይ ድማ ብዳሕረዋይ ዘመን ካብ ንጽሕቲ ድንግል ማርያም ብዘይ ኣቦ ዝተወልደ ዘይምርመር ዘይንገርን ልደት እዩ እንተኾነ ግና ስጋ ከም ዝኾነ ንባህሪና እውን ባህሪ ከም ዝገበረ ብዓይንና ከም ዝረኣናዮ ብኣእዳውና እውን ከም ዝዳሰስናዮ ነዚ ጥራሕ ንፈልጥ ኣብ ከም ሓደ ካብ መላእኽቲ ከም ሓደ ካብ ክሩቤልን ሱራፌልን ኣይፈጠሮን ንሱ ኣካል ዘይምእካል ባህሪ ዘይምብህራይ ደኣ ካብ ኣብ ተወልደ እምበር ካብ ኩሎም ስልጣናት ካብ ኩሎም ጎይቶት በዚ ዓለም እዚ ብዝመጽእ ዓለም እውን ካብ ዝጽዋዕ ስም ኩሉ ንሱ ይበልጽ ምስ ባህሪ ኣቦኡ ኣብን ምስ ባህሪ ህይወቱ መንፈስ ቅዱስን ሓደ እዩ ብመለከቱ እውን ንዘለዓለም ጸኒዑ ይነብር ስለዚ ከዓ ብዛዕባ መንፈስ ቅዱስ ክምህር ከሎ ቃልነት ካባይ ገንዘብ ገይሩ ከምህረሉ እዩ በለ ኣብ ዮርዳኖስ ብኣምሳል ርግቢ ዝተራእየን ኣብ ልዕሊ ወልድ ዝተቐመጠን እዚ መንፈስ ቅዱስ እዩ ሓጢአት ከም ዝበዝሕ ምስ ረኣየ ቃል ካብ ሰማይ ወሪዱ ኣብ ማህፀን ቅድስቲ ድንግል ማርያም ሓደረ ብዘይ ምርመርን ብዘይ ንገርን ምስጢር ድማ ስጋ ካብኣ ፈጢሩ ተዋሃደ 9 ወርሕን 5 መዓልትን ኣብ ማህፀና ነበረ እቲ ንክዋሃድ ካብ ስጋ ዘፈጠረ ንሱ እዩ ኣብ ሰብ ንምዃን ኣብ ማህፀን ድንግል ዝሓደረ ኣይኮነን ሓደ እኳ ኣብ ናይ ወልድ ምዃን ይልወጥ እዩ ኣይበለን ፍቃድ ስላሴ ሓንቲ ብምዃና ብፍቃድ ኣቦኡን ብፍቃድ መንፈስ ቅዱስን ኣብ ማህፀን ድንግል ዝሓደረ ወልድ እዩ እምበር ካብ ፈጣሪነት ንኽንፈልዮ ኣብ ንዕኡ ፈጠሩ ኣይበሃልን እዩ ንሱ ባዕሉ ወልድ ሰብ ኮነ ምክንያት ሓጢአት ዘይተረኽቦ መከራ ስጋውን ተቐበለ ደኣ እምበር ጸሎቱን በረኸቱን ምስ ኩልና ንዘለዓለም ዓለም ይኹን ኣሜን ኣስያቺ እስየተ በእንተ ኩሉ ዘገበሪ ማርያም ሰናይ ዘታፈቅር ምህረተ ሶበሰ ትትዓቀቢ ዘዚአየ ኃጢአተ እሚያ ለውኩ ሓተ ሰዓተ በሰላም ገብር የልመልአክ ኦ ዝእትየ ማርያም ሰላም ለኪ ድንግል በህሊናኪ ወድንግል መእግዚአብሔር ጸባኦት ሰላም ለኪ ቡሩክት አንቲ እማንስት ወቡሩክ ፍሬ ከርስኪ ተፈሥሕት ኦ ምልዕተ ጸጋ እግዚአብሔር ምስሌኪ ተአምሪሃ ለእግዝእትነ ቅድስት ድንግል በክልኤ ማርያም ወላዲተ አምላክ ጸሎታ በረከታ ይሃሉ ምስሌነ ለዓለመ ዓለም አሜን። ተብህለ ከመ አሎ አሐዱ መነኮስ ወአልቦቱ አልባስ ወአራዝ ወሲሳይ ወይትአመና ለእግዝእትነ ቅድስት ድንግል በክልኤ ማርያም ወላዲተ አምላክ ወይበላ አዝዝ ሊተ ዘእበልዕ ወዘእለብስ ወይኩን ንፉቀ እምኔኪ ወዘንተ ብሂሎ ነሞ ወመጻእት ኀቤሁ እግዝእትነ ቅድስት ድንግል በክልኤ ማርያም ወላዲተ አምላክ ዘወብራይ ጽማሪሃም ወከዊኖ መንፈቀ ሌሊት አሰራየቶ እግዝእትነ በህልም ወበራእይ ወትቤሎ ኦ መነኮስ ምንተ ትብል ወንሳ ዘንተ ልብሰ ከመ ይኩንከ ወነቅሐ እምኖዕሙ ወረከበ ልብ ወተፈሳ ብየ ፍስሓ ወአንከሩ ኩሎሙ ህዝብ እለ ርእዩ ዘንተ ተአምሮ መንክረ ዘገብረት እግዝእትነ ቅድስት ድንግል በክልኤ ማርያም ወላዲተ አምላክ ጸሎታ በረከታ ይሃሉ ምስሌነ ለዓለመ ዓለም አሜን። ሃሌሉያ በብዝሃ ይሩትኪ ማርያም አድኅነነ በተአምርኪ ናዛዝ
زازيتنا محزن وهايلور زدنا مرسان بموالك تسورة وماريا اسفالك بسان ويزي صلوت وطعن وبجزي نسو قربان لنا زوتنا نهي واستزمكان ولادي تاملاك مريم انبل سبساب وركابي بين زاكرو كل تنسي تقالي بابي فتتمو بركة عوش مازال لنا داي بسي ولا زركبو من دابي بسكفت إساياس سبحات لكي مريم بهلكو ملايك زاريم سبحات لكي مريم بهلكو صادقان زغدا سبحات لكي مريم بهلكو ردتو لزنام سبحات يدلو لتامرك يوم وبتامرك تفسح كل عالم بملء مدر بسفحاك عبدينا قدس رنجل مريم بركة رديت فلا دينا قدس مريم كم تمكن محجينا ود خزل من كلم لمن لنا صمنا صلتنا سجدنا تقبل لنا برهانة تنسى خادمة مدحنا سلام أبصحنا بسماء تنبر ربنا سمكاي قدس من قصتها فاتكا متعب سماي ودما من ريحون عائلة جيرانا لما نحنا نزبدلنا بدلهم كم زحدقنا لهم بدلنا نفسنا نحدقلنا كل وفاد احنا نمبر نفتنا منقست حيدين كبرن زلالنا تكايم آمين ومزيشير مريم من قدوس جبريل ملاك سلامتا سلام لك حلنا في دنقله بسقاهون دنقله عدك جابر قويتا سراوي سلام لك الله صغير ونشت برختي فرغسهم برخي وهم بتسقى جابر ساقي وفسي دسي بالكي حاجاتنا حدقلنا نفقر ودخي يسوس كريستوس من تانا مرد لمننا يسوس كريستوس زعصلته مثله عزكت وين قبه يابا النبي تمرعه واستدب ترعه أما يتقابو لا تبهى سقاك نسيو لنك آدمك نرويو يسوس كريستوس لك ذكرانيو للايك نتمنى كمن رايو استاسيا سراب لسلك نتيو ومامتك أولاك ويلك وسلناشيو كريستوس توماسم الذي سوى يسوع كريستوس بسيوة الذي بلغ يسوع كريستوس ومداني الذي سمو كما يباركنا يفنو أرداو بسبعنا يسوع أرداو نسيو يسوع كريستوس ذاترته مسليه أزكت وين قبو أسكال ما تقربي وأزكت وين قبو يا بأن بيتبرعه سدب تراه أميت قبو لمساسر قوان أراه لا تبهى سقاك نسيسيو لنك آدمك نرويو يسوع كريستوس بك ذكرانيو لا يقدقن من من رايو تزيال لسلتن نديو وما قد أملاك ويلك ناديو تبهى سقاك نسقبو ولنك آدمك نسربو يسوع كريستوس رجوزكو أيوة كادي أمين سلاسلانو يتولد مريم زيلك موت العالم نيوش كما كالريو تأمر ذا قبر أجدينا وأملاكنا ومدهانينا يسوع كريستوس ذا كما نقرمو مزبارها لإيروساليم بأنت إكاية أيهود ويتبقوا حديثان هز بسقاه وبدمو سالو ومهروتو يحلو مسلينا العالم عالم أمين
وتميت أجزي يسوس وسط إيروساليم ويبيع إيروساليم أنت تقتل اليوم لنبيات أمري اسمها لوكي تتمذبري وإترفي منيكي ابن ديبا ابن وأمزي رسيكي محدرة عدق قدام ذكركو قبرة عاتو وسط قدام اسمي حادر وستيتكي 300 بإلتات نؤسان ولا إما إسأنؤو هزبية بهيمانوت رتت وتعودو تزازية وؤتا عميرة إرسيكي إيروساليم امدهر حادرو وستيتكي أعدوغا قدام زكما مدفنكو لكي وإرسي يهدر وستيتكي قها وإرسي يسبح وستيتكي كالي سم زي يكونس سمية بوتو بإسي زنابرة بهيمانوتية وبؤوتو موائل عليه لكي إيروساليم امزي هلو مثلكي نغورو لحساوي ذا أقدمكو ذكروتا اسمي هلو وستيتكي حيلية وبوستيتكي عار إسبهاتية لطلعتية للا كل عمد بإلة تنسائية عليه لكي إيروساليم امزي هلو لعليكي بتفعمية الزمن اسم مسوع نسيت تبطل امنيكي ويودس بوستيتكي كالي سم ذا يكون سمية إيروساليم سقاليتا أملاك اسفنتو تأمرات تقبر بوستيتكي وإي آمنكي وأمزي ولوم إجزي يسوس لأردائه بكيو أو أهوية بأنت إيروساليم وزي ركبع بدهري موال اسم انتساع بدو وأعدوغ قدام يملؤ وسيتا أراويت مدر أقاربت وأفقط بكي أهوية بأنت إيروساليم بكما أسقوقم إرمياس نبي لأليها بكيو لأليها بأنت زحلو يركبع إنسعى امسب منقس وكنت وتنبيت وإيميت أولى سلعتمو وعورثو لهز حديث زيت ولد ليتا بسبكتكمو من تمكت اسم يكونو وستا إيديا اللو هز ذاتنبايا بأنت أعومو داويد نبي يبيع بأنت إيروساليم هز زيت فتر يسيبوه لإكزابير بأنت آية وبروك زي يكون زندو هز ذي نسوه وبروك ظهاريكو قدم موائل وأزمان وأبطلت مسوعة أهلهم وعتالي وأباقي ونهزة دم بكل قبرو لعارون يبطل إيروساليم وعنبر وستيتا هي أنت عيهود هز إلا يأمنوا بيا وإلا يعقبوا هجية ويتأمكوا بسمية ويسميوا كريستيان وتكون مسوعتهم هي أنت علهم وعد عليه مسوع أملاكاوي هبست سرناي نسوه يكونوا سقاية ويتفتت بأنت سرية هاتيات اسمه إسري هاتيات كله زي بل بهيمانوت رتت وهي أنت دم انتساء زي إرسي عطيرة وين نسوه يكون أمثال دمية كبور اسم بقي زي يتكعاو واستطواع بردة منفس قدوس لعليه يتميت كوينة وين حاب دمية زي يتكعاو لسرية هاتيات وإرسي هي أنت تينا سب تيو اتانا كلو عفو استيكيس وإذ زيناه لزي عدن بك إدمية وتر وأحد قلتو حدياتو وإرسي مع ذات أنو لسريت جيغاي سهلو ومهروتو يعلم سلينا لعلم علم أمين أمت مسل ربان نوم سلام الله
ኢየሱስ ክርስቶስ ዘሰማያት ወምድር ተዋቀሱ በእንቲአየ ተኰረትከ ወተሰይጦትከ ከመ ገለዳት ቡሩክ ሃሌሉያ በሳይለ ምሕረትከ ኢየሱስ አድኅነነ ታኩሎ ሥጋ በአፈ ኩሉ ውዱ ለሩቃን ልብስ ቅዳሴ ሥጋ ወነፍስ ከኢየሱስ ዘይትሰዓር ንጉሥ ሰላም ለከ ኢየሱስ ቃለ ቅዱስ ካብ ቅድስናኻ ቅድስና ካብ ረድኤትካ ረድኤት ክፈለና ጸሎትና ስግዳና ተቐበለልና ተቐቢልካ ድማ ንኃጢአት ረጊጽና ንጽድቅ እንትንስአሉ ካብ ሞት ግብሪ ናብ ሕያው ግብሪ እንትንስአሉ ግበረልና ብርሃነ ትንሣኤኻ ብድሓነ ሰላም ኣብጽሐና ብሰማያት ትነብር ኣቦና ስምካ ይቀደስ መንግሥትኻ ትምጻእ ፍቓድካ ኣብ ሰማይ ከምኡ ድማ ምድሪ ይኹን ንዕለት እንጀራና ለመሃበና እና ንዝበደሉና በደሎም ከም ዝሓደግናሎም በደልና ንኣበሳና እንደገና ካብ ክፉ ኣድሕነና እምበር ኣብ ፈተና ይተእትወና መንግስትን ኃይልን ክብርን ንዘለዓለም ናትካ ኢማ ኣሜን أوزتي مريم بناء قدس جبريل ملاك سلامتا سلام لك الله بحلنا فدنقلي سكاهون دنقلي خاد جابير توات بيتا سراوي سلام لك الله سخي كابان استبرختي خيف ركرسهم رخم تسقى جابير مساقيب أوفس تدس بالكحاتياتنا سرينا نفت ودغي يسكر ساس من تانا محرت لمن لنا آمين فتهي وبالهاني وبنت قالك فتهي وبالهاني وبنت قالك يوني روك يوت ماتان
رسينا دلوانا لسميع وانجيل መንፈስካ ምርሐና ኃይልኻ ደግፈና ግብርና ሓዲካ ተዓርቀና ከም ቃልካ አንብረና ስኻት ትሪኦ ስኻት ተቀበሎ ጾሙን ጸሎትን ስግደትን ግበረልና ብርሃነ ትንሣኤኻ ድማ بدحنا سلام بصحنا بسماء تنبر ربنا سمكاي كدس مجلسان الزعم وعرقا خطاب سمايكم دمام دريقو نعيدت نيرانا لومي هابنا نانجودنا ردلوم كم تحدقنا لهم بدلنا نعبستنا نتقل وكبواتنا النمبر عفتنا يتتونا منقست عايدين كبرل لزرعلمنا كايمامي وجد يا مريم بناي قدس جبريل ملاك سلامتها سلام لكل أخوة حيلا على شكل يا سلام لكل يغير عيد يا بيرقيد الزراو ينزل صلى على سبيل ولسان قاب يا بير مساقي وغوثي دسي حتى ورد نهو وانجر من كذا سماء قصة صدقو زعوفن أوفي كوكا أمس السماء قريبا لمو منون تنسحون أولاد يوسف كريستوس ودياو እግዚአብሔርና ጌታና መድኃኒና ሐዋርያና አገልጋይ ዝኾነ ካብ ወንጌል ማቴዎስ ዝንገር ቃል ባረኽ ንኽብር መንግስት ክብር ምስጋና ንግባለ ምን ኩሉ ሰዓት ዘላለም ዓለም አሜን። ወንጌል ማቴዎስ ምዕራፍ 13 ካብ 37 ክሳብ ፍጻሜ ምዕራፍ 14 ፍቅዲ 1 2 ኢየሩሳሌም ኢየሩሳሌም እትን ነቢያት እትቀትሊ ነቶም ናባኺ ተላእኩ بأمنة تشفلقي كم تدرهون نجاويتا أبتحت أخنافا تأكبهم كندي ساعك ندك أكبهم زيد لخو أمو أبيهم دقيم بس مكزي أبيه مس بروخيو كساعة تبلو كاب حجي أي كثر إنن يخم أمو إنه بيتكم عنيا كترفيا أبلوكم الله يسوس كبيت مقدس وتي خير كل دك مزامرتونا وقريبهم هنص بيت المقدس أرأيو نسدما مليسو إذا خلص تريو دو اللهم أبز زي فرس إمني أبلع الإمني أكترفين يبلوكم الله بلوم سماين مدرن كحل في دك عليكن هاي كحل في بلدنا نقبيتان دك ما زمرتو الحروان جيل 3 ساعات اسمه بوزه جزيه يبيه فكركو أستجابهم لولدك يروساليم كما درهو ذات أستجاب أقولي هاتكنا فيها أنا هاد لكم بيتكم بدو يكون مزبلة يبيك زعبير اليوم ويتقتلوا مع يهود 100 وإسرائيل بقى سيف ورد محبك زعبير آمن معات أبي ومرقم كدنت قطعت يوم كريستوس مدهانينا متى وهم بما موت أدهاننا
ክርስቶስ መድኃኒት ጸልዩ በእንተ ጽንዓዛት መካን ምእንቲ ጽንዓዛ ቤተ ክርስቲያን እዚአን ምእንቲ ኣብ ኩሎም ብስም ቅዱሳን ኣቦታትና ዝተሰምያ ኣብያተ ክርስቲያንን ምእንቲ ገዳማትን ኣብ ውሽጠን ዝነብሩ ኣረገውትን ምእንቲ ሓለዋ ምሉ ዓለምን እግዚኣብሔር ካብ ኩሉ ክፉእ ክሕልወና ንኣና እውን ሓጢኣትና ክሓድገልና ጸልዩ። እግዚኦ ምእንቲ እቶም ኣብዛ ቦታ እዚኣ ዘለዉ ብኩሉ ሕማም ብስጋን ብነብስን ዝሓመሙ ኣቦታትናን ኣዴታትናን ኣሕዋትና ናሓትናን ምእንቲ እቶም ኣብ ኩሉ ቦታ ዘለዉ ሕሙማትን እግዚኣብሔር ንኣና ንዓታቶምን ሰናይ ነገር ክገብረልና ብህይወትን ብጥዕናን ክሕልወናን ሓጢኣትና ክሓድገልና ንጸልዩ። እግዚኦ ምእንቲ እቶም ብምድረ በዳን ብባሕርን ብኣየርን ብኣፍላጋትን ብቐላያትን ብኩሉ ካልእ መንገዲ እውን ዝጓዓዙ ኣቦታትናን ኣዴታትናን ኣሕዋትናን ናሓትናን እግዚኣብሔር ብቑኑዕ መንገዲ ክመርሖምን ብሓጎስን ብፍስሓን ናብ ዓዶም ከእትዎምን ንኣና እውን ሓጢኣትና ክሓድገልና ጸልዩ። እግዚኦ ምእንቲ ፍረ ግርሁን ፍረ ኣይዋምን ወይንታትን ምእንቲ ኣብ ኩሉ ዓለም ዘሎ ፍረ ዝፈርፅ እፅዋትን እግዚኣብሔር ክባርኾን ከብዝሖን ብዘይገለ ጥፍኣት ከፍርዮን ንኣና እውን ሓጢኣትና ክሓድገልና ጸልዩ። ክርስቶስ ኣምላኽና ምሕረትን ፍቕርን ክህበና ንልቢ ገዛእትን ደያንን ኩሉ ሳዕ ብሰናይ ነገር ከራርሃልና ንኣና ሓጢኣትና ክሓድገልና ጸልዩ። ምእንቲ መራሕቲ ሃገርን መማሓደርትን እግዚኣብሔር ጥበብን ምስትውዓልን እምሮን ክህቦም ንኩሎም ሰራዊቶምን እግዚኣብሔር ብሰላም ሓልዩ ከንብሮምን ቤተ ክርስቲያን ሰናይ ነገር ክሕስቦምን ንዓና እውን ሓጢኣትና ክሓድገልና ጸልዩ። ምእንቲ ብሃይማኖት ዝዓረፉ ኣቦታትና ኣዴታትናን ኣሕዋትና ናሓትናን ካብቶም ቀዳሞት ኣቦታትና ሊቃነ ጳጳሳት ጳጳሳት ኤጲስቆጶሳት ቀሳውትን ዲያቆናትን መነኮሳትን ኣሕዋትና ህዝባውያንን ካብ ማሕበር ክርስቲያን ዝኾኑ ዝዓረፉ ኩሎም እግዚኣብሔር ነብሶም ክዓርፍ ክምሕሮም ንኣና እውን ሓጢኣትና ክሓድገልና ጸልዩ። ምእንቲ ሓደስቲ ኣመንቲ ክርስትና ህዝብና እግዚኣብሔር ክባርኾምን ክሳዕ መወዳእታ እስትንፋስ ብቕንዕቲ ሃይማኖት ከጽንዖምን ንኣና እውን ሓጢኣትና ክሓድገልና ጸልዩ። ምእንቲ ሰላም ሓንቲ ቅድስቲ ብጉባኤ ሃዋርያት ዝቆመት ቤተ ክርስቲያን ምእንቲ ምድሓንን ህዝብን ምእንቲ ሓለዋ ኩሉ ቦታን ንኣና እውን ሓጢኣትና ክሓድገልና ንጸልዩ። ምእንቲ ቅዱስ ኣቦና ርእሰ ሊቃነ ጳጳሳት እግዚኣብሔር ነብሱ ክዕርፍ ምእንቲ ጳጳስና ኣባ መቃርዮስ ብህይወት ሓልዩ ነዚ ብዙሕ ዘመን ኣብ መንበር ስብከቱ ከጽንዓልና ንኣና እውን ሓጢኣትና ክሓድገልና ንጸልዩ። ምእንቲ ማሕበርናን ኩሎም ቁኑዕ እምነት ዘለዎም ማሕበር ህዝበ ክርስቲያን እግዚኣብሔር ክሕልዎምን ብሰላም ከፈጽሞምን ንኣና እውን ሓጢኣትና ክሓድገልና ንጸልዩ። ምእንቲቶም ካብ ሰብን ካብ እንስሳን ካብ ቅድስቲ ቤተ ክርስቲያን መባእ ዘቕርቡ እግዚኣብሔር ክባርኾምን ከጽንዖምን ክረድኦምን ንኣና እውን ሓጢኣትና ክሓድገልና ንጸልዩ። ምእንቲ ኩሎም እቶም ንቤተ ክርስቲያን ሰናይ ነገር ዝሓስቡ ሰባትን ምእንቲቶም ኣብ ኩሉ ቦታ ንቕኑዕ ነገር ዝደኽሙን ቅኑዕ ሃይማኖት ዘለዎምን እግዚኣብሔር ክባርኾምን ዓስቦም ክህቦምን ምሕረቱ ኣብኣቶም ክገብርን ንዓና እውን ሓጢኣትና ክሓድገልና ንጸልዩ። ምእንቲ እቶም ቁርባንን ዕጣንን ዘይትን ዝንበቡ መጻሕፍትን ኣቑሑ ቤተ ክርስቲያንን ዝህቡ እግዚኣብሔር ኣብ ዝሓሸ ኣብ ኢየሩሳሌም ሰማያዊት ዓስቦም ክኸፍሎምን ንኣና እውን ሓጢኣትና ክሓድገልና ንጸልዩ። ምእንቲ እቶም ዓበይቲ ኣቦታትን ሊቃውንቲ ቤተ ክርስቲያንን ዘክሩና ንዝበሉና ክንዝክሮምን ዝኣዘዙናን ነፍሲ ወከፍ በብስሞም እግዚኣብሔር ክባርኾምን ኣብ ቅድሚ ገዛእትን መኳንንትን ሰበስልጣንን ፍቕሪ ክህቦምን ንኣና እውን ሓጢኣትና ክሓድገልና ጸልዩ። ምእንቲ
ድኻታትን መሳኪንን መበለታትን ዘኽታማትን ጭኑቃትን ስኡናት ሰባትን ዘርኢ ዝዘርኡ ሓረስቶትን ዝሸጡን ዝዕድጉን ኣብ ኩሉ ቦታ ዘለዉ ሽጉራት ሰባትን እግዚአብሔር ክምሕሮምን ይቕረ ክብለሎምን ንኣናውን ሓጢኣትና ክሓድገልና ጸልዮ ነቶም ኣብ ቤት ማእሰርቲ ዝሳቀዩን ዝጭነቁን ዓዶም ሓዲጎም ዝተሰዱን ኣብ ምርኮ ዘለውን ብማእሰርቲ ሰይጣን ዝተኣስሩን እግዚአብሔር ካብ ኩሉ ክፉእ ከድሕኖምን ክምሕሮምን ንኣናውን ሓጢኣትና ክሓድገልና ንጸልዮ ነዝኽሎም እቶም ንነብሶም ምሕረት ምእንቲ ክረኽቡ ኣብዛ ቅድስቲ ቤተ ክርስቲያን እዚኣ ዝተኣከቡ ሰባት ቀልጢፎም ምሕረት እግዚአብሔር ኣምላኽና ክረኽቡ ንኣናውን ሓጢኣትና ክሓድገልና ንጸልዮ ነዝኽሎም እቶም ዘክሩና ዝበሉና ኣብ ጸሎትና ክንዝክሮም ዝኣዘዙና እግዚአብሔር ብሰናይ ነገር ክዝክሮምን ክምሕሮምን ሓጢኣትና ይቕረ ክብለና ንጸልዮ ምእንቲ እዛ ሰሙን እዚኣ እግዚአብሔር ከፈጽማን ፈተና ጸላይ ከርሕቐልናን ነብስናን ከድሕነና ምሕረት ክህበናን ሓጢኣትና ክሰሪየልና ንጸልዮ እግዚአብሔር ምእንቲ ክርህራሃልናን ክምሕረናን ጸሎትናን ልማናናን ክቕበልን ነዛ ፋሲካ እዚኣ ብሰላም ከፈጽመናን ብፍጹም ሓጎስን ፍስሓን ብርሃነ ትንሣኤ ኸርየና ንኣናውን ሓጢኣትና ክሓድገልና ንጸልዮ እግዚአብሔር ምእንቲ ክርህራሃልናን ክምሕረናን ጸሎትናን ልማናናን ክቕበልን ነዛ ፋሲካ እዚኣ ብሰላም ከፈጽመናን ብፍጹም ሓጎስን ፍስሓን ብርሃነ ትንሣኤ ኸርየና ንኣናውን ሓጢኣትና ክሓድገልና ንጸልዮ እግዚአብሔር ምእንቲ ክርህራሃልናን ክምሕረናን ጸሎትናን ልማናናን ክቕበል ነዛ ፋሲካ እዚኣ ብሰላም ከፈጽመና ብፍጹም ሓጎስን ፍስሓን ብርሃነ ትንሣኤ ኸርየና ንኣናውን ሓጢኣትና ክሓድገልና ንጸልዮ ክርስቶስ ናይ ክርያላይሶን አማኑኤል ናይ ክርያላይሶን አማኑኤል ናይ ክርያላይሶን ተስቦጣ ናይ ክርያላይሶን ተስቦጣ ናይ ክርያላይሶን እብኖዲ ናይ
ላይሶን ላይሶን ታኦስ ናይ ላይሶን ታኦስ ናይ ላይሶን ማስያስ ናይ ላይሶን ማስያስ ናይ ላይሶን ኢየሱስ ናይ ላይሶን ኢየሱስ ናይ ላይሶን ክርስቶስ ናይ ላይሶን ክርስቶስ ናይ ላይሶን አማኑኤል ናይ ላይሶን አማኑኤል ናይ ላይሶን ትስውታ ናይ ላይሶን ትስውታ ናይ ላይሶን እብነ ዲናይ ላይሶን ታኦስ ናይ ላይሶን ማስያስ ናይ ላይሶን ኢየሱስ ናይ ላይሶን ክርስቶስ ናይ ላይሶን አማኑኤል ናይ ላይሶን ተስቦታ ናይ ላይሶን
ሰላም ለኪ ማርያም ርግብ ሰላማዊት ሰላም ለኪ ወንስር መንፈሳዊት ሰላም ለኪ ስምረተ አብ ወወልድ ወመንፈስ ቅዱስ መላኪ ሰላም ለኪ እንትካት ዘሃረይቺ ሰላም ለኪ ጊዜ ጸሎያተች በጽሐ ከመ ኢይሙት ገብርኪ ቅድሜሁ ስግዲ ወአስተብርኪ ዘታዘክርዮ ጻማ ንግደትቺ የዋህድ የዋህ ወልድቺ ሰላም ጊዜ ጸሎትኪ በጣም ይሞት ገብርኪ ቅድሜሁ ስግዲ ወአስተብርኪ ዘታዮ መጻማንደትቺ ርግቤ ዋህድ ለዋህ ወልድቺ ሰላም ጊዜ ጸሎያተች በጽሐ ከመ ኢይሙት ገብርኪ ቅድሜሁ ስግዲ ወአስተብርኪ እንዘ ታዘክርዮ ጻማ ንግደትቺ ርግቤ ዋይት ለዋህ ወልድቺ ስብሐት ለከ የመጋሪከ ሰለስቱ ወሳት ቅድመ ጲላጦስ ዘቆማ ኢየሱስ ዜማ ዛትከም ካይለ መስየማ ስብሐት ዘይሰልዎ ልብሰከ ወክዳነከ ጻዕዳ እንተ አልበሱከ ከለሜዳ ኢየሱስ ንጉሠ ይሁዳ ስብሐት ቃለ ዳዊት ንጉሥ በተካፈሉ በጻወ ነፍስ ልብሰከ ልብሰ መኮስ ስብሐት ለከ ማኅበራነ አይሁድ አሚሃ ይጽንቲከ ሆለቁ ወዲበ ገጽከ ምራቀ ወረቁ ላዕሌከ ዘይሳለቁ ስብሐት መጡከ ዘባነከ ለፍጣሪ መጽእ ከኒቶ ጋቤ ብረት ምራቅ ዛይሁ ወዘደቂቅ ስብሐት ይርግለነ እግዚኦ በጊዜ ሰለስቱ ሰዓት ዘናቀርብ ለከ መስዋዕተ ስብሐት ሕገ ሰሩ ሐዋርያት ስብሐት ሐዋርያት በጽርሐ ጽዮን እንግልጋ ዘፈኖ ከሎሙ መንፈሰ ጸጋ ፈኑ ለነን ብለን እትጋ ያድገን በርስጋ ስብሐት ሐዋርያት ተሃብሩ በጽርሐ ጽዮን እንግልጋ ዘፈኖ ከሎሙ መንፈሰ ጸጋ ፈኑ ለነ እንበለ ንትጋ ያህድገነ ምግባረ ዘሥጋ ስብሐት ሐዋርያት ተሃብሩ በጽርሐ ጽዮን እንግልጋ ዘፈኖ ከሎሙ መንፈሰ ጸጋ ፈኑ ለነን ብለን እትጋ ያድነን ምግባረ ሥጋ ስብሐት ለክሙ ስብሐት ለክሙ ስሉስ ቅዱስ ጠበብተ ስድስቱ ሰዓት አዳመሃ በሳልስት ሰዓት ዘፈጠርክሙን በለሞት ስብሐት ስለተፈለጡ ለዘምር ወለዛት ለዛብሉ ወዛነድዩ መጻሕፍተ ማይዳት ስብሐት ሐዋርያተ ጽድቅ ሥላሴ በጊዜ ሰዓት ሰለስቱ በልሳን ሰባ ወክልኤቱ ሥላሴክሙ ዘትከስቱ ስብሐት ገመከይ ምግባሩ ዘትርእዩ ወዘተአምሮ ሥላሴ ዘትምህሩ ስብሐት
ድህረስ ብኮላይ ማቀም በደብረ ኮሬብ መካን ካህን አሮን ወምእመን ዘመሃርክምዎ ለብሩክ አሮን መሃሩን ስላሴ ሄራን ስብሐት ድረስ ብኮላይ ማቀም በደብረ ኮሬብ መካን ካህን አሮን ወምእመን ዘመሃርክምዎ ለብሩክ አሮን ስላሴ ሄራን ድረስ ብኮላይ ማቀም በደብረ ኮሬብ መካን ካህን አሮን ወምእመን ዘመሃርክምዎ ለብሩክ አሮን መሃሩን ስላሴ ሄራን ስብሐት ስብሐት ለእግዚአብሔር ችያነ ዘፈጠረ ከመ ናምልኮ ስብሐት ለማርያም እመ አምላክ ዝክርነ ወመድኃኒትነ ስብሐት ለመስቀለ ክርስቶስ ዕፀ መድኃኒት ኃይልነ ወፀወን ጸሎተ ሃይማኖት ናምን በአሐዱ አምላክ እግዚአብሔር አብ አዜ ኩሉ ገባሬ ሰማያት ወምድር ዘያስተርኢ ወዘኢያስተርኢ ወነአምን በአሐዱ እግዚእ ኢየሱስ ክርስቶስ ወልደ አብ ዋሕድ ዘህሉ ምስሌሁ ቅድመ ይትፈጠር ዓለም ብርሃን ዘእምብርሃን አምላክ ዘእምአምላክ ዘበአማን ዘተወልደ ወአኮ ዘተገብረ ዘእሩይ ምስለ አብ በመለኮቱ ዘቦቱ ኩሉ ኮነ ወዘእንበሌሁ ውስተ አልቦ ዘኮነ ወኢምንት ዘበሰማይኒ ወዘበምድርኒ ዘበእንቲአነ ለሰብ ወወንተ መድኃኒት ወረደ እምሰማያት ተሰብአ ወተሰገወ እማርያም ቅድስት ድንግል ኮነ ብእሴ እነሆ ኃጢአት ዓለም ዘርሐቅ ገንሸል እግዚአብሔር ምንታና መከራ መስቀልን ዝጾረ ብኽቡር ደሙን ብመሕወይ መስቀሉን ካብ ኢድ ሰይጣን አናገፈና ካብ ዓሮት ኃጢአት ዝመሓር አውፃአና ኦ ጎይታ ድኻምናን ጸሎትናን ትቐበል ንሓይሊ ጸላኢና ሰይጣን ኣብ ትሕቲ ኣእጋርና ቐጥቅጦ ነቲ ዝዋግአና ናይ ክፍኣት መጻወዲኡ ብተኸልና ነዛ ሰሙን እዚኣ ብድሓንን ሰላምን ኣፈጽመና ቅድስት ብርሃነ ትንሣኤኻ ብሓጎስን ፍስሓን ኣርእየና እዚ ብጸሎትን ብምሕፅንታን ቅድስት ድንግል ማርያምን ብጸሎት ኩሎም ቅዱሳን ሰማዕታትን ይፈጸመልና ኣሜን። سرت غلط أبن زبر السمايات 41 شريا لايسون نبصح كوفيلنا نتقم
بتخاله متن تليفوننا نقاصصرن تخونا نطفاين أدلايت اللي نرمى وصيلنا تيا نزارب حدا تتزاري بكل الناس اللي نربش نطفاين هلا ناخذ بيننا نزارب جينا يفرق معلتي نبلينا تما بروحو زلهم تكاتاتو لنا حساب سجدان نجمر مزمور داوود صلاه هايمانوت كتب قرتا وداس مريم دغمو صنحو صبو مجمار غبرلنا
ዕለት ዓርብ ዝንበብ ዝጽለና ያዴና ቅድስት ድንግል ማርያም ወላዲተ አምላኽ ምስጋና ኦ ማርያም ድንግል ወላዲተ አምላኽ ንስኺ ካብ አንስት ብርኽቲ ኢኺ ፍረ ከርስኹም ብሩኽ እዩ ምኽንያቱ ብዘይገለ ርክሰት ፀሓይ ጽድቂ ጎይታ ኻባኺ ተወሊድልና እዩ ፈጣሪና ስለ ዝኾነ ከዓ ኣብ ትሕቲ ክንፊ ረዲኤቱ ኣቕሪብና እዩ ቅድስት ድንግል ለምንልና ቅድስት ድንግል ለምንልና ኦ እግዝእትየ ማርያም ወላዲተ አምላኽ ንስኻ ኣደ ብርሃን ስለ ዝኾንኪ ንዓኸ ንበይንኺ ብውዳሴን ብምስጋናን ነዕብየክን ነኽብረክን ኣሎና ንስኺ ካብ ሰማይ እትዓቢ ካብ ምድሪ እውን እትኸብሪ ብርኽቲ ኣደ ኢኺ ከምኡውን ልዕሊ ኩሉ ሕሊና ኢኺ ንዓኺ ዝመሳሰል ብዛዕባ ዓብየትክን ክብርኽን ከዘንቱ ዝኽእልከ መን እዩ ኦ ማርያም መላእኽቲ የኽብሩኺ ሱራፌል ከዓ የወድሱኺ እቲ ኣብ ልዕሊ ሱራፌልን ኪሩቤልን ዝነብር ጎይታ መጺኡ ኣብ ከርስኻ ሓዲሩ እዩ ንሱ መፍቀሪ ሰብ ስለ ዝኾነ ናብኡ ኣቕረበና ናትና ሞት ማለት ኃጢአት ኣብ ነፍሱ ጽዒኑ ናቲ ህይወት ሃበና ስለዚ ክብርን ምስጋና ናቲ እሞ ቅድስት ድንግል ለምንልና ቅድስት ድንግል ለምንልና ናይ ደናግል እቲ ቅድሚ ዓለም ዝነበረ ኣባኸ ሓደረ ዘመኑ ዘይቁፀር ኣምላኽ ካባኸ ተወልደ ስጋና ተዋሃደ ቅዱስ መንፈሱ ሃበና ብብዝሕ ምሕረቱ ከዓ ምስኡ ማዕረ ገበረና ኦ ማርያም ንስኺ ካብተን ብዙሓት ክብርን ጸጋን ዝተዋህብክን ብዙሓት ኣንስቲ ትበልፂ ኣንቲ ወላዲት ኣምላኽ መንፈሳዊ ሃገር ልዑል እግዚአብሔር ኣባኺ ዝሓደረ ኣብ ልዕሊ ክሩቤልን ሱራፌልን ዝቕመጥ ጎይታ ኣብ ሕቑፎኺ ሓቒፍክዮኺ እቲ ንኩሉ ፍጥረት ብብዝሕ ምሕረቱ ዝምግብ ኣምላኽ ኣጥባትከ ሒዙ ጸባ ጠበወ ንሱ ኣምላኽን ናይ ኩሉ መድሃንን እዩ ዘለዓለም ከዓ ሓላዊናን እዩ ንሱ ዝፈጠረና ክንሰግደሉን ከነመስግኖን እዩ እሞ ኦ ቅድስት ድንግል ለምንልና ቅድስት ድንግል ለምንልና ድንግል ማርያም ናይ ጥዑም ሽታ መቐመጢት መፈልፈሊት ማይ ህይወት እያ ፍረ ኸርሳ ንኩሉ ዓለም ኣድሓነ ካባና ከዓ መርገም ኣጥፍኣልና بمسكلون بقدست تنساؤن أب مأكلنا سلام جبره نقدم دماغ بحدش ناب جنة ملسو سلازي قدست تنقل لمن لنا قدست تنقل لمن لنا ድንግል ማርያም ንጽሕቲ እምንትን ወላዲት አምላኽ እያ ንደቂ ሰብ ለማኒት ምሕረት ሃብ ኃጢአትና ቅሬብ ክብለና ናይ ክርስቶስ ወድኺ ቅድስት ድንግል ለምንልና ቅድስት ድንግል ለምንልና ድንግል ማርያም ኣብ ቤት መቕደስ ኮይና ብዘይካቲ ብኽብሪ ኦ ቅድስት ድንግል ሰላም ንዓኺ ይኹን እናበለ ዘበሰረኒ መልኣኽ እንተዘይኮይኑ ካልእ ዋላ ሓንቲ ዝፈልጦ ከምዘየብለይ እግዚአብሔር ይፈልጥ እዩ እናበለት ጨረሐት ዘይጽወር ዓርኪ ዘይውስን ወስንኪ ነታ ዋላ ሓደ እኳ ክወስኖ ዘይክእል ኣምላኽ በዚ ምኽንያት እዚ ኦ ምልእተ ጸጋ ብብዝሒ ክብሪ ውዳሴኺ ይብዛሕ ንስኺ ንቃል ኣብ ማሕደር ኮንካ ኢኺ ንስኺ ንምእመና ህዝበ ክርስቲያን እትእክቢ መጋረጃ ኢኺ ንሰሉስ ቅዱስ ስግደት ኣስተምህረሎም ኢኺ እታ ሙሴ ዘርአያ ዓንዲ ሓዊ ዝተሸከምኪ ንስኺ ኢኺ እቲ ዓንዲ ሓዊ ዝተባህለ ድማ ወዲ እግዚአብሔር ኢየሱስ ክርስቶስ መጺኡ ኣብ ከርስኺ ዝሓደረ እዩ ንፈጣሪ ሰማያትን ምድርን ታቦትን መሕደሪት ኮንኪ ኣብ ከርስኺ 9 ወርሒ ተሸኪምክዮ ንስኺ ነቲ ሰማያትን ምድርን ዘይከኣልዎ ንምውሳነ እምንቲ ኮንኪ ካብ ምድሪ ናብ ሰማይ መደያየበ መሳለል ኮንኪ ብርሃንኪ ካብ ብርሃን ፀሓይ ይበልጽ
ንስኺቶም ቅዱሳን ሰባት ብሓጎስን ብደስታን ዝረኣይዎ ብሩህ ኮኸብ ካባኺ ዝወፀ ምብራቕ ኢኺ ኣብ ሔዋን ብሕማምን ብፃዕርን ክትወልድ ፈሪዱ ዝነበረ ንስኺ ማርያም ግና ኦ ምልዕተ ጸጋ ተሓጐሲ ዝብል ቃል ሰማዕኺ በዚ ቃል እዚ ከዓ ናይ ኩሉ ፍጥረት ገዛኢ ዝኾነ ንጉስ ወለድክልና መሓረና ፍቕርናን ሰብን ስለ ዝኾነ ከዓ መጺኡ ኣድሓነና ምእንቲ እዚ ከም ገብርኤል መልኣኽ ኮይንካ ማርያም ብርኽቲ ኢኺ ፍረ ከርስኺ እውን ብሩኽ እዩ እናበልና ንውድሰኪ ኦ ምልዕተ ጸጋ እግዚኣብሔር ምሳኺ እዩ ተሓጐሲ ደስ ይበልኪ ቅድስቲ ድንግል ማርያም ቅድስቲ ድንግል ለምንልና ቅድስቲ ድንግል ለምንልና ንጽህትን ብርህትን ብኩሉ ቅድስትን ዝኾነት ድንግል ማርያም ንጎይታ ኣብ ግናዕ ኣእዳዋ ዝሓቆፈቶ ኣብ ግናዕ ኣእዳዋ ዝሓቆፈቶ ኩሉ ፍጥረት ከምኣ ምስኣ ይሕጐሱ ብዓብይ ድምፂ ቅድስቲ ድንግል ለምንልና እናበሉ ዝልምኑ ኢኽሞ ቅድስቲ ድንግል ማርያም ለምንልና ቅድስቲ ድንግል ለምንልና ኦ ምልእተ ጸጋ ተሓጐሲ ካብ እግዚኣብሔር ሞገስ ረኺብኪ ተሓጐሲ እግዚኣብሔር ምሳኺ እዩ እሞ ተሓጐሲ ኦ ርግመት ድንግል ቤትኪ ብፁእ እዩ እናበልና ነመስግን ምስ ገብርኤል መልኣኽ ኮይንና ብስሓ ነቕርበልኪ ምኽንያቱ ድሕነት ወገና ካብ ከርስኺ ብዝተረኽበ ፍረ ኮይኑ እዩ ናብ እግዚኣብሔር ኣቦኡ ከዓ ኣቕርበና እዩሞ ቅድስቲ ድንግል ለምንልና ቅድስቲ ድንግል ለምንልና ርክሰት ዘይብሉ ንጹህ ቤተ ካብ ስለ እትመስሊ መንፈስ ቅዱስ ኣባኺ ሓደረ ሓይሊ ልዑል እውን ከጽልለኪ ኦ ማርያም ብሓቂ ንዘለዓለም ዝነብር ቃል ወልደ ኣብ ወልድ ወሊድክልና ንሱ ድማ መጺኡ ካብ ኃጢአት ኣድሒኑና እዩ ቅድስቲ ድንግል ለምንልና ቅድስቲ ድንግል ለምንልና ንስኺ ካብ ዘርኢ ዳዊት ዝተረኸብኪ ዘመድ ኢኺ ብስጋ ከዓን መድሓኒናን ኢየሱስ ክርስቶስ ወለድክልና ንሱ ቅድሚ ዓለም ዝነበረ ሓደ በይኑ ናይ ኣብ ቃል እዩ ስልጣኑ ሰዊሩ ካባኺ መልክዕ ባርያ ወሰደ ስለዚ ቅድስቲ ድንግል ለምንልና ቅድስቲ ድንግል ለምንልና ኦ ወላዲት ኣምላኽ ኣብ ልዕሊ ምድሪ ዘላ ካልኣይቲ ሰማይ ኮንኪ ፀሓይ ጽድቂ ጎይታ ብዘይ ርክሰት ካባኺ ተወለደልና ከምቲ ትንቢት ነቢያት ከዓ ብዘይ ዘርኢ ሰብኣይን ብዘይ ጉድለትን ወሊድክዮ ኢኺ ቅድስቲ ድንግል ለምንልና ቅድስቲ ድንግል ለምንልና ቅድስተ ቅዱሳን ዝተሰመኺ ማሕደር ንስኺ ኢኺ ኣብ ውሽጣ ኩለንትናኡ ብወርቂ ዝተለበጠ ታቦት ዘለኪ ከምኡውን ናይ ኪዳን ጽላትን ሕቡእ መና ዝሓዘት መሶብ ወርቅን ዘለኪ ኢኺ ንሱ ከዓ መጺኡ ኣብ ድንግል ማርያም ዝሓደረ ወዲ እግዚኣብሔር እዩ ቃለ ኣብ ብዘይ ርክሰት ካብኣ ሰብ ኮነ ነቲ ምስጋና ዝመልኦ ንጉስ ኣብዚ ዓለም ወለደቶ መጺኡ ከዓ ኣድሓነና ሓደ ነባቢ በጊዕ ዝተሰመኺ ማርያም ክትሕጐሲ ንበሪ ንዘለዓለም ነባሪ ዝኾነ ወዲ ኣብ መጺኡ ካብ ኃጢአትና ኣድሒኑና እዩ ቅድስቲ ድንግል ለምንልና ቅድስቲ ድንግል ለምንልና ኣደ ንጉስ ክርስቶስ ተሰመኺ ንዕኡ ምስ ወለድኪ ከዓ ብድንግልና ነበርኪ ብኽንገር ዘይከኣል ምስጢር ንኣማኑኤል ወለድኪዮ ስለዚ ንሱ እውን ብዘይጉድለት ጥፋት ሓሊኪ እዩ ቅድስቲ ድንግል ለምንልና ቅድስቲ ድንግል ለምንልና
እግዚአብሔር አብ ልዕሊዑ ተቐሚጡ ከሎ ያዕቆብ ዝረኣያ መሳልል ንስኺ ኢኺ ብኩሉ ክፍለጥ ወይ ክምርመር ዘይከኣል ኣምላኽ ኣብ ከርስኺ ብድንግልና ፀዊርክዮ ኢኺ ስለዚ ምእንቲ ድሕነትና ክብል ካባኺ ዝተወለደ ጎይታና ኢየሱስ ክርስቶስ ማላዲት ኮይንክልና ኢኺ ቅድስቲ ድንግል ሆይ ለምንልና ቅድስቲ ድንግል ለምንልና ብርኽቲ ንጽህቲ ኣዳራሽ እንሆ ጎይታ ብብዝሒ ምሕረቱ ንዝፈጠሮ ኩሉ ዓለም ንኸድሕን ካባኺ ተወልደ ንዕኡ ድማ ነመስግኖን ንውድሶን ንሱ ህያዋንን መፍቀርን ሰብን እዩ ቅድስቲ ድንግል ለምንልና ቅድስቲ ድንግል ለምንልና ኦ ምልዕተ ጸጋ ርክሰት ዘይብልኪ ድንግል ተሓጐሲ ደስ ይበልኪ ክብረት ኩሉ ዓለም ዝኾንኪ ጽሪት ብርለ ዘይትጠፍ ብርሃን ዘይትፈርስ መቕደስ ዘይትቐንን በትሪ ሃይማኖት ምርኩስ ቅዱሳንኺ ናብቲ መድሓኒና ዝኾነ ሕያዋይ ወድኺ ለምንልና ምእንቲ ክምሕረናን ይቕረ ክብለናን ሓጢኣትና እውን ከስተስርየናን ቅድስቲ ድንግል ለምንልና ቅድስቲ ድንግል ለምንልና መሐረ አምላክ መሐረና ይቅረ ባህለ አምላክ ረበለልና ጾምና ጸሎትና ስግዳና ተቀበለልና ብርሃነ ትንሣኤኻ ድማ ብድሓነ ሰላም አብጽሐና ኣብ ሰማያት ትነብር አቦና ካይ ቅድስ መንግሥትኻ ድማ ምድሪ ይሆን ዕለት እንጀራና ለማህበና ንሕና ንዝበደሉና በደሎን ከም ዝሓደግናሎም በደልና ምስግና እንደገልና እናንበርና ፈተና ይትበና መንግስትን ኃይልን ክብርን ዘለዓለም ናትካ ኢማ አሜን እውዝት የማርያም ናይ ቅዱስ ገብርኤል ሰላምታ ሰላም ለክልኹ ለና ድንግል ኢኸ ብስጋኹም ድንግል ኢኸ ደጃገር ጽባኦት ጎይታ ሰራዊት ሰላም ለክልኹ እስኺ ካብ ኣንስቲ ብርኽቲ ኢኺ ረከርስኹም ብሩኽ እዩ እግዚአብሔር ምሳኺ እዩ ኦፍስት ደስ በልኪ ኃጢአትና ክሰርየልና ነፍቲ ወድኺ ኢየሱስ ክርስቶስ ምእንታና ምሕረት ለምንልና አሜን ሃሌሉያ ስብሐት ለአብ ወወልድ ወመንፈስ ቅዱስ በወንጌል ለዘመሃረነ ለዘመሃረነ በኦሪት ወበነቢያት በኦሪት ወበነቢያት ለዘናዘዘነ ለከመ መሃረነ እግዚእነ በከመ መሃረነ እግዚእነ ስብሐት ስብሐት ለእግዚአብሔር ለእግዚአብሔር ከመ ናምልኮ ለዘፈጠረነ ከመ ናምልኮ ለዘፈጠረነ ሃሌሉያ ስብሐት ለአብ ወወልድ ወመንፈስ ቅዱስ በወንጌል ለዘመሃረነ በኦሪት ወበነቢያት ለዘናዘዘ
ማርያም መሃረነ እግዚእነ ስብሐት ለእግዚአብሔር ከመ ናምልኮ ለዘፈጠረነ ለከ ኃይል ክብር ወስብሐት ወዘእስከላለ ኃይል ክብር ወስብሐት አማኑኤል አምላክ ለከ ኃይል ክብር ወስብሐት አማኑኤል አምላክ ለከ ኃይል ክብር ወስብሐት ወዘእስከላለ ኢየሱስ ክርስቶስ ለከ ኃይል ክብር ወስብሐት ወዘእስከላለ እግዚእ ኢየሱስ ክርስቶስ ለከ ኃይል ክብር ወስብሐት ወፀወንየ ውእቱ እስመ ኮንከኒ ረዳእየ ባኮቴ አቡነ ሰማያት ይትቀደስ ሰማያት ይትቀደስ መንግሥትከ ትምጻእ መንግሥትከ ወይኩን ፈቃድከ በከመ በሰማይ ከማሁ በምድር ዘለለ ዕለትነ ሀበነ ዮም እግለነ አበሳነ ወጌጋየነ ከመ ንሕነኒ ለዘአበሰለነ ይታበአነ እግዚኦ ውስተ አላድኅነነ ወባልሐነ ኩሉ እኩይ ኩሉ እኩይ እስመ ዚአከ ይእቲ መንግሥት ኃይል ወስብሐት ለዓለመ ዓለም ለከ ኃይል ክብር ወስብሐት ኃይል ክብር ወስብሐት አማኑኤል አምላክ ለከ ኃይል ክብር ወስብሐት አማኑኤል አምላክ ለከ ኃይል ክብር ወስብሐት እግዚእ ኢየሱስ ክርስቶስ ለከ ኃይል ክብር ወስብሐት እግዚእ ኢየሱስ ክርስቶስ ለከ ኃይል ክብር ወስብሐት ወፀወንየ ውእቱ እስመ ኮንከኒ ረዳእየ እብል ባኮቴየ አቡነ ዘበሰማያት ይትቀደስ በሰማያት ይትቀደስ ስምከ ትምጻእ መንግሥትከ ወይኩን ፈቃድከ በከመ በሰማይ ከማሁ በምድር ሲሳየነ ዘለለ ዕለትነ ሀበነ ዮም ድግለነ አበሳነ
አበሳነ ወጌጋየነ ከመንህነኒ ንህድግ ገዛአበሰለነ በአነ እግዚኦ በአነ እግዚኦ ውስተ ምድር አድህነነ ወባልሃነ እምኩሉ እኩይ እስመዚአከ ይእቲ መንግስት ኃይል ወስብሐት ዓለመ ዓለም ለከ ኃይል ክብር ወስብሐት ለከ ኃይል ክብር ወስብሐት አማኑኤል አምላኬ ለከ ኃይል ክብር ወስብሐት አማኑኤል አምላኬ ለከ ኃይል ክብር ወስብሐት ኦ ኢየሱስ ለከ ኃይል ክብር ወስብሐት ኢየሱስ ክርስቶስ ለከ ኃይል ክብር ወስብሐት ጸወንየ ውእቱ እስመ ኮንከኒ ረዳእየ እስመ ኮንከኒ ረዳእየ እብል ባኮቴየ አቡነ ዘበሰማያት ይትቀደስ ስምከ በሰማያት ይትቀደስ ትምጻእ መንግሥትከ ወይኩን ፈቃድከ በከመ በሰማይ ከማሁ ሲሳየነ ዘለለ ዕለትነ ሀበነ ዮም አበሳነ ወጌጋየነ ከመንህነኒ ንህድግ ተዘአበሰለነ በአነ እግዚኦ ውስተ ምድር አላድህነነ ወባልሃነ እምኩሉ እኩይ እስመዚአከ ይእቲ መንግሥት ኃይል ወስብሐት ዓለመ ዓለም ለከ ኃይል ክብር ወስብሐት ኃይል ወስብሐት አማኑኤል አምላክየ ለከ ኃይል ክብር ወስብሐት አማኑኤል አምላክየ ለከ ኃይል ክብር ወስብሐት ወዘእስከ እግዚእ ኢየሱስ ክርስቶስ ለከ ኃይል ክብር ወስብሐት ኢየሱስ ክርስቶስ ለከ ኃይል ክብር ወስብሐት ኃይልየ ወፀወንየ ውእቱ እግዚእ ኮንከኒ ረዳእየ እብል ባኮቴየ አቡነ ዘበሰማያት ይትቀደስ ስምከ ትምጻእ መንግሥትከ ይኩን ፈቃድከ
በከመ በሰማይ ከማሁ በምድር በከመ በሰማይ ከማሁ በምድር ሲሳየነ ሲሳየነ ዘለለ ዕለትነ ሀበነ ዘለለ ዕለትነ ሀበነ ዮም ድግለነ ድግለነ አበሳነ ወጌጋየነ አበሳነ ወጌጋየነ መንህነኒን ለዘአበሰለነ ኢታ በአነ እግዚኦ ውስተ ምሱ አላድህነነ ወባልሃነ እምኩሉ እኩይ መዚአከ የቲ መንግስት ኃይል ወስብሐት ለዓለመ ለዓለመ ለከ ኃይል ክብር ወስብሐት ለከ ኃይል ክብር ወስብሐት አማኑኤል አምላክ ለከ ኃይል ክብር ወስብሐት አማኑኤል አምላክ ለከ ኃይል ክብር ወስብሐት ኦ እግዚእ ኢየሱስ ለከ ኃይል ክብር ወስብሐት ወዘእስከ ለዓለም ኢየሱስ ክርስቶስ ለከ ኃይል ክብር ወስብሐት ወፀወንየ ውእቱ እግዚእ ወፀወንየ ውእቱ እግዚእ ኮንከኒ ረዳእየ እስመ ኮንከኒ ረዳእየ እብል ባኮቴ አቡነ ዘበሰማያት ይትቀደስ ስምከ ሰማያት ይትቀደስ ትምጻእ መንግሥትከ ወይኩን ፈቃድከ በከመ በሰማይ ከማሁ በምድር በሰማይ ከማሁ ሲሳየነ ዘለለ ዕለትነ ሀበነ ዮም ዕለትነ ሀበነ ዮም ድግለነ አበሳነ ወጌጋየነ ከመንህነኒ ንህድግ ዘአበሰለነ ኢታ በአነ እግዚኦ ውስተ ምሱ አላድህነነ ወባልሃነ እምኩሉ እኩይ መዚአከ ይእቲ መንግሥት ኃይል ወስብሐት ዓለመ ዓለም ለከ ኃይል ክብር ወስብሐት ኃይል ክብር ወስብሐት ወዘእስከ ለዓለም አምላክ ለከ ኃይል ክብር ወስብሐት አማኑኤል አምላክ ለከ ኃይል ክብር ወስብሐት ወዘእስከ ለዓለም ኢየሱስ ክርስቶስ ለከ ኃይል ክብር ወስብሐት ኦ እግዚእ ኢየሱስ ክርስቶስ ለከ ኃይል ክብር ወስብሐት ወዘእስከ ለዓለም ወፀወንየ ውእቱ ወፀወንየ
ኮንከኒ ረዳእየ እብል ባኮትየ አቡነ ሰማያት ይትቀደስ ሰማያት ይትቀደስ ስምከ ትምጻእ መንግሥትከ ወይኩን ፈቃድከ በከመ በሰማይ ከማሁ በምድር ሲሳየነ ዘለለ ዕለትነ ሀበነ ዮም ህድግ ለነ አበሳነ ወጌጋየነ ከመ ንሕነኒ ንህድግ በዛበሰለነ ኢታብአነ እግዚኦ ውስተ መንሱት አድኅነነ ወባልሐነ እምኩሉ እኩይ መዚአከ ይእቲ መንግሥት ኃይል ወስብሐት ለዓለመ ዓለም ይደሉ ክብር ወስብሐት ወዘእስከላለ አምላክ ይደሉ ክብር ወስብሐት ለስሉስ ይደሉ ክብር ወስብሐት ወዘእስከላለ ይደሉ ክብር ወስብሐት በማየዊ ይደሉ ክብር ወስብሐት ወዘእስከላለ ይደሉ ክብር ወስብሐት በመግዙ ይደሉ ክብር ወስብሐት ወዘእስከላለ ይደሉ ክብር ወስብሐት በመንግሥቱ ይደሉ ክብር ወስብሐት በመንግሥቱ ይደሉ ክብር ወስብሐት ስልጣኑ ይደሉ ክብር ወስብሐት ወዘእስከላለ ይደሉ ክብር ወስብሐት መኮንናኑ ይደሉ ክብር ወስብሐት ወዘእስከላለ ይደሉ ክብር ወስብሐት ኢየሱስ ይደሉ ክብር ወስብሐት ኢየሱስ ይደሉ ክብር ወስብሐት ክርስቶስ ይደሉ ክብር ወስብሐት ክርስቶስ ይደሉ ክብር ወስብሐት ሕማሙ ይደሉ ክብር ወስብሐት ሕማሙ ይደሉ ክብር ወስብሐት ለከ ኃይል ክብር ወስብሐት ወዘእስከላለ ኃይል ክብር ወስብሐት ወዘእስከላለ አምላክ ይደሉ ክብር ወስብሐት አምላክ ይደሉ ክብር ወስብሐት ወዘእስከላለ ስሉስ ይደሉ ክብር ወስብሐት ስሉስ ይደሉ ክብር ወስብሐት ወዘእስከላለ ማህየዊ ይደሉ ክብር ወስብሐት በማየዊ ይደሉ ክብር ወስብሐት ወዘእስከላለ እዘዙ ይደሉ ክብር ወስብሐት እዘዙ ይደሉ ክብር ወስብሐት ወዘእስከላለ መንግሥቱ ይደሉ ክብር ወስብሐት ለመንግሥቱ ይደሉ ክብር ወስብሐት ወዘእስከላለ ስልጣኑ ይደሉ ክብር ወስብሐት ስልጣኑ ይደሉ ክብር ወስብሐት ወዘእስከላለ መኮንናኑ ይደሉ ክብር ወስብሐት ለመኮንናኑ ይደሉ ክብር ወስብሐት ወዘእስከላለ ኢየሱስ ይደሉ ክብር ወስብሐት ለኢየሱስ ይደሉ ክብር ወስብሐት ወዘእስከላለ ሕማሙ ይደሉ ክብር
ለሕማሙ ይደሉ ክብር ወስብሐት ወዘእስከላለ ከኃይል ክብር ወስብሐት ወዘእስከላለ ለአምላክ ይደሉ ክብር ወስብሐት ወዘእስከላለ ይደሉ ክብር ወስብሐት ወዘእስከላለ ማህያዊ ይደሉ ክብር ወስብሐት ለእዘዙ ይደሉ ክብር ወስብሐት ወዘእስከላለ ይደሉ ክብር ወስብሐት ለስልጣኑ ይደሉ ክብር ወስብሐት ስልጣኑ ወዘእስከላለ ይደሉ ለመኮንናኑ ይደሉ ክብር ለኢየሱስ ይደሉ ክብር ወስብሐት ወዘእስከላለ ይደሉ ክብር ወስብሐት ለሕማሙ ይደሉ ክብር ወስብሐት ወዘእስከላለ ወለከ ይደሉ አኮቴት ኢየሱስ ክርስቶስ ለዓለመ ለከ ይደሉ ወለከ ይደሉ ወለከ ይደሉ አኮቴት ኢየሱስ ለዓለመ ወለከ ይደሉ ወለከ ይደሉ አኮቴት ኢየሱስ ክርስቶስ ለዓለመ ዓለም ትንቢተ ሕዝቅኤል ምዕራፍ 21 ካብ ቁጽሪ 3 ስጋዕ 13 እግዚአብሔር ነቲ ኣነ ዝብሎ እስራኤል ነቲ ኣነ ዝብሎ ዘለኹ ከዓ ድማ በለኒ ጸላኢኺ ኣነ እየ ሰይፈይ ካብ ሰገባኡ መሊሔ ከዓ ካባኺ ጻድቃንን ኃጢአትን ከጥፍእ እየ እወ ሰይፈይ መሊሔ ንኹሎም እቶም ካብ ደቡብ ክሳብ ሰሜን ዘለዉ ሰባት ከጥፍኦም እየ ሰብ ዘበለ ኩሉ ከዓ ኣነ እግዚአብሔር ሰይፈይ ካብ ሰገባኡ ከም ዝመላኽኩ ከተውን ከም ዘይመልሶኽ ከፍልጥ እየ ኣታ ወዲ ሰብ ቆዝም ተስፋ ቆሪጹ ልቡ ከም ዝተሰብረ ሰብ ብመሪር ቃንዛ ኩሎም እናረኣዩካ ቆዝም እንታይ ኮንካ ኢሎም እንተሓተቱኻ እቲ ዝስማዕ ዘሎ ወረ ምስ መፀ ልቦም ብፍርሂ ክመክኽ እዩ ኣእዳዎም ወለል ክብላ እየን ኩሎም ክሕለሉ እዮም ኣብራኸውን ከማይ ክፈሳ እየን እቲ ኣነ ከዓ እንሆ መጺኡ እቲ ግዜ ከዓ እንሆ መጺኡ እዩ ኣነ ልዑል ኣምላኽ እግዚአብሔር ተዛሪበለኹ እግዚአብሔር ተዛረበኒ ኣታ ወዲ ሰብ ተነበ ነቶም ህዝቢ ከዓ ነቲ ኣነ እግዚአብሔር ዝብሎ ዘለኹ ንገሮም ድማ በለኒ ሰይፊ እወ ሰይፊ በሊሑን ተወልዊሉን እንሆ ክቐትልን ከም በርቂ ማሕማህ ክብልን እዩ በሊሑን ተወልዊሉን ዘሎ ህዝበይ ነቲ ዝሃብክዎ ስምዕታን መቕፃዕትን ግዲ ስለ ዘይገበረሉ ሓጎስ ኣይክህልዎን እዩ እቲ ሰይፊ ኣብ ዕዮ ምእንቲ ክውዕል እቲ ተወልዊሉ ዝበልሐን ዝተወልወለን ከዓ ቀታሊ ኣብ ኢዱ ምእንቲ ክሕዞ እዩ ኣታ ወዲ ሰብ እዚ ሰይፊ እዚ መቕተል ህዝበይን
مقتل مراحة إسرائيل يمو واي نابلكا بخي مستم زترافو كلهم هزبك كقتلوا يممو بمحلال أف لبخاح هرب نهزبي عزبهم يزلخو انت دقا زي تنسيحهم زخلو خبازهم إيو ዝተዋበካ ጊዜ ኣብ ቁም ነገር ኣብሎ ክፉ ከይትገብር ንገዛእ ርእስኻ ሓልዩ ናይ ገዛእ ርእስኻ ድማ ውርደት ኣይተምፅእ ከመይ ናብ ሓጢኣት ዘመርሕ ሕፍረት ኣሎ ክብርን ሞገስን ዘምፅእ ሕፍረት ድማ ኣሎ ብገዛእ ርእስኻ ከይትጎድእ ኣፈላላይ ኣይትግበር ውድቀት ከይስዕረካ ከዓ ኣድልዎ ኣይትግበር ጥበብካ ኣይትሕባእ ካብቲ ምቹእ ጊዜ ድማ ኣብ ምዝራብ ሰገጥ ኣይትበል ከመይ ጥበብ ተዛረብ ትምህርቲ ከዓ ኣብ ትወፅእ ቃል እዩ ዝግለጥ ኣንጻር ሓቂ ኣይትዛረብ ኩሉ ነገር ከም ዘይትፈልጥ ከዓ ዘክር ከይሓፈርካ ሓጢኣትካ ተናዘዝ ንወሓዚ ማይ ክሓቶ ኣይትፈትን ንገዛእ ርእስኻ ንዓሻ ሰብ ኣይተግዝእ ፅልዋሕ ህዝቢ ርእስኻ ድማ ኣይተሻርክ ምእንቲ ሓቂ ክሳዕሞት እውን እንተኾነ ተጋደል ህዝቢ ኣምላኽ ባዕሉ ክዋጋእ እግዚኣብሔር ኣምላኽ ባዕሉ ክዋጋእልካ እዩ ኣብ ምዝራብ ህውኽ ኣብ ዕዮ ሕማቕን ሸለልባሓልን ኣይትኾን ኣብ ገዛ ከም ዝጓዝም ኣንበሳ ኣይትኾን ንኣገልገልትኻ ከዓ ኣይትጠርጥሮም ዕዳኻ ኣብ ምኽፋል ደንጓዩ እንተ ደኣ ኮንካ ንኽትቅበል ኢድካ ኣይትዘርግሕ ናይ እስክንድርያ ሃይማኖት ኣበው 89 ቁፅሪ ምዕራፍ 89 ቁፅሪ 1 እስከ 12 ናይ እስክንድርያ ሊቀ ጳጳሳት ቅዱስ ኣባ ናይ እስክንድርያ ሊቀ ጳጳሳት ቅዱስ ኣባ ቢንያሚ ነቶም ባህሪ እግዚኣብሔር ቃል ዝሓምም ዝመውት እዩ ዝብሉ ኣርዮሳውያን አቢሊኖርያሳውያን ነቲ ክሕደቶም ነቒፉ ዘሊፉ ኣብ ዝፀሓፎ መበል 16 መልእኽቱ ከምዚ በለ ሓደ ኦ ኣሕዋተይ ፍቑራተይ ሕጂ ከዓ ንጾምን ኣገልግሎት እግዚኣብሔርን ትሩፋት ንዝመልአ ኩሉ ሰናይ ግብርን ብዝያዳ ድማ በታ ምቕናን ዘይብላ ብኣካል ሰለስተ ባህሪ ኢላ እተኣምን ሃይማኖት ዝተዳሎና ንኹን ብኣካል ሰለስተ ብባህሪ ሓደ ዝኾኑ ፈጺሞም ዝተመስገኑ ኣብ ወልድ መንፈስ ቅዱስ ንኣምን ብገጽ ሰለስተ እዮም ብመለኮት ሓደ እዮም ብስራሕ ሓደ እዮም ብፍቓድ እውን ሓደ እዮም ካብታ ብኩሉ ዘመን ድንግል ዝኾነት ወላዲተ ኣምላኽ ቅድስት ድንግል ማርያም ነፍሲ ስጋን ወሲዱ ብዘይ ምፍልላይን ብዘይ ምትሕውዋስን ብዝተፈለየ ኣካሉ ነቲ ስጋ ዝተዋሃደ ብዛዕባቲ ካብ ሰለስተ ኣካላት ናይቲ ሓደ እግዚኣብሔር ቃል ክዛረብ ይግባእ እዚ ድማ ንኣና ዝመስል ከማና ዝሓምም እትፈልጥን እትዛረብን ነፍሲ ዘላቶ ስጋ እዩ ሓድነትን ሰለስትነትን ዝዛረብ ጎርጎስዮስ እግዚኣብሔር ቃል ብመለኮቱ ዘይሓምም ክኸውን ከሎ ብስጋ ግና ዝሓምም እዩ ክብል ኣብ መበል 15 ክፍሊ መልእኽቱ ካብ ዝተዛረቦ ኣምፂና ኣብ ዝሓለፈ ዓመት ብዛዕባ ዝፀሓፍናዮ እቶም ዘየስተውዕሉ ዓያሹ ሰባት ፈጺሞም ይጠራጠሩ እዮም ከምኡ እውን ነቲ ኣብ ካልእ ክፍሊ ቅዱስ ቄርሎስ ከምቲ ሓፂን ወይ መዳብ ምስ ባህርየ እሳት ምስ ተዋሃደ
እሳት ሓዊ ዝመስል ሙቀቱን ብርሃኑን ረሲኢኑን ገንዘብ ዝገብርን ከምኡውን እቲ ሓፂን ብመዶሻ ወይ ብኻልእ ነገር مستوقع حيلي تي مدشع قبل علي اتحسين كم زودق انبر اتي بحرية اسات جنا كم زي وقع اجزابير قال دما بملكوت زي كونس بسجا حممه زبلو كم نأمن ولدي اجزابير بملكوت زي كونس بسجا خمس حمم دما نزارب قالونا اتوم عياشون ازي مس سمعوا اجزابير قال مس سجا بملكوت حممن موتن نابلو تخراخرونا أمره زي بلوم زي أتوم نتي سعبتي إريوس سعبت أريوس أبلينا أريوسن جنادال بيسن زبلوو نجر يزاربو نقدس حوارياب أولوسن نتوم إجزابير زحادروم أبوتاتن أي سمعون جنا نساتهم كفتحك أنيا هايمانوت فتصيمهم كم ز سحابو نفلتينا بإشخ زمر دور تحيسهم دعا كخدو فتو انبر بمجدي نجوس كخدو أي فتوون ليك أي حواريات بيتروس كريستوس بملكوت حمام زي بلو انكلو من انتهانا بسجا حمامه كبل تزاربه حوارياوي أتناتيوس ون أبرب عي درسانو نتيب أولوس زبالو يسون ساويان كراخرم كلو كريستوس بملكوت كم زحممه حواريا بيتروس أي تزاربان حمام بحقي ناي سجا جنزب دا أمبر ببحرية ملكوتو ناي قال كم زي كونين فلت نسو انتانا بسجا كم زحممه تزاربه بله كم أون ناي بيتروس ناي باولوس إبيسكوبوس إبيفانيوس نخحدت أبلونا يوساويان نابز سعبو سبات كم زي كبل صحافة بملكوت ياو خون كله بسقاموته تباهيلو كم زي صحافة كريستوس منتانا انت موتون بسقاموته دا أنبر بملكوت زموته أيكونن بحق إحمام زي بلو انكلو بحق كم زحممه بتي جروم سرحو نأمن ملكوت بزخوني نجر أي حممن كمي زي حممن زي موتن إيو كي أي لوطن إيو مس أبون معرى إيو كم أوخا بليح كيرلوس نخحدت تاوداوريوس نقيفو زليفو أب مبل عسر تخفلي أب زحفو ملسي نخلهم فطوران زدحن انكلو بفقادو أبز عالم زي حاممي بله حواريا باولوس كم زبالو دقيمون قدوس بيتروس كريستوس بملكوتو زي كونس انتانا بسقاموته كبل بهايمانوتو كم مسكرة نسو بلوهات እግዚአብሔር በእጃ ሁሉ ሆይኑ በስጋ ከምዝሞተ ከምዚ ኢልና ናአምን ደጊሙውን እዚ በልሕ ቄርሎስ ንሱ ብለውሃት እግዚአብሔር ምእንቲ ኩሉ በእጃ ሆይኑ በስጋ ሞተ በለ ንሕና ብኸቢድ ክሕደት ንኽንተሓዝ ወይ ፈፂምና ንኽንሓስብ ወይ ድማ ንሳቶም ባህርየ መለኮት ምስ ስጋ ሓመመ نزبلوه كم نزارب غيرو حدا أكوا نخزاربلنا أي ندفر وسط بيت قيافة ليك كهنات وتماكروا لعلى زي يسوع كريستوس كما يقتلوه سهلوا ومهرته يحلوا
ዋስቺ እስየተ በእንተ ኩሉ ዘገበርኪ ሌተ ማርያም ሰናይ ዘታፈቅር ምህረተ ሶበሰ ትታየ ዘዚአየ ኃጢአተ እምያ የኩዋተ ሰዓተ በሰላመ ገብርኤል መልአክ ኦ እግዝእትየ ማርያም ሰላም ለኪ ድንግል በሊናኪ ወድንግል በስጋኪ እግዚአብሔር ጸባኦት ሰላም ለኪ ብሩክ አንቲ እምአንስት ወብሩክ ፍሬ ከርሥኪ ተፈስሒ ፍስሕት ኦ ምልዕተ ጸጋ እግዚአብሔር ምስለኪ። وهلا وطاتي بيسيت ما بيت هاجر كساريا وكانت بألت بهكو بوركو برور وبنو يبزنتو عالم هلا في ويتو كنس نست وسبت على تولدتات أسرة ما يتنا وبسحات هذا أبي يكون اسكلمات وأبوي حاسس أروى لا إلى عرات وهروا هذا بيت كريستيان زأجزتنا قدس رجل بكل مريم ولا يتأملاك وسوق قرب وهبه تأفأ تهاوك أماتها وولدت والده تبائت وأبوي هاني تفسو أبي فسها وأبزه سبه لإجزاء ولو لا تنجس علي تمرت لو قال أما هياو إجزاءتنا قدسن كل مريم ولا يتأملاك وقبر أبي مسوات لندن ولا هوتوان ووهاب لبيت كريستيان ورك أو برر بس مال إجزاءتنا قدسن قلبك كل مريم ولا يتأملاك صلوتا بركتا يحل مثلنا العالم عالم امين هللويا ببزاير ذكي مريم عدننا بتامر نازازيتنا مهازة وهيلورزتنا مرسان ومعسنك تثورة بلي موائل تسان ومريم تسفالك بسان بيزي صلوت وكهان وبيزي نسوك قربان لنا زوتنا نئي واستزمكان ولديت أملاك مريم إن بلا سبساب وركابيه بين زراعة كل جنسك عليه فتتم وركضا وجمع ذاكر بيه لنا دايبسي ولا زرقب وياسيه سبحات لك مريم بهلكو ملايك زاريا سبحات لك مريم بهلكو صادقان زقدام سبحات لك مريم بهلكو ردت للزنام سبحات يدلو لدامرك يوم وبتامرك تفسح كل عالم بملعا مدرب السفحة كبدينا قدس رنجل مريم بركات رديت فلا دينا قدس مريم كم تمكن محجينا ودخ زمالد كلنا عنا دما مالدلنا صومنا صلاتنا سجدنا كل دما سخات ريو سخات قبلو قبرلنا برهانة تنسى خادمة بدهان سلام أبصحنا بسماياتنا بربنا سمكاي قدس من قصتها تنسى فاتكا هم تعب سماي كمدمام ندريخون نعلة انقرانا ومهابنا نحنا نزبدلنا بدلون كم زحدقنا لهم بدلنا نعسنا نحدقلنا قبل وعدنا نبر أبدنا تنيتتونا من قصتن حيلن كبرن زلالنا تكيم آمين وزيتي مريم بناي قدوس جبريل ملاك سلامتا سلام لك لخو دحلنا خير دنقليخي بسقاخون دنقليخي عدد جابير قيتا سراوي سلام لك لخو صغيخا بنستبرغتي أخي رخرصهم بروخيو أم لتسقا جابير مساخيو وبسي تسبل حكيتنا خاحد قلنا نفكر ودخي يسوس كريستوس انتانا محرت لمن المآمين ኢየሱስ ክርስቶስ ጦመስም
ለዘይ ጸውዖ ኢየሱስ ክርስቶስ ብስተ ሕይወት ለዘይ በኑ ኢየሱስ ክርስቶስ በጋ መድኃኒት ለዘይ ሰውዖ ከመ ይባርኩነ ይፈኑ አርዳኦ ለጸባኢነ ይትወላሁ ነዚኦ ኢየሱስ ክርስቶስ ዘአጽልእቲሁ ምስሌሁ መስቀሎ ሞቱ ቅድሜሁ ዘከወይነ ጎቦ ቁርባነ አምልኮ ሥጋሁ ያባአነ ቤተ መርአሁ ውስተ ዘራሁ አመ ይትጋቡ ለምሳ ስርዋነ አርአሁ ስጋከ ንሴስዮ ወለነቃት ስምከ ንረውዮ ኢየሱስ ክርስቶስ በግ ዘቀራን ለላየ ገጀቅን ራይ ከመንራዮ ሱራፊ ለስለተ ነደዮ በማመመትካ አምላካዊ ለቁስልና ጥዮ ለጥባ ስጋከ ንጸግቦ ወለነቃ ደምከ ንሰርብኦ ኢየሱስ ክርስቶስ ርጉዘ ገቦ አይሁዳዊ ከሃዲ አሚነ ሥላሴ ዛልቦ ይተወልደ ማርያም ዘይቤለከ እመቦ አይቁራተ ዓለም ለይሁድ ከመ ከልብ ርኢዎ ተአምር ዘገብረ እግዚእነ አምላክነ መድኃኒነ ኢየሱስ ክርስቶስ ነገረ ፍትሕ ዘገብረ በብእሲት ዘማዊት ሳህሉ ምሕረቱ ይሃሉ ምስሌነ ለዓለመ ዓለም አሜን። ወንዘ ሃሎ እግዚእነ ኢየሱስ ክርስቶስ ኢየሩሳሌም በአሐቲ ዕለት ተጋብኡ ሀቤሁ ሊቃውንተ አይሁድ ወጸሐፍቶሙ ወሐራሆሙ ወይቤልዎ ንሕነ ነአምር ከመ እምኀበ እግዚአብሔር መጻኢከ ወኩሉ ዘትገብር ግብረ እግዚአብሔር ውእቱ ወአቀሙ ብእሲተ ቅድሜሁ ወይቤልዎ እስመ ዛቲ ብእሲት ዘመወት ወእሉ ሰብ ይከውኑ ስምዓ ላዕሌሃ ወአንተ ፍትሐ በከመ ሕግ ዘይደሉ ላዕሌሃ እስመ አንተ ኮናኒሆሙ ለእስራኤል ወሶበ ሰማ እግዚእ ኢየሱስ ዘንተ እምኔሆሙ ነጸራ ለብእሲት እንተ አብጽሕዋ ሀቤሁ ወአእመረ ለእመ ይፈትሐ ላዕሌሃ በከመ ሕጉ ለሙሴ ያስተሐቅርዎ ወያሄስው ቃሉ ወውእቱሰ አድነነ ርእሶ ውስተ ምድር ወእንዘ ይጽሕፍ በአጻባይቱ ዲበ ምድር ኃጢአተ ኩሎሙ ወእምዝ አልዓለ ርእሶ ሀቢሆሙ ወይቤሎሙ ድልወት ይእቲ ከመ ትትወገር በእምን በሕገ እስከ ትመውት ሰድዋ ይእዜሰ መካነ ኩነኔ ወአሪ አምጽእዋ ሀቤየ ውስተ ዛቲ መካን ከመ ትገርዋ በቅድሜየ ወወሰድዋ ለይእቲ ብእሲት መካነ ኩነኔ ወአስተጋቡ ላቲ አኢባነ ወእምዝ ተመይጡ ሀበ እግዚእ ኢየሱስ ወካኢበ ደነነ ውስተ ምድር ወጸሐፈ በአጻብዕቱ እንዘ ይብል ኃጢአቱ ለእገሌ ከመዝ ለእገሌ ኃጢአቱ ወሶበርእዩ ዘንተ ወጽኡ ኩሎሙ ወአንሳ እግዚእ ኢየሱስ ርእሶ ወርእዮሙ ወኢረከበ መነሂ እምሰብአ አይሁድ ዘእንበለ ብእሲት ባሕቲታ ዘአቀምዋ ውስተ መካነ ኩነኔ ወይቤላ እግዚእ ኢየሱስ ኦ ብእሲቶ አይቴ ሃለው እለ ይኮንኑኪ ወትቤሎ እግዚእየ ጎዩ እምኩነኔከ ንጹሕ ተሃፊሮሙ ወይቤላ እግዚእ ኢየሱስ እምይእዜሰ ውቂ ርእሰኪ ይተአብሲ ዳግመ ከመ ዘኢየአቺ ኩነኔ ዘአልቦቱ መልክዕ አንሰ ሀደጉ ለኪ ኃጢአትኪ ወወጻት ይእቲ ብእሲት ወቦአት ሀገረ ወነገረት ለሰብአ ዜናሁ ወበእንቲአሃ አምኑ ብዙሃን በእግዚእ ኢየሱስ ወሰብህዎ ለእግዚአብሔር ሳሂሉ ወምሕረቱ ይሃሉ ምስለ ኩልነ ህዝበ ክርስቲያን ለዓለመ ዓለም አሜን።
እመትመጽእ ለኮንኖ ምስለ ደመ ገቦ አይጋር ማይፀን ከነፍሴ ውሰዴከ ክቡር ኢየሱስ ክርስቶስ ያ ሰማያት ወምን ይትዋቀሱ በእንቲአየ ተኰሮተከ በበትር ወተሰይጦትከ ከመ ገብር ለህዳት ብሩር ሃሌሉያ በሳይለ ምሕረትከ ኢየሱስ አድኅነነ እምተሃጉለ ሥጋ ወነፍስ ስብሐት ለከ ኢየሱስ በአበ ኩሉ ውዱስ ስብሐት ለከ ኢየሱስ ስብሐት ለከ ኢየሱስ ስብሐት ለከ ኢየሱስ ዘይትሰዓር ንጉሥ ስብሐት ለከ ኢየሱስ ቃልአ ቅዱስ ጎይታናን አምላኽናን መድሓንናን ኢየሱስ ክርስቶስ ስለቲ ኩሉ ስለ ናይ ዝበፅሓካ ንዑና ሓሰብና ንዑና ኣስተንተና ኣብዚ ኣብ ቤትካ ንሰግድ ንጽሊ ንጸውም ኣለና እሞ ካብ ቅድስናኻ ቅድስና ካብ ረድኤትካ ረድኤት ክፈለና ብርሃነ ትንሣኤኻ ድማ ብድሓነ ሰላም ኣብፅሕና ኩሉ ስግዳና ጾምና ጸሎትና ድማ እስኻ ትሪኦ እስኻ ትቕበሎ ግበረልና ብሰማያት ትነብር ኣቦና ስምካ ይቀደስ መንግሥትኻ ትምጻእ ፈቃድካ እምታ ኣብ ሰማይ ከምኡ ድማ ምድሪ ይኹን ዕለት እንጀራና ሎሚ ሃበና ንሕናን ዝበደሉና በደሎም ከም ዝሓደግናሎም በደልናን ዓመሳና እንደገና ኣድሕነና እምበር ኣብ ፈተና ይትእትወና መንግሥትን ሓይልን ክብርን ዘለዓለም ናትካ ኢማ ኣሜን ወዝቴ ማርያም ብናይ ቅዱስ ገብርኤል መልኣክ ሰላምታ ሰላም ለክሎ ሕሊና ከድንግል ይኸ ብስጋኹን ድንግል እግዚአብሔር ጎይታ እግዚአብሔር ጽባኦት ጎይታ ሰራዊት ሰላም ለክሎ ኸብን ስብርኽቲ ብሩኽ እዩ ኦም ልተጸጋ እግዚአብሔር ምሳኺ እዩ ወፍስህ ደስ ይበልኪ ኃጢአትና ክሰረየልና ፍቅር ፍቲ ወድኸ ኢየሱስ ክርስቶስ ምንታና ምሕረት ለምንልና አሜን
ዮሐንስ
نسوا تقبلوا أبدا جم حرت كذا خفت سجدان نسوون كنسوون ما بعد خد قفنا بلا ونزب سماعات سماعات نبرابنا سمكاي كدس منقصها تمسا فقد كغمتا بسمايكم بدما مدري يخون نعلت جيرانا لما بدنا نان بدلنا بدلهم تحتنا لهم بدلنا نسانا حدقلنا كفر عبانا تنايت منقص حيل قبل على سلام لك له سلام لك له يا بير مساقي انت انا محرتنا من النعمين وانجيل منقس تركنا توسد وفين وفيك الله زقال زين اي قيتنا مدحنا يسوع كريستوس نخبر منقس نزل عالم كبر مسكانا نعيخون وانجيل يوحنس معرف شمنته كاب قصر 10 تغلت حساب اسرا شعو يسوس انا برهان عالم ايه اتسعبني برهان هوات كركبن بار بصلمات اي خيدن ايو الو كم بحدش تزاربهم فريساويان كان اسغان راسغات مسكر اللخا مسكر كحق يكونن بلو يسوس مليس بلم انا نرسي كان تمسكركو كبي كم زمصاخو نبيون كم زخيد فلط يمو مسكري حق ايو نسغاتكم غنا كبي كم زمصاخو نبيون كم زخيد ايتفلطنيكم نسغاتكم فرد سغايكم تفردو زلكم انا سن حدكوا ايفردن ايه أنا تزلأخن أبون إنامبر بينكم كنمو أنا تفرد كخاء فردي حق أيو مسكر كل التسبسي حق مخانو أبتي حقكم صحف الله أنا إيه بناي رأسي زي مسكر زلخو تزلأخن أبيوني مسكر اللي الله سلازخ أبو خاخ أبي الله ولو يسوس دمان عاي ويس نبي يتفلتونيكم نعين تتفلتن جنا نبيون فلتكم منيركم إلى ملسه يسوس عبيت مقدس عبد قاسات المصوات كوينو كمهر كله إذا قال زي تزاربه جنا خي جزء جنا سلا زي بصحة زحزة يلبون بولد زعمن نايزل عالم هوات الله آمين كله قدوس وانجيل دير وانجيل بس الدس ساعات مقلته سلوس أملاك زبا أمان زمسها هبا عالم بعفو زي هسو ينبب بصدق أنا وتبرهانو العالم ذات لون يحور وسلمات الله يركب برهانه وزي مرها بفنة صدق اسمع أنت بأمان وتبرهانو العالم وأرأياز وسام بحري بحري ذا سبحتو أسرق أبا برهان أبي العالم اسكتب ساميتو وسحابن لنا الأحزاب نشرانه هبا إمراض صدق بأنت سمو وأبرها لا علينا برهانة صدقوا لألا نبروا سلمات وصلالة موت ولا عيود علاويان اللي أمنتو اللي أهو موسى سلمات زوسى سيئول اسكال عالم اسم أمنتو قدفوا قالاته ويتوقفوا وفتوا لعليه فتها موت ونهنا ونال السمو ونسبو اسمه زائن بلس إرعات كرسوس مدهانين ومسعى وهماماته وبهماماته أدهانن وبزون منتي صنع زابية كريستيان زيان من تقولن باسم قدسان أبوتاتنا تسمي أبيات كريستياناتن من تقداماتن أوش أنزنبرو أرقوتن من تحلوا ملا عالمن اجزابير كاب كل خفو حلوا من عنا ونحطياتنا كحد قالنا صليو تزالنا أبوتاتي آزلو بكل حمام بسقام بنفس زحممو أبوتاتنا نديتاتنا نحواتنا نحتنا من تتمام كل بوتات زلو حموماتن اجزابيرنا عنا نعتاتمن سناي نجر قبرنا بهوتن بتعناك حلونا حطياتنا كحد قالنا صليو انت تم بمدر بدام ببحرن بعيرن بافلاقاتن بقلاياتن بكل كالق مقدون زقعزو ابوتاتنا ناديتاتنا نحواتنا نحاتنا اغزيابير بقول مقدخ مرحمن بحقوسن فساننا بعدم كأتوا من نعنا ونحطياتنا كحلقلنا صليو تزالن فرقرون فرعوا من وينتاتن من تتاب كل علم
ዘሎ ፍረ ዝፈሪ እፅዋትን እግዚአብሔር ክባርኾን ከብዝሖን ብዘይ ገለ ጥፋኣት ከፍርዮን ንዓና እውን ሓጢኣትና ክሓድገልና ጸልዩ ኣምላኽና ምሕረትን ፍቕርን ክህበና ንልቢ ገዛእትን ድያኑን ኩሉ ሳዕ ብሰናይ ነገር ከራሕራሐልና ንዓና እውን ሓጢኣትና ክሓድገልና ጸልዩ ምንቲ መፍቀር እግዚአብሔር መራሒ ሃገርና መሳፍንቱን መኳንንቱን ሰራዊቱን እግዚአብሔር ብሰላም ሓልዩ ከምብሮምን ንቤተ ክርስቲያን ሰናይ ነገር ክሕስቦምን ንዓና እውን ሓጢኣትና ክሓድገልና ጸልዩ ምንቲ ብቕንዕቲ ሃይማኖት ዝዓረፉ ኣቦታትናን ኣዴታትናን ኣሕዋትናን ኣሓትናን ካብቶም ቀዳሞት ኣቦታትና ሊቃነ ጳጳሳት ጳጳሳት ኤጲስቆጶሳት ቀሳውስትን ዲያቆናትን መነኮሳትን ኣሕዋትና ህዝባውያንን ካብ ማሕበር ክርስቲያን ዝዓረፉ ኩሎም እግዚአብሔር ነፍሶም ክዕርፍን كمحرمون نعنا ونحتياتنا كحد قلنا حدثنا من غرس الناس بنا እግዚአብሔር كبارخو من كسام وداسا السنفاس بقنوت ሃይማኖት ከጽንዑምን نعنا ونحتياتنا كحد قلنا ጸልዩ ሰላም حنت قدس ጉባኤ ዋርያ ዝቆመት ቤተ ክርስቲያን ምንት ምድሓን ህዝብን ምንት ሓለዋ ኩሉ ቦታ نعنا ونحتياتنا كحد قلنا ጸልዩ من تبصور سلكنا باساتنا نفس معرف من تبصور باباسنا بهو أبا مكاريوس بهو تحلي نوح زمن أما نبرسب كتم كسنع من عنا ونحتياتنا كحد قلنا تصليو محبرنا كله كنا نزلو محبر زبا كريستيان جابير كحلو من سلام كفصم من عنا ونحتياتنا كحد قلنا تصليو كاب سبن كاب انسسان ناب قدس بيت كريستيان مواعظ قروب እግዚአብሔር كبارخو من كصنع من كردو من عنا ونحتياتنا كحد قلنا تصليو كم تم بيت كريستيان سناي ነገር زحسبو سباتن من تتمام كل ቦታ ንቁኖ ነገር ዝደኽሙን ቁናዕ ሃይማኖት ዘለዎ من እግዚአብሔር كبارخو من عصبم كوبو من محرتو أباتهم قبرن عنا ونحتياتنا كحد قلنا تسهل قربانن عطان زنبو مصحفتنا قعبية مقدس زهبو እግዚአብሔር ኣብ ዝሓሸ ኣብ ኢየሩሳሌም ሰማያዊት ኮፍ ዓስቦም ክኸፍሎም ንዓና እውን ሓጢኣትና ክሓድገልና ጸልዩ እቶም ዓበይቲ ኣቦታትን ሊቃውንቲ ቤተ ክርስቲያንን ዘክሩና ዝበሉና ክንዝክሮም ዝኣዘዙና ነፍሲ ወከፍ በብስሞም እግዚአብሔር ክባርኾምን ኣብ ቅድሚ ገዛእትን መኳንንትን ሰበስልጣንን ፍቅሪ ክህቦምን ንዓና እውን ሓጢኣትና ክሓድገልና ጸልዩ ጥቃታትን መሳኪን መበለታትን ዘኽታማትን ጭኑቃትን ስኡናት ሰባትን ዘርኢ ዘሩ ሓረስቶትን ዝሸጡን ዝዕድጉን ኣብ ኩሉ ቦታ ዘለው ሽጉራት ሰባትን እግዚአብሔር ክምሕሮም ይቅረ ክብለሎምን ንዓና እውን ሓጢኣትና ክሓድገልና ጸልዩ እቶም ኣብ ቤት ማእሰር ዝሳቀዩን ዝጭነቁን ዓዶም ሓዲጎም ተሰዱን ኣብ ምርኮ ዘለውን ማእሰር ሰይጣን ተኣስሩን እግዚአብሔር ካብ ኩሉ ክፉ ከድሕኖምን ክምሕሮምን ንዓና እውን ሓጢኣትና ክሓድገልና ጸልዩ እቶም ኩሎም እቶም ነፍሶም ምሕረት ምእንቲ ክረኽቡ ኣብዛ ቅዱስ ቤተ ክርስቲያን እዚኣ ዝተኣከቡ ሰባት ቀልጢፎም ምሕረት እግዚአብሔር ኣምላኽና ክረኽቡ ንዓና እውን ሓጢኣትና ክሓድገልና ጸልዩ እቲ ኩሎም ዘኩርና ዝበሉና ኣብ ጸሎትና ክንዝክሮም ዝኣዘዙና እግዚአብሔር ብሰናይ ነገር ክዝክሮምን ክምሕሮምን ሓጢኣትና ይቅረ ክብለልናን ጸልዩ ምእንቲ ዛሰሙን እዚኣ እግዚአብሔር ከፈጽመና ፈተና ጸላእ ከርሕቐልና ነፍሳትና ከድሕንን ምሕረት ክህበናን ሓጢኣትና ክሰርየልናን ጸልዩ እግዚአብሔር ምእንቲ ክርሕረኸልናን ይቅረ ክብለልናን ጸሎትናን ልማናናን ክቕበልን ነዛ ፋሲካ ኣብዚኣ ብሰላም ከፈጽመናን ብፍጹም ሓጎስን ፍስሓን ብርሃን ትንሳኤው ከሪአና ንዓና እውን ሓጢኣትና ክሓድገልና ጸልዩ እግዚአብሔር ምእንቲ ክርሕረኸልናን ክምሕረናን ጸሎትናን ልማናናን ክቕበል ነዛ ፋሲካ እዚኣ ብሰላም ከፈጽመናን ብፍጹም ሓጎስን ፍስሓን ብርሃን ትንሳኤው ከሪአና ንዓና እውን ሓጢኣትና ክሓድገልና ጸልዩ እግዚአብሔር ምእንቲ ክርሕረኸልናን ክምሕረናን ጸሎትናን ልማናናን ክቕበልን ነዛ ፋሲካ እዚኣ ብሰላም ከፈጽመናን ብፍጹም ሓጎስን ፍስሓን ብርሃን ትንሳኤው ከሪአና ንዓና እውን ሓጢኣትና ክሓድገልና ጸልዩ ክርስቶስ አምላክነ ዘመጻ
نسبحه ونعلل سمه اسمه وقت وجبر مدعنيده فبعله Son Jesus Son Christos Son Christos Son Amanuel Son Amanuel Son
ሰላም ለኪ ማርያም ውድስት ሰላም በአፈ ኩሉ ፍጥረት ሰላም ለኪ ታቦታን ሙሴ ጽላት ሰላም ዘገወተ ስርዓት ሰላም ለኪ ገብረ ጥሪት ምግዳ ንጹሕ ሀሊል ማርያም መሶብ ዘመናለሁ ተጾርች ሲሳየ ህዝብ ሰላም ለኪ ታሰሴተ ቤቱ ሰናይ ለነቢይ ሀጌ ወወለተ አንቲ ዘሰለሞን ሀርጌ ማርያም ዘመነ ጽጌ ስብሃላ አመቅደው በግፍ ተቀተልዎ በግፍ ወደብተራ ስም ጳውሎስ ረድ ጳውሎስ ማርያም ዘመነ ፍቅር ሰላም ለኪ ወረሮስ ሰማይ ልብስኪ ዋሳ እንች ብላ ጽጌ ደንጎላ ቀይህ ዘምድረ ቆላ ማርያም ዘመነ ተድላ ስብሐት መድበለ ማይበር ጽቡቅ ወድ ዘይቲ በፀሐይ ከመትማድኒ ነገራተ ጽድቅ ማርያም ዘመነ እርቅ ስብሐት ለኪ በድንግሎ ሥጋ ወነፍስ ለባህቲትች ኮነ አመኒ ቦጎል ወለድች ሕፃነ ኢረሳ ወይ ማሰነ ሰላም እሞ በልዮ በእንቲአየ ለፍሬ ገጽኪ ውነዲ ላዕሌሁ ምሕረተ ይታጐነኒ አማሕዘነከ ብእሲያ ባዲ ዘነፍሱ ነፍሴ ፈዲ ሰላም በልዮ በእንቲአየ ለፍሬ ገጽኪ ውነዲ ላዕሌሁ ምሕረተ ይታጐነኒ እማሕዘነከ ብእሲያ ባዲ ቤዛ ነፍሱ ነፍሴ ፈዲ በልዮ በእንቲአየ ለፍሬ ገጽኪ ውነዲ ላዕሌሁ
ጸባይሁ መረተ ይታጓነዲ ማይዘነከ ቤሲ አባዲ ቤዛ ነፍሱ ነፍሲ ፈዲ ሰላም ለጅ ዘተቀኖከ ኢየሱስ ጻድቅ ማይከለ ክልኤፈያ እንዘይትከውን አንተ ገባርየ እኪት ከመ ትስዓር ቀኖተ ሞት ስብሐት ሰባይከ አዳዊከ ውስተ መቀበት እጽዋተ ቀላታርሁ አምሳላንከት እንተወርከ ብሔረ ግብፅ ፀሐይ ብሩህ አምያሃ ጊዜ ቀትር ጸልመ ወወርህኒ ጽዱል ተመሰለ ደመ ትንቢት ከመ ቀደመ ስብሐት ለአብርሃም ቀዳሚ ዘአስተርአይኮ ክርስቶስ ጊዜ ቀትር ታሕተ ዕፀ በለስ ተሰቀልከ ከመ ኩስ ስብሐት ሐዘነ ማርያም እምከ ነጺረከ ለዘታፈቅሮ ሐዋርያ ትቤሎ እምከ ነያ ከመ ትናዝዝ ኀበካያ ስብሐት በሳልከ ማየ እምነ ሳምራዊት ከመ ትፈጽም ኩሎ ነገረ ትስብእት ዛንተ ማይ ሕይወት ስብሐት ለከ እጽረነ ወትረ እግዚኦ ለደቂቀ ዛቲ ማህበር በመስቀልከ መግረሬ ጽር እምድድቅ ወምቃኔነ ቀትር ወእምኩሉ ዘይመጽእ ግብር ስብሐት እጽረነ ወትረ እግዚኦ ለደቂቀ ዛቲ ማህበር በመስቀልከ መግረሬ ጽር እምድድቅ ወምቃኔነ ቀትር ወእምኩሉ ዘይመጽእ ግብር ስብሐት እጽረነ ወትረ እግዚኦ ለደቂቀ ዛቲ ማህበር በመስቀልከ መግረሬ ጽር እምድድቅ ወምቃኔነ ቀትር ወእምኩሉ ዘይመጽእ ግብር ስብሐት ለክሙ ስሉስ ቅዱስ ያነ አካል ወገን ዘአስተርአይክሙ ለለይተ ጊዜ ቀትር ታሕተ ዕፀ ስብሐት ለክሙ ለንግሥክሙ ሰገደ አብርሃም በርእሱ ቤተ ገብርክሙ ዘይብሉ ገሃሱ አጋዕዝትየ ዘትሴለሱ ስብሐት በላዕለ ማርያም ድንግል ሥላሴክሙ ተረክበ በዮርዳኖስ ቅድመ በታቦር ካይበ ወንጌል ከገመደ ስብሐት ለቤተ ክርስቲያን ሥላሴ አናቅጽሃ አንቱም ሱራፌልኒ በቅዳሴ ሆሙ የእምሩ ግጻዌክሙ ስብሐት ፈጣሪያ መረላይ ወወርኅ አጋዕዝትየ ሥላሴ ዘነጸረክሙ ኤልያስ ወሙሴ በክብሮ ድስቲ ስብሐት ጠፈረ ቤትክሙ ማየ ዘህብሩ በረድ እንተነጸሩ ሁሩያን አንጋድ በስኢል ወበሰጊድ ስብሐት ወወልድ ወመንፈስ ቅዱስ ለዝክርክሙ ሕይወት ሶበተ በዚአክሙ በኩሉ ሰዓት ይስማዕ አፍዮ ይደንግጽ ሞት ስብሐት ወወልድ ወመንፈስ ቅዱስ ለዝክርክሙ ሕይወት ሶበከ ናፍርየ እከስት ስመ ዚአክሙ በኩሉ ሰዓት ይስማዕ አፍየ ወይደንግጽ ሞት ስብሐት ወወልድ ወመንፈስ ቅዱስ ለዝክርክሙ ሕይወት ሶበከ
ስእፀ መድኃኒት ሃይልነ ወፀወነ ጸሎተ ሃይማኖት نؤمن بأحد እግዚአብሔር አብ ሀዜ ኩሉ ሰማያት ወያስተሪ ወዘያስተሪ ወነአምን በአሐዱ ኢየሱስ ክርስቶስ ወልደ አብ ዋሕድ ዘህሉ ምስሌው ቅድመ ይትፈጠር ዓለም ብርሃን ዘእምብርሃን አምላክ ዘእምአምላክ ዘበአማን ዘተወልደ ወአኮ ዘተገብረ ዘሩሪ ምስለ አብ በመለኮቱ ዘቦቱ ኩሉ ኮነ ወዘእንበሌው ውስተ አልቦ ዘኮነ ወኢምንትኒ ዘሰማይኒ ወዘበምድር በእንቲአነ ለሰብ ወበመድኃኒትነ ወረደ እምሰማያት ተሰብአ ተጸገወ መንፈስ ቅዱስ ወእማርያም ቅድስት ድንግል ኮነ ብእስየ ወተሰቅለ በመዋዕለ ጲላጦስ ጴንጤናዊ ሃመ ጸሎት ኦ ጎይታ ኢየሱስ ክርስቶስ ናይ እግዚአብሔር አብ ቃል መሖይቲ መድኃኒትም ዝኾነት መከራ መስቀልካ ካባናኒ ኃጢአት ማእሰር ዝበተካ ቅዱሳን ዝኾኑ ደቀ መዛሙርትኻ ንጹሓን ዝኾኑ ኣገልገልትኻ ሐዋርያት وفيلك منفس قدس حدر كلام منفس قدس تقبل زحدكم لما حتياتهم كحد قلم يو نزي حدكم لما كنا حتياتهم كحد قلم نجبر كام حجونا بزع قدس بيت كريستيان كا كل جزينا كنا سرعان صاروا نصانا قل تخاب زعلم زي حتيات كسرين كل ما عسر تعمس عن كفاتهم كعسرون أقويتان سغاسل تان كناتيب كاغا حجيغا مفكر سب كم حرت كلم من دلنا لنا انت زنبارت كاسبتنا نسن ابوتاتين اديتاتين حواتين حتين من تايم انتركم زخون كاقل قال يخول أبقد ما سوي غارو سمادنا مزلو كل منان مع من تلمنا كلنا مقدم حرت كاسر قالنا كل ما سر حتياتنا قرصلنا وقويتا فلتنا بدفرات كيف فلتنا بسحتات بتوم كل كونه بفاعت لبي بقبرو خنا بمزرع ويك افتت مسا انت بدلنا كذا يسبد خام تفلت يخمو ولا وهم قرص قويتا كل فترتنا حتياتنا سريتها بنا بارخنا قدسنا ناس اكبرنا نقول زخام فتحيهم فرحسم كامل عنا قدس قاد كم سمعنا عنا اول واحد بيتنا املخنا مدحنا يسوع كريستوس نسغاي خام مسغانا كبرنا اغانا قرب لنا سماء مزخونه رب خان مسخام معرم محوي مزخونه منفس قدسن مسغانا كبرن صنعاتن بوزلك على من كل ساعه نزل عالم عالم امين عسر تغطى من السمايات 40 حدا نشرا لايسون ندقم كوفيلنا
በስመ አብ ወወልድ ወመንፈስ ቅዱስ አሐዱ አምላክ። ከመይ ዋዕልኩም ርኅሩሕ ፈጣሪና ኣብ ዝብሩኽ መኣዲ ሕማማት እዩ ክንሳተፍ ዝፈቐደልና ናይ ባህር ምስጋና ይብፅሓዮ። ከምኡውን ኣብ ኩሉ ኹርናዓት ዓለም ኮንኩም ነዚ ቅዱስ ቤተ ክርስቲያን ትህቦ ዘላ ኣገልግሎት ብጥብኣትን ብኣንቃዕድዎን ኣብ ዘለኹም ትኮንኩም ትከታተልዎ ዘለኹም ቅዱስ ቤተ ክርስቲያን እሴተ ጻድቃን ኣስበትሁታ ንኽፈልኩም። ከምኡውን ነቶም ቤተ ክርስቲያን ዘይብልኩም ብማዕዶ ክንድት ቤተ ክርስቲያን ጌርኩም ብጥብኣት ትከታተልዎ ዘለኹም እግዚአብሔር ኣብ ፀጽባሕ ሰላም ለኪ ትብልሉ ቤተ ክርስቲያን ክፈጥረልኩም ናይ እግዚአብሔር ቅዱስ ፈቃዱ ይኹን። ነዚ ምስክርና መን ኣመኖ ቅልጽም እግዚአብሔር ከ ንመን ተጋህደሉ ኣብ ቅድሚኡ ከም ጨንፈርን ከም ተኻብ ንቑፅ ምድሪ ዝወፅእ ስሩን ጨብጨበ መልክዕን ውቃበን ኣይነበሮን ምስ ረአናዮ ዘብህገና ትርኢት ኣይነበሮን። ንዕቑን ብሰብ ድርብዩን እዩ በዓል ስቓይ ብሕማም ሉድይ ከምቲ ኣብ ቅድሚኡ ገጾም ዝጉልበብሉ ሰብ እተዋረደ እዩ። ንሕና እውን ገለ እኳ ኣይቋፀርናዮን። ብሓቂ ንሱ ንሕማምና ጾሮ ንስቓይና ከዓ ኣብ ነፍሱ ፀዓኖ። ንሕና ገና ከም ተወቕዐን ብእግዚአብሔር ከም ተቐዝፈን ከም ተዋረደን ጌርና ኣቋፀርናዮ። ንሱ ግና ብሰሪ ገበና ቆሰለ ብሰሪ ኣበሳና ድማ ተኸትከተ። ንሕና ሰላም ምእንቲ ክንረክብ መቕፃዕትና እወረደ ንሕና እውን ብስምብራቱ ሓውየና። ክብሪ ንዝኽርስሙ ይኹን። ኩላትና ከም ኣባጊዕ ተባረርና ነፍሲ ወከፍና ነናብ መገዱ ዘንበለ እግዚአብሔር ከዓ ኣበሳ ኩላትና ኣብኡ ኣውደቆውን። መከራ ፀገበ ርእሱ ኣዋረደ ኣፉ እውን ኣይከፈተን። ከምቲ ናብ ማሕረዲ ዝኽብኮብ ገንሸል ከምታ ኣብ ቅድመ መቐስታ ስቕ እትብል በጊዕ ኣፉ ኣይከፈተን። ካብ ጥቕዓትን ፍርድን ተወስደ ካብ ምድሪ ህያዋን ከዓ ከም ተቖርፀ ካብቶም ወለዱኡ መን ሓሰቦ። ብምኽንያት ገበን ህዝበይ ተቐዝፈ ከይ ዘይገበረ ሓሶት እውን ኣብ ኣፉ ዘይተረኽበ ክንሱስ መቃብሩ ምስ ረሲኣን ገበሩ ብሞቱ ግና ምስ ሃብታማት ኮነ። እግዚአብሔር ግና ብመከራ ክሕምሽሾ ፈተወ። ነፍሱ ንመስዋዕቲ ሓጢኣት ምስ ወፈያ ዘርኢ ክርኢ መዓልታቱ ኸነውሕ እዩ። ፍቓድ እግዚአብሔር ከዓ ኣብ ኢዱ ክሰልጥ እዩ። ጻማ ነፍሱ ክርኢ ክጸግብ እውን እዩ። እቲ ጻድቕ ባርያይ ብፍልጠቱ ንብዙሓት ከጽድቕ ኣበሳኦም ድማ ባዕሉ ክጸውር እዩ። ነፍሱ ንመት ስለ ዝወፈያ ምስ በደለኛት ከዓ ስለ ተቖፅረ ስለዚ ግዲኡ ምስ ዓበይቲ ክመቕሎ እየ ምርከውን ምስ ሓያላት ክማቐል እዩ። ግናኸ ሓጢኣት ብዙሓት ጾረ ምእንቲ በደለኛታት ከዓ ለመነ። ንነቢ ብስም ነቢ ዝቕበል ዓስ ብነቢ ክረክብ ይበለ ጐይታ ንደቀ መዛሙርቱ። ትንቢት ኢሳያስ ምዕራፍ 53 ብምሉኡ እየ ኣንቢበ። ኣብ ቁፅሪ 4 ብሓቂ ንሱ ንሕማምና ጾሮ ንስቓይና ከዓ ኣብ ነፍሱ ፀዓኖ። ንሕና ገና ከም ተወቕዐን ብእግዚአብሔር ከም ተቐዝፈን ከም ተዋርደን ጌርና ኣቋፀርናዮ። ቁፅሪ 5 ንሱ ግና ብሰሪ ገበና ቆሰለ ብሰሪ ኣበሳና ድማ ተኸትከተ። ንሕና ሰላም ምእንቲ ክንረክብ መቕፃዕትና እወረደ ንሕና እውን ብስምብራቱ ሓውየና እዩ። ኣቦታት ቅድስቲ ቤተ ክርስቲያን ንመፅሓፍ ኢሳያስ ደረቕ ሓዲስ ኢሎም እዮም ዝገልጽዎ። ቅድሚ 700 ዓመት ነቲ ንሕጂ ንሕና ተወሊዱልና ተሰቒሉልና ተገሪፉልና ኢልና ነብዕሎ ዘለና ቅድሚ ልደት ጐይታና ኢየሱስ ክርስቶስ ቅድሚ 700 ዓመት ልክዕ ከም ዝተፈጸመ ከምዚ ንሰምዖ ዘለና እንታይ ኢሉ ንሱ ግና ኢሉ ብሰሪ ገበና ቆሰለ ብሰሪ ኣበሳና ድማ ተኸትከተ። ንሕና ሰላም ምእንቲ ክንረክብ መቕፃዕቲና እወረደ ንሕና እውን ብስምብራቱ ሓወና። ክወርድ እዩ ክስቀለልና እዩ ክግረፈልና እዩ ዘይኮነስ እቲ ግርፋት ከም ተፈጸመ ገይሩ ኣብቲ መዓልቲ ስቕለት ኣብቲ መዓልቲ ልደት ኮይኑ ስለ ዝረአዮ
بخمزي قليس وسلازي درق حدش سيبلوي تمالي أبونا بكش تسفهم كمهرو خلو ويتا إس كريستوس عمت سلازة حمم أيكونن عمت سومنا حمامات نبعلي نحنا ناتي عمت معلت الدقيق كاب دقيق نحمو مالت حمام هاتيات بزربا بحساب بقبري النحاتو هاتيات معلتاوي سلازي صورلنا أتأمسكال زو عللنا وعلتك بخمزي كنذكرو عمتاوي أمانة سلازي خونه يو قدس بيت كريستيان عمت نزب عالز تبعلوي ساعات أملخنا أبز سومن زي تسري تزلوي كمتي نسمع زلنا لك هايل كبر وسلطان وإزاز اسكال ألم أزي قدسان ملأختي ليتن معلتن زمسجنو أرستي كمسجنو خلو بزي عرفتي اتمسجانا كند مجبن كند ماين كند مسللن كند معقلن كوينوم هياوان كوينوم نوري قدس بيت كريستيان كابزون قدسان ملأختي يا إذا أقلقلوت زنيام لغو سرعات توي تتخكل سرعات أملغو ناي قدس بيت كريستيان إذا زلنايو سوموني لك هايل كبر وسبهات وأزاز كالألم نعاها هايلي كبري قرما سلطان أملغو سجدت سبحات يقبع كايوي أب رأي يوحنس معرف 4 كاب 10 حدن أتوم 24 شماغلتات أب كن متزفان تقميت زلو في الجميلهم وقويتانان أملخنان نبزلو نسخافة إركايو سلفقات كاون كوينن تفترون مو نسخا كبرن سبحاتن سلطانن نموسات بقعها نابلو نتي نزل علم هياو كوين زنبر الناس قدو أخليلاتهم أبكن متزفان يدربيو اللوي يوحنس وانجيلاوي قال بسرات وانجيل كي نقر أبدسيت فتمو تحيرو خلو اكزابير مستيرات سماي سلز خفتلو توم قدسان ملأختي اكزابير زهابوم نايس أقا ناي كبري أخليل كبري سلطان سبحات يقبع كايلون كسقدو خلو ناتي نسو زهابوم أخليل كبري أبكدميو يوردو نغوري سلازي اتي سرعات أملخو بخمزي قدسان ملأختي يملخوي أم عرف حموشة كاب قصر شومن تجميرو نتمس حاف مسوسو دغاء أتوم 4 إنسان أتوم 24 شماغلتاتن نفس وكف مسونكو عتان زملس وأورك حيزوم إزدما صلوت توم قدساني أبكر متجنشل تدفؤي نساتهم كا تحرير كاس بدمكا خبزول عليتاتن وانقاتاتن حزبن أحزابن نأملاخ زخونو سبات عدي كالو إغا نأملاخنا زخونو منغستن كهاناتن غبير كايوم أمدر دما كنوكسيوم نسخا نتمسحف كتوسدو نتمحتون كتفتحو بقوع إغا نابلو حدش مزمور زمورو رئاو دما أبزوريات زفان أتوم 4 إنسان توم شماغلتاتن كا دمس بزحات ملأخت سمعه قصروم دما ألاف جزي ألاف أشح جزيون أشح بجكا فتاريوم سب وسيرو كبسحهم زي كذي عو بزبلة دمسخا أتي التحرد جنشل نسو سلطان هابتي أباب حيلن كبرن جرمان وداسين كوسد بقوعي كبرن زخر سميهون عو بزبلة دمسخا أتي التحرد جنشل نسو سلطانن هابتن أبابن حيلن كبرن جرمان وداسين كوسد بقوعيو بولي أب سماين أم مدرن أب تحت مدرن أب بحرن زلو فطور أباتاتهم زلو خلون برختن كبرن جرمان سلطانن نزل علم نتا أبزفان تقميت زلو نتجين شليهون قبل خلو سمعه توم 4 إنسساها أمين بلو توم شماغلتاتون فجميلهم سجدوا كبري نزخر سميهون سلازي بزي سومن زي نتي قويتا إس كريستوس تقبل لنا 13 حمامات مسكال نمزكار
13 ሕማማተ መስቀል ዝበሃሉ አክሊለ ሶክ ተኮርኦ ርእሲ ተጸፍኦ መልታይት ተአስሮ ድህሪት ተቀስፎ ዝባን ሰሪበ ሃሞት ጸዊረ ጉንድ ተስህቦ በሃብሊ እዚኦም ቶም ጎይታና ኢየሱስ ክርስቶስ ኣብ ቅድሚ ቀያፋ ኣብ ሕጊ ቀሪቡ ገበነኛ ኮይኑ ዝተቀበለልና እዮም እዩ ቶም ሓሙሽተ ከዓ ሓሙሽተ ቅንዋት ሓሙሽተ ሽንካራት እዮም ኣበሳና ጸይሩ ኣብ መስቀል ጠልጠል ንኽብል እዞም ሽንካራት እዚኦም ዝተሸንከሮም ንዓኣቶም ነዞም 13 ሕማማተ መስቀል ዝጾርካልና ክብሪ ንዓኻ ውዳሴ ንዓኻ ስብሓት ንዓኻ ኣምልኾ ንዓኻ እናበልና ኢና በበት ዓቕምና ንወድቀሉን ንድፋኣሉን ዘለና ማለት እዩ ኣክሊለ ሶክ ማለት ከምቲ ኣብዚ ፕሮጀክትና ንሪኦ ዘለና ኣኽሊል እሾኽ ተቲዖም እዮም ኣብ ርእሱ ደፊኦምሉ እዩ ንምንታይ ኣኽሊል እሾኽ ተቲዖም ንኽሳቐ ኣብ ርእሲኡ እንዳወቅኡ ስለዚ ተቐዳማይ ኣክሊለ ሶክ እቲ ካልኣይ ከዓ ተኮርኦ ርእሲ ገጹ እናሸፈኑ መን እዩ ዝወቕዓካ እስክተነበ ትፈልጥ ኢኻ ይፈልጥ ኢኻ ትብል እንዳበሉ ርእሱ ዝወቕዕዎ ናይቲ ወለድና ስድራና ብእግሪ ኣጋንንቲ ብሓለግ ኣጋንንቲ ዝግረፍዎ ዝነበሩ መግረፍቲ ንኽኽሕስ ዝተቐበሎ እዚ ከዓ ተኮርኦ ርእሲ ይበሃል እቲ ሳልሳይ ተጸፍኦ መልታህቲ ገጹ ይጸፍዕዎ ነበሩ እዩ ንሕና ንፈትዎም ሰባት ክንዳና ዝኾኑ ሰባት ከመይ ገረ ጠሚትኒ ከመይ ገረ ጠሚታትኒ ኢልና ክሳብ ክንደይ ይስማዓና ትፈልጡ ኢኹም ንሱ ግን ንዓና ስለ ገበና ክብል ተጸፍኦ መልታህቲ ማለት ኣብ ገጹ ዝተጸፍኦ እዩ ኣክሊለ ሶክ ተኮርኦ ርእሲ ተጸፍኦ መልታህቲ ተኣስሮ ድህሪት ካብ ቀያፋ ናብ ጲላጦስ ካብ ጲላጦስ ናብ ሄሮድስ ክኸይድ ከሎ ሓለቓ ገበነኛታት እናበሉ ንድሕሪት ኣሲሮም እዮም ዝወስድዎ ዝነበሩ ከም በጊዕ እንዳጎተቱ እዮም ዝወስድዎ ነበሩ እዚ ከዓ ተኣስሮ ድህሪት እዩ ራብዓይ ተቀስፎ ዘባን ዝባኑ ኣብ ሕጊ ኦሪት 40 ዝግረፍ ሰብ 40 ይቕጻዕ ማለት እዩ ልዕሊ 40 ሕጊ ኦሪት ሰብ ክግረፍ ኣይተፈቅድን ኢና 40 ከይብሉ ሕጊ ከይጥሕሱ ምእንቲ 39 ምስ በጽሑ ሓደ እንዳበሉ እናተመልሱ ልዕሊ 666 ግዜ ዝኸውን ክሳብ ስጉእ ተወዲኡ መሰናግሉኡ ዝርአ ምእንታና ተገሪፉ ክብሪ ንዝኽርስም ይኹን ኣክሊለ ሶክ ተኮርኦ ርእሲ ተጸፍኦ መልታይት ተኣስሮ ድህሪት ተቀዝፎ ዘባን 6 በፂሕና ኣለና ሰሪበ ሃሞት እዩ ማይ ጸሚኤ ምስ በሎም ኣብ ክንዲ ዝሑል ማይ ዝህብዎ ወይ ኣብ ክንዲ ስቕ ዝብሉ ሓሞት ዝተሓወሶ ከርበ መሪር ሃብዎ እዩ ዘፈጠረ ማያተ ይጸምእኑ ባሕሪ ቀላያት ውቅያኖሳት ዝፈጠረስ ይጸምእ ዶ ምን ተኣጻቆ ይስተይ ማይ ነቲ ኩሉ ዝፈጠረ ጎይታ ማይ ዓለም ግን ማይ ነፊጋትሉ እዩ ስለዚ ሰሪበ ሃሞት ነቲ ምረረ ሓጢአት ዝጸረልና ሰሪበ ሃሞት ኣክሊለ ሶክ ተኮርኦ ርእሲ ተጸፍኦ መልታይት ተኣስሮ ድህሪት ተቀዝፎ ዘባን ሰሪበ ሃሞት ጸዊረ ጉንዲ መስቀሉ ጸይሩ ክኸይድ እቶም ኢየሩሳሌም በኣካል ዝበፅሐኩም 12 ግዜ ወዲቑ ፍኖተ መስቀል ዝበሃል ምልክት ተገይሩሉ ኣብ ነፍሲ ወከፍተን ዝወደቐለን ማለት እዩ መስቀሉ ጸይሩ ዝስቀለሉ መስቀሉ ጸይሩ ዝኸዶ እዩ ነዚኣቶም ኢና ንዝክር ዘለና ማለት እዩ እቶም 5 ቅንዋት ከዓ ሳዶር ኣላዶር ዴናት ኣዴራስ ሮዳስ ይበሃሉ ነዞም 13 ሕማማተ መስቀል ዘይፈልጥ ክርስቲያን ይኽብል ኣይክእልን እዩ ነዞም 13 ሕማማተ መስቀል ዘይፈልጥ ክርስቲያን ይኽብል ኣይክእልን ኣብ መስቀል ንዝከሮም ካልእ 7 ጽርሃተ መስቀል ኣለውና እዩ 7 ጽርሃተ መስቀል ዝበሃሉ ጎይታ ኢየሱስ ክርስቶስ ኣብ መስቀል ኮይኑ ዝተዛረቦም ዝኣወጆም እዮም እዩ ስለዚ ብዛዕባ ስቕለት ብዛዕባ መስቀል ክንዝክር ከለና ከዓ ነዞም 7 ኣጽርሃተ መስቀል
أصنعنا ذكرنا كنستنتنهم كنبرلهم ولا نأينا نايزي بركة حماماتو تخافلتي نخون سلازي مجمريا ويتا إسكريسوس انتايلو او أبا سري لوم اسم بزئي أمرو يقبرو او أبا زقبرو أيفلتن يممو يقرأ فلالو سلازي زقيام كريستيانا يكون نزا أو نزا بالسميات أب نفس وكف سجدت عسر تغلت جزية بزي ما نقولو زلنا كلام سلازي تودع يكون انتايز بالهاي لك على اللو نحنا نزبدلونا بدلهم كم زحدقنا لهم أبسانان بدلنان حدقلنا سلازي نتأب مسكال تقبر لنا وعلتنا ذكرنا نتنحنا بنفس وقت دقيق كي ترفع بحساب بقال بقبري نقبسو أبسان نذكرنا أبسانا انتق حدقلنا بلبي بوشنا كم تنحنا بدلهم زحدقنا لهم نزبدلونا بدلنا حدقلنا كلها ناس نعنى لنا اكزابير مسجان كمان هنا ندق لزعب سلنا احنا نزبدلونا بدلنا كم زحدقنا سلازي الأملاح سب دمسنا يسمع دم دسب لسانا يسمع أملاح جن أملاح نجن لبي يزري سلازي كي حدقنا سلازي ما سامنتنا سلازي هنا سرحنا سلازي هنا تراي حماما سلازي هنا تراي كم نبل تلينا أملاح زقل دلو أيفتوني بدل ببزح مقنيات في السماء سعان فلتات بدل في السماء عاقمي بمسعان بدل في السماء سلا تقمي بدل في السماء فريحك بدل في السماء بتنقلن بخفاتن زفصم جبنجن እግዚአብሔር ሸለላ ይብሎን እግዚአብሔር ዘስተውዕል አእምሮ ይሃበና ኣብ መጽሐፍ ኢዮብ ምዕራፍ 5 ቁጥር 11 እንታይብል እግዚአብሔር ንጎራሃት ብጉርሖም ይሕዞም እግዚአብሔር ንጎራሃት ብጉርሖም ይሕዞም የእዳዎም በተንቆል ገለ ንኸየስልጣ ኸኣ ንምኽሪ ጠዋያት ይዝርዝሩ ስለዚህ ክርስትና ማለት ምሕረት ማለት ክርስትና ማለት ሕድገት ማለት ክርስትና ማለት ፍቅሪ ማለት ክርስትና ማለት ሽሕ ጊዜ ምእንቲ ከሕደገልካ ሓደ ጊዜ ምሕዳግ ማለት ክርስትና ማለት ነቲ ዝተበጀወካ ንኸተፍቅር ነቶም ዝብድሉኻ ምፍቃር ማለት ክብሪ ምስጋና ንዕይኹን ስለዚ ተቐዳመይት እንታይ ኢሉ ኦ ኣባ ስረይ ሎሙስ መበዘእ የኣምሩ ይገብር ተኻላይት እንታይ ኢሉ ኤሎሄ ኤሎሄ ላማ ሰበቅታኒ እንታይ ማለት እዩ ኣምላኸይ ኣምላኸይ ንምንታይ ሓደካኒ ስለዚ ንሕና ብትዝህርቲ ብትዕቢት ዘይኮነ መከራ ክመጽእ ቅድሚ ምምጽኡ ጸሎት ከም ዘድልየልና መከራ ምስ ሓለፈውን ብሓይሊ ኣምላኽ ሰጊርና የልና ከይንምካሕ ምእንቲ ቅድሚ መከራን ጊዜ መከራን ብተግባር ምሂርና ኣምላችየ ኣምላችየ ለምን ተሃደከኒ ዝብል ካልኣይ ጊዜ ኣብ መስቀል ካብ ዝበሎ ጎይታናን መድሓኒናን ኢየሱስ ክርስቶስ እቲ ሳልሳይ ነዋ ወልድቺ ነያ እምከይ ኣብ መስቀል ኮይኑ ንዮሃንስ እንታይ ኢልዎ እነሃ ኣዴኻ ነዴና ቅድስት ድንግል ማርያም ከንታይ ኢልዋ እነሆ ወድኺ ስለዚ እምነ ማርያም እምነ በጸጋ አደ ጎይታና በስጋ አዴና በጸጋ ዮሐንስ በስጋ ስለዝወለደቶ ዘይኮነስ በጸጋ አደ ሁልና ቡኡና ሁለና ከም ተዋህበት ከዘክር እነሆ ወድኺ እነሃ አዴኻ እዚ እቲ ሳልሳይ ማለት ራብዓይ እንታይ ኢሉ ጸማእኩ ማይ ኣይኮነን ጸምእ ንሕና ካብ ፍቅሪ ገዲፍና ኣብ ጽልኢ ቅድስና ገዲፍና ኣብ ርክሰት ጸሎት ገዲፍና ኣብ ሓድነት ብርሃን ገዲፍና ኣብ ጸልማት ክንመላለስ ከለና እግዚአብሔር ንሱ እዩ ዘጽምኦ እዩ ስለዚ እንታይ ኢሉ ኣብ መስቀል ኮይኑ ጸማእኩ ዓለም ግን ማይ ኣይሃበቶን እዚ ከዓ ራብዓይ ኣብ መስቀል ኮይኑ ጎይታ ኢየሱስ ክርስቶስ ዝበሎ እዩ ሓሙሻይ
أذكرونس حمشاي انتايلو أبا أمهات النفسية مستأديك وأبوي نفسي نبغى يمعقبا الله كندكس كلنا هم دنبل سألنا دينا ندكس نفسنا نبغى معقبا لنا جزاي نبغى معقبا له حداري نبغى معقبا له دكاي نبغى فلتتي نبغى معقبا له نبغى يمعقبا له كنوفر كلنا عقبا خاي حديثاتنا عقبا حدراخي زو نعنا نخنورر لهم انتي نقبر كم زقبانا سلازي او ابا امهات النفسيه مستأديكي ازي كندي لنا مبل كندي حامشاي شادشاي هرا حامشاي شادشاي تفصم كلمه تفصم حنت الله قال هيوت يسمع لنا دينا محره حنت الله شادشاو عيتهم قبرينا تفصم شادشاي تلحنت تعم تقدس يا سنبت نذكره إنا بقداسي هر تعم سبوا يوم تهلو مثلي واستجنتي لومي أبجنت مسايك تقولي أخا كبر مسجانا يهون أما مسكال تنتلتي له خلّو سبات ندقل دلو خلّو توم عين نبوم زبر هالو شفتها جن تايلو لومي أمن جستخات تذكرني سلازي يتأمس كل تلتليلو زلوا سجازي كونس زفان أملاح كبري منجستو سلازي تقال سلون تايلو قويتاي بمنجستخا مزخلها ذكرن إذا ترى يكونن جنيل تبس يجامز نبرة كقلت كله تايلو أتا أبز مكراز خلخاس أقادو أيتفرحني أبصق يكون كخي يقلد أمرون تتدفينو جن كابز خمس سورن أمرون تتدفينو جن أبصق يكون لها تقلد أوش بتخرسيان كون كاتقلد أوش مقدس كون كاتقلد زي غير زي استوعب الأمور هذا نتايلو يجاني حوا أقادو أبز سقاي زخلخاس أقادو نعمله أيتفرحنا بدحري نتايلو نحناس بجبنا زجبأنا إنا تسقيلنا زلنا جبنو أمين نحنا تسقيلنا يا زلنا بشفتنا جبن سلاز فلسمنا زجبأنا يكن سكال سالسين تايلو أزجن حنتقوا أي بدل بزعبا بيتنا إسكنسوس كأمسكيري شعورا بعين تايلو وبيتاي أمن استحق مسخلها تذكرنا لومي أبجنت مسايك تذكرن إزيو بوست منجستك بكما تذكر كل فيات هاوزيمان تذكرن إزيو بوست منجستك سنبت أقداسينا نبلو سلازي مسكال مكراي أبت جبانو زقبلو لجزية نقوي تاريخيبو أبت نموت تفردلو نهيوت رهيبو سلازي أنك قدس بيت كريستياننا معلتنا يسبقلنا إلنا خنصلي تمهرنا أبونا بك أشول دتنسأ إذا أيقد فواني من استباح لله نخون مودعتنا تجبر لنا مودعتنا أسبق لنا كبر مسجانا نعيون تناي مودعتنا شواعيتن ويبيه تفزأم كل نبيات زغلو خنسوم السنة هنا نسجنا بسر جبنا وسلا بسر أبسنا خا تخدكتا نحنا سلام أنت خنركب مقصعتنا أبودقة نحنا خا بالسنبرات وحاوينا كبر نزخر سمي يكون لازم تفزأم نازل تفزأم كل جزء بيت كريستيان تفزأم تسفى أبو بماريام دنجل وبكرانيو تتكله مدهانيت مسكال دابلة تذكره سلازي نزع السبت سلست حمامات مسكال كلايكا شوعت أسرها مسكال جئزي أتا أسرها دحر نحازات أجمع عوتا مسكال والدمس مسكال نقولهم نحن كم زرد أنه شوعت الدمس مسكال قويتا مسكال كنذكر كلنا حمامات كنذكر كلنا نزيوم ده زي ذكرنا يوم كنبر له أنت زي فتينا أتذكر أملاك كنبر له أنت زي فتينا كبرخت مرجم سلزورس كم مرجم كبرخت سلتعم نتن نبلن زلنا سلمت أنا أو نزل السماء عمت ملؤ زبدلنا يوم بدل كهاد قلنا نتي زجبرلنا سجع كسنعلنا نتي زي ندليو زي بس إحنا يوم كتجبرلنا نعمت جبري نفسي نعمت
ግብሪ ነፍሲ አቦታትና ምስጢሩ ስለዝገለጸሎም ብመገሻ ምክንያት ሕማማት ዘይሰገዱ ኣገልገልቲ ይኹን ካህናት ይኹን ኣቦታት ይኹን ኣዴታት ኣብ በዓላት ሓሙሳ ስለ ዘይስገድ በዓላት ሓሙሳ ድሕሪ በዓለ መንፈስ ቅዱስ እቲ ዝሓለፎም ክሰግድዎ ኣለዎም ይብል ምክንያቱ ነቲ ዝሓለፈ ስግደት እንደዘይሰጊዶሞ እቲ ብሕማማትዩን ብበረከት ትንሳኤኡ ዝመጽእ በረከት ክጎድሎም እዩ ምእንቲ ከይጎድሎም ብሕማም ምክንያት ብመገሻ ምክንያት እንደዘይሰጊድናዮ ድሕሪ በዓለ መንፈስ ቅዱስ ዘሎ ክንሰግዶ ከመይ ሰሙነ ሕማማት ማለት ግብሪ ነፍሲ ማለት እዩ ይትረፍ ግብሪ ነፍስስ ግብሪ መንግስቲ እኳ ከም ዘይተርፍ ልዕለይ ትፈልጥዎ ኢኹም ማለት እዩ ስለዚ ቦታትና ከዓ እንታይ ኢሎም ዕድኡ ዝኸፈለስ ከጽብሩ እግዚአብሔር መስገን ሽም ክንረኸብ ርሑስ ኣውደ ዓመት ይግበረልና ቁሩብ ግዜ ወሲደ ኣቦና ቁሩብ ደቃይቆም ሂቦምና ነይሮም ክንደአን ከዓ ወሲኸላ ንቕሬታ ግበርለይ ሰማዕናዮ ልብና ይሕድረልና ጽኒልኩም ስለ ዝሰማዕኹምና ትገብርዎ ኩሉ እግዚአብሔር ይስማዕኹም ከማ ጀማምራና ከዓ ፈጻጽማና ይግበረልና ስለ ቃላቱ እግዚአብሔር ተመስገነ ይሁን
لعل السنبات كريستيان ذنباب زلنا دينا قدس دنجل مريم ولايت أملاح مسجانا كاب كلن أنستي برختي نزخونك مريم فقرت تسمخين السخي يتقدس قدسان تبهال كلا أي تقمر كفليخي أوش تاخا يدك زيابير تصحفا عسرت قالات إزازاتنا يشدان صلا زلوا أقدموا بيوتا عسرت إزازات نجرنا نساق آن مدحنينا يسوع كريستوس قدامي تسمويا بزي ملوات كاباخي سب زخنة يسوع كريستوس نحدش كيدان متعارق إيه كونه نسوب مفساس قدس دمون مؤمنان أنسيهوام نأذابون قدسوام إيو قدس دنجل لمنلنا قدس دنجل لمنلنا أوادينا نسهت ولادي أملاح من تزخلنا نعبيكن نخبر خيال لنا نعبيكن نخبركن لنا كل جزية كابت فتاة والسبوة هي محرد من كنركب نباخين لمن ننكعررنا لنا كاب زي نكز زي كون عنس أيتي تسرحي كل انتنقو بورك تلبت أتابوت نقال إجزابير يمثل نصو بزي مفلاي بزي ملواتن سبزو خنات فات زيب ولو نصو ملوكوت مس أب معرنا الزلو إيو بوء ننسهت دنجل أبصرا بقدس كينت بزي زرقي سبعي بزي زرقي سبعي كمانا سبكونه ملوكوتو واحدو بزي رخصت كباخي سبكونه إيو قدس دنجل لمنلنا قدس دنجل لمنلنا بمرجته بتأزاز إجزابير استسألو كيروبيل زجارو دخي مقدسي خي ونسهتي قال كباخي بزي ملوات سب زخونه حاتياتنا زسريلنان أبسانا زدمسسلنان كوينو إيو قدس دنجل لمنلنا قدس دنجل لمنلنا أوشتا حبست زلوان السهت مصاب ورك نسخي غين السدما نقول عالم هو ذهب كاب سماد ورد حبست إيو قدس دنجل لمنلنا قدس دنجل لمنلنا دمو برهان زوركنا ورك قام قندين نسخي أخي نسخة كل جزينا عالم مبرهاتي إيو مجمرة زي بدلو كبرهان استرخوا برهان وحق أني أملاخ استرخوا بزي ملوات كوا خسب زخونة نزوم بسلماتن عبدنا موتن ننبر بممسو أبرهالنا قارنا خانا مقد السلام دحنات أغني بفولي مستر طبابالهن يمو قدس دنجل لمنلنا قدس دنجل لمنلنا فهمي حويز تشكمكي بروخ أروم كاب مقدس زوسدا نايوركي معتنتي نسخي حاتيات سحدق جيجاز نوسس نسو تخاباخي سبزخوني قال إكزيابيريو نفسو نبو سمور مسواتن عتان نجيرو زقرب ودغيو قدس دنجل لمنلنا قدس دنجل لمنلنا أو مريم شوعت ومريم قال እግዚአብሔር ዘወለድ ኩልና መልክዐኛ ርግቢ ተሓጎሲ ንስኺ እታ ካብ ሱር እሰይ ዝበቖለት ጥዑም መዓዛ ዘለዎ ዕምበባ ኢኺ ቅድስት ድንግል ሆ ለምንልና ቅድስት ድንግል ለምንልና ሾመንተ ከይተኸልዋ ማይ ከይስተይዋን ዝለምለመት በትሪ ኣሮን ነበረት ኦ ወላዲት ክርስቶስ ሓቀኛ ኣምላኽና ንስኹውን ከምኣ ኢኺ ንሱ እቲ ዝወለድክዮ ብዘይዘርኢ መጺኡ ሓድነትና ቅዱስ ድንግል ለመነልና ቅድስት ድንግል ለመነልና أملت تزكى حلفا كلهم قدسان نسخي كتلمنلنا يقبأكي إيو مخنياتو نسخي كاب لغانا باباسات تعابي كاب نبياتون أتبقكي تخبري إخي كاب قرما سرافئل كروبيلن زبلت تفتاوي قرما مقوسون اللوكي نسخي
ናይ ብሓቂ ትምክሕቲ ወገናን ኢኺ ንነፍስና እውን ህይወት እትልምኒ ኢኺ ስለዚ ናብ ጎይታናን መድሓኒናን ኢየሱስ ክርስቶስ ለምንልና ብቕዕቲ ሃይማኖት ኣብ እምነቱ ከጽንዓና ይቕሬታኡን ምሕረቱን ክህበናን ብብዝሒ ምሕረቱ ሓጢኣትና ክሓድገልናን ቅድስቲ ድንግል ለምንልና ቅድስቲ ድንግል ለምንልና ቅድስትን ብፅእትን ምስግንትን ብርኽትን ክብርትን ልዕልትን ኣብ ደገ ብርሃን ማዕረግ ህይወት መሕደር መለኮት ቅድስቲ ካብ ቅዱሳን ኣምላኽ ዝወለድኪ ድንግል ማርያም ኣዴና ንስኺ ኢኺ ስምረት ናይ ኣብ መሕደሪት ወልድ ምጽላል ናይ መንፈስ ቅዱስ ብምባል ተሰመኺ ካብ ኩሉ ፍጥረት ብርኽቲ ኢኺ ንስኺ ኣብ ክንድቲ ናይ ሰማያት ኣርያም ናይ ምድሪ ኣርያም ዝኾንኪ ኢኺ ቅዱሳን ነቢያትን ካህናትን ነገስታትን ብኣኺ ገይሮም መለሱ ተንበዩ ኣብ ውሽጢ ናይ ኪዳን ጽላት ታቦት ዘለዋ ቅድስተ ቅዱሳን ገበሩ ወድኺ ምሕረቱ ከኽፍለና ቅድስቲ ድንግል ለምንልና ቅድስቲ ድንግል ለምንልና ወዲ ኣምላኽ ካባኺ ብምውላዱ ካብ ምድሪ ኣብ ኣርያምን ምሕዳር ብኣኺ ቀረባ ኮነና ብኣኽን ብስም ወድኽን ቀረባ ኮይና ኢና 10 ቃላት ብኣጻብዕቲ ተጻሕፈ ጎይታ ኩሉ ፍጥረት ወዲ ኣምላኽ ካባኺ ሓደረ ኣብ የማኑ ኸደነኒ መንፈስ ቅዱስ ኣጽለለኪ ሓይለ ልዑል ኣጽናዓኪ ኢየሱስ ከዓ ስጋ ለበሰ መጽሓፍ ኣፍለጋት ማይ ህይወት ካብ ከርሱ ክውሕዝ እዩ ከም ዝበለ እቲ ዝጸመ ናባይ ይምጻእ እሞ ይስተ ኢሉ ጨርደረ ወድኺ ምሕረቱ ክኸፍለና ቅድስቲ ድንግል ለምንልና ቅድስቲ ድንግል ለምንልና ኣቐዲሙ ኣብ በይወጣ ማለት ብጻብዕ እግዚአብሔር ዝተጻሕፋ 10 ቃላት ነገረና ጎይታናን መድሓኒናን ኢየሱስ ክርስቶስ ወድኻ ንስኻ ብዓይኑ በይንኻ ንዕኡ ኣቦኡ ከም ዝኾንካ ንሱ በይኑ ወድኻ ከም ዝኾነ ምሂብና እዩ ኣብ ሰማያት ኣደ ኣብ ምድሪ እውን ኣቦ ከም ዘይብሉ ንኣምን እቲ ካብ ሰማያት ዝወረደ ብዘይካ ኣቦኡ በይኑን ጰራቅሊጦስ መንፈስ ሓቅን እንተዘይኮይኑ መምጽኡ ዝፈልጥ የልቦን ኣብ ከርስኺ ሓደረ 9 ወርሒ ድማ ጸርክዮ ብልደት ወድኺ ሰማያት ተሓጐሱ ምድሪ ከዓ ደስ በላ መልኣኸ ሓጐስ ኣበሰረ መላእኽቲ ሰማያት ድማ ከም ዝናበሉ ኣመስገኑን እግዚአብሔር ኣብ ሰማያት ምስጋና ይኹን ኣብ ምድሪ ከዓ ሰላምን ስምረትን ንደቂ ሰብ ይኹን ንጋሶቱን ኣብ ቤተልሔም በቲ ዝረኣይዎን ሰምዕዎን ኣድነቁ ሰብ ጥበብ ኮኸብ ርኦም ንወድኺ ክሰግዱ ንዓኹን ከመስግኑ ካብ ርሑቕ ሃገር መጹ ነቲ ካብ ምብራቕ ዝመርሖም ኮኸብ ከዓ ክሳብ ቤተልሔም ኣብጽሖም ኣብ ልዕልቲ ንስኺ ምስ ወድኺ ዘለኽዮ ቦታ ኣቆሙ እቶም ሰብ ጥበብ ነዚ ርኦም ከዓ ዓብዪ ሓጐስ ተሓጐሱ ናብኡ ኣተዉ ኣብ ቅድሚኡ እውን ቆሙ ናብ ምድሪ ወዲቖም ድማ ሰገዱሉ ሳንዱቖም ከፈቱ ወርቅን ከርበን ዕጣንን ከዓ ገጸ በረኸት ኣቕርብሉ ገጸ በረኸት ኣቕሪብናልካ ኢሉና ኣሎና ዕጣኑን ኣቕሪብናልካ ኣሎና ካባኻ እዩ ንኽቡር ስምካ እዩ ካባኻ እዩ ንኽቡር ስምካ ከዓ እዩ ኦ ኣምላኽና ምእንቲ ሓጢኣት ህዝብኻ ልማንኦምን መስዋዕቶምን ክትቀበል ከምኡውን ሓጢኣቶም ክትሓድገሎም ዝመጽእኻ ኢኻ ብምባል ኣመስግንዎ ወድኺ ምሕረቱ ክኸፍለና ቅድስቲ ድንግል ለምንልና ቅድስቲ ድንግል ለምንልና ካብ ንጹሃን ንጽህቲ ንስኺ ኢኺ ሕሪቲ ድንግል ኣብ ቤት መቕደስ
ዝተቐመጥኪ ከምቲ ካብ ቁንቁን ዕንፀይቲ ዝተገብረ ታቦት ብጽሩይ ወርቂ ዝተለበጠን ዝተሸለመን ብዙሕ ዝዋግኡ ዘብርሁ ዕንቂ ባሕሪ ከምኡ ድማ ንስኺ ኣብ ቤት መቕደስ ነበርኪ መላእኽቲ ከዓ ኩሉ ግዜ መግብኺ የምጽልኪ ነበሩ ብኸምዚ ዝመሰለ ናብራ ብመላእኽቲ እናተጸናናዕኪ 12 ዓመት ነበርኪ መስተኺ መስተ ህይወት እዩ መግብኺ ድማ ሰማያዊ መግቢ እዩ ኣቦኺ ዳዊት ብማስንቆ ዘመረ ብመንፈስ ትንቢት ድማ ከምዚ እናበለ ቀነየለኪ ጓለይ ስምዒ ረአዮ እዝንኺ ጽንበሊ ስድራ ቤትክን ኣዝማድክን ረስዒ ከመይ ንጉስ መልክዕኪ ትሕትናኺ ፈትዩ እዩ ንሱ ጎይታኺ እዩ ንዕኡ መላእኽቲ ትሕትናኺ ፈትዩ እዩ ንሱ ጎይታኺ እዩ ንዕኡ ከዓ ትሰግዲ ኣለኺ ወድኺ ምሕረቱ ክኸፍለና ቅድስቲ ድንግል ለምንልና ገብርኤል መልአክ ካብ ንጹሃን መላእኽቲ ጉድለት ዘይብሉ ካብ ቀዳሞት መላእኽቲ ኣብ ቅድሚት ጎይታ ኩሉ ዝቐውም ኦምልእቲ ጸጋ እግዚአብሔር ምሳኺ እዩ እሞ ኣንቲ ሕጉስቲ ተፈሲ ደስ ይበልኪ እናበለ ኣብሰረኪ ንስኺ ካብ ኣንስቲ ብረኽቲ ኢኺ ካብቲ ጎይታ ኩሉ ከዓ መጎስ ጸጋ ረኺብኪ ኢኺ እሞ እንሆ ክጸንሲ ወዲ ከዓ ክትወልዲ ኢኺ ስሙ ከዓ ኢየሱስ ክሰምዩ ኢኺ ንሱ ዓብዪ ወዲ ኣምላኽ ልዑል ክስምዕ እዩ እግዚአብሔር ኣምላኽ መንበር ኣቦኡ ዳዊት ክቦ እዩ ንቤት ያዕቆብ ከዓ ንዘለዓለም ክነግስ እዩ ንመንግስቱ መወዳእታ የብሉን መንፈስ ቅዱስ ናባኻ ክመጽእ እዩ ሓይሉ ልዑል ከዓ ከጽልለኪ እዩ እቲ ኻባኺ ዝውለድ ድማ ቅዱስ እዩ ወድቲ ጎይታ ኩሉ ድማ ክስምዕ እዩ ኢሉኪ እዩ እሞ እቲ ካባኺ ዝተወልደ ምሕረቱ ክኸፍለና ቅድስቲ ድንግል ለምንልና شدشته نسخي قدستي أدراج زوانكي ناي قدست قدسان مقدس ناي برهان مقارجة زي مرمر مسقانا إخي أو قدست دنجل مريم بمقدس قدست قدسان مسلكي كم زلنا من مسالنا دما سلتنا باخذ قدس منفسن زل لك حيل الألون إنا مقارجة برهان مبالنا دما على أب يسوع كريستوس أب كرسغي سلز حدرئنا نابل علان قويتا ملاختن لك أنا ملاختن منابرتن سلطاناتن أجاستن حيالاتن لك أناتن مكانتن زمسجن ويودخي أم مدري أم مبلغ مال مسولدكي بزعة انت زلهم شربيلن شدش تغم في زلهم سرافيلن أخببخي نايبرهان دمنا أصل لك لك أنا ملاختن سراويت ملاختن سراوي السماين بفرحاتن برعادن أب بمرعادن أب كن مخدو بلو أبو خاء بخالق بحدش مسجانا ودسخي شربيلن سرافيلن كابتناي سمات مسجانا زي كنا نايقدم مسجانا من زي كنا مسجانا مسجونخي تنقول فترات زمجب قويت أبو أفقي تحقفو مسرأيو نقول فترات وين زمجب كمس أن تبكي خطبو مسرأيو أب أريام دليو أبو خا مس أبوون مس منفس قدسن كم قدموا رخبوه تحتنا قويت مسرأيو أنتم ناب أريام على علو تأمتوا أخنافهم زرقهم كا نفت أريهم مسجنو قويت كله زخون كا أملاك أب سمايات مسجانا نعخايخون النابلو مليسهم نعخي نبينخي مسودخي أبعت رأيخمو أم مدري سلام يخون بلو أباخيز وصدو سجانا خلبس مسرأيوه سمرتو ندك سبيخون النابلو سجدو نبي داويت بمزمر كمز النابلة تنبه قويتا كله كاب سماي كاب دلو أدراش مقدسو تملكته نخلو دك سب كآرأيه نقوس بقى مرسه نايزل على معرفتي إزي آية حريا الله
ስለዚህ አብአክ حድር እየበለ ወድኸ ምሕረቱ ከፍለና ቅድስት ድንግል ለምንልና ቅድስት ድንግል ለምንልና ቅድስትን ብፅዕትን ምስግንትን ብርኽትን ክብርትን ልዕልትን ብመሶብ ወርቂ ንምስለኪ ኣብ ውሽጣ ካብ ሰማያት ዝወረደ ሕብስተ ህይወት ዘለኪ ኢኺ ንሱ ንኩሉ ወሃቢ ህይወት እዩ ብኡ ንዝኣምን ብእምነትን ብቕኑዕ ልብን ካብኡ ንዝበልዕ ምስቶም ብየማኑ ዘቕውሙ እዩ ወድኺ ምሕረቱ ከፍለና ቅድስት ድንግል ለምንልና ቅድስት ድንግል ለምንልና ንስኺ ጥበበኛ ሰብ ዘይስራሓ ናይ ወርቂ ተቋም ቀዋሚ ቀንዴል ኢኺ ኣብኣ ኣብታ ተቋም መብራህቲ ኣይበርሁን እዮም እንታይ ደኣ ናይ ኣብ ብርሃን ባዕሉ እዩ ካብ ብርሃን ዝተረኸበ ብርሃን ናባኺ መፀ ኣባኺ ከዓ ተቐመጠ ብመለኮቱ ድማ ናብ ኩሉ ማእዝናት ዓለም ከዓ ተቐመጠ ኣብርሀ ካብ ደቂ ሰብ ፀልማት ኣርሓቐ ብመዋሕወዩ ቃሉ ከዓ ኣድሓነና ኣነ ናይ ዓለም ብርሃን እየ ብብርሃን እመኑ ብብርሃን ኩልኹም ድማ ተመላለሱ ኢሉ ወድኺ ምሕረቱ ከፍለና ቅድስት ድንግል ለምንልና ቅድስት ድንግል ለምንልና ካብቲ ጎይታ ኩሉ ዝተረኽበ ዝተወልደ ናይ ኩሉ ጎይታ ካብ ብርሃን ዝተረኽበ ብርሃን ካብቲ ናይ ብሓቂ ጎይታ ዝተረኽበ ሓቀኛ ጎይታ ዝተወልደ እምበር ፍጡር ዘይኮነ ህልውናኡ ምሰብኡ ማዕረ ዝኾነ ኣብ ሰማይ ዘሎ ኮነ ኣብ ምድሪ ዘሎ ብኡ ዝተፈጥረ ምእንታና ምእንቲ ሰብ ምእንቲ ድሕነትና ካብ ሰማያት ወሪዱ ካብ ቅድስቲ ድንግል ማርያም ስጋ ለበሰ ሰብ ኮነ ብምምፅኡ ኣብርሃልና ሓጎስን ፍስሓን ከዓ ነገረና ናብ ኣቡኡ ኣቕረበና መገዲ ህይወት መርሓና ንዕኡ ብምእማን ድማ ናብ ዘለዓለም ህይወት ሃበና ነቢይ ኢሳያስ ንትእዛዝ ኢየሱስ ብትንቢቱ ኣድነቐ ትእዛዝካ ካብ ምድሪ ብርሃን ኣብ ምድሪ ብርሃን እዩ በለ ዘካርያስ ካህን ሽማግሌ ጻድቕን ንጹህን ናይቲ ጎይታ ኩሉ ትእዛዝ ክዝፍፅም ብምድናቕ ተገረመ ኣፉ ከፊቱ ድማ ብለውሃቱን ብምሕረቱን ንኣምላኽና ካብ ኣርያም ንዝበፅሓና ነቶም ካብ ጸልማት ኣብ ጽላሎት ሞትን ዝነበሩ ብርሃኑ ድሕነቱ ከርእዮም ንእጋርና ከዓ መገዲ ሰላም ክቐንዕ ክመርሕ ተወልደ በለ ወድኺ ምሕረቱ ከኸፍለና ቅድስት ድንግል ማርያም ለምንልና ቅድስት ድንግል ለምንልና በቲ ሰማያውያን ሊቀ ካህናት በእዳዎም ዝሕዝዎ ማዕጠንቲ ወርቂ ንምስልኺ ንሳቶም በቲ ማዕጠንቶም ኣብ ምድሪ ናይ ዘለዉ ጸሎት ኩሎም ቅዱሳን ምእመናን ዘእርጉ እዮም ከምኡ ድማ ብኣማላድነትኪ ናይ ደቂ ሰብ ልማኖ ኣብ ቅድሚ ስሉስ ቅዱስ ኣብን ወልድን መንፈስ ቅዱስን የዕርጉ ሓጢኣት ህዝብኺ ክተሰርዮ ካብ ኣብን ወልድን መንፈስ ቅዱስን ተፈቒድልኪ እዩ ንደቂ ሰብ ናብ ህይወት ዘለዓለም ከተሰጋግሪ ንምእመናን ህዝብኺ መድሃኒቶም ክትኮኒ ዝግባእኪ ኦ መድሃኒት ኩሉ ዓለም ወድኺ ምሕረቱ ከኽፍለና ኦ ቅድስቲ ድንግል ማርያም ለምንልና ንስኺ ብርኽተ እንጨቲ ኢኺ ዕፀ ህይወትን ዕፀ መድሃኒትን ኣብ ክንድታ ናይ ገነት ዕፀ ህይወት ኣብ ምድሪ ዕፀ ህይወት ዝኾንኪ ኢኺ ፍሬኺ ፍረ ህይወት እዩ እቲ ካብኡ ዝበልዐ ድማ ናይ ዘለዓለም ህይወት ኣለዎ ካባኸ እምባባ ተረኣየ መኣዝኡ ሽትኡ ከዓ ጥዑም እዩ ኣብቶም ዝፈልጥዎ ኣብ ኩሉ ዓለም ዳዊት ብመዝሙር ብዛዕባኡ ተነበየ መኣዛን ከርበን ዝባድን ስሊሆትን ካብ ኣልባስኪ እዩ እናበለ ሰሎሞን ኣቦኹን ተነበየ ከምዚ ከዓ በለ መኣዛ ፍንጫኺ ከም መኣዛ ዕጣን ዝተሓፅረት ናይ ኣታኽልቲ ቦታ ሓውተይ መርዓት ዝተሓፅረት ገነት ዝተኸድነት ኢላ መገድኺ ገነት ምስ ፍረ ኣቕመሃ ቆዕ ምስ ናርዶስ ምስ መፅረይ ቀፂሜታት ቀናንሞስ ምስ ኩሉ ዕንፀይቲ ሊባኖስ
ከርበን አልወን ምስ ኩሉ ዝበለፀ ጨናታት ዛራ ገነት ኢላማይ ህይወት ካባኺ ሊባኖስ ዝውሕዝ በለኪ ወዲ ምሕረቱ ህበና ቅድስት ድንግል ለምንልና ቅድስት ድንግል ለምንልና ናይ አሮን በትሪ ከይተኸልዋን ማይ ከስተይዋን ኣብ ቤት መቕደስ ጸዲቓ ዝተረኽበት እሞ ድልውቲ ዝኾነት ዋናኣ ንክህነት ከም ዝተመርፀ ዘርአየት ንስኺ ድማ ከምኣ ኣብ ቤት መቕደስ ብቅድስናን ብንጽህናን ነበርኪ ብኽብርን ብዓበ ፍስሓን ከዓ ካብ ቤት መቕደስ ወፃእኪ ካባኺ ድማ ናይ ብሓቂ ፍረ ህይወት ዝኾነ ጎይታናን መድሓኒናን ኢየሱስ ክርስቶስ ተወልደ ኦ ቅድስቲ ከምቲ ካብ መልኣኽ ዝተረዳእኽዮ በዘይ ሩካቤ ወዲ ረኺብኪ መንፈስ ቅዱስ ናባኺ ክመጽእ እዩ ሓይሊ ልዕሉን ከጽለኪ ይበለኪ ወድኺ ምሕረቱ ክኸፍለና ቅድስት ድንግል ለምነልና ቅድስት ድንግል ለምነልና ንሰብእትን ኣንስትን ኣገልገልትኺ ብስም ወድኺ ንዝኣመና ናብ ወድኺ ከተማልድልና ይግብኣኪ እዩ ኦ ምልእተ ጸጋ ኣብ ምውሓዝ ፍስሓ ካብ ክሩቤል ብዙሕ ዘዒንቶም ካብ ሱራፌል 6 ዝኣኽናፎም ኣጸቢቑ ዝዓበየ ግርማ መልክዕ ኣሎኪ ንሳቶም ካብ መለኮት ወድኺ ዝወፅእ እሳት ምእንቲ ክድሕኑ ገጾምን እግሮምን ብኣርኣያ ትምህርተ መስቀል ይሽፍኑ ንስኺ ግና ንመለኮት መሕደሪት ኮንኪ እሳተ መለኮት ከዓ ኣይቃጸለክን ነበልባል ሓዊ ተሰኪምኪ ነበልባል መለኮት ከዓ ኣየንደደክን በታ ሙሴ ብነበልባል ሓዊ ተኸቢባ እሞ ቆጽላ ከዓ ዘይተቃጸለ ዝረኣያ ዕፀ ጳጦስ ተመሰልኪ ከምኡ ድማ ጎይታ ሓያላን ኩለንትንኡ ፍጹም እሳት ዝኾነ ንዓኺ ኣየቃጸለክን ንስኺ ናይ ብሓቂ ንኹሉ ወገን ክርስቲያን መመኪሒት ኢኺ ብኣኺ ድማ ካብ ምድሪ ናብ ኣርያም ቀረባ ኮይና እዚ ከዓ ወዲ ኣምላኽ ካባኺ ብምውላዱ እዩ ንነፍስና ህይወት እትልምኒ ነቶም ብጸሎትኪ ዝኣምኑ ጸጋዊት ምሕረት ኢኺ ናብ ጎይታናን መድሓኒናን ኢየሱስ ክርስቶስ ለምንልና ምስኡን ንዕኡን ነብኡን ንመንፈስ ቅዱስን ብምእማን ቅንዕቲ ሃይማኖት ከጽንዓና ምሕረቱን የቕሬቶኡን ክህበና ብብዝሒ ምሕረቱ ሓጢኣትና ክሓድገልና ለምንልና ኦ ወላዲት ጎይታ ኩሉ ምስጋናኺ ይኹንኪ ንኣብን ወልድን ንመንፈስ ቅዱስን ክብርን ምስጋናን ሎምን ኩሉ ሰዓን ዘለኣለምን ኣሜን ወድኺ ምሕረቱ ከፍለና ቅድስት ድንግል ለምንልና ቅድስት ድንግል ለምንልና በረኸት ኣዴና ቅድስት ድንግል ማርያም ክፈለና ጾምና ጸሎትና ስግደትና ኩሉ ድማ ስኻ ትሪኦ ስኻ ትቕበሎ ግበረልና ሰማያት ትነብር ኣቦና ስምካ ይትቀደስ መንግሥትኻ ትምጻእ ፍቓድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን ዕለት እንጀራና ሎሚ ሃበና ዝበደሉና በደሎም ከም ዝሓደግናሎም በደልና ኣበሳና ሕደገልና ድሕነና እምበረ ናብ ፈተና ይተእትወና መንግስትን ሓይልን ክብርን ንዘለኣለምና ትቀይማ ኣሜን ናይ ቅዱስ ገብርኤል መልአክ ሰላምታ ሰላም ለኪ ብሕሊናኺ ድንግል ስጋኹን ድንግል ኢኺ ኣደ እግዚአብሔር ተዋህዶ ሰራዊት ሰላም ለክልኹ ንስኻ ኣብ ኣንስቲ ብረኺ ረኸርስኩም ብረኾም እግዚአብሔር ምሳኺ የውፍት ደስ በልኪ ኃጢአትና ሰሬልና ናፍትወድኸ ኢየሱስ ክርስቶስ ምንታና ምሕረት ለምንልና አሜን
ኩልክሙ አብያተ ክርስቲያናት ከመዘ አክበሮሙ ለኦሪት ወለነቢያት ከመዘ አክበሮሙ ለኦሪት ወለነቢያት ወንጌለ መንግስት በወንጌለ መንግስት ዘይብል ክርስቶስ ዘይብል ክርስቶስ ወልደ ዳዊት ወልደ ዳዊት አሜን አሜን እብለክሙ አሜን አሜን እብለክሙ እስከ አመ ያሃልፍ እስከ አመ ያሃልፍ ሰማይ ወምድር ሰማይ ወምድር የውጣ የውጣ እንተ አሐቲ ህርመታ እንተ አሐቲ ህርመታ ወአሐቲ ቅርጸታ ወአሐቲ ቅርጸታ ኢተሃልፍ እምኦሪት ወእምነቢያት ኢተሃልፍ እምኦሪት ወእምነቢያት እስከ ሶበ ኩሉ እስከ ሶበ ኩሉ ይትገበር ይትገበር ወይከውን ወይከውን ይቤ እግዚእ ይቤ እግዚእ ዘበዕብራይስጥ ልሳን ዘበዕብራይስጥ ልሳን በወንጌለ ማቴዎስ በወንጌለ ማቴዎስ ብርሃን ዘእምብርሃን ብርሃን ዘእምብርሃን በወንጌለ መንግስት ዘይብል ክርስቶስ ወልደ ዳዊት አሜን አሜን እብለክሙ እስከ አመ ያሃልፍ ሰማይ ወምድር የውጣ እስከ ሶበ ኩሉ ይትገበር ወይከውን ይቤ እግዚእ ዘበዕብራይስጥ ልሳን በወንጌለ ማቴዎስ ብርሃን ዘእምብርሃን ለከ ኃይል ክብር ወስብሐት አማኑኤል አምላክየ ለከ ኃይል ክብር ወስብሐት ኦ እግዚእ ኢየሱስ ክርስቶስ ለከ ኃይል ክብር ወስብሐት ኢየሱስ ክርስቶስ ለከ ኃይል ክብር ወስብሐት ኃይልየ ወፀወንየ ውእቱ እግዚእ
ما كني ردائي كني ردائي بلبعكوتي أبونا زب سمايات يتقدس تمساي منجستك ويكون فقدك بكما بسماي كما هو سيساينا زلل إلتنا هبنا يوم دقلنا عبسانا وقيقاينا كمان هنا نهدق لزعب سلنا هاب عنك زيو استمنسو الله أدهننا وبالهانا ام كله كوي مزيعك يأتي منقست هايل وسبحات العالم لك هايل كبر وسبحات لك هايل كبر وسبحات عمانويل أملاك لك هايل كبر وسبحات عمانويل أملاك لك هايل كبر وسبحات يسوع كريستوس لك هايل كبر وسبحات يسوع كريستوس لك هايل كبر وسبحات وسوانيا وتوزيا ما كني ردائي ما كني ردائي بلبعكوتي أبونا سمايات يتقدس اسمك سمايات يتقدس منجستك ويكون فقدك كما بسماي كما هو كما بسماي كما هو إساينا زلل إلتنا هبنا يوم دقلنا عبسانا وقيقاينا كمان هنا لذا أبس لنا يتاب عنك جو استمسو الله دهننا وبالهانا كل مزيعك يأتي منقست هايل وسبحات عالم لك
ኃይል ክብር ወስብሐት ለከ ኃይል ክብር ወስብሐት አማኑኤል አምላክ ለከ ኃይል ክብር ወስብሐት አማኑኤል አምላክ ለከ ኃይል ክብር ወስብሐት ወዘእስከ ለዓለም ኢየሱስ ክርስቶስ ለከ ኃይል ክብር ወስብሐት ኦ እግዚእ ኢየሱስ ክርስቶስ ለከ ኃይል ክብር ወስብሐት ወዘእስከ ለዓለም ኃይልየ ወፀወንየ ውእቱ ወፀወንየ ውእቱ እግዚእ ኮንከኒ ረዳእ እስመ ኮንከኒ ረዳእየ እብል ባኮትየ አቡነ ዘበሰማያት ይትቀደስ ዘበሰማያት ይትቀደስ ስምከ ትምጻእ መንግሥትከ ትምጻእ መንግሥትከ ወይኩን ፈቃድከ ፈቃድከ በከመ በሰማይ ከማሁ በምድር በከመ በሰማይ ከማሁ በምድር ሲሳየነ ዘለለ ዕለትነ ሀበነ ዘለለ ዕለትነ ሀበነ ዮም ህድግ ለነ አበሳነ ወጌጋየነ አበሳነ ወጌጋየነ ከመ ንሕነኒ ንህድግ ለዘአበሰ ለነ ኢታብአነ እግዚኦ ውስተ መንሱት አድኅነነ ወባልሐነ እምኩሉ እኩይ መዚአከ ይእቲ መንግሥት ኃይል ወስብሐት ለዓለመ ዓለም ኃይል ክብር ወስብሐት ወዘእስከ ለዓለም ኃይል ክብር ወስብሐት አማኑኤል አምላክ ለከ ኃይል ክብር ወስብሐት ወዘእስከ ለዓለም አማኑኤል አምላክ ለከ ኃይል ክብር ወስብሐት ኦ እግዚእ ኢየሱስ ለከ ኃይል ክብር ወስብሐት ወዘእስከ ለዓለም ኢየሱስ ክርስቶስ ለከ ኃይል ክብር ወስብሐት ወፀወንየ ውእቱ እግዚእ እስመ ኮንከኒ ረዳእየ እብል ባኮትየ አቡነ ዘበሰማያት ይትቀደስ ስምከ ትምጻእ መንግሥትከ ወይኩን ፈቃድከ በከመ በሰማይ ከማሁ በምድር ሲሳየነ ዘለለ ዕለትነ ሀበነ ዮም ህድግ ለነ አበሳነ ወጌጋየነ ከመ ንሕነኒ ንህድግ ለዘአበሰ ለነ ኢታብአነ እግዚኦ ውስተ መንሱት አድኅነነ ወባልሐነ እምኩሉ እኩይ
ዚአከ ይእቲ መንግስት ኃይል ወስብሐት ለዓለመ ዓለም ለከ ኃይል ክብር ወስብሐት ኃይል ክብር ወስብሐት ወዘለዓለም አማኑኤል አምላክ ለከ ኃይል ክብር ወስብሐት አማኑኤል አምላክ ለከ ኃይል ክብር ወስብሐት ወዘለዓለም ኢየሱስ ክርስቶስ ለከ ኃይል ክብር ወስብሐት ኢየሱስ ክርስቶስ ለከ ኃይል ክብር ወስብሐት ወዘለዓለም ኃይል ወፀወነ ውእቱ ኮንከኒ ረዳእየ ኮንከኒ ረዳእየ እብል ባኮትየ አቡነ ሰማያት ይትቀደስ በሰማያት ይትቀደስ ስምከ ትምጻእ መንግሥትከ ወይኩን ፈቃድከ በከመ በሰማይ ከማሁ በምድር በከመ በሰማይ ከማሁ በምድር ሲሳየነ ዘለለ ዕለትነ ሀበነ ዮም ህድግ ለነ አበሳነ ወጌጋየነ ንህደግ ለዘአበሰለነ ኢታብአነ እግዚኦ ውስተ መንሱት አላ አድኅነነ ወባልሐነ እምኩሉ እኩይ እስመ ዚአከ ይእቲ መንግሥት ኃይል ወስብሐት ለከ ኃይል ክብር ወስብሐት ወዘእስከ አማኑኤል አምላክ ለከ ኃይል ክብር ወስብሐት ወዘእስከ አማኑኤል አምላክ ለከ ኃይል ክብር ወስብሐት ኦ እግዚእ ኢየሱስ ክርስቶስ ለከ ኃይል ክብር ወስብሐት ወዘእስከ ኢየሱስ ክርስቶስ ለከ ኃይል ክብር ኃይልየ ወፀወንየ ውእቱ እግዚእ ኮንከኒ ረዳእየ እብል ባኮትየ አቡነ በሰማያት ይትቀደስ ስምከ ትምጻእ መንግሥትከ ወይኩን ፈቃድከ በከመ በሰማይ ከማሁ በምድር ሲሳየነ ዘለለ ዕለትነ ሀበነ ዮም ህድግ ለነ አበሳነ ወጌጋየነ ንሕነኒ ንህድግ ለዘአበሰለነ
ይታበአነ እግዚኦ ውስተ መንሱ አላ አድህነነ ወባልዓነ ኩሎ እኩይ መዚአከ ይእቲ መንግሥት ኃይል ወስብሐት ለዓለመ ዓለም ለአምላክ ይደሉ ክብር ወስብሐት አምላክ ይደሉ ክብር ወስብሐት ወዘእስከ ለዓለም ሲደሉ ክብር ወስብሐት ስሉስ ይደሉ ክብር ወስብሐት ወዘእስከ ለዓለም ማህየዊ ይደሉ ክብር ወስብሐት ማህየዊ ይደሉ ክብር ወስብሐት ወዘእስከ ለዓለም ይደሉ ክብር ወስብሐት ይደሉ ክብር ወስብሐት ወዘእስከ ለዓለም ይደሉ ክብር ወስብሐት መንግሥቱ ይደሉ ክብር ወስብሐት ወዘእስከ ለዓለም ስልጣኑ ይደሉ ክብር ወስብሐት ስልጣኑ ይደሉ ክብር ወስብሐት ወዘእስከ ለዓለም ይደሉ ክብር ወስብሐት ይደሉ ክብር ወስብሐት ወዘእስከ ለዓለም ኢየሱስ ይደሉ ክብር ወስብሐት ለኢየሱስ ይደሉ ክብር ወስብሐት ወዘእስከ ለዓለም ክርስቶስ ይደሉ ክብር ወስብሐት ለክርስቶስ ይደሉ ክብር ወስብሐት ወዘእስከ ለዓለም ሕማሙ ይደሉ ክብር ወስብሐት ሕማሙ ይደሉ ክብር ወስብሐት ወዘእስከ ለዓለም አምላክ ይደሉ ክብር ወስብሐት ወዘእስከ ለዓለም አምላክ ይደሉ ክብር ወስብሐት ለስሉስ ይደሉ ክብር ወስብሐት ወዘእስከ ለዓለም ይደሉ ክብር ወስብሐት ለማህየዊ ይደሉ ክብር ወስብሐት ወዘእስከ ለዓለም ይደሉ ክብር ወስብሐት ለእዘዙ ይደሉ ክብር ወስብሐት ወዘእስከ ለዓለም ይደሉ ክብር ወስብሐት መንግሥቱ ይደሉ ክብር ወስብሐት ወዘእስከ ለዓለም መንግሥቱ ይደሉ ክብር ወስብሐት ስልጣኑ ይደሉ ክብር ወስብሐት ወዘእስከ ለዓለም ስልጣኑ ይደሉ ክብር ወስብሐት ለመኮንኑ ይደሉ ክብር ወስብሐት ወዘእስከ ለዓለም ይደሉ ክብር ወስብሐት ኢየሱስ ይደሉ ክብር ወስብሐት ወዘእስከ ለዓለም ኢየሱስ ይደሉ ክብር ወስብሐት ክርስቶስ ይደሉ ክብር ወስብሐት ወዘእስከ ለዓለም ክርስቶስ ይደሉ ክብር ወስብሐት ለሕማሙ ይደሉ ክብር ወስብሐት ወዘእስከ ለዓለም ሕማሙ ይደሉ ክብር ወስብሐት ወዘእስከ ለዓለም ለአምላክ ይደሉ ክብር ወስብሐት ለስሉስ ይደሉ ክብር ወስብሐት ወዘእስከ ለዓለም ይደሉ ክብር ወስብሐት ለእዘዙ ይደሉ ክብር ወስብሐት ወዘእስከ ለዓለም ይደሉ ክብር ወስብሐት ለስልጣኑ ይደሉ ክብር ወስብሐት ወዘእስከ ለዓለም ይደሉ ክብር ወስብሐት ለኢየሱስ ይደሉ ክብር ወስብሐት ወዘእስከ ለዓለም ክርስቶስ ይደሉ ክብር ወስብሐት ለሕማሙ ይደሉ ክብር ወስብሐት ወዘእስከ ለዓለም ይደሉ ኃይል ወለከ ይደሉ ስብሐት ወለከ ይደሉ አኮቴት ኦ እግዚእ ኢየሱስ ለዓለመ ዓለም ለከ ይደሉ ኃይል ወለከ ይደሉ ስብሐት ወለከ ይደሉ አኮቴት ኦ እግዚእ ኢየሱስ ለዓለመ
يدلو هاي ولك يدلو سبحات ولك يدلو عقوتيت أوزي يسوع كريستوس العالم ዘፍጥረት ምዕራፍ 6 ካብ ቁፅሪ 5 እስካብ 12 እግዚኣብሔር ከዓ ክፍኣት ሰብ ኣብ ምድሪ ከም ዝበዝሐን ብሓሳባት ልቡ ዝሕልኖ ድማ ወርቲ ክፉእ ጥራይ ከም ዝኾነን ረኣየ። እግዚኣብሔር ከዓ ንሰብ ኣብ ምድሪ ብምግባሩ ተጣዕሰ፣ ብልቡ ድማ ጓሃየ። እግዚኣብሔር ከዓ ንሰብ ስለ ዝገበርክዎ ተጣዒሰ እየ እሞ ንዝፈጠርክዎ ሰብ ካብ ሰብ ክሳዕ እንስሳ ክሳዕ ለመምታ ክሳዕ ዋፍ ሰማይ ድማ ካብ ዝባን ምድሪ ክድምስሶ እየ በለ። ኖህ ግና ኣብ ቅድሚ እግዚኣብሔር ሞገስ ረኸበ። ወለዶ ኖህ እዚ እዩ። ኖህ ኣብቶም ወለዶታቱ ጻድቃን እንታ ዘይብሉ ሰብኣይ ነበረ። ኖህ ምስ ኣምላኽ ተመላለሰ። ኖህ ድማ 3 ወዲ ሴምን ካምን ያፌትን ወለደ። ምድሪ ከዓ ኣብ ቅድሚ ኣምላኽ ተበላሻ ነበረት። ምድሪ ድማ ብዓመፃ መልአት። ስጋ ዘበለ ኩሉ መገዱ ኣብ ምድሪ ኣባላሽዩ ነበረ እሞ ኣምላኽ ከዓ ንምድሪ ረኣያ እንሆ ድማ ተበላሻ ነበረት። ኣምላኽ ከዓ ንኖህ በሎ ብሰሮም ምድሪ ዓመፃ መሊኣ እያ እሞ መወዳእታ ኩሉ ስጋ ኣብ ቅድመይ በፅሐ። እንሆ ድማ ኣነ ምስታ ምድሪ ከጥፍኦም እየ። ንኣኻ ካብኦም ጎፈር መርከብ ስራሕ፣ ነታ መርከብ ክብርታታ ግበረላ፣ ውሽጣን ግዳማን ከዓ ብቕጥራን ለቕልቃ፣ ከምዚ ከዓ ግበራ። ምናሕ እታ መርከብ 300 እመት፣ ምግፋሕ 50 እመት፣ ቁመታ ድማ 30 እመት ይኹን። ነታ መርከብ ኣብ ላዕለያ እመት ዝቁመቱ መስኮት ግበረላ። ኣፍ ደገታ መርከብ ድማ ብጎባኣ ግበሮ። ታሕታይን ካልኣይን ሳልሳይን ደርቢ ግበረላ። ምእንቲ ኣብ ትሕቲ ሰማይ ህያው ትንፋስ ዘለዎ ኩሉ ስጋ ክጠፍእሲ። እንሆ ድማ ኣነ ማያሂ ናብ ምድሪ ከምፅእ እሞ ኣብ ምድሪ ዘሎ ኩሉ ክመውት እዩ። ምሳኻ ግና ኪዳነይ ከቕውም እየ። ንስኻ ምሳኻ ድማ ደቅኻን ሰበይትኻን ኣንስቲ ደቅኻን ናብ መርከብ ክትኣቱ ኢኻ። ምሳኻ ብህይወት ምእንቲ ክትህልዎም ድማ ካብ ኩሉ ህያው ካብ ስጋ ዘበለ ከክልተ ካብ ኩሉ ዓይነት ናብ መርከብ ኣቱ። ተባዕታይን ኣንስተይትን ይኹኑ። ንስኻ ብህይወት ምእንቲ ክትህልዎምሲ ካብ ኣዕዋፍ በብዓይነተን ካብ እንስሳ በብዓይነቱ ኣብ ምድሪ ለመም ካብ ዝብል በብዓይነቱ ጌርካ ካብ ዝኾነ ዓልየት ከክልተ ናባኻ ይእተው። ካብ ዝብላዕ ኩሉ ዓይነት ብልዒ ድማ ንዓኻን ንዓታቶምን ቀለብ ክኸውን ኣእቲኻ ኣባኻ ኣክቦ። ኖህ ድማ ከምኡ ገበረ። ከምቲ እግዚኣብሔር ዝኣዘዞ ንኩሉ ነገር ከምኡ ገበረ። ኣሜን። ኦሪት ዘፍጥረት ምዕራፍ 7 ካብ ቁፅሪ 1 እስካብ መፈፀምታ። እግዚኣብሔር ድማ ንኖህ በሎ ኣብዛ ወለዶ እዚኣ ኣብ ቅድመይ ፀዲቕካ ረኺበካ እየ እሞ ምስ ብዘላ ቤትካ ናብ መርከብ እቶ። ድሕሪ 7 መዓልቲ ኣነ ኣብ ምድሪ 40 መዓልትን 40 ለይትን ከዝንብ እየ። ነቲ ዝገበርክዎ ኩሉ ህያው ድማ ካብ ዝባን ምድሪ ክድምስሶ እየ እሞ ካብ ኩሉ ንጹህ እንስሳ 7 ተባዕታይን ኣንስተይን ካብ ኩሉ ዘይንጹህ እንስሳ ከዓ 2 ተባዕታይን ኣንስተይን ካብ ኣዕዋፍ ሰማይ ድማ
ምእንቲ ኣብ ልዕሊ ኩላ ምድሪ ዘርኢ ክኾና ብህይወት ከተርፋ 7 ተባዕታይን ኣንስተይን ምሳኻ ውሰድ ኖህ ድማ ከምዚ እግዚኣብሔር ዝኣዘዞ ገበረ ኖህ ድማ እቲ ማያሂ ኣብ ምድሪ ክኸውን ከሎ ወዲ 600 ዓመት ኮይኑ ነበረ ኖህን ደቁን ሰበይቱን ኣንስቲ ደቁን ከዓ ምስኡ ብዛዕባ ማይ ኣይሂ ናብ መርከብ ኣተዉ ካብ ንጹህ እንስሳ ካብ ዘይንጹህን እንስሳ ካብ ኣዕዋፍን ኣብ ምድሪ ለመም ካብ ዝብሉ ኩሎም ከምቲ ኣምላኽ ንኖህ ዝኣዘዞ ከክልተ ተባዕታይን ኣንስታይን ናብ መርከብ ኣተዉ ኮነ ከዓ ድሕሪተን 7 መዓልቲ ማያሂ ኣብ ምድሪ ኮነ ኣብ መበል 600 ዓመቱ ንዕድመ ኖህ ኣብታ ካልአይቲ ወርሒ ካብታ ወርሒ ድማ ኣብ መበል 17 መዓልቲ በታ መዓልቲ እቲኣ ናይቲ ዓበይቲ መዓሙቕ ዓይኒ ማያት ነቐለ መሳኹቲ ሰማይ ድማ ተኸፍተ 40 መዓልትን 40 ለይትን ከዓ ኣብ ምድሪ ዘነበ በታ እቲኣ ድማ ኖህ ደቂ ኖህ ከዓ ሰሜን ካምን ያፍየትን ሰበይቲ ኖህ ሰለስቲአን ኣንስቲ ደቁ ድማ ምስኦም ናብ መርከብ ኣተዋ ንሳቶም ኩሉ ኣራዊት በብዓይነቱን ኩሉ እንስሳ በብዓይነቱን ኣብ ምድሪ ለመም ዝብል ኩሉ ለመምቲ በብዓይነታ ኩለን ኣዕዋፍ በብዓይነተን ኩለን ጨራሩን ክንፊ ዘለዎ ኩሉ ድማ ናብ መርከብ ኣተዉ ህያው ትንፋስ ካብ ዘለዎ ኩሉ ስጋ ከክልተ ናብ ኖህ ናብ መርከብ ኣተዉ እቶም ዝኣተዉ ድማ ከምቲ ኣምላኽ ዝኣዘዞ ካብ ኩሉ ስጋ ተባዕታይን ኣንስተይትን ኣተዉ እግዚኣብሔር ከዓ ብድሕሪኡ ዓፀዎ ማያሂ ድማ 40 መዓልቲ ኣብ ምድሪ ዘነበ እቲ ማይ ከዓ በዝሐ ነታ መርከብ ድማ ኣልዓላ ካብ ምድሪ ከዓ ንላዕሊ ክብ በለት እቲ ማይ ድማ በርትዐ ኣብ ምድሪ ከዓ ኣዝዩ በዝሐ እታ መርከብ ድማ ኣብ ልዕሊ ማይ ተጽባህልል ነበረት እቲ ማይ ኣብ ልዕሊ ምድሪ ኣዝዩ እናበርትዐ ኸደ ኣብ ትሕቲ ብዘሎ ሰማይ ዝነበረ ኩሉ ነዋሕቲ ኣኽራን ከዓ ተጐልበበ እቲ ማይ 15 እመት ንላዕሊ ደየበ እቲ ኣኽራን ከዓ ተጐልበበ ሽዑ ኣብ ምድሪ ዝወሳወስ ስጋ ዘበለ ኩሉ ኣዕዋፍን እንስሳን ኣራዊትን ኣብ ምድሪ ለመም ዝብል ኩሉ ለመምታ ኩሉ ሰብን ሞተ ኣብ ንቑፅ ምድሪ ዝነበረ ኩሉ ኣብ ኣፍንጭው ትንፋስ ህያው መንፈስ ዝነበሮ ሞተ ኣብ ልዕሊ ምድሪ ንዝነበረ ኩሉ ህያው ጠፍአ ካብ ሰብ ክሳብ እንስሳን ለመምቲ ኣዕዋፍ ሰማይን ካብ ምድሪ ጠፍኡ ኖህ ጥራይ ምስቶም ምስኡ ኣብ መርከብ ዝነበሩ ተረፉ እቲ ማይ ድማ ክሳዕ 150 መዓልቲ ኣብ ምድሪ በርትዐ ዘርጊሑ ወሰዳ ናብኡ ከዓ ናብ መርከብ ኣተወ ገና ካልእ 7 መዓልቲ ፀኒሑ ድማ ነታ ርግቢት መሊሱ ካብ መርከብ ሰደዳ እታ ርግቢት ኣጋምሸት ተመልሰት እኖ ከዓ ልሙፅ ቆፅሊ ኣውሊዕ ኣብ ኣፋ ሒዛ ነበረት ሽዑ ኖህ ማይ ካብ ምድሪ ከም ዝነፀፈ ፈለጠ ገና ካልእ 7 መዓልቲ ፀኒሑ ድማ ነታ ርግቢት ሰደዳ ድሕሪ ደጊም ናብኡ ኣይተመልሰትን ኮነ ከዓ ኣብ መበል 601 ዓመቱ ኖህ ቀዳመይቲ ወርሒ ካብታ ወርሒ ድማ ኣብ ቀዳመይቲ መዓልቲ እቲ ማይ ካብ ምድሪ ነፀፈ ሽዑ ኖህ ናሕሲ መርከብ ቀሊዑ ረኣየ እኖኻ ገጽታ ምድሪ ነቒፃ ነበረት ኣብ ካልእቲ
እታ ምድሪ ንቐፀል ኣምላኽ ድማ ንኖህ ከምዚ ኢሉ ተዛረቦ ንስኻ ሰበይትኻን ደቅኻን ኣንስቲ ደቅኻን ከዓ ምስኻ ካብ መርከብ ውፁ ምስኻ ዘሎ ኩሉ ህያው ካብ ስጋ ዘበለ ኣዕዋፍን እንስሳታትን ኣብ ምድሪ ለመም ዝብሉ ለመምታን ኣብ ምድሪ ክሰስኑ ምስኻ ኣውፃዮም ኣብ ምድሪ ድማ ይፍረዩ ይበዝሑ ሽዑ ኖህ ደቁ ሰበይቱን ኣንስቲ ደቁን ከዓ ንሱ ወፁ ኩሉ ኣራዊትን ኩሉ ለመምታን ኩሉ ኣዕዋፍን ኣብ ምድሪ ክዋሳወሱ ዘበለ ኩሉ ድማ በብዓሌቶም ካብ መርከብ ወፁ ኖህ ድማ ንእግዚኣብሔር መሰዊኢ ሰርሐ ካብ ንጹህ እንስሳ ዘበለ ካብ ኩለን ንጹሃት ኣዕዋፍን ወሲዱ ከዓ ዝሓርር መስዋዕቲ ኣብ መሰዊኡ ኣዕረገ እግዚአብሔር ድማ ጥዑም መዓዛ ኣጭነዎ እግዚአብሔር ከዓ ብልቡ ሕሊና ልቢ ሰብ ካብ ንእስነቱ ጀሚሩ ክፉእ እዩ እሞ ድሕሪ ደጊም ብሰሪ ሰብ ምድሪ መሊሰ ኣይረግማን ብድሕሪ ደጊምስ ከምቲ ዝገበርክዎ ህያው ንዘበለ ኩሉ መሊሰ ኣይገውቅዕን እየ ምድሪ ክሳዕ ዘላ ዘርእን ኣጥድን ዛሕልን ዋዕን ሓጋይን ክረምትን መዓልትን ለይትን ኣይቋርፅን እዩ ዘፍጥረት 9 ካብ ቁፅሪ 1 ክሳብ 7 ኣምላኽ ንኖህን ንደቁን ባረኾም በሎም ድማ ፍረዩን ተባዝሑን ንምድሪ ከዓ ምልእዋ ኩሉ ኣራዊት ምድርን ኣዕዋፍ ሰማይን በኣኻትኩም ይፈራህን ይስንብድን ምስቲ ኣብ ምድሪ ለመም ዝብል ኩሉ ዓሳታትን ባሕሪ ኩሉን ኣብ ኢድኩም ተዋህበ ዝዋሳወስ ዘበለ ኩሉ ህያው መብልዕኩም ይኹን እዚ ኩሉ ከምቲ ልሙዕ ቡቕሊ ሂበኩም ኣለኹ ግናኸ ስጋ ምስ ንፋሱ እቲ ደሙ ኣይትብልዕዎ እቲ ነፍስኹም ዘለዎ ደምኩምሲ ኣነ ክደልዮ እየ ካብ ኢድ ኩሉ ኣራዊት ክደልዮ እየ ነፍሲ ሰብ ድማ ካብ ኢድ ሰብ ካብ ኢድ ሓው ክደልያ እየ ኣምላኽ ንሰብ ብመልክዑ ገይርዎ እዩ እሞ እቲ ደም ሰብ ዘፍስስ ደሙ ብሰብ ክፈስስ እዩ ንሳትኩም ከዓ ፍረዩን ተባዝሑን ኣብ ምድሪ ሰስኑ ኣብኣ ድማ ተባዝሑ ምሳሌ ምዕራፍ 9 ካብ ቁፅሪ 1 ስጋብ 11 ጥበብ ቤታ ሃነፀት 7 ኣዕኑድ ፀረበት ሰባብሕታ ሓረደት ወይና ዘለለት ማኣዳውን ኣሰናደወት ኣግራዳ ለኣኸት ኣብቲ ኣዝዩ ዝኸበረ ስፍራ ከተማ ኮይና ትፅውዕ ኣላ ዘይለበመ እንተሎ ናብዚ ይምፃእ ነቶም ኣእምሮ ዘይብሎም እውን ከምዚ ትብሎም ኣላ ንዑ እንጌራ ይብልዑ ዝዘለልክዎ ወይነይ ስተዩ ብሂወት ክትነብሩስ ዕሽነት ሕደጉ ብመገዲ ምስትውዓል ከዓ ተመላለሱ ንመላገፂ ዝምዕድ ንርእሱ ፀርፊ ይቕበል ንረሲእ ዝግስፅ ከዓ ነውሪ ይመጾ ምእንቲ ከይጸልኣካስ ንመላገፂ ኣይትገስጾ ንጠቢብ ገስጾ እሞ ከፍቅረካ እዩ ንጠቢብ ትምህርቲ ይሃቦ እሞ ወሲኹ ክጥብብ ንጻድቕ መህሮ እሞ ፍልጠት ክውስኽ እዩ መጀመርታ ጥበብ ንእግዚአብሔር ምፍራህ እዩ ነቲ ቅዱስ ምፍላጥ ከዓ ምስትውዓል እዩ ዕለታትካ ብኣይ እየን ዝበዝሓ ዓመታት ዕድሜኻ እውን ክውስኸልካ እየን هاتم نسيون بسرعة تنقروا نابلوي حنبا ديبو هاتم إيرسالم بسرعة
تبصروا دمصهم عزيزكم عاو أبلو بزي فرحات عاو بلو نختماتات يهدا إنه أملاحكم يمتعلو لكم نقروا إنه نقدي أفير أملاح ناتهم سبجوا هزب حزو بحيلي جزء يمتعلو نفس المقاسئو كم قاسا كان خنا عياوتو أكيد أفقفو يستكمن نتنزت وادما بهدآتي مرحل أملاح إسرائيل مزلنا زي بلو يبلون نمايات بإيدو عم يخذ سفره نسمعت كعبة أبو زي من إيو نحمد مدري بسم بسفره نخران بميزان نخرب بيش دماء بنتري زمزن كمان إيو جزي أفير زي جبر إلو زنجرو وإذا مسكروا وإذا ما خرج كمان إيو جزي أفير مخرج حتى توصل كمان إيو نجزي أفير عمره ذهبوا أتقنع ما قدي خاز ما هارف التزفلتو ما قدي مستوعل دما ذري يسمن إيو إنه أحزاب أب كلميو أب عشرة خمزلة حنتنت بماي عم ميزان كمزلة بسر إيوم دسيتات أب كلميو كم دورنا فكست إيوم كلهم أتم أبدور لبان الزلو انساتات انت زحردو نعم لاح تقرب حانت جزي مسواتي كوا أي أخذون تي أبدور لبان الزلو عند أيتي نسي مسواتي حاوي نمندال أي ما أخذه كلهم أحزاب كلمة قطرية باللومن قال زي باللوم كنت إياه عاملة حدا مسمان كتم مساسلو يخم مسمان كي ختم عاري ويخم نتعوت قنا جبار مسليف فسي غيرو إيو يسرحو كم زير ما ورقي يفلتو بسنسلة برور كآية أسرو أتي كسع كنت زي ورقن برورن كوز عام زي بلو دخادمة زي كن انتيتي يحري زينك مثلي غيرو سرحلو كآليون يدلي أمرو يبلكم من إخوم كان دو أيسمعون إخوم كابت انت دو زي أيتسوعلون إخوم عالم كما إلى 5 تفتر دو أيتسوعلون إخوم أتي أبلع لي أتي كخوم مدري أب زفانز أمت إيو زفترة أتوم ذنوبرخاء كم تأتيه دكاتي إيوم نسمعت كم مقارجات زرقحو محداريك خون دما كم دنكان زقوترون السئيو نمسافنتي كاف سلطانم يوردو نفرادو مدرخاء منامن غيرو يقدفهم ساتهم حجي تزاريوز كم زبقولي قانا سور زي سدد حديش تخلي إيوم نسو نفاس كي سددلهم مو ينوطو زراقيتوها كان بقبق يوسدون ناتو قدس أملاح لا مسمان كتم عراي ويخم مسمان كي كتم مساسل ويخم عنتهم نام سمايك وحب لكم رأيو نخبا خفتي زفت أرمان إيو نسو 5 سراويت سريعو يوصوهم كندي كم زخوني فلتهم نخلهم ببسمام يتوعهم حايلو أزي عابس لزخوني كاباتهم حاجة أكو عيتفن أو إسرائيل سلمتاي دا أجزي أفير سببان أفلتن إيو فتحي كنسئن كلنا هابانا أقدسن إيو نابلكم تقرم روبو أتنو سنات مدريد فتري أجزي أفير نزل آدم أملاح كم زخوني كم زيد كمن كم زي حللن أمرو كم زي مرمرون دو أتفلتون يهم أسمعكم من دو يهم نسون لهم حيلي يسخو استحل لها برتعيهبو أقوات يدخمو يحللو أبات حدما سنكلكلي وليوركو وتم لقزي أفير صبيقنا حيلو محدث كم نسري بخناف يديبو يقوي أمو أحللن يخد أمو أيدخمون معرف 4 حادا حقا إسرائيل أملاح كم زيب لألو أتندى سيتات أبك الميسقبلا هزبتات كأ كبتخون كتقربوا تدليو أبا أخلك تدالو إيش He
He said, wisdom has built her house. Jesus Christ is the wisdom, and the house is the holy covenant he made as a port of salvation for the believers. He said she has hewn out her 7 pillars, referring to the 7 sacraments of the holy covenant. He said she has slaughtered her meat, she has mixed her wine, she has also furnished her table, referring to the flesh and blood of God which he offered in his covenant as salvation to his people instead of the sacrifices of the sons of Israel. He said she has sent out her maidens, she cries out from the highest places of the city, whoever is simple, let him turn in here. The simple are the priests of the Lord, whom he set on his covenant and entrusted them not to falter from teaching his people until ignorance departs from them by constant education. The priests must therefore always check on their congregation. If any member is ignorant or addicted to sin, they should be kind to him until he changes from this initial state and carry the beautiful light of Christ. He said, "Come, eat of my bread and drink of the wine I have mixed," meaning that if the priests preached their congregations and forbade them to commit any sin that they accepted, then they should give them the holy body and the blood of God. He said, "Forsake foolishness and live, and go in the way of understanding, to those who forsook sin and partook of the flesh and blood of the Lord. Those who constantly seek God's favor don't perish in sin, as our Lord Christ has said, 'He who feeds on me will live because of me.'" In other words, the one who works hard on acquiring divine knowledge and seek virtues will distance himself from the darkness of ignorance and live in the light of truth. He said, "The fear of the Lord is the beginning of wisdom, and the knowledge of the Holy One is understanding. For by me your days will be multiplied, and years of life will be added to you," which shows that those who seek knowledge and work on acquiring it never fall in the pit of ignorance, as the Lord Christ has said about the man who built his house on the rock. He said, "He who rebukes a wicked man and only harms himself," means those who reveal divine matters to the unbelievers, and they therefore consider them insignificant. As the Lord had said, "Do not give what is holy to the dogs, nor cast your pearls before swine, lest they trample them under their feet and turn and tear you in pieces." He said, "Give instruction to a wise man, and he will be still wiser," showing that if you reveal divine matter to the believers who are governed by the law of Christ, they will become wiser. That's why the Lord Christ said, "For whoever has to him, more will be given, and he will have abundance." He said, "The fear of the Lord is the beginning of wisdom," which means that a man who does good should not seek worldly gains, but should be governed by the fear of God and seek his favor in all matters, and he will reach his goal. He said, "And the knowledge of the Holy One is understanding." A person must therefore not be satisfied with his own opinion, but humble himself and consult the teachers of the covenant concerning his salvation. Consulting the fathers guides man to salvation and deepens his understanding. The knowledge of the Holy One is understanding. The Holy One refers to the commandments of God, in which he revealed what he commands us to do and what he forbade us from doing, so that man's thoughts will stay away from sin and seek virtue. He said, "For by me your days will be multiplied, and years of life will be added to you," which means that a man who follows the commandments of the Lord and seeks virtue will be rewarded with a long life, because the age that God gave him will not be diminished by the death brought about by sin. Those who live in sin are dead, and if they were living, their life is shorter because of sin. We ask the Lord to help us do what is pleasing to him. Glory be to God forever. Amen. Interpretation, Daniel chapter 7, verse 9 through 15. He said, "Daniel spoke, saying, I saw my vision by night," which means that he saw in front of his eyes in darkness while asleep a vision of this description. "I watched till thrones were put in place to judge and rule, either sooner by judging Antiochus Epiphanes for his horrific persecution of the Maccabees, or later when the Lord Christ and his disciples will sit to judge the living and the dead on Judgment Day." He said, "And the Ancient of Days was seated," to indicate that God preceded all things and that he created time, the world, the ages, and the fathers. He said his garment was white as snow with the light of his divinity. He also refers to the transfiguration of the Lord Jesus Christ on Mount Tabor, when his clothes became shining exceedingly white like snow, such as no launder on earth can whiten them. He said, "And the hair of his head was like pure wool,
to indicate eternity. Such an expression suits the limited minds and knowledge of men. He said his throne was a fiery flame. This description conveys awesome and fear, indicating if his chair is as fearful as this, how would his judgment be? He said its wheels a burning fire, to indicate that God's judgment is like a swift flame that immediately consumes all that God wants it consumed. He said a fiery stream issued and came forth before him. These are the divine instructions that can't be revoked. It also shows that the punishment will be severe and very bitter. For who among us shall dwell with the devouring fire? Who among us shall dwell with the everlasting burnings? 1,000 thousands ministered to him. 10,000 times 10,000 stood before him, referring to the angels and archangels and all the heavenly hosts while they stood before him, as soldiers stand before kings. How about the King of kings and the Judge of judges, when the heavenly hosts stand before him in countless numbers, praising him and glorifying him and executing his commands? The court was seated and the books were open. Opening the books doesn't mean that God is in need of books to read and learn about people and to judge. This is a metaphor that suits human minds. God speaks to people with what they can understand. The books are the sayings of the prophets. It also shows that his judgment is going to be just, so that the condemned may be accepting and may not complain of injustice. If he deserves punishment, for he would have been sentenced with great justice and fairness. He said, I watched then because of the sound of the pompous words which the horn was speaking. The horn is Antiochus Epiphanes, and the sound of the words he uttered in contempt of God's laws. He said, I watched till the beast was slain and its body destroyed and given to the burning flame. The beast is Antiochus Epiphanes, whose Greek blood and rule was shed. The same verse also refers to the defeat of the devil and the loss of his power when our Lord Christ was incarnated in the flesh. The devil lost the authority he had on men when he committed them to Hades until the Lord Christ came and delivered us from him. He said, and given to the burning flame, referring to Antiochus' death, whose severe punishment will be like fire. He also refers to Christ's throwing of Satan and his dominions to eternal fire. He said, as for the rest of the beasts, they had their dominion taken away, yet their lives were prolonged for a season and a time. The beasts are the four kingdoms, Babylon, Media, Persia, and Greece. Each of these kingdoms had dominion for a period of time appointed by God, and then its power diminished. He said, I was watching in the night visions, and behold, one like the Son of Man, coming with the clouds of heaven. He came to the Ancient of Days, and they brought him near before him. Then to him was given dominion and glory and a kingdom, that all peoples, nations, and languages should serve him. The Son of Man is Christ incarnate from the Virgin Mary, and being found in appearance as a man, he humbled himself and became obedient to the point of death, even the death of the cross. Therefore God also has highly exalted him and given him the name which is above every name, that in the name of Jesus every knee should bow, those in heaven and those on earth and those under the earth, and that every tongue should confess that Jesus Christ is Lord, to the glory of God the Father, lest someone thinks that his dominion is finite. He said, his dominion is an everlasting glory. Be to him forever. Amen. ዳንኤል ከምዚ ኢሉ ተዛረበ ለይቲ ብራእየ ረአኹ እንሆ ኸኣ እቶም 4 ነፍሳት ሰማይ ኣብ ልዕሊ እቲ ዓቢ ባሕሪ ይጋጨው ነበሩ ካብቲ ባሕሪ ድማ በበይኖም ዝዓይነቶም 4 ዓበይቲ ኣራዊት ወፁ እቲ ቅድመይ ንነፍሳ ይመስል ኣኽናፍ ነስሪ ድማ ነበሮ ኣኽናፍ ክሳዕ ዘምንቄሳ ኸኣ ጠመትክዎ ካብ ምድሪ ተንሰአ ካብ ሰብ ድማ ካብ ሰብ ጉድ ካብ ሰብ ድማ በእግሩ ደው በለ ልቢ ሰውን ተዋህቦ እነሆ ድማ ካልኣይ ነድቢ ዝመስል ካልኣይ ኣራዊት ንሱ ብጎድኑ ተንሰአ 3
ዓጽሚ መሰንገለ ኣብ መንጎ ኣስናኑ ነበረ ተንስአ እሞ ብዙሕ ስጋ ብላዕ ከኣበልዎ ድሕርዚ እንሆ ካልእ ኣራዊት ኣብ ጎድኑ 4 ክንፊ ዑፍ ዝነበሮ ንነብሪ ዝመስል ጠመትኩ እዚ ሰራዊት እዚ 4 ርእሲ ነበሮ ግዝኣት ድማ ተዋህቦ ድሕርዚ ብራእያት ለይቲ እንሆ መፍርሕን መስክሕን ኣዝዩ ብርቱዕን ዝኾነ ራብዓይ ኣራዊት ረኣኹ ዓበይቲ ኣስናን ሓፂርን ነበሮ ይውሕጥን ይጥሕንን ነቲ ዝተረፈ ከዓ ብኣጋሩ ይረግጾን ነበረ ካብቶም ቅድሚኡ ዝነበረ ኩላቶም ኣራዊት ክሳዕ ዘመንቀሳ ከዓ ብኣጋሩ ይረግጾን ነበረ ካብቶም ቅድሚኡ ዝነበረ ኩላቶም ኣራዊት በይኑ ዝዓይነቱ እዩ ዝነበረ 10 ኣቕራንቲውን ነበሮ ኣነ ነቶም ኣቕረንቲ እስተባህለሎም ነበርኩ እንሆ ከዓ ኣብ ማእከሎም ንእሽቶ ካልእ ቀርኒ ወፀ ካብቶም ቀዳሞት ኣቐርንቲ ድማ 3 ኣብ ቅድሚኡ ተመንቆሱ እንሆውን እዚ ቀርኒ እዚ ዓይኒ ሰብ ዝመስል ዓይንን ዓብዩ ዝነገረ ዝዛረብ ኣፍን ነበሮ ኣነ ዝፋናት ክሳዕ ዝነብሮ እጥምት ነበርኩ ሓደ ጥንታዊ ዝመዓልቱ ድማ ተቐመጠ ክዳውንቱ ጻዕዳ ከም በረድ ፀጉሩ ርእሱ ከዓ ከም ጽሩይ ጸምሪ እዩ ዝፋን ሃልሃልታ ሓዊ መንኮራኹር ድማ ጉሁር ሓዊ እዩ ወሓዚ ሓዊ ይውሕዝ ካብ መንኮራኹሩ ድማ ጉሁር ሓዊ እዩ ወሓዚ ሓዊ ይውሕዝ ካብ ቅድሚኡ ከዓ ይወፅእ ነበረ 1000 ግዜ 1000 የገልግልዎ የእላፍ ግዜ እላፍ ድማ ኣብ ቅድሚኡ ቆይሞም ነበሩ ፍርዲ ኾነ መጽሓፍቲ እውን ተገንጸለ ሽዑ ኣነ ብዛዕባ እቲ ቀርኒ እተዛረቦ ድምፂ ዓበይቲ ቃላት ጠመትኩ እቲ ኣራዊት ክሳዕ ዝቕተል ጠመትኩ ስግኡ ጠፍአ ምእንቲ ክነድድ ከዓ ንሓዊ ተዋህበ ካብቶም ዝተረፉ ኣራዊት ድማ ግዝኣቶም ተወሰደ ምናሕ ህይወት ግና ንዘመናን ውሱን ግዜን ተወሰኸሎም ብረኣይቲ ለይቲ ጥምት ነበርኩ እንሆ ከዓ ወዲ ሰብ ዝመስል ብደበና ሰማይ ይመጽእ ነበረ ናብቲ ጥንታዊ ዝመዓልቱ ድማ በጽሐ ናብ ቅድሚኡን ኣቕረብዎ ኩላቶም ኣህዛቡን ወገናት ቋንቋትን ቅድሚኡን ኣቕረብዎ ኩላቶም ኣህዛቡን ወገናትን ቋንቋታትን ከገልግልዎስ ግዝኣትን ክብርን መንግስትን ንዕኡ ተዋህቦ ግዝኣቱ ዘይሓልፍ ዘለዓለማዊ ግዝኣት እዩ መንግስቱ እውን ከቶ ኣይክትጠፍእን እያ ኣነ ዳንኤል መንፈሰይ ኣብ ውሽጢ ስጋይ ሰንበደ እቲ ራእይት ርእሲ ከዓ ኣጨኒቕኒ ካብቶም ደው ዝበሃልትስ ናብ ሓደ ቀረብኩ ብዛዕባ እዚ ኩሉ ከዓ ርግጽ ሓተትክዎ ንሱ ተዛረበኒ ትርጓሜ እቲ ነገር እውን ነገረኒ እዞም 4 ዓበይቲ ኣራዊት እዚኣቶም ካብ ምድሪ ዝተንስኡ 4 ነገስታት እዮም እቶም ናይ ልዑል ቅዱሳን ግን ነታ መንግስቲ ክቐበልዋ እዮም ነቲ መንግስቲ እውን ንዘለዓለም መንግስቲ ክቐበልዋ እዮም ነቲ መንግስቲ እውን ንዘለዓለም እረ ንዘለዓለም ዓለም ክወርስዋ እዮም ድሕርዚ ድማ ብዛዕባ እቲ ኣስናኑ ሓፂን ኣጽፋሩ ከዓ ኣስራዚ ዝኾነ ዝወሓጠን ዝተሰባበረን ንዝተርፎ ድማ ብኣጋሩ ዘረጋግጾን ኣዝዩ ዘሰክሕን ዓባይ ንበይኑ ዝኾነ ዓይነቱን ራብዓይ ኣራዊት ብዛዕባ እቲ ሰብ ርእሱ ዝነበረ 10 ኣቆርነትን ብዛዕባ እታ ኣብ ቅድሚ 3 ዝወደቑ ዝወፀት ካልእ ቀርንን ንሳውን ኣዒንትን ዓበይቲ ነገር ዝዛረብ ኣፍን ዝነበራ ትርኢታውን ካብቶም ካልኦት ዝበለፀት
ርጉጽ ክፈልጥ ደለኹ እቲ ጥንታዊ ዝመዓልቱ ክሳዕ ዝመጽእ ፍርዲ ነቶም ናይ ልዑል ቅዱሳን ክሳዕ ዝወሃብ እቶም ቅዱሳን ነታ መንግስቲ ዝወርሱላ ግዜ ክሳዕ ክትመጽእ እታ ቀርኒ ምስቶም ነታ መንግስቲ ዝወርሱላ ግዜ ክሳዕ እትመጽእ እታ ቀርኒ ምስቶም ቅዱሳን ክትዋጋእን ክትስዕሮምን ከላ ረአኹ ንሱ ከዓ ከምዚ ኢሉ ተዛረበኒ እቲ ራብዓይ ኣራዊት ካብ ኩለን መንግስትታት በይና ዝኾነት ዓይነታ ራብዒቲ መንግስቲ ኣብ ምድሪ ክትከውን እያ ንኹላ ምድሪ ክትውሕጣን ክትረግፃን እያ እቶም 10 ነገስታት ኪትንስኡ እዮም ድሕሪ እዚኦም ድማ ካብቶም ቀዳሞት በይኑ ዝኾነ ዓይነቱ ካልእ ክትንስእ ንሰለስተ ነገስታት እውን ክወርዶም እዩ ኣብቲ ልዑል ከዓ ናይ ትዕቢት ቃል ክዛረቡ ነቶም ናይ ልዑል ቅዱሳን ድማ ከጽንቶም ዘመናትን ሕግጋትን ክልውጥ ከዓ ክሕልን እዩ ንሳቶም ከኣን ዘመናትን ሕግጋትን ክልውጡ ከዓ ክሕልን እዩ ንሳቶምን ክሳዕ ዘመንን ዘመናትን ፈረቓ ዘመንን ኣብ ኢዱ ክወሃቡ እዮም ግናኸ ፍርዲ ክኸውን ብጥራስ ክጸንትን ክጠፍእን ከዓ ግዝኣቱ ካብኡ ክወስድ እዩ እቲ ኣብ ትሕቲ ኩሉ ሰማይ ዘሎ መንግስትን ግዝኣትን ዕቤት መንግስታትን ነቲ ናይ ልዑል ህዝቢ ቅዱሳን ክወሃብ እዩ መንግስቱ ናይ ዘለዓለም መንግስቲ እያ ብዘለዎ ግዝኣታት ድማ ከገልግልዎን ክእዘዝዎን እዮም ኣብዚ እዩ መወዳእታ እቲ ነገር ኣነ ዳንኤል ሓሳባተይ ኣዝዩ ኣጨኒቕኒ ገጸይ ተለወጠኒ ነቲ ነገር ከዓ ኣብ ልበይ ኣቑርክዎ ኣሜን ሃይማኖት ኣቦ ምዕራፍ 9 ካብ 18 ክሳብ 26 ናይ እስክንድርያ ሊቀ ጳጳሳት ቅዱስ ኣባ ዮሃንስ ናብ ናይ አንጾኪያ ሊቀ ጳጳሳት ኣብ ኪራኮስ ኣብ ዝለኣኾ መልእኽቱ ከምዚ በለ እቲ ኣብ ህልውና ኣብን ወልድን መንፈስ ቅዱስን ከም ዘሎ ንፈልጦ መለኮት ኩልንትንኡ ስም ከም ዝኾነ ሰብ ከም ዝኾነ እቲ ሰብ ዝኾነ ከዓ ካብ ሰለስተ ኣካላት ሓደ ኩልንትንኡ ሰብ ከም ዝኾነ እቲ ሰብ ዝኾነ ካብ ሰለስተ ኣካላት ሓደ ኣካል ከም ዘይኮነ ብምባል ነቶም ሰለስተ ኣካላት ኣብ ወልድ መንፈስ ቅዱስ ሰብ ከም ዝኾኑ ዝሓስቡን ዝዛረቡን ከምኡውን ሓደ መለኮት ሓደ ባህሪ ከም ዝኾኑ ከም ኣብን መንፈስ ቅዱስን ኣካል ዘለዎ ብሓድነት መለኮት ምስ ኣብን መንፈስን ቅዱስን ብሓቂ እነመስግኖ ሓደ ኣካል ናይ እግዚአብሔር ቃል ነፍስን ስጋን ወሲዱ ሰብ ከም ዝኾነ ንዘይኣምኑ ንሕና ንውግዞም እቶም ክልተ ኣካላት ኣብን መንፈስን ቅዱስን ግና ፈጺሞም ሰብ ኣይኮኑን ኣብ ብፁዓን ንሕና እውን ከመኻትኩም ናይ ኣካላት መለኮት ናይ ኣብን ወልድን መንፈስ ቅዱስን ከመኻትኩም ነናቶም ነበይኑ እዩ ንዝብሎ ንውግዞም ንፈልዮምን ዝተፈላለዩ ስለ ዘይኮኑ ብመለኮት ሓደ እዮም እምበር ንሕናስ ነታ ብመንፈስ ቅዱስ ተገሊጸሎም ካብ እግዚአብሔር ረኺቦም ዝጽሕፍዎ ናይ ኣቦታትና ሃይማኖት ንኣምንን ንቕበልን ኦ ንጹሓን ኣቦታትና ብዛዕባ እንሰግደሎም ቅድስተ ሥላሴ እንዛረቦ ዘረባ በዚ ምስጢር እዚ መሳኻትኩም ሓደ ከም ዝኾናን ነዚ ድማ ብኣኻትኩም ንኣምን ኢና ኣምላኽ ብዝፈጸሞ ስጋዌ ከመይ ኢሎም ከም ዝኣምኑ ናይ ቅዱሳት ኣቦታትና ሃይማኖት ንዛረብ ኣለና እዚ ድማ እቲ ኩሉ ግዜ ምስ ኣብን መንፈስ ቅዱስን ዝምስገን ካብ ሰለስተ ኣካላት ሓደ ኣካል እግዚአብሔር መንፈስ ቅዱስን ዝምስገን ካብ ሰለስተ ኣካላት ሓደ ኣካል እግዚአብሔር ካብ ቃል ዝፈጸሞ ሰብ ምዃኑ እዩ ኣባና ኣብ ዘላ ቅዳሴ ቤተ ክርስቲያን ኣብ ጉባኤ ምእመናን ብመጠን ኣእምሮና ውሱን ስርዓት ብምዃኑ ነዚ ምስጢር ስጋዊ ንኽንምህር ኣምላኽ ዘኽበሮ ሰብነትኩም የገድደና እዩ ሕጂ እውን ንሕና ነዚ ምግባር ድልዋት ኢና በቲ ዓለም ከይተፈጥረ ካብ ኣብ ዝተወልደ ከም ኣብን መንፈስ ቅዱስን ቀደማዊ ዝኾነ ካብ ሓቀኛ ብርሃን ዝተረኽበ ሓቀኛ ብርሃን
ንኣብ መልክዕ ዝመሰሎ ባህሪን ዝተኻተተሉ ምልዋጥን ብዘይብሉ ብሓደ ወልዲ እግዚኣብሔር ንኣምን ንብል ከምቲ ኣዳም ብሓጢኣቶታት ተተሓሒዝዎ ዝነበረ ፍዳን መርገምን ከምኡውን ካብ ዝፈረዶ ፍርዲ ነቶም ፍጡራት ከድሕንን ኣብ ዝድለየሉ ግዜ ካብ ዙፋን ጎይትነቱ ከይተፈልየ ካብ ሰማየ ሰማያት ወሪዱ ኣብ ማህፀን ንጽሕቲ ድንግል ማርያም ሓደረ ብግብሪ መንፈስ ቅዱስ ወነቲ ካብ ዘርእን ርካቤን ንጹህ ዝኾነ ስጋ ካብኣ ተዋህደ ብዝተፈላለየ ኣካሉ እውን ምስኡ ሓደ ገበሮ እትፈልጥን እትዛረብን ነፍሲ እውን ኣለዎ ስጋ ብቕድምና ዝነበረ ኣይኮነን ተዋህዶ ቃልን ስጋን እውን ቅድሚ ዕለት ፅንሲ ዝነበረ ኣይኮነን እቲ ንሃዋርያት መስሎም ዓብዪ ኣትናስዮስ ከም ዝብሎ ስጋውን ሽዑ እትፈልጥን እትዛረብን ነፍሲ ዘለዎ ስጋ እግዚኣብሔር ቃል ኮነ ሽዑ እውን ንናይ ጎይታና ኢየሱስ ክርስቶስ ስጋ ቃል ተዋሂዱ ናይ ዕለት ፅንሲ ኮይኑ ተቐርፀ ከምኡውን ቅድሚ ልደቱ ዘሎ ግዜ 9 ወርሒ ሓለወ ካብኡውን ብሓቂ ሰብ ኮይኑ ተገልፀ ማህተመ ድንግልና እውን ኣይለወጠን እቲ ዝወለደት እግዚኣብሔር እቲ ዝወለደቶ እግዚኣብሔር ቃል እውን ንሱ ነቶም ድኹማት የጽንዕ ብዘይ ነገርን ብዘይ ምርመርን ብኣካል ተዋሂዱ ንስጋ ናቱ ገንዘብ ገበረ ነገረ ልደቱ ሰብ ክፈልጦ ኾነ ክዛረቦ ኣይክእልን እዩ ኣተዓባብያ ኣካል ክሳብ ዝፍፀም ኩሉ ግዜ 30 ዓመት ጥብጠቢው ብስጋ በብቑሩብ ምዕባይ ፈተወ ብኩሉ ስርሑ መሰልና ብዘይ ዘርአ ሰብኣይ ንዝወሰዶ ናትና ስጋ እውን ብተዋህዶ ኣጽንዖ ድሕሪ ሰብ ምዃኑ እውን ከይተለወጠ ጸኒዑ ነበረ ኣብ ስላሴ ወላ ሓንቲ ኣይተወሰኸን ከመይ ንሱ ሓደ እዩ ንሱ ኣምላኽ እዩ ብተዋሕደ ሰብ ዝኾነ እውን ንሱ እዩ ብባህሪ መለኮቱ ምስ ኣቡኡ ሓደ እዩ ንሱ ባህሪ ስጋዊ ምሳና ሓደ እዩ ሰማያዊ ንሱ እዩ ምድራዊ ንሱ እዩ ንሱ እዩ ይርአን ኣይርአን ንሱ ይውስንን ኣይውስንን ንሱ ድድግሃስን ኣይድህሰስን ንሱ ይሓምምን ኣይሓምምን ንሱ ብስጋ ይሓምም ብመለኮት ግና ኣይሓምም እዩ ናይዞም መምህራን ኣቦታትና በረኸቶም ምስ ኩላትና ይኹን ኣሜን አስየችስየተ በእንተ ኩሉ ዘገበርች ሌተ ማርያም ሰናይ ዘታፈቅር ምህረተ ሶበሰት ታቀቢ ዘዚአየ ኃጢአተ እሚሃ የኩሃተ ሰዓተ በሰላም ገብርኤል መልአክ ዚትየ ማርያም ሰላም ለኪ ድንግል በልናች ወድንግል በስጋች እግዚአብሔር ጸባኦት ሰላም ለኪ ብሩክ አንቲ እማንስት ወብሩክ ከርስኪ ተፈሥሒ ፍስሕት ኦ ምልዕተ ጸጋ እግዚአብሔር ምስለኪ ታምሪሃ ለእግዝእትነ ቅድስት ድንግል በክልኤ ማርያም ወላዲተ አምላክ ጸሎታ በረከታ ይሃሉ ቢሰነ ለዓለመ ዓለም አሜን። ወሃለወ ተአቲ ብእሲት ዘታፈቅራ ለእግዝእትነ ቅድስት ድንግል በክልኤ ማርያም ወላዲተ አምላክ ወወለደት ይእቲ ብእሲት ወለተ ወወሰዳ ዝብኢ ለይእቲ ወለት ወነገርዋ ለይእቲ ብእሲት እንዘ ሃለወት በጊዜ መዓድ አውየወት በአብይ ቃል እንዘ ትብል እመንኑ ወሰዳ ለወለትየ ዝብእ ወአምነት ዘነገርዋ ወሆረት ሀበ ቤተ ክርስቲያን ወጸለየት ሀበ ስእላ ለእግዝእትነ ቅድስት ድንግል በክልኤ ማርያም ወላዲተ አምላክ እንዘ ትብል አነ አነስኦ ለወልድኪ እምጽንኪ ወነስአቶ ለህፃና እምውስተ ዘስእል ወአብአቶ ውስተ ቤታ ወአንበረቶ በሳጹን ወከነስነሰት ለአሊሁ አፍዋተ ማየ ወርድ ወከደነቶ በአልባስ ሐሪር ወበይእቲ ሌሊት አብርሃ ውስተ ቤታ ከመ ብርሃነ መብረቅ ወበይእቲ ዕለት አምጻት ወለታ ዘመሰጣ ዝብእ እግዝእትነ ማርያም
وتبلا نسي ولا تتش ولا تاني هبني ولدي زنا سايشي أمس نية وتبلا يتبي سيت لأجزتنا مريم نسي والدك نقص سماعات ومدري وأنا قبر تذكرت بيتان وما يتصل تباركته على مسلم على معلم آمين هللويا هللويا مريم علنني بتامرتي نزازيتنا مازن وعلورزتنا مسان والدك تصوره واليوم والسان ومريم تسبح بجزية صلوت وإذعان وبجزية نسوك قربان لنا زودنني أستاذ مكان ولادة أملاك مريم لسلسا وركابي إذا أقرب كل شيء نشيدك علي بابي فتيت أمو بركة أبوشي ما ذاكر بيلنا دايمس ولا زركوا من دابي بستكفت إسائياسي بي سبعة ليتي مريم بلكم عليك مريم سوالك مريم بلكو تركان زقدام سوالك مريم بلكو ردتو زنا سبعة يدلو لتامرك يوم وبتامرك تفسها كل عالم درب الصفحة علم ملعاك عبدنا قدس رنجل مريم برخات رديت كفلا أدينا قدس رنجل مريم كم تم محجنا ودخي زمالد كلهم نعمل مالدلنا صمنا صلتنا سجدنا تقبلنا أبسميت نبرابنا سنكاي كدس من اشتهات مساء وعدك متعب سماي كمدما مدري يقول نعلك نجرانا ومعبنا نان بدلنا بدلنا أبسانا حدقلنا وكل عدنا برفتنا يتوانا منقستين حايلين كبرين زلالنا تكايم آمين وبزيتي مريم ناي قدوس جبريل الله سلامتا سلام لك بحلينا خي دنجل خي بسقاه دنجل خي عندك جابير قيتا سراوي سلام لك على صغيرها ونستبرخ كما حسنك وبرخ أولد سقا جابير مساخي وفسي دستي حتياتنا حدقلنا نفكر ودخي يسوع كريستوس من تانا محرك لمنلنا يسوع كريستوس توماسم لزي تصوو يسوع كريستوس بستيوات لزي بلو يسوع كريستوس بكامل هاني لزي بلو كما يباركونا يفيدنو عراو لسبعينا يقول لو نسيون يسوع كريستوس زعزلته مثله مسكلمته قدميه أزكت وين قبوه قربان أملكه سقاه يبان بيت مراه استدب تراه أمت قابو لمسا سرقوان أراه لتبع سقاك نسيسيو ولا نقع سمك نرويو يسوع كريستوس بقع ذكرنا إلهيك نمنيك من رايو سلسيا سراي لسلتنا ريو بهمام موتك أملاكاوي لقسلنا لتبع سقاك نسقو ولتبع سقاك ولنقادمك نسربو يسوع كريستوس رجو زغبو أيداوي كادي أمين سلاسي زالبو يتولد مريم زيلك مبو أقرأ عالم ليوش مكالبريو أمت متسلكوا تمام تأمر ذا قبر أجدينا وأملاكنا ومدهانينا يسوع كريستوس هالو ومهرته يحل مثلنا العالم عالم آمين
وهورو اجزي يسوس بسانيتاهو دبر زيت ومثله يعقوب ويوحنس دقيق زبديوس أردايو وسبر إيوه يعقوب ويوحنس وسط بيت مقدس يبلوه منت يسيني زنتو بيت مقدس ويبلومو اجزي يسوس أمان ابلكمو يتركبو وسط زنتو بيت مقدس ابن ديبا ابن اسمه يمتسؤو أحزاب مسراق الصحاي وأم رابع وينبرو ديبا معد أبراهام ويسحاق ويعقوب ولدقيق أمنجست السا يسددوامو ويوتوامو أفعى ويركبوامو عبي حزن وأحزاب السا يتفيسو وأنتموني أردع اسم يبت حاكم وموائل كله ذي جبر لعليكم أكوية وذي قتلكم كما ذي جبر مقبار سناية ويعقبكم حابنجس وموقعنت ويقتلكم بأنت سمية ويتسألكم كلهم أعذاب ولا إما قامكم حابنجس ومقعنت إتحليو ذاتنببو وذاتتناقرو اسم منفس قدوس يحضر ذهدور لعليكم ينبب بل عليكم ويتناقر بلسانكم وذا يستحفرم لأحزاب بانتعاكم وبؤتو موائل ياقب هو لموت وعابني ولدو وولدني يتنسؤ ديب أزمادهم ويقتلوهم وذس عزلفت قستو وؤتو يدهن تعجسوا إنك اسمك معه سددوهم لنبيات قدمتكم بطعن أنتم إلا سددتكم أحزاب وأحسركم ونبابوا لعليكم نباب السوى بأنت سمية أمروا أو أهوية اسمه بمساحة كفكاب زي كون لهزبية بوست ذاتي علم 300 إلى تعتا إموائل عبيد اسمه يكونه هيوانا بفسحة وبحسيت وبتدلا عميها يتهانس أبيات كريستيان امسراق مدر اسك مقراب ويكون قبائية بأهاتي بيت كريستيانية انت حواريات قدس ونسهت وتريد لسبهاتية مثل آب ومنفس قدوس براكليتوس ويكون موائليه لسلائي بترمعات ذات أيكم زيناه وزعته امنبابيان 3 إلتا نؤسانه وبهاتو أحصرون لأمانتو موائل بأنت هوريانية سوف يحصركوون لأمانتو موائل إم إيترفة أحدو وستمدر إمنانية ولا إما يحادقوا هزبية بوؤتو موائل جبيرة حاتيان وإنسه امكب موائله لسلاي سهل ومهروتي على المسلمين العالم علم آمت مسؤول لكن مثل دم قبا وعزار أما يسمكون نفسي وستديك كبور يسوس كريستوس يا سمايات ومدر توكسوا بانتهاي تقرأتك ببتر وتسيطتك كما قبل دعال برؤور هللويا بسائل مرتك يسوس أدهنا تحمل سقا سبحات لك
ኢየሱስ በአፈ ኩሉ ቅዱስ ስብሐት ለከ ኢየሱስ ቀዳሴ ሥጋ ወነፍስ ስብሐት ለከ ኢየሱስ ለሩቃን ስብሐት ለከ ኢየሱስ ዘይትሰዓር ንጉሥ ስብሐት ለከ ኢየሱስ ቃለ አብ ቅዱስ ጎይታናን አምላኽናን መድኃኒናን ኢየሱስ ክርስቶስ ቅዱስ ኢኻ መቐድሰና ንስኻ መንጽሐና ከምቶም ብዓይኒ ምሕረትካ ጠመትካዮም ንዓና ድማ ብዓይኒ ምሕረትካ ጠምተና ወዲ ሰብ መወዳእቱ እንተጸበቐ እሞ መወዳእቱ ኩልና ጸብቐልና ብሰማያት ትነብር ኣቦና ስምካ ይቀደስ መንግሥትኻ ትምጻእ ፈቓድካ ከምቲ ኣብ ሰማይ ከምኡ ድማ ምድሪ ይኹን ንዕለት እንጀራና ሎሚ ሃበና ንሕና ንዝበደሉና በደሎም ከም ዝሓደግናሎም በደልና ኣበሳና ንሕደገልና ካብ ክፉ ኣድሕነና እምበር ኣብ ፈተና ይእትወና መንግሥትን ሓይልን ክብርን ዘለዓለም ናትካ ይሁኑ ኣሜን ኦ እግዝእትየ ማርያም ብናይ ቅዱስ ገብርኤል መልአክ ሰላምታ ሰላም እብለካ ኣለኹ ብሕሊናኺ ድንግል ኢኺ ብስጋኺ እውን ድንግል ኢኺ ኣደ እግዚአብሔር ጎይታ ሰራዊት ሰላም እብለካ ኣሎ ስኺ ካብ እንስቲ ብርኽቲ ኢኺ ፍረ ማሕፀንኪ እውን ብሩኽ ኦ ምልእተ ጸጋ እግዚአብሔር ምሳኺ ኦ ፍስሕቲ ደስ ይበልኪ ሓጢኣትና ካሓትከልና ናብ ፍቁር ወድኺ ኢየሱስ ክርስቶስ ምእንታና ምሕረት ለምንና ኣሜን ሀቤከ እግዚኦ ቃይዶኩ ነፍስየ አምላክየ ወቺያከ ተወከልኩ ይታፈር ለዓለም ወይሳቁኒ ጸላእትየ እግዚኦ አንቃይዶኩ ነፍስየ አምላክየ ወቺያከ ተወከልኩ ይታፈር ለዓለም ወኢይስሐቁኒ ጸላእትየ
وأملاكنا مهرنا وتسهلنا ورسينا دلوانا لسميع وانجيل قدوس منفسكا مرحنا بحيلخا دقفنا قبرنا حديكا تعرقنا ودسا مودات وانت تصبق ايمو مودات انا ما اتصبق لنا سجدانا صومنا صلاتنا السخات تقبلو السخات تريو مودات انا تصبق دما قص كان مرأي قبرلنا برهانة تنسى خادم بدحنا سلام ابصحنا خمتنا هواريات زمهار كايوم أب سمايات تنبر ربنا نبلنا نسوعك لنا سمايات تنبر ربنا قدس من سخات تمسح فقادك أب سمايكم لما مدريخون على زنجيرانا لما نانز بدلنا بدلهم كم سحاتكنا اللهم بدلنا أبسنا نحدقلنا كفوات حنا ننبر فتنا يتتونا من قسن عيلين كبرين نزل علينا أسكايم آمين ناي قدوس جبريل ملاك سلام لك اللخوف علنا عزيز اليخيب سقاقون عندك جابير قيدا سراوي سلام لك اللخوف صغيقا بالنسبة رغرسهم بروخيو أوم لتقال جابير أوف السيد سيسي بالكي حاجاتنا حقلنا نقول ودغي يسوس كريستوس من تانا محرت لمن لنا وانجيل منقس سوى صرقو زعوفين عوفيكو كي سمايات قريبا لامو امنون تنسحو جريس اوغويتا كاب وانجيل ماتيوس ود مزمورن حواريان زنقل قال بارخنا خبر منقسون زل عالم كبرن مسكانا نعيخون وانجيل ماتيوس مراف اسران 4 كاب فقد 3 حساب 35 اب دبر زيتي تقميط خلو دق مزامرت بحت يلوم ازمعاس خونيو تمرتي ممصاخان مودات عالمن كنتايو اسكن غرنا نبلونا وقربو يسوس مليش بلم حدا كواخيس حتكم تطنققوا انا كرساسي نبلو بزحات بسمعيكم مصيم بزحات ونكسوت ايام وجن ورا وجن كسمعكم رايو ايتسنبدو زخلو كون بقديو غنا خ موداتا غنايو حزبنا بحزبي منغسونا منغس خل عليو أببت ودمات ميتن فيران من قطقات مدرن كونيو إذا كله جنا مجمر تقلو لاويو شأن مكرا حلفهم كوبكم من قاتلكم من أيام زعبا سميك أب كلهم أحزاب صلاات كتكونيهم شعوب زحات عنكفون حد حدم حلفهم كوهبون حد حدمهم كتسألوا أيام زحات نبيات حسوت كتنسو نبزحات ونكسحت أيام أمس آسل زبز حد معنا يبزحات فقري كالزحلية
اتخاسا مودعتا زعقس قنا خدحنيو زوانجل منقسي خا نمسكر كلهم عذاب أبزل عالم كسبخيو شو مودعتا يمس اتبنبي دانيال تبهله نايت افقات رخصات اب تقدس سفراق اي منترأهم اتزنبب يستوعل شعو اب يهودا زلو ناب اخراني هدمو اب زبان ناسي زلو خا كبيت قال خمالو كمالا اي ورد او وفر زلو دما خدان خوستد ندحريت هاي ملس بتاغنتي اغنان نطنساتن زطبوان ويلان شعو مكراك خونيو كوم زبلا خا مجمرتا علم كسعمود لومي زي كنا كتد ما زي خون يمو تمهدامكم بخرمتي ويبسن بدكي يخون سلمونو تن معلتاتتين انت زي حاط راس غاز لبس كله اي مدحنن من انت توم حريات قنا تن معلتاتتين كحاط رايين شو قال انه كريستوس ابزي ويابتن تبلخم اي تؤمنوا ومن حاسوت مسيحتن ناي حاسوت نبياتنكم اصيمو انت تخالم سينتهم حرياتك واخسحتو عبيت تأمرتن تأمراتن كقبرو ايام انه اقدمه نغركم انه ابرخالون تبلخم ما يتوصو أبيت اللون تبلغهم من أي تؤمنوا بركي خام براق بريئو خسع معراب كم ذرئه مساعات ود سبك آكم أخونيو أبت جنب ذلوا أمراتات كأنا بوك أكبو إيام تحرم كرات قنتي جنابو بو صحيح كسلمت ورحون برهنا أي كتبن إياه كواخبتي كاب سمايك ودقو حيلتها سماياتون كان قد كتو إيام شعوت امرت ود سب كاب سماي كرئه شعود ما كلهم عليتات أهزام مدري كبغيو نود سب كأ أبو زحيلن جرمان بوزح حيلن قرمان بدمنا سمايك مسخلو كريء ويوم نملاختو خاب برتعد هاي ملخات كل أخم نتوم حرياتو كاب تحد وسن سماي ساعة تحد وسن كاب 4 يوم عز النفاسات كبوم يوم مسلاو كاب بلست مهرو جنا فرام سلملمه قصلاون مستطعه كرمت خمس قربت فلطو يخم قوم دما نسخاتكم زي كل مسرأكم ناب أفدق ناب أف بيت مقراب فلطو زي كسع كل زي كله كسع زخون زولد زي كم زي حلف بحق لكم الله سماين مدرن كحلفيو على جناك حلفني بلا كرسندك أما زامرتو نعم من قال لك دوس وانكين دهرا وانجيل بتسعة ساعات ملة سلوس لك كذا زي أكل باتي تكأوج زي أبيهر هذا كله أبسكو سرا إلي تأوج زيه وأملاك اسم أنا جبر بدفرات أوكي وأن زاهلل تأزاد آتيك أجزئو أما تمس بس واتيك أو ملاكتك أو دك تنبر أنت أو ما كنن زبا أمان دي بمن برس واتيك وتجاب هابيك هاللو أحزاب 4 نفاسات ما أتنا فمدر ويفلت كالأم كالا بيمان وبس أقام بأهاتيك قال أبا جاي قوم بيمان كوات علي بس أقام كويت فسو إلا بيمانك مثلك إلا قبر فقعدك إلا بتو إلا تأخذ بهجاتك بهجاتك وأك أبوان إلا بتو إلا أبلوك جزير هبك وأسيك أما أسمك وأما نقدتك توقفك وسأبياتهم وأما أراكك ألبسك وأما تموقعك حوسك وأما دويك تلوكك سبيها يتفسوا بمقباراتهم من نيات وينسوا أسباب مفدفدة إمعات علي صادقان السيح وروسي وزل علم وآت علي واستكنانية سمو أو أبدان وأيمرو إلا أمر بمراتي فسوبات ويتمكو أم فتقبر مرات أم كن ما يمسال عليكم وكنن يهو لما كنوا سوف أم مدهني نتنقر ويبلم لا أدعي هو هذا كما أمدرك ليتم ألي كون فاسي كاسمو أو هو يظهركم اسم الولد أقوال ما ياوي تفسم لعلي هو زصحوب والسمس هذا نبيات ووتو ويكون بقات بها وفسا وفسم اسكتب سامية علم كريستوس مدعنينه ما سعى وهم وما ماته بيزونه يدلوا لنا يدلوا لنا يزي كمان نطيق فكاري أما صحفت زملكو سنة وأكو لسمي بعتي تو زين بلا دائمو نبرها ببرهان زي حتى وسأل بابينا ويمرهان هذا مدهني تنفساتنا اسمنا واي زي صبروا يدقيق أجزاء هذا أوالده وقال أما إياكم وتنسنات لهي نسوا مني هون أنا سياد زهري ونسري إزياني
እፎይ ሰማይ ላይ ቀረባ ሀበ እግዚአብሔር ደቂቀ እግዚአብሔር ወለ መንገለ ፍትወታ ዘሥጋ ውሉደ ሥጋው በእንተ ዘይቤ መጽሐፍ አምላክ ወሰወር ደቂቀ እግዚአብሔር ሀበ አዋልደ ሰብእ ውእቶን ሰናያተ ላህይ ነስኡ እምን ይሆን አንስያ ዛሬ يبل دقيق እግዚአብሔር በእንተ ደቂቀ ሴት እስመ ሴት ኮነ መፍቀረ እግዚአብሔር ወደ ጩኺ መስልዎ በኋራት ወይ በደቂቀ ሥጋ ለተወልድ እምቃየል እስመ ኮን መነፋ መፍቀሪያነ ፍትወዘ ሥጋ ነጽሪ እዚኒ ኦዝንቱ ለዝንቱ ፍድፍድና መጽሐፍ አምላካው ፈከረ ለነርክሰሙ ወምርአተሙ ከመውተሙ አቆለ አውስበ ወነሲአ ንስያር ለረችበ ውሉድ ባቲቱ ዘሃለዩ ዳይሙ ለተመጥወ ፍትወዘ ሥጋ ጠይቅ እቸፎ ኮነ ሃልዮ ፍትወዘ ሥጋ እኩይ እምዝሙት ወእምአርኦት ወፎ ለነ አስተአድሞ ለህይ ወስን ምክንያት ለሙስና ሀጉል ወሪሄቅ እምረድኤት አምላካዊት ወበእንተ በእግዚአብሔር ይኩን መንፈስ የዲበ ዝንቱ ትውልድ እስመ ሥጋ እሙንቱ ወይኩን መዋዕሊሆሙ ምእተ ወእስራ ምእተ ርኢከኑ አብየ በዛቲ ትውልድ ወሰማሃ ጣን ርኢኩኑ እፎ ኮነ አስተአድሞ ሥጋ ምክንያት ለኩሉ እከይ ርኢከኑ እፎኑ ኮነት ፍትወተ ዝሙት ምክንያት ለሃጉል ዘይደፍን ወአሳሪተ በኩሉ እከይ ርኢከኑ እፎ አርሃቀት ምህረት እግዚአብሔር ወሰወረት ዋካ ህብረት ወአይጸረት ነሃ ሞኤል ወአብጽሐት ሃበ ኩሉ እከይ ርኢከኑ እፎ ይሰመዩ ኢለይፈቱ ልደታት ምድራዊያተ ዘሥጋ ርኢከኑ ምግባራተ ሃጉሎሙ ወሪኢ ሚመጠን ድቀተ ዘወረደ ዲቤሆሙ ሰማይ ኩእፎ ዘመን አስራ በሰማይ ወተፈትሐ አንቀይተ ማይ ምቅጥ ወከደነ አይ ኩሎ ዘሥጋ ወአማሰነ አዕዋፈ ወአራዊተ ወኩሎ ዘይታወስ ወሰራሪተ ወኩሎ ዘቦ መንፈሰ ሕይወት ርኢከኑ ዳሃሪቶሙ ለኃጥኣን ሙርአን ወለእመት ብየ እፎ እንከ ዝንቱ ሃጉ እኮይ በእንተ ፍትወተ ዝሙት ባቲቱ ወአውስአ እወ እስመ አንተ ትረክብ ዝሙተም ምክንያተ እከይ ብዙ እስመ ሃበ ሃሎ ስካር ወምርአት ወእከይ ሃሎ ኩሉ ምግባረ እኩይ ወበእንተ ዚብየ መጽሐፍ ሰበረ የእግዚአብሔር አምላክ ከመ በዝሃ እከየሙ ለሰብእ ላዕለ ምድር እስመ ዛቲ ሃሰሳ ቺት ኢቆመት ላዕለ ወራዙት ባቲታ ዳእሞ ወድቀት ሃበ እመቅ አረጋዊ ወወሬዛ ወብእሲት ወደቂቅ ወብዕል ወነዳይ ወገብሩ አጋዚ ወበእንተ ዚብየ መጽሐፍ አምላካዊ ወነሳ እግዚአብሔር አምላክ ላዕለ ኩሉ ፍጥረት ዘሥጋ ወሃለየ እንዘ ይብል እደመስሶ ለሰብእ ዘገበርኩ እምታሕተ ሰማይ ወለእንስሳ ወለኩሉ ዘይትሐወስ ወሰራሪት ወሰገኖታት ወአዕዋፈ ሰማይ ወፍካሬ ብሂለቱ ሰልኡል ከመዝ ብሂል እስመ አነ ገበርኩ ዘይደሉ ኩሎ ፈጠርኩ ወአጣጣይኩ ወአምጻይኩ እምሃበ ኢሃልዎ ሃበ ሃልዎ ወአብዛይኩ ሰናያተ ወአማይቀብኩ ለፍጥረት እጓለ እመሕያው አእምሮ ለዘይደሉ በዘመፍትው ወለዘይደሉ በዘኢመፍትው ወአምላክ በፈቃደ ሥጋሁ ወአምለጥክዎ መንግሥት ወውእቱ ሃደገ ምክረ ልዑል ወወለጠ ግእዘ በፍትወታ ዘሥጋው በእንተ ዝንቱ እፈቅድ አንጽሐ ለኩላ ምድር እምአመፃሁ ወአህጉሎ እምኩሉ ዘታሕተ ሰማይ ወእደመስሶ እምነ ምድር ወአማስኖ በኩነኔ ዘአልበቱ መጠን ወሰበረ ጠየቀ ዘንተ ሰመ ምግባሮሙ ለኃጥኣን ነጽር ሃበ ፍድፍድና ሄራን ወነአ ሃበ ማእከል ወአልዕል ንጻሬከ ሃበ መልዕልት ከመ ታይምር وإي بفتوات وإي بتدلو إلى بلي وإلى سكار وإلى كل فتوات هذا سجادة إمو خور بماء مرآن صنع كما أنبسا والأول كما نسر وصنو كما ابن أدماس وتميت لما أودي ومجا سسة لهاتشتم وأكابية لك ألم سسة سنات اسكدل وداسي مجزيابير ودهنا أما إكال اللي تاقلوا ومنكر فأهدو هير وصدق هيا سما إلاف اللوان اللي يتهلقوا وقفوا بهاتيات زمد أقوى لما ياو تحقل زمد انسسا وبهريت أهدوس عدك تحدث فترات كالي أو لأبايا هاي لهريت زاد هانتو لأركة إما إكالك قدسان وسورت بمن طلعت مرت وما تقتو بها صورة رديئات
وكدنته بألباس فكر ورسيته هذا لبزهان أيزاوي ينوه فكارها يدلونا كما نلبو زنت نجرا وندي وسا إذا ليلة ومعلت أمني نومنا وأمني تنسائنا كما يكون مدهانيتا نتبالها بس أجهول مدهانيتا لمدهانينا إجزاء بيهر ذلتو سبحات العالم أعلم من تصنع زابية كريستيان زيان من تقولن باسم قدسان أبوتاتنا تسمي أبيات كريستيانين من تقدامات أبوش تنزنبرو أرجوتن من تحلوا كل عالمن إجزاء بيهر كاب كل خفوق حلوا من عناون حتياتنا كحد قلنا صليو من تتمام زابوتات زي أزلوا بكل حمام بسجان بنفس زحمة مبتاتنا نديتاتنا نحواتنا نحاتنا من تتمام كل بوتا زلوا حمامات إجزاء بيهرنا عنا نعتاتهم من سنة نجر قبرلنا هو تمتعنان كحلوانان حتياتنا كحد قلنا صليو انت توم بمدر بدان ببحر بايرن بافلاقاتم بقلاياتم كل خالي مقدون زقوا عزبوتاتنا نديتاتنا نحواتنا نحاتنا እግዚአብሔር በቁን መገድኹ መርሐሙን በሐጎስም ፍሳንና በዓደም ከእትወምን ንዓናውን ኃጢአትና ከሓድገልና ጸልዩ እንተ ፍራግሮም ፍራይ ዋምን ወይንታትን ምንትታብ ኩሉ ዓለም ዘሎ ፍረ ዝፈርእ እፅዋትን እግዚአብሔር ክባርኾን ከብዝኾን ብዘይገለጥ ፍኣት ከፍርየን ንዓናውን ኃጢአትና ከሓድገልና ጸልዩ ክርስቶስ አምላክና ምሕረትን ፍቅርን ክበና ንልቢ ገዛእትን ድያንን ኩሉ ሳ بسناي نجار كره رحلنا نعناون حتياتنا كحد قلنا تصليو من تمفكر جابير مرح حجر المسافنتون مكان سراويتون جابير بسلام حليكم برمن نبيت كريستيان سناي نجار كحسبه من عناون حتياتنا كحد قلنا تصليو من تبقنا تاي من زعرفون أبوتاتنا نديتاتنا نحواتنا نحاتنا كبتم قدامات أبوتاتنا يكان باباسات إبسكوباسات كساوتون دياقونات منكوسات نحواتنا زباويانن كم محبر كريستيان زعرفوا كلهم جابير نفسهم كعرفن كمحرمن عناون حتياتنا كحد قلنا صليو من تحدث من تغرس الناس بناك جابير كبارخون كبارخون كسام ودا ساعة سنفات بقناة هايمانات كسنا عمن عناون حتياتنا كحد قلنا صليو من سلام حنت قدس بقوي أواريا زقمت بيت كريستيان من تمدحان زبن من تحلوا كل بوتان عناون حتياتنا كحد قلنا صليو من تين قدوس أبونا أنطونيوس كعرفا من تبصو أب أسنا بمكاريسين بهوت حل نوح زمن أمن برسب كتم كسنع من عناون حتياتنا كحد قلنا صليو انتزام حبرنان كلهم كنا عيمان كنا عمنا زلهم محبر زبا كريستيانن جابير كحلوا من بسلام كفصم من عناون حتياتنا كحد قلنا صليو انتزام كابسبن كابن سسان ناب قدس بيت كريستيان ما بعض قربك جابير كبارخوا من كسنعون كردو من عناون حتياتنا كحد قلنا صليو انت كلهم تم بيت كريستيان سناي نجر زحسو سماتن من تتمام كل بوتا نقولنا نجر زدوكمن بقولنا عمنا كنا هايمانات زلومن جابير كبارخوا من عسوام كوبا من محرتو أبعتهم جبرن حتياتنا عناون حتياتنا كحد قلنا صليو انت توم قربان عطان زيتن زنبو مسحفتنا قحبية مقدس زهوبو جابير أبز حاشا أبي يرساليم سماوي وتعصبهم كخفلهم من عناون حتياتنا كحد قلنا صليو عبيتي أبوتاتن اللي كونت بيت كريستيان ذكرنا زبلنا نذكرهم زعزتنا الناس وكبب بسمام እግዚአብሔር ክባርኮም እና ፍቅር መገዛትን መኳንንትን ሰበስልጣንን ፍቅር ክቦምን ንዓነውን ኃጢአትና ክሓድ ገልና ጸልዩ እንተ ድኻታትን መሳኪን መበለታትን ዘኽታማትን ጭንቋትን ስኡናት ሰባትን ዘርኢ ዘርኡ ሓረስቶትን ሸጡን ዝዕድጉን ኣብ ኩሉ ቦታ ዘለዉ ሽጉራት ሰባትን እግዚአብሔር ክምሕሮምን ይቕረ ክብለሎምን ንዓነውን ኃጢአትና ክሓድ ገልና ጸልዩ እንተ ቶም ኣብ ቤተ መቕደስ من تتما بيت مأسر تساقيون تجنقون عدم حديقهم تسدون أمركو زلهم مأسر سيطان تأسرون جابير كاب كل خفوق قدحنا من كمحرم من عناون حتياتنا كحد قلنا تصليو انت كلهم
እቶም ነፍሶም ምሕረት ምን ትረኽቡ ኣብ ቅዱስ ቤተ ክርስቲያን እዚኣ ተኣከቡ ሰባት ቀልጢፎም ምሕረት እግዚአብሔር ኣምላኽና ክረኽቡ ንዓና እውን ሓጢኣትና ክሓድገልና ጸልዩ ኩሎም ዘኩሩና ዝበሉና ኣብ ጸሎትና ክንዝክሮም ዝኣዘዙና እግዚአብሔር ብሰናይ ነገር ክዝክሮምን ክምሕሮምን ሓጢኣትና ይቅረ ክብለልና ንጸልዩ እንትዛሶም እዚኣ እግዚአብሔር ከፈጽመና ፈተና ጸላእ ከርሕቐልና ነፍሳትና ከድሕንን ምሕረት ክህበናን ሓጢኣትና ክሰረየልና ንጸልዩ እግዚአብሔር ምን ትቕረርሃልናን ክምሕረናን ጸሎትናን ልማነናን ክቕበል ነዛ ፋሲካ እዚኣ ብሰላም ከፈጽመናን بفصم حقوسم فسام برهان تنساو كرينا أنا ونحطياتنا كحد قلنا تصليو يا بير متقرر علنا كمرنا صلتنا لما نقبلنا زفاسي كازي أب سلام كفصمنا بفصم حقوسم فسام برهان تنساو كرينا أنا ونحطياتنا كحد قلنا تصليو يا بير متقرر علنا كمرنا صلتنا لما نقبلنا زفاسي كازي أب سلام كفصمنا بحقوسم فسام برهان تنساو كرينا نعنا ونحطياتنا كحد قلنا تصليو
ክርያላይሶን አማኑኤል ናይ ክርያላይሶን ክርያላይሶን ትሱጣስናይ ክርያላይሶን ክርያላይሶን ተስቦጣናይ ክርያላይሶን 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 እብኖዲናይ ክርያላይሶን ክርያላይሶን ታውስናይ ክርያላይሶን ማስያስናይ ክርያላይሶን ክርያላይሶን ኢየሱስናይ ክርያላይሶን ክርያላይሶን ክርስቶስናይ ክርያላይሶን ክርያላይሶን አማኑኤል ናይ ክርያላይሶን ክርያላይሶን ተስቦጣናይ ክርያላይሶን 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 ሰላም ለኪ ማርያም እክል ሰላም ለኪ መጽኒተ ኃይል ሰላም ለኪ ብርሃኑ ለገጽ ሰላም ለኪ የወይን ዘነፈር አስ ሰላም ለኪ እርጎ ክብር አራዝ ሰላም ለኪ ለቤት ቤተ ትእዛዝ ሰላም ለኪ አሳእንች ወርድ ሰላም ለኪ ወለአክሊልች ጓጽባህ ሰላም ለኪ ደመና ዘናም ንጽሕት ሰላም ለኪ ዘይከውን ለቅድሳት
ሰላም ለኪ ወለተ ኢያቄም ወሐና ሰላም ለኪ ስርጉት በቅድስና ሰላም ለኪ ደብረ መቅደሱ ለኖህ ሰላም ለኪ ዘአድኃንቺ ዮማየ ሰላም ለኪ ሃይመተ አብርሃም አብ ሰላም ለኪ ዘኮንቺዮ ከመ ተድባብ ሰላም ለኪ በዛዊተ ኩሉ ዓለም ሰላም ለኪ ስፋኒት በአርያም ሰላም ለኪ አስምኒ ቃለ ፍስሓ ጊዜ በሐዘን አስቆቁ ሳሂል እንስራቁ ለእሳተ ሐዘን እስከይቈርር ሞቁ ማርያም ለሃተ ጽድቁ ሰላም ለኪ አስምዕኒ ነገረት ቃለ ፍስሓ በጊዜ ሐዘን አስቆቁ ይምጻእ ምስራቁ ለእሳተ ሐዘን እስከይቈርር ሞቁ ማርያም ለሃተ ጽድቁ አስምዕኒ ቃለ ፍስሓ ጊዜ በሐዘን አስቆቁ ሳሂል ይምጻእ እንስራቁ ለእሳተ ሐዘን እስከይቈርር ሞቁ ማርያም ለሃተ ጽድቁ ሰላም ለኪ አምላኬ ነጽረኒ ወትረ ወይትገኒ ዘልፈ እስመ አንተ ትብየ ዘትከስት አፈ ትፈጽም ሕገ ተጽፈ ስብሐት ጊዜ ትወፅእ ነፍስከ እስከይሰማዕ ኤሎሄ ኦ ዘትብየ ኤሎሄ ኤሎሄ ኢየሱስ አምላከ ርኅራኄ ስብሐት ለከ አመታስቲየነ ደመ ገቦከ ነባብየ ራይከ ሐሞተ ወከርቤ ሰማይኩ በጊዜ ትቤ ስብሐት ለከ ሰለትከ መዊተ በመልዕልተ ቅዱስ ጸልቦ እንዘ ኃጢአት ላዕሌከ አልቦ ኢየሱስ ርጉዝ ዘገቦ ስብሐት ይኩን ወዘያረስት ካዘ ማይም ለደመ ወዘጎበከ ጊዜ ተረግዘ ስብሐት ኖላዊ ነሄር ወአቃቢነ ጽኑ እንተ ተሰቀልከ መልዕልተ ምስዋዕ ኢየሱስ ቤዛ አባግዕ ስብሐት ከፍሌተ እግዚኦ ከመ ቁርባን ጥሉል በበሱባኤ ዘትከፍል ዛቅረብኩ ለከ ህልቆዮ ቤል ስብሐታተ ዘአንስትክል ስብሐት ወከፍሊተ እግዚኦ ከመ ቁርባን ጥሉል በበሱባኤ ዘእከፍል ዘአቅረብኩ ለከ ህልቆዮ ቤል ስብሐታተ በዘአንሰ እክል ስብሐት ከፍሌተ እግዚኦ ከመ ቁርባን ጥሉል በበሱባኤ ዘእከፍል ዛቅረብኩ ለከ ህልቆዮ ቤል ስብሐታተ ዘአንስትክል ስብሐት ለክሙ ስሉስ ቅዱስ ነገሥተ ሰብአቱ አብያት እለ በላይክሙ እሳትየ ሃይመት አሐደ ህብስተ ትስልስት ስብሐት በላይክሙ ላይመን በይነ ፍቅረ ፍጹም ዘበኃይልክሙ ሃይወላህነ ሥላሴ ክቡራነ ስም ስብሐት ከመ ባሕር ስፉህ
ወከመ እሳት ጽዱድ ዘሃለውኩሙ ትስልስተ አካል ሥላሴ ነገሥተ ኃይል ስብሐት ዘይተቃሰፍ ወድረ ወይትትመዓው ዘልፈ እንዘ ሰብእ ይገብር ኃጢአት ዘልፈ በመጽሐፍ ከመ ተጽሕፈ ስብሐት ድኅረ ልቦናሁ ጽየወ ፍቅራቲ ለዘወጻረድ እምሃይማኖት ዘመሃርክምዎ በእስራኤለት መሃሩን ሥላሴ ነገሥት ስብሐት ድኅረ ልቦናሁ ጽየወ ፍቅራቲ ብእሲት ለዘወጻረድ እምሃይማኖት ዘመሃርክምዎ በእስራኤለት መሃሩን ሥላሴ ነገሥት ስብሐት ድኅረ ልቦናሁ ጽየወ ፍቅራቲ ብእሲት ለዘወጻረድ እምሃይማኖት ዘመሃርክምዎ በእስራኤለት መሃሩን ሥላሴ ነገሥት ስብሐት ስብሐት ለእግዚአብሔር ችያነ ዘፈጠረ ከመ ናምልኮ ስብሐት ማርያም እመ አምላክ ዝትነ ወመድኃኒትነ ስብሐት ለመስቀለ ክርስቶስ ዕፀ መድኃኒት ኃይልነ ወፀወንነ ጸሎተ ሃይማኖት ናምን በአሐዱ አምላክ እግዚአብሔር አኀዜ ኩሉ ገባሬ ሰማያት ዘያስተርኢ ወዘኢያስተርኢ ወነአምን በአሐዱ እግዚእ ኢየሱስ ክርስቶስ ወልደ አብ ዋሕድ ዘህሉ ምስሌሆሙ ቅድመ ይትፈጠር ብርሃን ዘእምብርሃን አምላክ ዘእምአምላክ ዘበአማን ዘተወልደ ወአኮ ዘተገብረ ዘኡሩይ ምስለ አብ በመለኮቱ ዘቦቱ ኩሉ ኮነ ወዘእንበሌሁ ውስተ አልቦ ዘኮነ ወኢምንትኒ ዘበሰማይኒ ወዘበምድርኒ ዘበእንቲአነ ለሰ ወወልደ መድኃኒት ወረደ እምሰማያት ተሰብአ ወተሰገወ መንፈስ ቅዱስ ወማርያም ቅድስት ኮነ ብእሴ ወተሰቅለ በእንቲአነ ጲላጦስ ጴንጤናዊ ሀመ ጸሎተ ብራቼ ኦ ስሉስ ቅዱስ አብ ወልድ መንፈስ ቅዱስ ፍቁራት ክርስቲያን ዝኾነ ዝበኻ በረኸት ሰማያውያን ምድራውያን ባረኽ ጸጋ መንፈስ ቅዱስ ናባና ንኣኽ ናይ ቅዱስ ቤተ ክርስቲያን ኣብ ደገታት ምሕረትን ብሃይማኖትን ከም ዝረሓው ግበረልና እምነት ቅዱስ ሥላሴኻውን ክሳዕ መወዳእታ እስትንፋስ ፈጽመልና ኦ ጎይታ ኢየሱስ ክርስቶስ ንዝሓመሙ ብፅባብ ፀሓዮም መፈውሶም መገሻ ንዝኸዱ ኣቦታትናን ኣዴታትናን ኣሕዋትናን ብቑኑ መገዲ ምርሓዮም ብሰላምን ብጥዕናን እናቦቶኦም ለሶም ንፋሳት ሰማይን ዝናማትን ባርኽ ከም መጠን ጸጋኻ ናይዚ ዓመት እዚ ኣፍረ ምድሩን ባርኽ ኣብ ገጽ ምድርኻ ዘወትር ሓጐስን ተድላን ግበረልና ሰላም ካጽንዓልና ኩሉ ግዜ ንዓና ሰናይ ነገር ክሓስቡ ልቢ ጽኑዓት ሓያላት ዝኾኑ ምለስ ኩሉ ሰዓብ ቅዱስ ቤተ ክርስቲያንካ ንዝእከቡ ሊቃውንቲ ቤተ ክርስቲያን ሰላም ሃብ ወኣምላኽና ነፍሲ ወከብ ብስም ኣብ ቅምና ሓያላት ዝኾኑ ሰላም ኣብዝሓሎም ብቑና ሃይማኖት ኮይኖም ዝመቱን ዝዓረፉን ኣቦታትናን ኣዴታትናን ኣሕዋትናን ሓትናን ኣዕርፍ ክርስቶስ ኣምላኽና ኣብ ኢየሩሳሌም ሰማያዊት ዋግኦም ክኸፍሎም ብዕጣን ብቁርባን ብወይኒ ብመርዮም በመራህትን መጋረጃን መጽሓምትን ማባት ብኣቑሑ ቤተ መቕደስን ዝሓልዩ ባርኽ ኦ ክርስቶስ ኣምላኽና ምሕረት ንምርካብ ኣብዚ ምሳና ተኣኪቦም ዘሎ ኩሎም ራሕራሓሎም ኣብ ቅድመ ፍሬን መደንገፅን መንበርካ ምጽዋትን ዘቕረቡልካ ኩሎም ተቐበለሎም ንተጨነቐ ሰብነት ኩሉ ሓጉስ ብጽኑ ማእሰት ተኣስሩን ኣብ ስደትን ኣብ ምርኮን ዘለውን ብመሪ መግዛእትን ተታሕዝኑ ኣምላኽና ድሕኖም ብምሕረትካ ድሕኖም ኦ መምህርና ኢየሱስ ክርስቶስ ናባኻ ኣብ ንጽልየሉ ግዜ ክንዝክሮም ንዝኣዘዙና ኩሎም ኣብ ሰማያዊት መንግስትኻ ዘክሮም ንዓይኒ ሓጢአተኛ ባርያኻ እውን ዘክረኒ ኦ ጎይታ ህዝብኻ ኣድሕን ንስኻ እውን ባርኽ ንዘለኣለም ሓልዎምን ዓብዮምን 12 ኣውነ ዘመት ሰማያት 41 ችርያ ላይ ሶን ድገም
ሰላም ለኪ ዘንሰግድ ንብለኪ ማርያም ለናስተበቋሽ ማርያም ተማሰነች በእንታና አመች በያጨው አበች ማህበረን ድንግል ባርስ በተዝነ ማርያም ወይታና አቢ ነፍሴ ለእግዚአብሔር ወተታሰይ መንፈስ የባምላች ወመድኃኒስ መሪህ ማማላ አመትና ዘስ ያስተበስበኒ ኩሉ ትውልድ እስመ ገብረ ሊት ኃይል አብያተ ወቅዱስ ሞሳይኒ ለትውልደ ትውልድ ለለ ይፈርህዎ ወገብረ ኃይል በመዝራእቱ ወዘረዎም ለለ ያቢ ህሊና ልቦም ወነሰቶም ለሀያላን መናብርትዮም አብዮም ለትውታን ወአዝገቦም በረከት ለርሁባን ወፈኖም ራቆም ለብላን ወተወክፎ ለእስራኤል ክልኤሁ ወተዘከረ ሳህሎ ዘይበሎም ለአቡይና አብርሃም ወለዘር እስከ ለዓለም ስብሐት ላ ባርክን ወቀድስና አንጽህን ኦግዝእትየ ማርያም በከመ ቃርዲሽ ለቅዱስ ኤፍሬም ከማሁ ለገብርች አሐቱ አባይ ሰመራ ለወለዱነ በሥጋ ወላ ሐፀኑነ በጸጋ ወላ አስተማሩነ ቃለ ሃይማኖት ብን ዝኾነ ኣዳም ናፃ ኸውፅኦን ናብቲ ናይ ቀደም ቦታኡ ክመልሶም ፈተወ ቅድስት ድንግል ለምንልና ቅድስት ድንግል ለምንልና ጎይታ በሥጋ ካብ ቅድስት ድንግል ብዘይ ዘርኢ ሰብኣይ ተወሊዱ ኣድሃነና ንሄዋን ነታተመ ዘስሓታ እግዚኣብሔር ንሕማምክን ፃዕርኽን ኣዝየ ከብዙሐ እየ ብምባል ኣብ ልዕሊኣ ዝፈረዶ ልቡ ፍቅሪ ሰብ ስለ ዝሰሓቦ ናፃ ኣውፅኣ ቅድስት ድንግል ለምንልና ቅድስት ድንግል ለምንልና ኢየሱስ ክርስቶስ እቲ ሰብ ዝኾነ ቃል ኣባና ሓደረ ንሕና እውን ከምቲ ነቦኡ ሓደ ዝኾነ ወዲ ዝረኸቦ ክብሩ ረኣና የቕረኽብለልና ፈተወ ቅድስት ድንግል ለምንልና ቅድስት ድንግል ለምንልና ቅድስት ድንግል ለምንልና ኦ ወዲ ሰብ ኩልኻ ተሓጎስ ደስ እውን ይበልካ እግዚአብሔር ንዓለም ኣፍቂርዋ እዩ እሞ ብኡ ዝኣምን ኩሉ ምእንቲ ክድሕን ነቲ ሓደ ወዱ ጎጃ ሃበ ልዑል ቅልፅሞን ለኣኸልዳ ቅድስት ድንግል ለምንልና ቅድስት ድንግል ለምንልና ኣዳም ዝኾነ ክርስቶስ ኣባኺ ስለተወለደና ምውላዱ ከዓ ነቲ ቀዳማይ ሰብ ኣዳም ካብ ምድሪ ሲኦል ናብ ገነት ክመልሶ ናይ ኩነኔ ሞት ፍርዲ ክስዕር እዩ ኦ ኣዳም መሬት ኢኻ እሞ ናብ መሬት ከዓ ክትምለስ ኢኻ ዝበሎ እዩ ብዝሒ ሓጢኣት ኣብ ዘለዎ ጸጋ እግዚኣብሔር ይበዝሕ እዩ እሞ ኦ ቅድስት ድንግል ለምንልና ቅድስት ድንግል ለምንልና ነፍሳትና ደቂ ሰብ ኩሎም ይተሓጎሱ ደስ ይበሎም ንንጉስ ክርስቶስ ከዓ ምስ መላእኽቲ ኮይኖም ዓው ኢሎም የመስግንዎን እግዚአብሔር ኣብ ሰማይ ምስጋና ይኹን ንደቂ ሰብ ከዓ ኣብ ምድሪ ሰላም ይኹን እናበሉ እቲ ናይ ቀደም መርገም ምኽሪ ጸላኢ ዲያብሎስን ኣፍሪሱ ናይ ኣዳምን ሄዋንን መጽሓፍ ዕዳ ቀዲዱ ናፃ ገይሩዎም እዩ ንሱ ከዓ እቲ ኣብ ሃገረ ዳዊት ዝተወለደልና መድሓኒና ኢየሱስ ክርስቶስ እዩ ቅድስት ድንግል ለምንልና ቅድስት ድንግል ለምንልና أبعد يعني ربي مركته شوعت ኦ ንነቢያት ሃገሮም ዝኾንኪ ቤተልሔም ተሓጐሲ ደስ ይበልኪ ምክንያቱ ተቐዳማይ ኣዳም ዝኾነ ክርስቶስ ኣባኺ ስለ ዝተወልደ ምውላዱ ከዓ ነቲ ቀዳማይ ሰብ ኣዳም ካብ ምድሪ ሲኦል ናብ ገነት ክመልሶ ናይ ኩነኔ ሞት ፍርዲ ክስዕር እዩ ኦ ኣዳም መሬት ኢኻ እሞ ናብ መሬት ከዓ ክትምለስ ኢኻ ዝበሎ እዩ ብብዝሒ ሓጢኣት ኣብ ዘለዎ ጸጋ እግዚኣብሔር ይበዝሕ እዩ ቅድስት ድንግል ለምንልና ቅድስት ድንግል ለምንልና
ጎይታ ኣብ ዓለም ንዝነብሩ ንኩሎም ደቂ ሰብ እተብርህ ናይ ብሓቂ ብርሃን ምእንቲ ፍቕሪ ደቂ ሰብ ናብ ዓለም መጻኻ ኩሉ ፍጥረት ከዓ ብምምጻኻ ተሓጐሰ ንኣዳም ካብ ስሕተት ወይ ፍዳ ኣድሕንካዮ ኢኻ ንሄዋን ካብ ጻዕረ ሞት ነፃ ጌርካያ ኢኻ ንኹልና እውን መንፈስ ውልድነት ሂብካና ኢኻ ስለዚ ምስ መላእኽትኻ ኮይንካ ነመስግነካ ኣሎና ቅድስት ድንግል ለምንልና ቅድስት ድንግል ለምንልና ብዕለት ሰሉስ ዝንበብ ዝጽለየ ናይ ኣዴና ቅድስት ድንግል ማርያም ወላዲተ ኣምላክ ምስጋና ኣክሊል ትምክሕትና ጀማሪ ድሕነትና መሰረት ንጽህናና ብድንግልና ማርያም ኮነ ምእንቲ ድሕነት ሰብ ዝኾነ ኣካላዊ ቃል እግዚኣብሔር ወለደትልና ብርግጽ ሰብ ኮይኑ እንተተወልደ እውን ፍጹም ኣምላኽ እዩ ንሳ ብድንግልና ከዓ ወሊዳቶ እያሞ ናይ ሙላዳ ሓይሊ ክንገር ዘይከኣል ኣደናቒ እዩ ስለዚ ቅድስት ድንግል ለምንልና ቅድስት ድንግል ለምንልና ጎይታ ብፍቓዱን ብስምረት ኣቦኡን መንፈስ ቅዱስን መጺኡ ኣድሓነና ኦ ፍጽምቲ ድንግል ማርያም ናይ ድንግልናኺ ክብሪ ዓብይ እዩ እግዚኣብሔር ምሳኺ ስለ ዝኾነ ከዓ ጸጋ ረኺብኪ ኢኺ ንስኺ እታ ያዕቆብ ካብ ምድሪ ክሳብ ሰማይ እትበጽሕ መላእኽቲ እግዚኣብሔር ከዓ ብኣኣ ክድይውን ክወርዱን ዝረኣያ መሰላል ኣስካላ ኢኺ ቅድስት ድንግል ለምንልና ቅድስት ድንግል ለምንልና ሙሴ ብሃልሃልታ ሓዊ ተኸቢባ ኸላ እሞ ዘይተቓጸለት ዝረኣያ ገረብ ዕፀ ንስኸ ኢኺ ንሱ ከዓ ወዲ እግዚኣብሔር መጺኡ ኣብ ከርስኺ ዝሓደረ ናይ መለኮቱ እሳት ድማ ኣየቃጸለክን ቅድስት ድንግል ለምንልና ቅድስት ድንግል ለምንልና ዘርኢ ከይተዘርአ ፍረ ህይወት ዘፍረየኪ ግራት ንስኺ ኢኺ ከምኡ እውን እታ ዮሴፍ ዝተሻየጣ እሞ ኣብኣ ከዓ ክቡር ዕንቂ ዝረኸበላ መዝገብ ሳንዱቕ ንስኺ ኢኺ ንሱ ድማ መድሓኒና ኢየሱስ ክርስቶስ እዩ ኣብ ከርስኺ ጸርክዮ ኣብዚ ዓለም እውን ወለድክዮ ቅድስት ድንግል ለምንልና ቅድስት ድንግል ለምንልና ንመላእኽቲ ደስትኦም ዝኾነ ጎይታ ዝወለድኪ ድንግል ተሓጐሲ ንነቢያት ዜና ትንቢቶም ዝኾነ ንጽሕቲ ድንግል ደስ ይበልኪ ተሓጐሲ እግዚኣብሔር ምሳኺ ስለ ዝኾነ ሞገስ ጸጋ ረኺብኪ እሞ ደስ ይበልኪ ተሓጐሲ ንኹሉ ዓለም ደስ ዘብል ቃል መልኣኽ ተቐቢልኪ እሞ ደስ ይበልኪ ተሓጐሲ ንኹሉ ዓለም ዝፈጠረ ጎይታ ዝወለድኪ ኣደ ደስ ይበልኪ ተሓጐሲ ቅድስት ድንግል ለምንልና ቅድስት ድንግል ለምንልና ኣምላኽ ንምውላድ በቂዕኪ ዝኾንኪ ኣደ ተሓጐሲ ደስ ይበልኪ ኦ ንህዋን መድሃኒት ዝኾንኪ ኣደ ተሓጐሲ ደስ ይበልኪ ነቲ ንኹሉ ፍጥረት ዝምግብ ጎይታ ጸባ ዘጥበኽዮ ኣደ ኢኽሞ ደስ ይበልኪ ኦ ቅድስቲ ናይ ኩሎም ህዋን ጻድቃን ኣደ ኢኽሞ ተሓጐሲ ደስ ይበልኪ ክትልምንልና ናባኺ ነንቃዓርር ኣለና እሞ ቅድስት ድንግል ለምንልና ቅድስት ድንግል ለምንልና ኦ ድንግል ኦ ቅድስት ኦ ወላዲት ጎይታ ንጽህቲ ብዘደንቕ ምስጢር ኣባኺ ምስ ሓደረ ንጉስ ወሊድክልና ኢኺ ነቲ ገባር ሰናይ ብዛዕባ ዕቤቱ ብጥንቃቄ ከነዘንቱ ጀሚርና ክንፍጽምም ኣይንኽእልን ኢና እሞ ነርምም ስቕ ንበል ዕቤቱ ኣዝዩ ብዙሕ ኣደናቂ ትርኢት
እዩ ቅድስት ድንግል ለምንልና ቅድስት ድንግል ለምንልና ኣብ ደብረ ሲና ዝወረደ ህያው ናይ ኣብ ቃል ንሙሴ ሕጊ ዝሃበ ብግመን ብትክን ብጸልማትን ብነፋስን ርእሲ እቲ ደብሪ ዝሸፈነ ከምኡውን ብድምፂ መለኸት ነቶም ብፍርሃት ወይ ከዓ ብጥርጥር ዝቆሙ ዝገንሕ እዩ ቅድስት ድንግል ለምንልና ቅድስት ድንግል ለምንልና ንሱ ድማ እቲ ኣብ ደብረ ሲና ዝወረደ ናባኺ ዝወረደውን ንሱ እዩ ኦ ብትሕትና እትዛረብ ደብሪ መፍቀር ሰብ ዝኾነ ጎይታ ብዘይ ምልዋጥ ካባኺ ሰብ ኮነ ስጋ ለበሰ ከማናኽ ዝዛረብ ፍጹም ሰብ ኮነ እዚ ድማ ብመንፈሳዊ ጥበብ ኣምላኽ ኣብ ልዕሊኣ ሓደረ ፍጹም ሰብ ኮነ ንኣዳም ከድሕኖን ሓጢኣቱ ክሓድገሉን ብብዝሒ ይቕረይትኡን ምሕረቱን ናይ ቀደም ቦትኡ ዝመልሶን እዩ ቅድስት ድንግል ለምንልና ቅድስት ድንግል ለምንልና ንድንግል ዕቤታ ክንገር ኣይከኣልን እዩ ምክንያቱ ጎይታ ሓሪዋስ መጺኡ ኣብኣ ሓዲሩ እዩ እሞ ማንም ክቐርቦ ክምርምሮ ዘይክእል እቲ ኣብ ብርሃን ዝሓድር ኣምላኽ 9 ወርሒ ኣብ ከርሳ ተፃወረ ነቲ ዘይርአን ዘይምርመርን ማርያም ግና ብድንግልና ወለደቶ ቅድስት ድንግል ለምንልና ቅድስት ድንግል ለምንልና እቲ ነቢይ ዳንኤል ዝረአዩ እምኒ ኢድ ከይተንከፎ ካብ ነዊሕ እምባ ዝተፈንቀለ እሱ ካብ ኣብ ዝመፀ ቃል እዩ ንሱ መፂኡ ብዘይዘርኢ ሰብኣይ ካብ ድንግል ሰብ ኮይኑ ቃል እዩ ንሱ መፂኡ ብዘይዘርኢ ሰብኣይ ካብ ድንግል ሰብ ኮይኑ ኣድሓነና ቅድስት ድንግል ሆይ ለምንልና ቅድስት ድንግል ለምንልና ንስኺ ንጽሕቲ ጨንፈርናይ እምነት መቐመጢ ሙዳይ ኮንኪ ኦ ንጽሕቲ ወላዲት ኣምላኽ ቅዱሳን ኣቦታትና ቅንዕቲ ሃይማኖቶም ኢኺ ብድንግልና ስጋ ነፍስን ትህምቲ ኢኺ ንቃለ ኣብ ኢየሱስ ክርስቶስ ወለድክልና ንሱን መጺኡ ኣድሓነና ቅድስት ድንግል ለምንልና ቅድስት ድንግል ለምንልና ዲያቆን ሮቤል ንስኺ ኣደ ብርሃን ክብርቲ ወላዲት ጎይታ ኢኺ ነቲ ዘይርአ ቃል ዝጸርክዮ ንዕኡ ምስ ወለድኪ ድማ ብድንግልና ዝነበርኪ ብምስጋናን ብባርኾትን የኽብሩኺ እዮም ቅድስት ድንግል ለምንልና ቅድስት ድንግል ለምንልና ብዛዕባ ክብርኺ ኸዘንቱ ዝኽእል ኣየናይ ልሳን እዩ ኦ ንጽሕቲ ድንግል ኣዲኡ ንቓል ኣብ ነቲ ክሩቤል ዝስከምዎ ንጉስ መንበሩ ኾንኪ ኦ ብርኽቲ ብጽእቲ ንብለኪ ኣብ ኩሉ ውሉድ ወለዶ ስምኪ ንዝክር ኦ መልክዐኛ ርግቢ ኣደ ጎይታና ኢየሱስ ክርስቶስ ቅድስት ድንግል ለምንልና ኣደን ገረድን ዝኾንኪ ቅድስት ድንግል ማርያም ተሓጐሲ ደስ ይበልኪ ነቲ ኣብ ሕቑፎኺ ዘሎ ጎይታ ተሓጐሲ ደስ ይበልኪ ነቲ ኣብ ሕቑፎኺ ዘሎ ጎይታ መላእኽቲ የመስግንዎ እዮም ክሩቤል እውን ብፍርሃት ይሰግድሉ ሱራፌል ድማ ብዘይ ምቁራጽ ክንፎም ዘርጊሖም ይሰግድሉ እዚ እቲ ናይ ምስጋና ንጉስ እዩ ይብሉ ንሱ ብብዝሒ ምሕረቱ ሓጢአት ዓለም ክድምስስ መጸ ቅድስት ድንግል ለምንልና ቅድስት ድንግል ለምንልና በረኸታ ረድኤታ ናይ ኣዴና ቅድስት ድንግል ማርያም ክፈለና ኣብ ሰማያት ትነብር ኣቦና ስምካ ይቀደስ ሰማይ ከምኡ ድማ ምድሪ ይኹን ዕለት እንጀራና ልመሃበና ንሕናን ዝበደሉና በደሎም ከም ዝሓደግናሎም በደልና ንእሳና እንደገልና ካብ ኩሉ ካድሕና ፈተና ይትወና መንግስትን ሓይልን ክብርን ዘለኣለም ናትካ ኢማ ኣሚን ወዘቴ ማርያም ብናይ ቅዱስ ገብርኤል መልአክ ሰላምታ ሰላም ለክሉ ንሕሊናኺ ድንግል ስጋኹን ድንግል ኣደ እግዚአብሔር ፀባኦት ጎይታ ሰራዊት ሰላም ለክሉ ስኺ ኻበኒ ስብራኽ ብረኻት ስኹም ብሩኽ
وملت ጸጋ እግዚአብሔር ምሳኸዩ ኦፍስ ደስ በልክ ኃጢአትና ክሰረልና ፍትወድቂ ኢየሱስ ክርስቶስ ምንታና ምሕረት ለምንልና አሜን ሃሌሉያ ክርስቲያናት ከመዘ አክበሮሙ ለኦሪት ወለነቢያት ከመዘ አክበሮሙ ለኦሪት ወለነቢያት በወንጌለ መንግሥት በወንጌለ መንግሥት እንዘ ይብል ክርስቶስ እንዘ ይብል ክርስቶስ ወልደ ዳዊት ወልደ ዳዊት አሜን አሜን እብለክሙ አሜን አሜን እብለክሙ እስከ አመ ያሃልፍ እስከ አመ ያሃልፍ ሰማይ ወምድር ሰማይ ወምድር የውጣ እንተ አሐቲ ህርመታ እንተ አሐቲ ህርመታ ወአሐቲ ቅርጸታ ወአሐቲ ቅርጸታ ኢተሃልፍ እምኦሪት ወእምነቢያት ኢትሃልፍ እምኦሪት ወእምነቢያት እስከ ሰወበ ኩሉ እስከ ሰወበ ኩሉ ይትገበር ወይከውን ይብየ እግዚእ ዘበዕብራይስጥ ልሳን በወንጌለ ማቴዎስ ብርሃን ዘእምብርሃን ለእግዚእነ ኩልክሙ አብያተ ክርስቲያናት ከመ ዘአክበሮሙ ለኦሪት ወለነቢያት በወንጌለ መንግሥት እንዘ ይብል ክርስቶስ ወልደ ዳዊት አሜን አሜን እብለክሙ እስከ አመ ያሃልፍ ሰማይ ወምድር የውጣ እንተ አሐቲ ህርመታ ወአሐቲ ቅርጸታ ኢትሃልፍ እምኦሪት ወእምነቢያት እስከ ሰወበ ኩሉ ይትገበር ወይከውን ይብየ ዘበዕብራይስጥ ልሳን በወንጌለ ማቴዎስ ብርሃን
ወስብሃት ወዘእስከ ለዓለም ለከ ኃይል ክብር ወስብሐት ወዘእስከ ለዓለም ለከ ኃይል ክብር ወስብሐት ወዘእስከ ለዓለም አምላክየ ለከ ኃይል ክብር ወስብሐት ኢየሱስ ክርስቶስ ለከ ኃይል ክብር ወስብሐት ወዘእስከ ለዓለም ኢየሱስ ክርስቶስ ለከ ኃይል ክብር ወስብሐት ኃይል ወፀወንየ ውእቱ እግዚእ ወፀወንየ ውእቱ እግዚእ ኮንከኒ ረዳእየ እስመ ኮንከኒ ረዳእየ እብል ባኮትየ አቡነ ዘበሰማያት ይትቀደስ ስምከ ዘበሰማያት ይትቀደስ ትምጻእ መንግሥትከ ወይኩን ፈቃድከ በሰማይ ከማሁ በምድር በሰማይ ከማሁ በምድር ሲሳየነ ዘለለ ዕለትነ ሀበነ ዮም ዘለለ ዕለትነ ሀበነ ዮም እድግ ለነ አበሳነ ወጌጋየነ ከመንህነኒን ለዛበሰለን ይታብአነ ውስተ መንሱ ይታብአነ እግዚኦ ውስተ መንሱ አላ አድኅነነ ወባልሐነ ኩሉ እኩይ መዚአከ ይእቲ መንግሥት ኃይል ወስብሐት ለዓለመ ለዓለመ ዓለም ለከ ኃይል ክብር ወስብሐት አማኑኤል አምላክየ ለከ ኃይል ክብር ወስብሐት አማኑኤል አምላክየ ለከ ኃይል ክብር ወስብሐት ኢየሱስ ክርስቶስ ለከ ኃይል ክብር ወስብሐት ኢየሱስ ክርስቶስ ለከ ኃይል ክብር ወስብሐት ወዘእስከ ወፀወንየ ውእቱ እግዚእ ኮንከኒ ረዳእየ እብል ባኮትየ አቡነ ዘበሰማያት ይትቀደስ ዘበሰማያት ይትቀደስ ስምከ ትምጻእ መንግሥትከ ወይኩን ፈቃድከ በከመ በሰማይ ከማሁ በምድር በከመ በሰማይ ከማሁ በምድር ሲሳየነ ዘለለ ዕለትነ ሀበነ ዮም ዘለለ ዕለትነ ሀበነ ዮም ህድግ ለነ አበሳነ ወጌጋየነ ከመንህነኒ ንህድግ ለዘአበሰለን ኢታብአነ እግዚኦ ውስተ መንሱ አላ አድኅነነ ወባልሐነ እምኩሉ
ወስብሐት ወዘስከላለከ ኃይል ክብር ወስብሐት አማኑኤል አምላክ የለከ ኃይል ክብር ወስብሐት አማኑኤል አምላክ የለከ ኃይል ክብር ወስብሐት ኢየሱስ ክርስቶስ ለከ ኃይል ክብር ወስብሐት ወዘስከላለከ ኢየሱስ ክርስቶስ ለከ ኃይል ክብር ወስብሐት ኃይልየ ኃይልየ ጸወንየ ውእቱ እግዚእ ወጸወንየ ውእቱ እግዚእ መኮንከኒ ረዳእየ እስመ ኮንከኒ ረዳእየ እብል ባኮቴየ አቡነ ዘበሰማያት ይትቀደስ ሰማያት ይትቀደስ ትምጻእ መንግሥትከ ወይኩን ፈቃድከ በከመ በሰማይ ከማሁ በሰማይ ከማሁ ሲሳየነ ዘለለ ዕለትነ ሀበነ ዮም ዘለለ ዕለትነ ሀበነ ድግለነ አበሳነ ወጌጋየነ ለዘአበሰለነ ይታብአነ እግዚኦ ውስተ መንሱት አላ አድኅነነ ወባልሐነ እምኩሉ እኩይ መዚአከ ይእቲ መንግሥት ኃይል ወስብሐት ለዓለመ ዓለም ለከ ኃይል ክብር ወስብሐት ለከ ኃይል ክብር ወስብሐት ወዘስከላለከ አማኑኤል አምላክ የለከ ኃይል ክብር ወስብሐት አማኑኤል አምላክ የለከ ኃይል ክብር ወስብሐት ወዘስከላለከ ኢየሱስ ክርስቶስ ለከ ኃይል ክብር ወስብሐት ኢየሱስ ክርስቶስ ለከ ኃይል ክብር ወስብሐት ኃይልየ ወጸወንየ ውእቱ እግዚእ ኮንከኒ ረዳእየ እብል ባኮቴየ አቡነ ዘበሰማያት ይትቀደስ ስምከ ትምጻእ መንግሥትከ ወይኩን ፈቃድከ በከመ በሰማይ ከማሁ በምድር ሲሳየነ ዕለትነ ሀበነ ዘለለ ዕለትነ ሀበነ ዮም ድግለነ አበሳነ ወጌጋየነ ለዘአበሰለነ ኢታብአነ እግዚኦ ውስተ መንሱት አላ አድኅነነ ወባልሐነ እምኩሉ
ስመዚአከ ይእቲ መንግሥት ኃይል ወስብሐት ለዓለመ ዓለም ለከ ኃይል ክብር ወስብሐት አማኑኤል አምላኬ ለከ ኃይል ክብር ወስብሐት ወዘእስከ ኦ እግዚእ ኢየሱስ ክርስቶስ ለከ ኃይል ክብር ወስብሐት ኃይልየ መኮንከኒ ረዳእየ እብል ባኮትየ አቡነ ዘበሰማያት ይትቀደስ ስምከ ትምጻእ መንግሥትከ ወይኩን ፈቃድከ በከመ በሰማይ ከማሁ በምድር ሲሳየነ ዘለለ ዕለትነ ሀበነ ህድግ ለነ አበሳነ ወጌጋየነ መንነኒ ንህድግ በዛበሰለነ ኢታብአነ እግዚኦ ውስተ መንሱ አላ አድኅነነ ወባልሐነ ኩሉ እኩይ መዚአከ ይእቲ መንግሥት ኃይል ወስብሐት ለዓለመ ዓለም ለከ ኃይል ክብር ወስብሐት ወዘእስከ ለዓለም አማኑኤል አምላኬ ለከ ኃይል ክብር ወስብሐት ወዘእስከ ለዓለም ኢየሱስ ክርስቶስ ለከ ኃይል ክብር ወስብሐት ወዘእስከ ለዓለም ኃይልየ ወፀወንየ ውእቱ እግዚእየ መኮንከኒ ረዳእየ እብል ባኮትየ አቡነ ዘበሰማያት ይትቀደስ ስምከ ትምጻእ መንግሥትከ ወይኩን ፈቃድከ በከመ በሰማይ ከማሁ በምድር ሲሳየነ ዘለለ ዕለትነ ሀበነ ዮም ህድግ ለነ አበሳነ ወጌጋየነ
أنني نيدك لذا أبس لنا لذا أبس لنا أنك زيوستمس كتاب أنك جوستمس على دهننا على دهننا وبالهانا وبالهانا كله إكوي اسم زيعك يأتي منقست هايل وسبحات هايل وسبحات لعالم عالم يدلو كبر وسبحات وزسك العالم يدلو كبر وسبحات لسلوس يدلو كبر وسبحات وزسك لسلوس يدلو كبر وسبحات لما يوي يدلو كبر وسبحات وزسك العالم يوي يدلو كبر وسبحات لإزازو يدلو كبر وسبحات وزسك العالم يدلو كبر وسبحات لمنقستو يدلو كبر وسبحات وزسك العالم لمنقستو يدلو كبر وسبحات لسلطانو يدلو كبر وسبحات وزسك العالم يدلو كبر وسبحات لمكنانو يدلو كبر وسبحات لمكنانو يدلو كبر وسبحات لإيسوس يدلو كبر وسبحات لإيسوس يدلو كبر وسبحات لكريستوس يدلو كبر وسبحات لكريستوس يدلو كبر وسبحات لهمامو يدلو كبر وسبحات لهمامو يدلو كبر وسبحات وزسك العالم لأملاك يدلو كبر وسبحات أملاك يدلو كبر وسبحات لسلوس يدلو كبر وسبحات لسلوس يدلو كبر وسبحات لماهيوي يدلو كبر وسبحات لماهيوي يدلو كبر وسبحات وزسك العالم يدلو كبر وسبحات لإزازو يدلو كبر وسبحات وزسك العالم يدلو كبر وسبحات لمنقستو يدلو كبر وسبحات وزسك العالم يدلو كبر وسبحات سلطانو يدلو كبر وسبحات وزسك العالم لمكنانو يدلو كبر وسبحات لمكنانو يدلو كبر وسبحات لإيسوس يدلو كبر وسبحات لإيسوس يدلو كبر وسبحات لكريستوس يدلو كبر وسبحات لكريستوس يدلو كبر وسبحات لهمامو يدلو كبر وسبحات لهمامو يدلو لأملاك يدلو كبر وسبحات وزسك العالم يدلو كبر وسبحات يدلو كبر وسبحات وزسك العالم يدلو كبر وسبحات لمنقستو يدلو كبر وسبحات لمنقستو لسلطانو يدلو كبر وسبحات لمكنانو يدلو كبر وسبحات وزسك العالم يدلو كبر وسبحات يسوس يدلو كبر وسبحات لهمامو يدلو كبر وسبحات لك يدل وعين ولك يدل سبحات
ለከይደሉ አኮቴት ለዓለመ ዓለም ለከይደሉ ኃይል ወለከይደሉ ስብሐት ወለከይደሉ አኮቴት እግዚእ ኢየሱስ ክርስቶስ ለዓለመ ዓለም ለከይደሉ ኃይል ወለከይደሉ ስብሐት ወለከይደሉ አኮቴት እግዚእ ኢየሱስ ክርስቶስ ለዓለመ ዓለም በትረ ጽድቅ ወበትረ መንግሥትከ አፍቀርከ ጽድቀ ወአመፃ ብፁዕ ዘይልየቡ ላዕለ ነዳይ ወምስኪን በትረ ጽድቅ በትረ መንግሥትከ አፍቀርከ ጽድቀ ወአመፃ ጸላእከ ብፁዕ ዘይልየቡ ላዕለ ነዳይ ወምስኪን በትረ ጽድቅ በትረ መንግሥትከ አፍቀርከ ጽድቀ ወአመፃ ጸላእከ ብፁዕ ዘይልየቡ ላዕለ ነዳይ ወምስኪን በትረ ጽድቅ
ለሰሚዐ ወንጌል ቅዱስ ኦ እግዚእነ ወአምላክነ መሃረነ ወተሳለነ ወረስየነ ድልዋነ ለሰሚዐ ወንጌል ቅዱስ ማቴዎስ ቃለ ወልደ እግዚአብሔር ስብሐት ለከ ክርስቶስ እግዚእ ወአምላክየ ኩሎ ጊዜ መሐረና ኩሉ ጊዜ ድማ ቅረበለልና يقرب حالي محارم مخان كافلتنا أنا بيت كامسينا زلنا مو كم تم يقرأ زبل كلهم قرب لنا تزنبب قال كادمنا أنا إمخم قال كامبرنا صومنا صلاتنا سجدنا كل دما تقبل لنا برهانة سأخذ ما برهانة سلامة بصحنا دحنا جمير كاب دحنا فسمنا بسماياتنا بربنا شمكاي قدس من خاطا قد قمت بسمايكم دما مدري يخون نان بدلنا بدلهم كم حدقنا لهم بدلنا بسنا نحدقلنا فتنا يتأتونا من قستن حيلن كبرن زلال آمين أوزت يا مريم بنا قدوس قبريل ملا سلامتا سلام لك اللهو حدنا خير دنقليخي بسقاقون دنقليخي عدجان يرقبات قيتا سراوي سلام لك اللهو نسغي كابان السبر اختيغي فرقر سوم برغيو او ملتا سقا يامير مساقيو او فستي دسي بالكي حجاتنا اكسر يلنا نفتو ودخي يسوس كرسوس من تانا محرد لمن لنا امين وانجيل منقس منقسو صدقو زعوفين اوفيكوك መንግሥተ አምላክ ቀሪባ ለአሞተ ንስሑ አውሎጀ ችሪየስ ኦጎይታ ካወንጌል ማቴዎስ ወደ መዝሙርን ሐዋርያን ዝንገል ቃል ባረኽ ንኽብረ መንግሥቱን ዘለዓለም ዓለም ክብርን ምስጋናን ንዑ ይኹን ወንጌል ማቴዎስ ምዕራፍ 14 ካብ ቁፅሪ 14 ክሳብ 46 መገሻ ደለየ ሰብ እሞ ንገላውኡ ፀዊዑ ገንዘቡ ዝሃቦም እዩ ንነፍሲ ወከፍ ከከም ዓቕሞም ንሓደ 5 መክሊት ንሓደ ካልኣይ ክልተ ነቲ ሳልሳይ ድማ ሓደ ሂብዎም ገሸ እቲ 5 መክሊት ዝወሰደ ብኣበኣ ኸይዱ ብኡ ነገደ 5 ካልእ መክሊት ድማ ወሰኸ እቲ በዓል ክልተ ከዓ ከምኡ ክልተ ካልእ ረብሐ እቲ ሓደ ዝወሰደ ግና ኸይዱ ምድሪ ኩዒቱ ወርቂ ጎይታኡ ሓብአ ድሕሪ ብዙሕ ዘመን እቲ ጎይታ እቶም ባሮት መፀ ምሳታቶም እውን ተፃባፀበ እቲ 5 መክሊት ዝወሰደ ካልእ 5 መክሊት ኣምፀ ጎይታ 5 መክሊት ሂብካኒ እነሆ ካልእ 5 መክሊት ረባሕኹ እናበለ ቀረበ እቲ ጎይታኡ ሕራያት ተሓያዋይ እሙን ባርያ ብሒደት ተኣሚንካ ኢኻ እሞ ኣብ ብዙሕ ክሸመካ እየ ናብ ሓጎስ ጎይታኻ ኣቶ በሎ እቲ 2 መክሊት ዝወሰደ ድማ ቀሪቡ ጎይታኡ 2 መክሊት ጎይታኡ እቲ 2 መክሊት ዝወሰደ ድማ ቀሪቡ ጎይታ 2 መክሊት ሃብካኒ እነሆ 2 ካልእ መክሊት ረባሕኩ በለ ጎይታኡ ከዓ ሕራያት ተሓያዋይ እሙን ባርያ ብሒደት ተኣሚንካ ኢኻ እሞ ኣብ ብዙሕ ክሸመካ እየ ናብ ሓጎስ ጎይታኻ ኣቶ እቲ ሓደ መክሊት ዝወሰደ ድማ ቀሪቡ ጎይታይ ዘይዘረኣኻዮ ተዓፅድ ዘይበተንካዮ ትእክብ ጽኑዕ ሰብኣይ ምዃንካ ፈሊጠሞ ፈሪሕ ኸድኩ
نتمكليت كام مدر حباقو إنه جنزب كابلو تقوي تأوجنا عملي سبلو أتاخو فأك كاي باريا زي زرع أخو خمس عصد زي بتنكو خمس إكب فليت كألخا بعرسنا تجنزبي نسرفت خطبة متجبع كانرو أنا خامس أمس ولدو موسد كوا دقيم إتي مكليت عقدفوا ومن يتعسرت مكليت زلوا هابوا نزلوا زبلة كل وهابوا إيو يوسخون نتزاي باللجنات هذا لا تقوى يقدفوا دعا نزايتك أمباريا جنا أبناء وسأس الماد دربيوا أو بخيات محرك أماسنا نخون إيو جنا خود سب بخبرو مسمات أكل لما لأختون مسؤوشعو أبزفان كبري قمت كلهم أحزاب دما أبقر مئي أكبو نسو خاء وعسانا باقي عكاب أطال كم زفلاليا كابنا إن حدهم يفلاليهم نتنا باقي عبي مانو نتنا طالب صقامو يقمن شعو تنقوس عبي مانو نزلو يبلوم أتومنا أبي بروخات نعو تخم مسرات علم تدالو لكم من قصو رسو تأمي نبركم مبلعكم مني سأمي أستخم مني قشة تقبلكم مني عريق أخدينكم مني حميم أغسحكم مني تأثير مسحكم مني شعوتهم صادق أني ملسلو ويتاي معاست أمي خاري إناك كم مبلعناك ويس أمي خاستناك معاسك قشة كاري إناك كم متقبلناك ويعريق غدناك معاسك حميم كاري إناك ويتأثير كابس إحنا كايبلو وتنقص كا إتي خابزهم نعشتو أحواتين حدا زقبركم له نعايكم زقبركم لي بحق لكم علقو إلي ملسلم يحرزي أبصقامون زلوا يبلم أتمرقمات كباير حقو نابتن سيطان ملاقتن تدالوا نايزل ألم حوي أمي نوركم ما يبلعكم منن سأمي آيستكم منن كشي تقبلكم منن حريقي كدنكم منن حميمات عسيرة بسحكم منن شعون الساتهم قويتاي معاست أمي خاري إناكا ويت أمي إخا ويقشكا وي عريقكا وي حميمكا وي تأثيركا زي قلقلنا كايلو مرسلو شعو تنقوس كابزوم نعيشتون حدوكا زي قبركم له نعايكم زي قبركم لي بحق لكم على إلي ملسلم زياتهم نام نايزل العالم سقاي صادق أنجنا نام نايزل العالم يوت خدو يوم يسوس إذا جارز كل مسودة دك مزامرت دحرقت مع التفاسير كهم زخون تفلت إخم نود سبد ما كسك على حليفهم كبو يوم بلام سماين مدرن كحل فيو على جناي كحلفني بلا كرسد دك مزامرتو نعمن على قدس وانجيل دحر وانجيل أول ذاتي مثالي أملاك عويز عن بران قصص سبات يتنجر بأنت بيسيزا فقد نجده وهبا وعيو لعبرته هم استمك ليت هزوها ولك أدامي وكل يتمك ليت لك الأو هذا لسالسو يا إمرتيا هم هبلك أنا كائنات إلا سرعات وإلا سرعات إلا توقفوا هبطاته اسمه زي حور بسمرة مكالي زنس أميت كآباتو لتو بزيت حكي وزي جبر بكمة إزازك أن نامك ليت ذات وفيا تتنسى منه وتتوهب لزي ربه ولو وتسا قبرها كاية وصاف أو وستسأل يودي يوا بأنت ذات ركبك ونها كاي وي قبر مقبار السناي بكما يدلو نهنا نيلا نقبر سناته وناس مرو لأملاك بمقباراتين ترفات وناي كتو لسأقاوي بأنت بزهاب تاته كرسوس مدهانين مسا وهماماته آدهانن من تصنع عذاب يتكرسيان زيان من تقولن بسم قدسان أبوتاتنا تسمع أبيات كرسيانن من تقداماتنا وشت أن زنبر عرقوتن من تحلوا من العالم من إجابير كاب كل غفوك حلوا من نعنا ونحتياتنا كحد قلنا صليو من تتم أبزابوت هذه أزلو بكل حمام سكام نفسن زحمم بوتاتنا نديتاتنا نحواتنا نحتنا من تتم بكل بوت أزلو حماماتن إجابير نعنا نعتاتمن سناي نجر قبرلنا بهوتن بتعنا كحلونا حتياتنا كحد قلنا صليو تسهل بدام بحرب بايرب بافلاقاتم بقلياتم بكل خالق مقدون زقو عزو أبوتاتنا نديتاتنا نحواتنا نحتنا زيابير بقون مقدهم مرحوم بحقوسم في سان الناب عدم كأتومن نعنا ونحتياتنا كحد قلنا صليو تسهل فرقرون فرعوا من وينتاتن من تتب كل عالم زلو فرز فرق صواتن زيابير كبار خون كوب زخم زي قلت فئات كفريون نعنا ونحتياتنا كحد قلنا صليو تسهل أملاخنا محرتن فقرن كبرنا نلب جزاتن ديانن كل ساعة سناي نجر كرحرة حلنا نعنا ونحتياتنا كحد قلنا صليو زيابير مرح قرن مسافنتن مكاننتن سراويتن زيابير بسلام حليكم برامن بيت كريستيان
ሰናይ ነገር ክሕስቦም ንዓናውን ሓጢያትና ክሓድገልና ጸልዩ እግዚኦ ዘሳንታ ሃይማኖት ዝዓረፉ ቦታትና ነዴታትና ንኣሕዋትና ንሓትናን ካብቶም ቀዳሞት ኣቦታትና ሊቃነ ጳጳሳት ኤጲስቆጶሳት ቀሳውስትን ዲያቆናትን መነኮሳትን ኣሕዋትና ህዝባውያንን ካብ ማሕበር ክርስቲያን ዝዓረፉ ኩሎም እግዚአብሔር ነፍሶም ክዕርፍን ክምሕሮምን ንዓናውን ሓጢያትና ክሓድገልና ጸልዩ እግዚኦ ተሓደሳ ምንቲ ክርስትና ህዝብና እግዚአብሔር ክባርኾምን ክሳዕ መወዳሳ ስንፋስ ብቐኖት ሃይማኖት ከጽንዖምን ንዓናውን ሓጢያትና ክሓድገልና ጸልዩ እግዚኦ ሰላም ሓንቲ ቅድስቲ ብጉባኤ ሃዋርያት ዝቆመት ቤተ ክርስቲያን ምንቲ ምድሓን ህዝብን ምንቲ ሓለዋ ኩሉ ቦታ ንዓናውን ሓጢያትና ክሓድገልና ጸልዩ እግዚኦ ምንቲ ህይወቱ ንቅዱስ ኣቦና አንጦኒዮስ ክዕርፈልና ምንቲ ህይወቱን ንብረቱን ንብፁዕ ጳጳስና በመቃርዮስ ብህይወት ሓልዩ ንነዊሕ ዘመን ኣብ መንበር ስብከቶም ከጽንዖምን ንዓናውን ሓጢያትና ክሓድገልና ጸልዩ እግዚኦ ቁኑዕነት ዘለዎም ማሕበር ህዝበ ክርስቲያንን እግዚአብሔር ክሕልዎምን ብሰላም ከፈጽሞምን ንዓናውን ሓጢያትና ክሓድገልና ጸልዩ እግዚኦ ካብ ሰብን ካብ እንስሳን ናብ ቅዱስ ቤተ ክርስቲያን መባእ ዘቕርቡ እግዚአብሔር ክባርኾምን ከጽንዖምን ክረድኦምን ንዓናውን ሓጢያትና ክሓድገልና ጸልዩ እግዚኦ ቤተ ክርስቲያን ሰናይ ነገር ዝሓስቡ ሰባንትን ምንትቶም ኣብ ኩሉ ቦታ ንቁኑዕ ነገር ዝደኽሙን ቁኑዕ ሃይማኖት ዘለዎምን እግዚአብሔር ክባርኾምን ዓስቦም ክህቦምን ምሕረቱ ብኣቶም ክገብርን ንዓናውን ሓጢያትና ክሓድገልና ጸልዩ ቁርባንን ዕጣንን ዘይትን ዝንበቡ መጽሓፍትን ኣቑሑ ቤተ መቕደስን ዝህቡ እግዚአብሔር ኣብ ዝሓሸ ኣብ ኢየሩሳሌም ሰማያዊት ዓስቦም ክኽፍሎም ንዓናውን ሓጢያትና ክሓድገልና ጸልዩ ዓበይቲ ኣቦታትና ሊቃውንቲ ቤተ ክርስቲያንን ዘኩርና ዝበሉና ክንዝክሮም ዝኣዘዙና ንነፍሲ ወከፍ በብስሞም እግዚአብሔር ክባርኾምን ኣብ ቅድሚ ገዛእትን መኳንንትን ሰበስልጣንን ፍቅሪ ክህቦምን ንዓናውን ሓጢያትና ክሓድገልና ጸልዩ እግዚኦ መበለታትን ዘኽታማትን ጭኑቃትን ስኡናት ሰባትን ዘርኢ ዘርኡ ሓረስቶትን ሸጡን ዝዕድጉን ኣብ ኩሉ ቦታ ዘለው ሽጉራት ሰባትን እግዚአብሔር ክምሕሮምን ይቕረ ክብለሎምን ንዓናውን ሓጢያትና ክሓድገልና ጸልዩ እግዚኦ ኣብ ቤት ማእሰር ተሰቃዩን ዝጭነቑን ዓዶም ሓዲጎም ተሰዱን ኣብ ምርኮ ዘለዎም ብማእሰር ሰይጣን ተኣስሩን እግዚአብሔር ካብ ኩሉ ክፉእ ከድሕኖምን ክምሕሮምን ንዓናውን ሓጢያትና ክሓድገልና ጸልዩ ነፍሶም ምሕረት ምንቲ ክረኽቡ እዛ ቅዱስ ቤተ ክርስቲያን እዚኣ ዝተኣከቡ ሰባት ቀልጢፎም ምሕረት እግዚአብሔር ኣምላኽና ክረኽቡ ንዓናውን ሓጢያትና ክሓድገልና ጸልዩ ኩሎም ዘኩርና ዝበሉና ኣብ ጸሎትና ክንዝክሮም ዝኣዘዙና እግዚአብሔር ብሰናይ ነገር ክዝክሮምን ክምሕሮምን ሓጢያትና ይቕረ ክብለልና ጸልዩ እግዚአብሔር ከፈጽመና ፈተና ጸላእ ከርሕቐልና ነፍሳትና ከድሕንን ምሕረት ክህበናን ሓጢያትና ክሰርየልናን ጸልዩ እግዚአብሔር ክረሕረኸልናን ክምሕረናን ጸሎትናን ልመናናን ክቕበል ነዛ ፋሲካ እዚ ኣብ ሰላም ከፈጽመናን ፍጹም ሓጎስን ፍስሓን ብርሃን ትንሳኤ ከርእየና ንዓናውን ሓጢያትና ክሓድገልና ጸልዩ እግዚአብሔር ንትኽረረኸልናን ክምሕረናን ጸሎትናን ልመናናን ክቕበል ነዛ ፋሲካ እዚ ኣብ ሰላም ከፈጽመናን ብፍጹም ሓጎስን ፍስሓን ብርሃን ትንሳኤ ከርእየና ንዓናውን ሓጢያትና ክሓድገልና ጸልዩ እግዚአብሔር ክረሕረኸልናን ክምሕረናን ጸሎትናን ልመናናን ክቕበል ነዛ ፋሲካ ኣብዚ ኣብ ሰላም ከፈጽመና ብፍጹም ሓጎስን ፍስሓን ብርሃን ትንሳኤ ከርእየና ንዓናውን ሓጢያትና ክሓድገልና ጸልዩ አምላክነ ዘመጻወ ንሰብሖ ወናልዕዝዎ ንሩረ እስመ ውእቱ ገብረ መድኃኒነ Kriya
ላይሶን ኖዲናይ ክሪያላይሶን እብኖዲናይ ክሪያላይሶን ክሪያላይሶን ታኦስናይ ክሪያላይሶን ታኦስናይ ክሪያላይሶን ክሪያላይሶን ማስያስናይ ክሪያላይሶን ማስያስናይ ክሪያላይሶን ክሪያላይሶን ክርስቶስናይ ክሪያላይሶን ኢየሱስናይ ክሪያላይሶን ክሪያላይሶን ክርስቶስናይ ክሪያላይሶን ክርስቶስናይ ክሪያላይሶን ክሪያላይሶን አማኑኤልናይ ክሪያላይሶን አማኑኤልናይ ክሪያላይሶን ክሪያላይሶን ትስቡጣናይ ክሪያላይሶን ትስውጣናይ ክሪያላይሶን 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 እብኖዲናይ ክሪያላይሶን ክሪያላይሶን እብኖዲናይ ክሪያላይሶን ታኦስናይ ክሪያላይሶን ክሪያላይሶን ታኦስናይ ክሪያላይሶን ማስያስናይ ክሪያላይሶን ክሪያላይሶን ማስያስናይ ክሪያላይሶን ኢየሱስናይ ክሪያላይሶን ክሪያላይሶን ኢየሱስናይ ክሪያላይሶን ክርስቶስናይ ክሪያላይሶን ክሪያላይሶን ክርስቶስናይ ክሪያላይሶን አማኑኤልናይ ክሪያላይሶን ክሪያላይሶን አማኑኤልናይ ክሪያላይሶን ትስውጣናይ ክሪያላይሶን ክሪያላይሶን ትስውጣናይ ክሪያላይሶን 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 እንሞዲናይ ክሪያላይሶን ታኦስናይ ክሪያላይሶን ክሪያላይሶን ማስያስናይ ክሪያላይሶን ኢየሱስናይ ክሪያላይሶን ክሪያላይሶን ክርስቶስናይ ክሪያላይሶን አማኑኤልናይ ክሪያላይሶን ክሪያላይሶን ትስውጣናይ ክሪያላይሶን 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 ክሪያላይሶን
Krialaison, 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 ሰላም ለኪ ምልዕተ ጸጋ ምልዕተ ክብር ወብልን በለንትጋ አምላከ ሰማያዊ ዘወለድኪ በሥጋ ሰላም ለኪ ታቦተ ሕግ አንቀጽ በድንግልና ቅዱስን ካቢያቸ ጠበዋ አባይ ሮግ ዘያዓውድዎ ዘወንጌል አፍላግ ሰላም ለኪ እግዝእትየ እሙ ለፀሐይ ዳግሚት ሰማይ መዝገበ ሰር ወዘወይን ቀላይ ብቺ ወወልድቺ ብእል ነዳይ ሰላም ለኪ ሐመረ ብል ሙዳየ እፍረት ብረሌ ጽድል ምዕራፈ ተድላች በብሔር ጥሉል መልክዓ ገጽች በአርያም ስኡል ሰላም ለኪ እመ ብርሃን ዘወለድኪ ለነ ቡልያ አዝማን ለኪ ወለወልድኪ ገን ልሳን ሰላም ለኪ ሰላማዊ ዘበድንግልና ህትምት ወበቅድስና ስርግብት ንህብ ዘአሰኒ ዘስነ እጸት ሰላም ለኪ ታቦተ ሙሴ እመመንስኪ ዘይተአምር ብእሴ ወሐወልተ ስምዕ ዘነብይ አውስየ ለኪ ወለወልድኪ ደል ውዳሴ ሀጥለከ መሐረነ ሰላመከ መምህረትትና ክርስቶስ ወልደ አምላክ ወሰብ ጌፍና ሰርክ በአውደ መብልዕ ዘረፈቀ ምስለ አርዳእ ስብሃት ሥጋከ ቅዱስ ለወጢነ ሐዲስ ሥርዓት እንተወሃብኮሙ ለሐዋርያት ድኅረ በሉ ፍስሐ ኦሪት ስብሃት ምስጢርከ ይንስኡ ሀበ ሐዋርያት ተሃብሩ እንተ ወሃብኮሙ እምድኅረ ተደሩ ተስካረከ ከመ ይግበሩ ስብሃት በእንተ ይሁዳ ዘይቤ ያገብአኒ አሐዱ ተስእሎተ ዝንቱ ነገር ለእለ ፈቀዱ ዛርአይከ ርደተ እዱ ስብሃት ለውእቱ ብእሲ እንተ አፍቀረ እበደ እምሃየሶ ሰበይተ ወልደ ያግብእከ ጊዜ ፈቀደ ስብሃት በዛቲ ሰዓት አይዳወ ክልኤ ጻድቃን እንተ ተገነዝከ በአምሳለ በድን ኢየሱስ መንሥኤ ሙታን ስብሃት ዘንተ ኩሎ በእንተ ፍቅረ ሰብ ዘኮንከ ለሕማም ወሞት እስከ በጻይከ
يزيني توكف نقها وسرك سبحاتات زنا يقرب لك سبحات لك أنت كله بنت فكر سب زكونك لمهمام وموت اسكبر